ሰላም፣ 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 ሰላም ትኣትዉ ዘለኹም ብምልእኹም። ሰላም፣ ሸር ግበርዎ ናብ ኩሉ ንኽበጽሕ ክቡራት ኣሕዋት። ከመይ ኣለኺ ኮኾብ ኣዒንተይ፣ ነዊሕ ግዜ ኮይኑ ዳጥቢኺ፣ ሕቦ ተረቢጥና ብዘይ ብኣኺ። ታታታራም ዳም ዳራራም ዳም ዳም። እስከ እዚ እንታይ እዮም ዝብል ዘሎ እዚ? ሸር እስከ በሎ፣ ሸር በሎ። ዋላ ሓደ ሸር ይርኢ ኣለኹን። ሸርስ እንታይ ከብለኩም እዩ? ኣብ ኣለኹም ኢድኩም ውስጥ ተበልኩም እንታይ ትኾኑ? እቶም ደንቢያውያን ሸር ኣይትበሉ። ዓበቕ ከይለግቦቲ ናተይ ክሳይ፣ ሸር ኣይትበሉለይ። ንስኻትኩም ሸር ክትብሉ ይደልየኩም እየ ኣነ። ኦኬ፣ ሎማዓንቲ፣ ሓንቲ ንእሽቶ ኣገዳሲ ቶፒክ ኣላትና። እዛ ሕቖኣ ለኹሳስ ኣደ ኢታይ፣ ጸረርታኣ ዝወደአት ሄለን ገለ ትበሃል፣ ከም ተቃዋሚት ተመሲላ ካብ ኤርትራ ወፂኣ ኣብ ትግራይ ከይዳ፣ ድሕሪ ትግራይ ከይዳ ኣብ ኣዲስ ኣበባ ዝገበረቶ ኩሉ ምስጢራታ ክነቃልዖ ኢና ማለት እዩ። ብዓብዪ ሎማዓንቲ ጋሻና ኣዱ ብሌን እያ። ኣዱ ብሌን ጽቡቅ ጌራ ስለ ትፈልጣ ማለት እዩ። ኣነ ኸዓ በቲ ኣነ ዝፈልጦ ኸዓ ኣለኒ፣ ኣነ ኸዓ ክዛረብ እየ ማለት እዩ። ብዓብዩ እዛ ሰብ እዚኣ፣ ካብ ኤርትራ ከላ እንታይ እያ ነይራ? ብድሕሪኡ ከመይ ገይራ እያ ንትግራይ ወፂኣ? ኣብ ትግራይ፣ ኣብቲ ካምፕ ምስ ኣተወት ከመይ ገይራ ቀልጢፋ ንኣዲስ ኣበባ ትራንስፈር ገይራ ወይ ከዓ ሓሊፋ? ኣብ ኣዲስ ኣበባ ከ ስጋብ ዝለዓለ ኤምባስን እቶም ናይ ህግደፍን ከመይ ገይራ ትረኽቦም ነይራ? ብዙሕ ምስጢራት ስለ ዘሎ ንዕኡ ክነቃልዖ ኢና። ምኽንያቱ እዛ ሰብ እዚኣ ተሓቢኣ ነዊሕ እዋናት ብሽም ደንበ ተቃውሞ ትሽቅጥ ጸንሐትን ባዶ ሰለስተ ናይ ህግደፍ ኮይና ትሰርሕ ዝነበረትን ዘላን እዩ። እቲ ዝገርመኒ እቶም ከምኣ፣ ኣብ ኣዲስ ኣበባ ከለዋ ዋላ ገንዘብ እንዳሰደዱ፣ ይሕውሉላ ነይሮም ገንዘብ። ዋላስ ጋብ ካናዳ ብዝኣተወትሉ፣ ዋላስ ጋብ ሕጂ ሓገዝ እዮም ዝገብሩላ። ንዓ ከም ሓንቲ ተቓላሲት ወይ ከዓ በቃ ኮራኹር፣ ኩርኩር ገይሮም ማለት እዩ። ሕጂ ሙሉእ መዓልቲ፣ ጽላኣት ናታ ናይ ሓደ ዓሌት ወይ ከዓ ኣውራጃ ይጸገማ። ብዓብዪ ግን፣ ሕልፍቲ ኤርትራዊት እያ ትመስል። እሳ ናይ ብሓቂ ኤርትራዊት ድያ? ክንሪኦ ኢና ማለት እዩ። ሎማዓንቲ፣ ምስ ኣዱ ብሌንን ምስ ጆን ብላክን ኢኹም ዘለኹም። ቶክ ቶሮግ መደብ እያ። ስለዚ፣ ስጋብ ናብ መደበይ ዝኸይድ እስከ ቁሩብተይ፣ ናብ ህግደፋውያን ክንምለስ። ናብቶም ህግደፋውያን ወይ ከዓ ኣነ ኩሉ ግዜ ኤርትራዊት ኣደሲ፣ ከም ድሙ ንወዳ ሓኒቓ ባዕላ እያ ትበልዕ ኢለኩም። ኣደይ ትጻረፍ፣ ነደ ከምዚ ትግበራ፣ ገለገለ ኢኹም ትብሉ። ኖ፣ ኣዴታትኩም ደቂ 80 90 ኣትየን ክንዲ ንጸሎት ዝገብራ፣ ንጠፍእ ዘሎ ውላድ ጸሎት ገይረን ናብ፣ ማለትሲ ክንዲ ሰላም ዝደልያ ደቂ 89፣ 80 ዝኣተዋ፣ ኣብ ዕድሜን ማለት እዩ፣ ከምዚ ዓይነት ብድዐ ዘለዎ ዘረባታት እንዳተዛረባ ከዳ ከላ ሃየንታ እዩ፣ ሸም እዩ። ስለዚ ንስኻትኩም፣ ንዓይ ትምልሱለይ፣ ነዴታትኩም መኸሩ። ነዴታትኩም መጀመርያ እዚ ስጋብ ሕጂ፣ ሞይቱ ኣሎ ይብለና ኣሎ። ስጋብ ሕጂ ሞይቱ ዝብለና ዘሎ። ራእይዎ። ኣብ ዝተፈላለየ ገዛ ከይዶ፣ እንታይ ሽሙ ከይብፅሐ መይቱ ደብረፅዮን ምስ መተ፣ ደብረፅዮን ምስ መተ ሕጂ እንታይ ክብል? ሕጂ ኸ እንታይ ክብል? ሕጂ ኸ እንታይ ይብልና ኣለዎ መሲልኩም? ሓደ ሄኖክ ለባት ዝበሃል ኣሎ ኣብ ትግራዋይ እዩ። በዚ ኸዓ በዓል ማርያም ጋባ ወይ ከዓ እዚ ሃይኮታ ዝበሃል፣ ኖ፣ ኖ፣ እዚ፣ ያ፣ ካብ በዓል ዳሴ፣ ካብ በዓል ባድመ እዩ ዓብዩ እቲ ወዲ፣ ብትግራይ ገይሩ ምስ መፀ ማለት እዩ። ኣብዚ ናይ ህግደፍ ኮይኑ ብዙሕ ኣብ ስዊዝ ድዩ ዋላ ኣብ ስዊዘርላንድ እዩ ዘሎ፣ ኣደኖ ኣበይ ከም ዘሎ እቲ ቦትኡ። ሕጂ እንታይ እዩ ዝብል? ብዛዕባ ደብረፅዮን ወይ ከዓ ምስ ህወሓት እንታይ ርክብ ከም ዝነበሮ፣ ደብረፅዮን ከዓ ስጋብ ሕጂ ብህይወት ከም ዘየለ እዩ ዝገልፀና ዘሎ። እስከ ንስማዓዮ። ኣጆኹም ኣብ ጎንኹም ኣለና። ደብረፅዮን ከም ደሎ ጌርና ክነቕርቦ ኢና። ከም ደሎ ጌርና ክንዛረብ ኢና። ንዓ ቮይስ ኦፍ ኣሜሪካ ተዛረብ፣ ቢቢሲ ትግራይ ንዓ ተዛረብ፣ ትግራዋይ ሚድያ ንዓ ተዛረብ፣ ኣዮኻ እንቋዕ ሓጎሰካ ብል። ንሕና ኸዓ ሕጂ ኣፅዋር ክነዕጥቐኩም ኢና፣ ኣብ ጎንኹም ኣለና። እዛ ዝሓሰብናያ ኣብ ልዕሊ ትግራይ፣ ኣብ ልዕሊ ኤርትራ ዘላ ክትፍፀም እኒአዋ። ለጥፋእና ኣጥፊእና፣ ነስመራ ክንምርሽ ኣለና። እመኑኒ እየ ዝብለኩም። ኣሊኹም ንኤሪትራ ዝትንክፋ ከምዛ ኣቦና ወልደኣብ ወልደማርያም ነዛ ዘውዲ እዚኣ ዝተንከፋ ወይሉ ዝበለ፣ ኣብዛ ሰዓት እዚኣ ጎብለል ናይ ጎባልል ብማዕበል ሱናሚ እንተዘይኮይና ብሓያላን ምዕራባውያን ኤሪትራ ኣጥፊኤ ዓወት ክረክብ እየ ዝብል ሓላፊ እንተሎ፣ ኣብታ ናይ ሮሎጂ ዶክተር ከይዱ ይመርመር ወይ ከዓ ከይዳ ትመርመር። ኦኬ። ኣብታ ናይ ካልኣይቲ ናይ ደብረፅዮን ዝዛረበና ዘለኻ ንስማዕ። ደብረፅዮን ግን ህይወት ኣይረኽብን እዩ። ኣፉ ክዛረብ እዩ፣ ድምፂ ናቱ ክዛረብ እዩ። ህይወት ናይ ደብረፅዮን ግን የለን። ራእይዎ። በዚ ኣይትጨነቁ፣ በዚ ኣይትዳሃለሉ። ደብረፅዮን ይሃሉ ኣይሃሉ ከዓ ዝመፅእ ለውጢ የለን። ግን ደብረፅዮን የለን። እዚ ኤዲት ንትግራወይቲ ኣደ ጥራይ ትቕይር። ነታ ኤርትራዊት ኣደ ነብሪ ኣናብር ትወልድ ግን ኣይታለልን። እዚ ዝስራሕ ዘሎ ግን ተጋሩ ዝሰርሕዎ ዘሎ ከይመስለኩም። ምዕራባውያን እዮም ዝሰርሕዎ ዘለዉ እምበር ትግራወይቲ ኣደ ከምዚ ዓይነት ኣይቲ ብጀካ ቴሌፎን ምውላዕ፣ ቴሌቪዥን ምውላዕ ምጥፋእ ኣይቲ ናይ ተጋሩ ኣነ ከም ተመኩሮይ፣ ስምዑ። ከም ስርሐይ ክሳብ ኣነ ኣራት ኪሎ ምስ መንግስቲ ኢትዮጵያ ይፋለጥ እየ። ሽፍ። ምስ ሳሞራ ፋለጥ እየ፣ ምስ ፀሃየ ፋለጥ እየ፣ ምስ ስብሓት ነጋ ፋለጥ እየ፣ ምስ ሰይቲ መለስ ፋለጥ እየ፣ ምስቶም ኣብኡ ዘሎ ኣሳሰይቲ ፋለጥ እየ። ሕጂ ኣይኮንኩን ዝብለኩም ዘለኹ። ኣነ በዓል ዕለተ ልደተይ የብዕል ኣለኹ ክብለኩም ከለኹ ኣብ መንጎይን ኣብ መንጎኦም ዝነበረ ርብርብ ነይሩ። ኣብ መጨረሻ ብሓይሊ ዘይኮነ ብሓይሊ ፈጣሪ ግን ኣነ ተዓዊተ ወፂአ። Thank you። ሕጂ ራእይዎ። እንታይ ይብለኩም ኣለኹ? እዚ ሄኖክ እዩ ዝበሃል። ካብ ቀደም ኣነ ቅድሚ ዓመት፣ ቅድሚ ዓመትን ገለን 2 ዓመት ትኸውን ትግራዋይ ምዃኑ ኣረጋጊፀ ህይወት ታሪኹ ነጊረ፣ ሰባት ንዓይ ኣይኣመኑንን። ሕጂ እንታይ እዩ ዝብለና ዘሎ? መጀመርያ እዚ ኤርትራዊ ኣይኮነን። ብባድመ ገይሩ ኣብ ከባቢ በዓል ጋሽ ባርካ ዝዓበየ እዩ። ትግራዋይ በቡኡን በዲኡን ኣልዕል ኣቢሉ ኣነ ወዲ ሰራየ ዶ ገለ ገለ ዝብል፣ እቶም ደቂ ሰራየ፣ እቶም ጋሽ ባርካ ዝዓበዩ ብምልኦም ኤርትራውያን ድዮም ክኾኑ ዝደልዩ? ድሓር ናብ ሰራየ እዮም ዝፅግዑ፣ ናብ ካልእ ኣይፅግዑን እዮም፣ ወይ ከዓ ደንቢያ እዮም ክኾኑ ዝደልዩ፣ ከምዞም ዓንሰባውያን ማለት እዩ። ኣብ መጨረሻ እንታይ እዩ ዝብል? ምስ ተጋሩ ጥቡቕ ዝኾነ ዝምድና፣ ምስቶም ሓለፍቲ ዝምድና ነይሩኒ፣ ብገለ ስለ ዘይተሰማማዕኹ ምስኣቶም ተፋቲሐ። መጀመርያ እዚ ወዲ እዚ ኤርትራዊ ኣይኮነን፣ ትግራዋይ ምዃኑ ኣነ ፈልጥ እየ። ኣቦኡ ትግራዋይ፣ ኣዲኡ ትግራወይቲ። ብባድመ ገይሩ፣ ካብ በዓል ባድመ ገይሩ፣ ኣብ 80ታት ንኤርትራ ኣትዮም። እዚ ካብ መጨረሻ እዚ ሕልኩስ ትሪእዎ ዘለኹም፣ ኣደና ሃገራዊ ኣገልግሎት ተፂኡ ኣይወፀን፣ ኣደኖ ብተሰነይ ገይሩ፣ ብኣ ገይሩ ንሱዳን ገይሩ ሃዲሙ ዝወፀ እዩ ማለት እዩ። ሕጂ እዚ እዩ፣ እዚ ሄኖክ ገለገለ ኢሉ ዝኣቱ እዩ። ሕጂ ካብ ስር መሰረቱ ነቶም ኣብ ምስ ህግደፍ ዘለዉ ሰባት ድሕሪ ባይቶም እንተርኢናዮም እንታይ ዓይነት ሰባት እዮም? ነዚ ክነፅንዕ ክንክእል ኣለና። እዞም ሕጂ ሕሉፋት ኤርትራውያን ዝኾኑ፣ ከም በዓል ኣባ ጃማ ማለት እዩ። ትማሊ ኤርትራ ብህይወት ክትሓቶም ከላ እንታይ ገይሮም? ሎሚ ሕሉፋት ኤርትራውያን ኮይኖም ነዛ ኤርትራ ተሓለቕቲ ወይ ከዓ ተጣበቕቲ ኮይኖም ዝቐርቡ ዘለዉ ሕሉፋት ኤርትራውያን ኮይኖም ግን፣ እቲ ድሕሪ ባይታ ናቶም ስለ ዘሰሓጎም ወይ ስለ ዘሰቓዮም ስለ ዘባሳጭዎም ደቂሶም ስለ ዘይሓድሩ፣ ሕጂ ሕሉፋት ኤርትራውያን እንተኾይኖም፣ እዚ እኮ ኤርትራዊ እዩ፣ እዚ እኮ ንኤርትራ ክከላኸለላ እዩ ገለ ተባሂሉ ሽም ክረኽቡ ስለ ዝደልዩ ተዘይኮይኖም፣ ልክዕ ንኤርትራ ሓልዮም ወይ ንህዝቢ ኤርትራ ስለ ዝሓለዩ ኣይኮኑን። ነዚ ሕጂ ክርዳእኩም ክኽእል ኣለዎ። ስለዚ እንታይ እየ ዝብል ዘለኹ ኣነ ካብ ስር መሰረቱ፣ ናብታ ዓባይ ሰበይቲ እስከ ንኸይድ። ናብታ ዓባይ ሰበይቲ ንኸይድ። ናብታ ዓባይ ሰበይቲ ንኸይድ እሞ መጀመርያ ስእላ ከርእየኩም እየ። ምስዚ ጎመቹ ተሳኢላቶ ዘላ ህግደፋዊ፣ ማለት እዚ ሰብኣይ እዚ ምስኪናይ ውላድ የብላን። ጓል 80 ገለን ዓመት ኣትያ ውላድ የብላን። እዚ ተመርዒዋ ዘሎ መጨረሻ ኣብ እርጋና እዚ ተመርዒዋ ኣሎ። እዚ መሃንዘል ኣኽሊሉ እዩ ዝበሃል። ደምቢያዊ እዩ። እሳ ሰበይታ ካብ በዓል ጋሽ ባርካ ዝዓበየት እያ። ኣብ 1969 እያ ተሰዲዳ። ሕሰብዎ፣ ኣብ 1969 ውላድ ዝበሃል የብላን። ኢሳያስ በዓል ክልተ ፍርንጭት፣ በዓል ሽዱሽተ ፍርንጭት እንዳበለት እያ ዓብያ። ጭው ዝበለት ከዓ ኣብ ጋሽ ባርካ ዝዓበየት ትግራወይቲ እያ። እዚ ትሪኦ ዘለኹም ዕሱብ ወዲ ዓንሰባ ኮይኑ ኣብ ዕድሚያ እርጋና፣ ኣብ እርጋና ተወሽሙ ወይ ከዓ ሰሰሪሓ ዘዘብላዓቶ ኮፍ ኢሉ በዓል ሓዳር ከሎ ኣቦ ክልተ ቆልዑት ንሰበይቱ ገዲፉ ናብኣ ቀሪቡ ኣሎ ማለት እዩ። ሕጂ እዚአን ኣደይ ኣድሓነት፣ ኣደይ ኣብርሀት እየን ዝበሃላ። ኣደይ ኣብርሀት ምናልባት ኣብቲ ዩቱብ ሪኢኹም እንተኾንኩም ኢንተርቪው ገይራ ኣላ። ሓሳዊት ሰበይቲ እያ። ብፅልኢ ናይ ተጋሩ ተደኮነ ሓንጎል እዩ ዘለዋ። ሕጂ እንታይ እዮም ንዓና ከምህሩና ደልዮም ዘለዉ? ብፍላይ እቶም ካብ ትግራይ ዝውለዱ ዓሌት እቶም ተጋሩ ዝኾኑ ንዓና ከም ዝኸፊኦምና ኣለዎ ማለት እዩ። ኣንጻር ተጋሩ፣ ንመንነቶም ንክብሮም ባዕሎም ኣሕሊፎም ህቡ ኣለዉ ማለት እዩ። ሕጂ ናብ ምንታይ ኢና ክንከይድ? ናብቲ እሳ ዘሕለፈቶ መልእኽቲ፣ መርዛም ዝኾነ መልእኽቲ ናብኣ ክንሓልፍና ንኸይድ ሕጂ። ይብል ኣነ ከመይ መፈትነ እያ ኣነ። ስለምንታይ? ብስንፍንኦም ባዕሎም ኣብዛ ኣፎም ከላታ ዘረባ ካልእ ዘይብላ፣ ካልኣይቲ ይብላ፣ ሳልሰይቲ ይብላ። እንታይ ነገር እያ ኣብዩ? መቲሩ ዘይብልና እዩ መሬትና። መለስ ዝጀመራ ወዲ እያ ብሽንጠ እዩ። ሓቀይ? ኣነ ስላሴ ከዓ መሬት እምበር ሰብ ኣየድልየናን ኢሉና። ተፀፊዕካ ወፂኡ። ምስ ህዝባዊ ግንባር ምስ ኤርትራ ዝበኣስ ኣብ ግንባር ተወጊኡ እዩ ዝኸይድ። ምጥርጣር የብላ። ሓቂ፣ ነቲ ሓቂ ግን እግዚኣብሔር ከዓ ጎይታ ሓቂ ስለ ዝኾነ ዓወት ይበል። ትግርኛ መሃርዎም፣ እንግሊዝ ኣብ ደገ ክመሃርዎ እዮም። እዚ መግለፂ ዘሎ ከዓ ግርመ ኣለዎ። ኣይናህናን እዩ። ዜናና ስለ ዝኾነ ንስኻ ብዓዲ ዓዲ ክስቶ ኢኻ፣ ንስኻ የለን። ሓደ ኤርትራ። ታን ከም ዝሰማዕኩም እዛ ኣምቡላንስያን ኣብዛ ዕጥቕ ኣቢለ፣ እዛ ርእሰይ ሽፍን ኣቢለ ጠጠው ኢለ ጸኒሐ እየ። ምኽንያቱ እታ ሃገር ከድየ ምብራራ ሻዕብያ እንዳ ሓማይ ጀብሃ እንዳ ኣዲኣ ኣይኮነትን። ውድብ እያ፣ ቀዳመይቲ ውድብ እያ፣ ንዓ ኣሚንና ምስኣ። ክቡራት ተኸታተልቲ፣ ኣብ ራእይወን። መደብ እዚአን እየን እተን ኣዴታትና ትብልወን። ኣዴታት ኣብ እርጋና ሕጂ እዚኣ ጓል 80 ገለን ዓመት ኣትያ ኣብ እርጋና ከማን ኣብ እርጋና ክትቆርብ ዝግብኣ ነዚ ዓሻ ደንቢያዊ ሓዳር ጌራ ምስ ዝሃላይ ማለት እዩ። ስኢሉ ኣይብላዕ ኣይሰተ፣ ኣብኡ እንድዒ ፎርማሊስት ተወይስ ባምቡላ እዩ ዝመስል ኣብቲ ጥቓኦም ተኸይጡ እንታይ እዩ ንጉስ ናታ ድዩ ኮይኑ? እዚአን ኣዴታት እዚኣተን፣ እዛ ሰበይቲ እዚኣ ሕጂ ንዓብነት፣ ንዓመታ ሲ መይታ ክትበሃል እያ። መይታ እዛ ሰበይቲ እዚኣ እንተመተት ሞት ኩናና እያ ትመውት ዘላ። ምኽንያቱ ኣብ እርጋና ቤተክርስትያን ከይዳ ተሳሊማ ኣብ ሕብረተሰብ ኣብ ዝወለዶ ዝጸንት ዘሎ ከም ዓባይ ሰበይቲ ክንዲ ክትምህለል ክትጽሊ ዝግብኣ ኣብ ጽልእን ቂምን ቅርሕንትን እተደኮነ ሓንጎል ሒዘን ኣዴታትኩም ከምዚ እየን ዝገብራ ማለት እዩ። ሕጂ ኣደ ኤርትራዊት ኢለኩም ኣነ ንውላዳ ከም ድሙ ሓኒቓ ትበልዕ ኣደ እያ ዘለሃኩም። ኣደ ኣለዋ፣ ኣዴታት ኣለዋና ኣይትበሉ ብለኩም ኣለኹ። ኣነ ኣቐዲመ ነጊረኩም እየ። ምኽንያቱ ነዴታትኩም ሓንጎለን ኩሉ ስለ ትፈተሽክዎ ካብ ኤርትራ ትሒዘ ስጋብ ኣብዚ ሕጂ ዘሎ ንኣብነት ኤርትራዊ ወለዶ ክጸንት ከሎ ኢሳያስ በዓል ክልተ ፍርንጭት ኢላ ትዝምር ኣብዛ ዓለም ርኢና ንፈልጥ ኢና። ኣብ መንጎ ኤርትራዊት ኣደን ትግራዊት ኣደን ኣነ እንተዘዛምን ነይረ ትግራዊት ኣደ ማለት ሃገራዊት ንመንነታ ትወድቕ ለዋህ ኣደ፣ ብዛዕባ ውላዳን ህዝባን ሃገራን ትሓስብ እምበር ንሓደ ዘይተምልኽ ኣደ እያ። ኤርትራዊት ኣደ ተርኢናያ ግን ንውላዳ ካብ ማህፀና ኣውፂኣቶ ከም ድሙ ሓይኻ ትበልዕ እንድሕር ኮብሊሉ ፖሊስ ገይራ ፀዊዓ ኣሲራ ኣብ ጎቦታት ሳሕል ወይ ከዓ ኣብ ጎቦታት ባድመ ከም ተርፍ ትገብር ንእሳያስ እንዳምለኸት ሞት ኩናና ዝመተት ኣዴታት እየን ዘለዋኹም። ነዘን ኣዴታትኩም እዚኣተን እንታይ ትገብርወን? ትመኽርወን ፅቡቕ። እንተዘይመኸርኩመን ግን ዕድሜን ሙሉእ እሳያስ እንዳበላ ሓዳረን ከይፈለጣ ናበይ ከም ዝኸዳ ከይፈለጣ እቲ ናተን መቓብር ከማን እቲ ናተን መቓብር ገፍራዛ ኩዒትካዮ፣ እቲ መሬት ክኳዓት ኣይክእልን እዩ። ሓዊ ጥራሕ ኢኻ፣ ሓዊ ጥራሕ ቃልቃል ዝብል ኣብኡ ኣትየን ከዓ ሞት ኩናና እየን ዝመታ። ኤርትራዊት ኣደ ጅግና፣ ኤርትራዊት ኣደ ከምዚ ከም ኣዴታትኩም ወይ ከም ኣዴታትና ጨካናት ሓሰውቲ ኣብዛ ዓለም ዋላ ሓደ የለን። እዛ ሰበይቲ እዚኣ ኣብ 1969 ናብ ኣውሮጳ ተሰዲዳ ቆልዓ ዝበሃል የብላን መኺና ተሪፋ ኣብ እርጋና ጓል 80 ገለን ቆሪባ ክትበልዕ ዝግባኣ ነዚ ዓሻ ደንቢያዊ ሒዛቶ ትነብር ኣላ ማለት እዩ። ካብ ዓዲ ወርቂ ፈልያቶ ዕድሜያ ሙሉእ ዝኣከበቶ ገንዘብ ኮፍ ኢሉ እንዳበልዐ ይነብር ኣሎ። ሕጂ እዚ እቲ መምዘኒ ሚዛን ናይ ኣዴታትኩም ማለት እዩ። ትግራዊት ኣደ ግን ንወዳ፣ ጥሕንን በጢፃ፣ ቅጫ ሃምዛ ሂባ ተዋጋእ ንሃገርካ ንመንነትካ ትብል ኣደ ደኣ እምበር ኣብ ከምዚ ዓይነት ፅልኢ ዝነብራ ተጋሩ ኣነ ርእየ ኣይፈልጥን እየ። ስለዚ ንሕና ነብስና ከየፅረና ብዛዕባ ጎረባብቲ ክንዛረብ፣ ሃየንታ እዩ። ስለዚ፣ ነብስኻ ፈትሽ፣ ነብስኻ ፈትሽ ኤርትራዊ። ኣዴታትኩም ምኸርወን፣ ኣዴታትኩም፣ ምዃን ደርሆን፣ ደቂ ኣንስትዮን ፀይቂ እየን፣ ኩሉ ግዜ ፀይቂ እየን። ፀይቂ ስለ ዝኾና ንፀይቂ እንታይ ክትብሎ ትኽእል? ስለዚ እዚ እቲ ንሪኦ ዘለና ኩነታትኩም ማለት እዩ። ስለዚ ናብ ሓንቲ ሙዚቃ ከስምዓኩም እዮሞኒ፣ ጋሻና ክፅበያ፣ ሰዓትና ሃጋና እዩ ዘሎ። ናብኡ ክንከይድና ማለት እዩ። ካልእ እንታይ እዩ፣ ኣብ መጨረሻ ሓንቲ ክዛረበኩም ደሊ። እዚ ህሉ ኩነታት ኣብ ኩናት፣ እዚ ከባቢ በዓል ምዕራብ፣ ብፍላይ ምዕራብ፣ ብበዓል እምኒ ሓጀር ገርገፍ ዝበሃል ቦታ ወያነ ኣትዩ ኣሎ። እዚ ስርዓት፣ ሰራዊት ወያነ ማለት እዩ። ኣብ ከባቢ በዓል ገርገፍ ኣትዩ ኣሎ፣ 10 ኪሎ ሜትር ንውሽጢ ኣትዩ ኣሎ። እዚ ናይ በዓል ሕሞራ ዘሎ ንበዓል ዳሻ ዘዳወብ እቲ ናይ በዓል ተከዘ ገማግም ብምሉእ እዩ ተቆፃፂርዎ ዘሎ። ብናይ ወልቃይት ታሕቲ ከዓ እዚ ናይ በዓል ኣምሓራ ን2 ዓመት 3 ዓመት ድፋዕ፣ ብብሊኮቲ ገይሩ ድፋዕ ሰብ ክኣቱ ከም ዘይክእል፣ ምስ ሰብ ዋላ ፃፀ ክትሓልፎ ዘይክእል ድፋዓት ንዑ ኣፍሪሱ፣ ቀዳማይ ድፋዕ ካልኣይ ድፋዕ ኣፍሪሱ ኣብቲ ከባቢ ናይቲ ከተማ እዩ ዘሎ። ስለዚ ምስ ናይ ሱዳን ንክራኸብ ናይ ቁርብተይ ስርሒታት እዩ ተሪፍዎ ዘሎ። በዚ ናይ በዓል ራማ ተመፂና፣ ሰራዊት ኢሳያስ ንክከላኸል ክልተ ግዜ፣ ሰለስተ ግዜ፣ ኣርባዕተ ግዜ ነቲ ተሓደጎ መሬት ንክመልስ ብዙሕ መጥቃዕትታት፣ ፀረ መጥቃዕቲ ገይሩ፣ ግን ኣይሰለጦን። ብዙሓት ሬሳታትን ምሩኻትን ኮይኖም ዘለዉ። ሕጂ ኣነ እንታይ እየ ዝብል ዘለኹ? ሰራዊት ኢሳያስ ደም ሞት ክናና ክሞቱ፣ ደሞም ደም ከልቢ ኮይኑ ኣብ ጋህሲ ክኣቱ ጥራሕ ይፅበ ዘለኹ። ኣነ ናይ ኣምሓራ ሞት ስለ ዝረኣኹ፣ ነቶም ናይ ኢሳያስ፣ ንኢሳያስ ኢሎም ክካለኹ ኣብ ድባት መፂኦም ዘለኹ ከዓ ሞቶም ጥራሕ ይፅበ ዘለኹ። ካልእ ዋላ ሓንቲ ኣይፅበን እየ። ሰራዊትና እዮም፣ ከምዚኦም፣ ከምዚኦም ዝበሃል ነገር የለን። እንድሕር ሰራዊት ተኸይኖም ኪተኸላኸለሎም፣ ክሰርሑ ተደሊኹም ኪዱ ስርሑ። ኣብዚ መፂኹም ሰብኡት ኣይትምሰሉ። ተጋሩ ሪኦሞም ብማስተር ዲግሪ ሃብታማት ክንደይ ነጥቢ ዘለዎም ኣውሮጳ ገዲፎም እዮም መሬቶም ከላኸሉ ዓዶም ከይዶም። ኤርትራዊ ግን እንትርፊ ሓሶት፣ ሓሶት፣ ሓሶት ጥራሕ ክገብር እየ፣ ፈኸራ፣ ሓሶት፣ እዚኣ እምበር ካልእ ክገብሩ ይትኽእሉ እዮም። ንኢሳያስ ኣፈወርቂ ክትኣልዩ ዘይትኽእሉ ን20፣ 30፣ 40 ዓመት፣ ተማም ገይሩ ውዲቑ ሓሲብኩም፣ ብመዓኮርኩም ኣግፊሕኩም፣ ኣብዚ መፂኹም ምስ ተጋሩ ይኮንኩም ንስኻትኩም፣ ምስ ተጋሩ ይኮንኩምን ንነብስኹም ስለ ዘይትፍትሽዋ ተጋሩ ኣብ ዝለዓለ ደረጃ እዮም ኣትዮም ዘለዉ። ሎሚ ምስ ተጋሩ ኤርትራዊ ክዛረብ ዓቕምን ብቕዓትን የብሉን። ጥራሕ እንታይ ክገብር ዘለዎ? ከምዚ ናይ በዓል ሆሊውድ ወይ ከዓ ቫንዳም፣ ሽዋዚንገር ፊልም ንሪኦ፣ ኣክተራት ኣብ ሙቪ ወይ ኣብ ዩቱብ ገለ ንሪኦ፣ ኣብዚ ኮይና ጥራሕ ንከታተል። ካብ ፍሪጅ ስጋ እንዳውፃና፣ ቢራ እንዳሰተና፣ ወያነ፣ ወያነ ጥራሕ በሉ። ንስኻትኩም ግን ኣብቂዕኹም ኢኹም። ኤርትራዊ ትስእ ማለት ዘበት ተደኒሱ እዩ። ሕጂ እቲ ኣንነት ትምክሕቲ ንዓኻትኩም ስለ ዝቐተለኩም፣ ኢሳያስ ተማም ገይሩ ኣያታትኩም በሊዑ ንዓኻትኩም ኣውዲቑ ሓስዩ ተመሊሱ። ሕጂ ወያነ ኣብ ኤርትራ ኣትዩ እዚ ተወሲዱ ዘሎ ንብረት እዞም ተቐቲሎም ዘለዉ ቅድሚ 6 7 ወርሒ ተዛሪብናሉ ኢና። ዋጋ ክትከፍልሉ ኢኹም ኢልናኩም ኢና። ዋጋ ከም ትኸፍሉ ከዓ ትፈልጡ ክትክእሉ ኣለኩም። ኣባኻትኩም ምስ መፀ ሕጂ፣ ሰራዊትና ከም ዘይህረም ኣኛኛኛ ከም ዝበሃል ነገር የለን። ንኢሳያስ ተፀላእና ሓንቲ ትብል፣ ሓንቲ ጭርሖ ኢኻ ኣምፂኹም ኣለኹም። ሓንቲ ጭርሖ፣ ፅቡቕቲ ጭርሖ። ንኢሳያስ ተፀላእናስ ሃገርና ኣሕሊፍና ኣይንህብን ኢና። ኣበይ ዘላ ሃገር? ሃገር ኣለሃካ? ሃገር ተትህሎካ ዓድኻ ዘይትምለስ። ሃገራዊ ተትኾን ብዓ ሃገራዊ ዘይትሰርሕ። ሃገራዊ ኮንካን ኢሉ ጉሒፉ ሰይዱካ ኣብዚ ናይ ጸዓዱ ባን ለሚንካ እንዳነበርካስ፣ ንእሳያስ ስለ ጸላእናስ ሃገርና ኣሕሊፍና ኣይንህብን ኢና። እንታይ ሃገር ኣለሃካ? ሃገራዊ ምዃንካ መን ፈልጠካ? ከም ኤርትራዊ እኮ እሳያስ ኣይፈልጠካን እዩ። እዚ ኣብ ኤርትራ ዘሎ ስርዓት እኮ ናይ ኤርትራዊ ስርዓት ኣይኮነን። ናይ ደገ ስርዓት እኮ እዩ። ናይ ኢሳያስ መኣዲ ክተመሓይሽ እንዳወዓልካስ ብዛዕባ ሕሉፍ ኤርትራዊ ደሓር ሕሉፋት ኤርትራዊ ክትኮኑ ኣይትፈትኑ። ብፍላይ እቶም ከዳዓት ዕድሜኹም ምሉእ ከዲዕኹም ነዚ ሃገር እዚ፣ ማዳ ዝኾነ ታሪኽ ዘለኩም ኣብ ዝመጽኹም፣ ናይ ውሽጢ ታሪኽኩም ዘሰሓገኩም ድቃስ ዝኸልኣኩም ኣብ ዝመጽኹም ሕሉፋት ኤርትራውያን ተመሲልኩም ምዞም ጀልጃላት ኣለዉ ኣኻልብ ዓረብ ብጀካ እታ ርእሶም ሃይማኖት ኣላሁ ኣክበር ትብል ሃይማኖት እምበር ሃገራውነት ራእይ ዘይብሎም ብጽልእን ቂምን ቅርሕንትን እተደኮነ ሓንጎል ሒዞም ዕድሜኦም ምሉእ ከይዶም ኣብ መጨረሻ ኣብ 80ታት ኣቦኦም ኣቦታቶም ኣብ ጋህሲ ኣትዮም እሳቶም ከዓ ዘይፈለዉ እዛ ናብኣ እዮም ክኣትዉ። ኣብ ኤርትራ ኣትዮም እዞም ሰባት እዚኣቶም ኣብ ስልጣን ተመፅኦም nobody can believe that. Nobody. Nobody trust them. ዝኣምኖም ሰብ የለን። ምኽንያቱ እዚኣቶም ኣብ ኤርትራ ኣትዮም ዋላ እቲ ሸርዒ ገይሮም ኢድና እዮም ክቆርፁና። ሃገራዊ እምነት የብሎምን፣ ሃይማኖታዊ እምነት ስለ ዝኾነ። ሕጂ ሃይማኖታዊ እምነት ናቶም ስለ ዝኾነ ኣፍጋኒስታን ከይዶም ኣላሁ ኣክበር ክብሉ ይኽእሉ እዮም። ኣብ ሜካ ከይዶም ገለ ክገብሩ ይኽእሉ እዮም። ኣብ ገለ ከይዶም ገለ ክገብሩ፣ ኣብ ኤርትራ ግን no way, no way። ምኽንያቱ እዛ ሃገር እዚኣ ንሃገራውነቶም ኣሚኖም ተሰውኡ ጀጋኑ ደኣ እምበር ብሃይማኖት ዝመፀት ሃገር ስለ ዝኾነት፣ ስለ ዘይኮነት ክትፈልጡ ክትክእሉ ኣለኩም። ፈሊጥናኩም ከኣ ኣለና። ብፍላይ እቶም ኩሉ ኣልቦ፣ ሃገራውነት ኣልቦ፣ ቋንቋ ኣልቦ፣ ባህሊ ኣልቦ፣ ሓየኽቲ ፈትሊ ካብ ገሊኦም ካብ ሶማል፣ ካብ ገሊኦም ካብ ትግራይ ዝመጻኹምና ኣብ ኤርትራ ተቐሚጥኩም ዕድሜኹም ምሉእ ተሰዲድኩም ብዘይ ዝኾነ፣ ክብረት ትነብሩ ዘለኹም ዕሱባት ንዓኻትኩም ናይ ግዜ ጉዳይ እዩ። መን እንታይ ኣበይ ኩሉ ሪኮርድ እዩ። ኣበይ ከም ትበፅሑ ክንሪአኩም ኢና። ስለዚ እንታይ እየ ዝብል ዘለኹ ሎማዓንቲ፣ እዚ ትኸድዎ ዘለኹም ኣካይዳ ኣዴታትኩም ርኢና ኢና። ስለ ዝረኣናየን ዋላ ሓንቲ ፀገም የለን ማለት እዩ። ዓወት ኣብ ላይፍ እየ ዘለኹ። ስኢነ እንዴት ላይፍ ከ? ስለደለይ ባርካ መሰንጀር ቤዛ ስኢነ እኮ። ረኣዮ፣ እቲ ዮሃንስ ኣብርሃ ኢልካ ኣሎ። በዛ ደው ኢለልካ ዘለኹ ዶ ኣይኮነን? ሰወ። እሞ ስኢነ እዮ፣ ናብዚ መሰንጀር ስለደለይ ስኢነ እኮ። ኦኬ፣ በል ክሰደልካ እየ። ስለዚ እንታይ እየ ዘለኹ፣ ኣብዚ ንሰባት ልብኻ ዘይፀረኻ ሃገራዊ ክትመስል፣ ኣንታ ኸዳዕ ይበሃለለይ። ኣንታ ኸዳዕ፣ ሃገርካ ሓሊፍካ ዝኸድካ ኸዳዕ፣ መን ይኸዳዕ? መን? ጆን ብላክ? ጆን ብላክ ከዳዕ እዩ? ከዳዕ ንዓይ ምጥቐመኒ። ከዳዕ ተዝኸውን ንዓይ ምሓሸኒ ነይሩ። እ? መትከል፣ መትከል እዩ። መትከል ስጋብ መጨረሻ ትኸዶ። መትከል ማለት ሞት ማለት እዩ። ዕላማ መትከል ስጋብ መጨረሻ ትኸዶ። ስለዚ ንሕና ንዕላማና ክንከይድ ኢና ማለት እዩ። ስለዚ ዓወታት ናይ ህዝቢ ትግራይን ሰራዊት ትግራይን ይቕፅል ኣሎ። ዓወት ህዝቢ ትግራይ ማለት ዓወት ህዝቢ ኤርትራ ማለት እዩ። ዓወት ደንቢያውያን ኣይኮነን። ደንቢያውያን ንሞት እዩ። ደንቢያውያን፣ ትፍኦም ልሒሶም ትሕቲ መሬት ኮይኖም ዓዲ ኣምሓራ ዝንጉሕሉ እዋት ማለት እዩ። በዓል ጆን ብላክ ከዓ ሃዘሞኦም መፂኦም ኣብ ደስ ዝበሎም ዓንዲሮም ዛዊኖ ዛዊኖ መቐለ ዓድዋ፣ ተደልየ ንኤርትራ መፅእ ኣብ ደስ ዝበለኒ ዝነብረሉ ማለት እዩ። እታ ኣስመራ ዝበሃል ጥራሕ እያ ክቕልቀላ ዘይደሊ፣ እዛ ፍንፍንቲ ኩሉ ዝሸነላ ዓድኹም። ስለዚ ዓወት ንህዝቢ ትግራይን ሰራዊት ትግራይን። መጥቃዕቲ ይቕፅል ኣሎ። ኣብ ቀፃሊ የራኸበና። ሰሰናይ ንዓኹም። እዛ ሙዚቃ ክጋብዘኩም። ኦኬ፣ ዝኾነ ጥዕምቲ ደርፊ እያ እዚኣ። ኩሉ ኣብቲ፣ እስከ ኣዱ ሰላም በልኒ። ኣዱ ኣለኹ ዶ? እስከ ጽናሕ ኣዱ ለላ። ኣዱ እንታይ እያ? ኣዱ እስከ ሃይ በልኒ። ኣዱ ሃይ እስከ በልኒ። ኣዱ ብሌን ሃይ እስከ በልኒ። ብዝኾነ ስጋብ ትመጽእ ኣነ ሓፈሻዊ ናይዛ ቆልዓ ክስታይ ክገብር እየ። ኣነ ክጅምር እየ እሞኒ ኣዱ ስጋብ ትመጸና፣ ምናልባት ትተዓራረ ገለ ትኳሓል ትህሉ እያ። እዛ ሓድነትና ኢላ ትኣቱ፣ ሓድነትና ኢላ ትኣቱ ሄለን ክፍለ ማርያም ዋላ ተስፋ ማርያም ኣደኖ መን እየ ክብላ ኣነ ኣይፈልጥን እየ። ብዝኾነ መን እያ እዛ ሰብ እዚኣ? ከም ተቃዋሚት ተመሲላ ነዊሕ እዋናት ሰብ ክትደናግር ዝጸንሐት፣ ከም ተቃዋሚት ተመሲላ ኣብ ኤርትራ ኮላ፣ ኣብ ኤርትራ እሳ ጥራሕ ዘይኮነት ኣቦኣ ስለያ፣ ኣዲኣ ስለያ፣ ይሕዋታ ስለያ፣ ኣብ ስለያ እዮም መርበብ ብምሉኦም ኣብ ናይ ስለያ መርበብ እዮም ኣትዮም ዘለዉ። ሕጂ ካብ ሱር መሰረቱ እዛ ሰብ እዚኣ መጀመርያ ጓል ገዛ ብርሃኑ እያ ትብል። ገዛ ብርሃኑ ኣነ ወዲ ሓማሴን ወይ ከዓ እንድሕር ደቂ ሓማሴን ኮይኖም ኣብ ገዛ ብርሃኑ ዝቕመጡ ክንደይ ካብ ሚእቲ እዮም? ባይዘወይ ደሓን ኣብ ገዛ ብርሃኑ ዝቕመጡ በዓል መን እዮም ንፈልጦም ኢና። ብዝኾነ ግን እዛ ሰብ እዚኣ ንነዊሕ እዋናት ኣቦኣ ዘጽንሓላ፣ ኣቦኣ ብፍላይ እዚ ሕጂ ሕልፍቲ ኤርትራዊት ኮይና ትቐርቦ ዘላ ኣዲኣ እያ ጓል ሓማሴን፣ ኣቦኣ ጨው ዝበለ ትግራዋይ። ሕጂ ኩሉ ግዜ እንታይ እየ ነጊረኩም ኣነ፣ ካብ ትግራይ ዝውለድ እንድሕር ደኣ ኮይኑ ዝኾነ ይኹን ወዲ ሓማሴን እንታይ እዩ ዝኸውን? ሕሉፍ ኤርትራዊ ዝኸውን። ምንታን ከይፍለጥ እቶም ሓማሴን ምንታን ሕሉፍ ወዲ ሓማሴን ኤርትራዊ ክብልዎ፣ በቃ ሕሉፍ ኤርትራዊ ኮይኑ ንሰባት ክውንጅል፣ ንሰባት ክጸርፍ ገለገለ እዩ። ሕጂ ኣቦኣ ትግራዋይ፣ ጭው ዝበለ ትግራዋይ፣ ኣዲኣ እያ ጓል ሓማሴን ማለት እዩ። ሕጂ ኣቦኣ ምእንቲ እታ ኣብ ኤርትራ ንምቕማጥ፣ ኣብ ኤርትራ ክቕመጥ ስለ ዝደለየ ወይ ከዓ ነዊሕ እዋናት ዋላ ካብ ግዜ ሰውራ ኣብ 70ታት ኣብ 80ታት ማለት እዩ ናይታ ባዶ ሰለስተ ናይቲ ስርዓት ኮይኑ ወይ ከዓ ናይቲ ውድብ ኮይኑ ዘገልግል ዝነበረ ሰብኣይ እዩ። ከምኡ ዓይነት ብዙሓት ሰባት እዮም ይእስሩ ነይሮም ገለገለ። ኣብ መጨረሻ እዛ ጓል እዚኣ ግን ሓንቲ መበለት ሸሩምጣ ስለ ዝነበረት ምስዘን ኣባሻውል ሓድሽ ዓዲ ከም ዝብለኩም ዘለኹ ብምሉኦም ስለ ዝፈልጥዋ ብዙሕ ዓይነት ሳዕልጓት እያ ትሰርሕ ነይራ። ሕማቕ ነገራት፣ እቲ ዝኸፍአ ሕማቕ ነገራት እንዳሰርሐት ዕድሜያ ምሉእ ትኸይድ ነይራ። ትእሰር ትወፅእ፣ ትእሰር ትወፅእ። ብፍላይ ሓንቲ ኣዜብ ጓል መንቆሬስ ትበሃል ነይራ። እዛ ኣዜብ እዚኣ ካብ በዓል ሓድሽ ዓዲ ዓዳ ካብዘን ዓዋል እያ። ምስኣ ፅቡቕ ርክብ እዩ ነይርዋ። እዛ ጓል እዚኣ ካብ ቀደም ካብ ሱር መሰረቱ ክትጅምር ኮላ ዋላ ኣብ ሰከንደሪ ስኩል ክትመሃር ኮላ ንሓሳዊ ትበሎኒ ሚትሮን ገለ ኢልካ ኣቲኻ ዘላ ሓሳዊ ኮንኩን ኣነ ሓሳዊ ኮንኩን። ድሓር እንድሕር ዳ ሓሳዊ ኮይነ ክስታይ ኣብለኒ፣ ደዊልካ ንዓይ ቻለንጅ ግበረኒ። እዛ ጓል እዚኣ ኣብ መጨረሻ እዚ ናይ ኩነታት ኣብ እስር ቤት ኣብ ዝኣተወሉ እዋን እቲ ናይ ሆሞሴክሹዋሊቲ ኣብኡ እዩ ዝጅምራ። ብፍላይ ምስታ ኣዜብ ጓል መንቆሬስ ትበሃል ናይ ነዊሕ እዋናት ንዓመትን ክልተ ወርሕን ንዓመትን ሰለስተ ወርሕን ስለ ተኣሰረት እንታይ እያ ክትገብር ትጅምር? እዚ ናይ ምፍሕፋሕ ዝበሃል ምሽ ኣሎ። ዓደስ በበሊዐን ድቅሳ ሰብኣይ ዝበሃል የለን። ናይ ኣዋልድ በይኑ እዩ፣ ናይ ኣወዳት ከዓ በይኑ እዩ። ስለ ዝኾነ እንታይ እያ ክትገብር ዘለዋ እዛ ሰብ እዚኣ? ምስዛ ኣዜብ ክትፈሓፋሕ ጀሚራ ማለት እዩ። ካብኡ እዩ ዝጅምራ። ሕጂ ሓደ እዋን ካብ ዝገርመኩም ሓደ እዋን ካብቲ ንቁርሲ ወይ ከዓ ንምግቢ ኢለን ዝወሃባ ካሮቲ ገለ ሓደ ሓደ ግዜ ኣራንሺ ባናና ገለ መፀን እዩ። ሓደ እዋን ብካርቶ ናይ ብሓቂ እየ ዝዛረበኩም ዘሎ ከምዚ ሓሶት ከይመስለኩም። ካብ መኣስ እያ ነብሳ ተሃስያ፣ መኣስ እያ ትድነስ፣ እንታይ ኮይና ከምዚ ወዲቓ ዘላ ምእንታን ክትፈልጡ ምእንታን እዩ። ነዛ ኣስቴር እዛ ኣዜብ ትበሃል ብካሮቲ ገይራ ትሽኽሽኻ ኩሉ ግዜ ምሸት ምሸት ይናፋነፋ ይሰዓዓማ ገለገለ ሽዑ ብካሮቲ ገይራ ትንፍንፋ እቲኣ ከዓ ብካሮቲ ገይራ ትንፋ። ኣብ መጨረሻ እዚ ካሮቲ ኣብ ውሽጢ ማህፀና ወይ ከዓ ኣብ መሸነይቲ ከሎ ይስበር። ናይ ብሓቂ እየ ዝዛረብኩም ዘለኹ። ንዓኻትኩም ሕጂ ከም ፋን ክኸውን ይኽእል እዩ መስሓቕ ገለ። ናይ ብሓቂ እየ ዝዛረብኩም ዘለኹ። ይስበር እዚ ካሮቲ። ምስ ተሰብረ እዛ ቆልዓ ተነፊሓ ክትመውት ደሊ እሞ እንታይ ንግበር? ክንነግሮም ኢና ንዋርድያ። ዋርድያ ተነጊሩ እዛ ቆልዓ ተረኣኻስ ኣብ መሸኒቲ ክንዲ ካልኣ ክንኮሮቲ ተሰይሩ። እሞ ህጹጽ ረድኤት ንሕክምና ወሲዶማ። ኣብ ሕክምና ሽዑ ምስ ተበላሸወ ማህፀና ወይ ከዓ እቲ ናይ ብሓቂ ረብዓገይ ወዲ ሃደ ናይ ብሓቂ ማህፀና ሽዑ ምስ ተበላሸወ ኣኺልዋ እዛ ጓል እዚኣ ኣብ ሕክምና ክንደይ ተመላሊሳ ክንደይ ተመላሊሳ ኣብ መጨረሻ እንታይ እዮም ኢሎማ? ማህፀንኪ ስለ ተተንከፈ ገለ ኣሎ እቶም ሓኻይም ገለ ዝብሎ ምሽ ኣለካ ናይ ማህፀን እቲ ብፍላይ ከዓ እቲ ገለ ዓይነት ረኽሲ ይገብር ኩሉ ግዜ ብመድሃኒት እያ ትነብር ነይራ። ብመድሃኒት ትነብር፣ ረኽሲ ገይሩላ። ኣብ መጨረሻ እዚ ሕማም እዚ ሒዛ እያ ንትግራይ ወፅያ። ንትግራይ ክትወፅእ ከላ ግን ከም ስደተኛ ተሰዲዳ ከፊእዋ ኣይኮነን ወፅያ። እንታይ ደኣ ብባዶ ሰለስተ ተላኢኻ ንትግራይ ክትኣቱ ከም ዘለዋ፣ ንትግራይ ኣትዮማ ኣብ ትግራይ ኮይና ፀብፃብ ትህብ ነይራ። ድሓራይ ኣብ ትግራይ ኣብቲ ካምፕ ምስ ኣቶት ንኣዲስ ኣበባ ምስ ሓለፈት ኣብ ኣዲስ ኣበባ ከዓ ባዶ ሰለስተ፣ ልክዕ ባዶ ሰለስተ በቃ ኣብ ትግራይ ኮላ ንሓደ ገብረ መድህን ሽሙ ትግራዋይ ዕርክነት ሒዛቶ። እዚ ገብረ መድህን እዚ እንታይ እዩ? እሳ ብስለያ ክስልላ እያ ኣትያቶ። እሱ ከዓ ርጉም እዩ። ኣብቲ ካምፕ ዝነብር ተመሲሉ ግን ናይ ወያነ ሲኣይኤ እዩ ነይሩ። ተፀናፃኒ ናይ ወያነ እዩ ነይሩ። ንዓ ክልቲኦም ኣቢሎም ኣብ መጨረሻ ቅርብ ምስ በላ ስምዒ ዝሓፍተይ ኢልዋ፣ ኣትዮ ኢልዋ፣ ኣቤት ኣብዚ ዓድኹም ሻወር ኣይነበረን ድዩ? ባኞ የለን ድዩ? ወይ ሕክምና የለን ድዩ? እንታይ ማለትካ እዩ? ኣርግን ተመይታማ፣ ኣርግን ተመይታማ። ዝመተት ኣርጊ ከማኻ ክትጨኑ ርእየ ኣይፈልጥን እየ። ኣርጊ ኣብ ቅድመኺ ፅሪት እያ ኢልዋ። እዛ ቆልዓ ሃባ ባህሪራ ሰንቢዳ ኣዲስ ኣበባ ኣትያ ኣብ ኣዲስ ኣበባ እናተቐመጠት ኮላ ነዘን ኣዋልድ ኣምሓሩ ወዲኣተን እያ። ነዘን ኣምሓሩ ዝገደፈትለን የብላን። ብዓብዪ ግን ኣብቲ ዕላማና ክንከይድ፣ ኣብቲ ዕላማና ብዓብዪ ክንከይድ። እዛ ነቓፂ እዚኣ፣ እዛ ነቓፂ እያ ንብዙሓት ሰባት እያ እሲራ። ሓደ ካብ ኖርዋይ ከይድዋ ነይሩ ብኢንተርነት ድያ ሽወደን ድዩ ኖርዋይ ኣይደኖ፣ ብኢንተርነት ድያ ገለ ተላልያቶ ክምርዖ ኢሉ ከይዱ ረኺበዮ ነይረ ከማን ኣነ ኣይወፅን እየ ኣብ ደገ ኣይወፅን እየ ገለ ኢሉኒ እምበር ስእሉ ሰዲዶምለይ ነይሮም ሓደ ግዜ ከማን ሸር ገይረ ነይረ። ወዲ ካብዚኣ ከይዱ ጠለብለብ እንዳበለ ጥዒት መሲልዎ ተቐቢላቶ ማለት እዩ። ተቐቢላ ሃየ እሞ ንመርዓ ኢለ መፅየ ገለመታት ወዲኦም ገለመታት ዝነበረቶ ሓደ ረሳሕ እሞ ብሆቴል ገለ ኢልዋ ኦኬ ሆቴል ወሲዱ ክቐርባ ተደልየ እዚ ኩሉ እዚ ሰይኹ እዩ። ላሺ ወላ ሓደ የብላን ቁስል ንቁስል እዩ ነብሳ ክዳና ክተውፅን ከምዛ ኣድጊ ክትሽትተን ወዲ ባህሪሩ ኣብ ሽቓቕ ክኣቱን ሓደ ዝሓፍተይ ኢልዋ ኣቤት እሞ ኣነ ብጌጋ እንድየ ኣብዚ ሆቴል ኣትየ ሰብ ስለ ኣቢሉኒ ዘሎ ናይ ምሸት ክመፀኪ እየ ሕጂ ግን ኣይትሓዝለይ ኢሉ ነዛ ሳንጡ ሳምስናይቱ ሒዙ ካብታ ሆቴል ወፂኡ ሃዲሙ ኣብ ካልእ ሆቴል ሒዙ ኣብ ካልኣይቲ መዓልቲ ንኖርወይ ተመሊሱ። እዚ ወዲ ባዕሉ ባዕሉ ተዛረበ እዩ ንኖርወይ ተመሊሱ። ምኽንያቱ እዚኣ እቲ ነብሳ ፅኪ መሸኒታ ፅኪ ሰብ ኣይተቐርብን እያ ሸታቲት እያ። ድሓር ብኻልእ ዝለመደት ዋላ ሓንቲ ክትገብር ኣይትኽእልን እያ። ኣብ መጨረሻ ግን እንታይ ትገብር ነይራ? ኩሉ ፅልኣት ናይ ተጋሩ ብፍላይ ብፍላይ ከዓ ናይቶም ደቂ ኣከለ ጉዛይ ፅልኣት ኣለዋ እቲ ናይ ኣውራጃውነት ሕማም። ሕጂ ስጋብ ሰመረ ርእሶም ኣብቲ ቤት ፅሕፈት ናይ ሰመረ ርእሶም ከይዳ ኣብ ተጋሩ ዘለዉ ኤርትራውያን ብፍላይ እቶም ተቃወምቲ ኣስማት እንዳሃበት ዳሕራይ ብዙሕ ነገራት ዝሰርሐት ሰብ እያ። መጨረሻ ግን ከይዳ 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 ኩሉ ሰብ ኣይፈለጣን። እዞም ኣብዚ ዘለዉ ንኣብነት እዞም ኣብ ካናዳ ዘለዉ ተጋሩ ማለት እዩ ኣብ ሬድዮ ወጋሕታ ከይዳ ኣብ ትግራይ ኢንተርቪው ክትገብር ከላ ከምዚ ሽግር ኣዋሪድኒ ከምዚ ኮይነ ዶ ከምዚ ኮይነ ኣልዕል ኣቢላ እያ። ሽግር ኣይወረዳን ተላኢኻ ዝወፀት እያ። ኣብ ሓምሻይ መደበር ፖሊስ ጣብያ ተኣሲራ ነይራ። ምስታ ኣዝየ ጓል መንቆሬስ ዝብለኩም ዘለኹ ብኻሮቲ ገይራ ኩሉ ግዜ ምሸት ምሸት ብኻሮቲ ክትገብራ ክትገብራ መጨረሻ እቲ ካሮት ተሰይሩ ሕጂ ማህፀና ረኺሱ ብርኽሰት ምናልባት ሕጂ ሕክምና ገይራ ገለ ቢላ ትኾን ካብኡ ንደሓር ወዲ ቀርባን እዩ ኦረዲ ብቂዓ እያ። እቲ ካሮቲ ወፂኡ ድዩ ወፀን ኣደና ናይ ምልክት ሕቶ እዩ። እዛ ጓል እዚኣ ማለት እዩ እዚ ታሪኻ ካልእ ታሪኽ የብላን። እቲ ሳ ኣብ ሬድዮ ወጋሕታ ኮይና ዝገበረቶ እዚ ሕጂ ትዛረቦ ዘላ እንድሕር ዳ ኣረኣያኹሞ ወይ ኣወዳዲርኩሞ ግን ካልእ እዩ። ኣቦኣ ንኣብነት ኣብ 1989 ኣብ 1994 ንሰለስተ ሰባት ኣረሽኑ እዩ። ከምዚ ሓፋሽ ውድባት እዩ ነይሩ። ከም ሓፋሽ ውድባት ኮይኑ ይሰርሕ ስጋብ ሕጂ ከዓ ብኸምኡ ይሰርሕ ዘሎ ማለት እዩ። ንኣብነት ኣብ ኣዲስ ኣበባ ኮይና እዚ ኢሳያስ ኣዲስ ኣበባ ከይዱ ተደሚርና ኢና ዝበለሉ እዋን ኢትዮጵያን ኤርትራን ክልተ ሃገር ኢሉ ዝኣምን ሰብ እንተልዩ ተኮይኑ ካብ ታሪክ ኣይተምሃረን ዝበለሉ እዋን ኣብ ዝበለሉ እዋን እንታይ ገይሩ መሲልኩም? እዛ ሰብ እዚኣ ነባ ደዊላትሉ እያ። ኣሕሊፋቶ ከማን ነይራ እቲ ሪኮርድ ኣብቲ ናታ ከይድኩም ስምዕዎ። ኣሕሊፋትሉ እንታይ ኢላቶ? ከመይ ኣለኻ? ደሓን ዶ? ንሕና ሰላም ኣለና። ክመፀኩም እየ፣ ኣብዚ ቀረባ እዋን ክመፀኩም እየ። ራይ ሕጂ ንኤርትራ ክትምለስ ንዑደት ኢላ ንዛዊኖ ዛዊኖ ኢላ ከም ዝኸደት እምበር ተሰዲዳ ከም ዘይከደት ነጊራቶም ማለት እዩ። ደሓን ኣጆኺ ክፅበየኪ እየ ገለ ኢልዋ። ኣባ ብዙሕ ኣዲኣ ከምኡ እያ፣ ሓንቲ መበለት እያ። ኣዲኣ ንባዕላ ኣብ ገዛ ብርሃኑ እታ ዝኾመረት ሸርሙጣ መምዘኒ ሚዛን ዘይብላ ኣደ እያ ዘላታ። ዋላ ሰብኣያ ከይዱ ከሎ ነዞም ንኣሽቱ ቆልዑት ብስዋ ወዲ ስዋ ብሜስ ወዲ ሞስ ኣቢሎም እዮም ኣሸጊጎም እዮም ዝገብርዋ። ሕጂ ከምዚ እቲ ናቶም ታሪክ መበቆሎም ማለት እዩ። ሕጂ ነዛ ቆልዓ እዚኣ ዘሰሓቃ ዘሎ መጀመርያ እቲ ትግራዋይ ገፊዕዋ እዩ ኣብ ካምፕ ምስ ኣተወት። ካልኣይ ነገር ኣቦኣ ጨው ዝበለ ትግራዋይ ኤርትራዊ ንክኸውን ግን ብዙሕ ነገር ሰሪሑ እዩ። ዛስዋይ ካብ ኤርትራውነት የብር ኣሎ። ሕጂ እሳ ሕልፍቲ ኤርትራዊት ኮይና ሰባት ክትሃርም ከላ፣ እቶም ደቂ ደንቢያ ብምልኦም ነጊረኩም እዮም። እዞም ደንቢያ ዝበሃሉ ናይ መንነት ጸገም ዘለዎም ተዘይኮይኖም ናይ ብሓቂ ኤርትራ እንተዝኾኑ ነይሮም እሳቶም ካማይ ተሰዲዶም ኣብዚ ዓዲ እዚ መጺኦም ንዓይ ክሃርሙ ንዓይ ክቕጥቅጡ ኣይግብኦምን እዩ። ምኽንያቱ እንታይ ዓዶም ስለ ዘይብሎም ከም በዓል እዛ ሞኒካ ትበሃል ራይዋ ሕጂ እዛ ሞኒካዊት ህግደፋዊት ኢላ ትኣቱ መበለት ሰተ ሰተ ኢና ንብላ ነርና። ሸውዓተ ሰብ ኣብ ፕሪማ ካንትሪ ዝበሃል ኣብ ባሮንቱ ውጉኣት ኮልና ሸውዓተ ሰብ እዮም ተጋይሶማ። ሸውዓተ ሰብ ዳጋ ካቲካላ ሰትዮም ሸውዓተ ሰብ ተጋይሶማ። ኣቤት ኣብዚ እኒኤኻ ኣብዚ እኒኤኻ ሓውሲ ኣቤት ኣብዚ እኒኤኻ ኣቤት ዝኒኤኻ እንዳበለት እያ ትግበር ነይራ። ሸውዓተ እዮም ገይሮም ሰይዶማ። ሰተ ከዓ ኣውፂናላ ነርና። ኣብ 491 ፍልጥ ሓንቲ መኸለብ እያ ነይራ። ተረዲኩም ኣሎ። ሕጂ እዚኣተን እየን ንዓተን ሕጂ እዩ ዓገብ ዝብል የለን ድዩ? ናይ ምንታይ ኣዲኻ ዓገብ ኣታ ተስፋኣለም ሚካኤል ሃይለ ኢልካ ዘለኻ ናይ ምንታይ ኣዲኻ ዓገብ? ዓገብ ትበሃል ደኣ እቲ ኣነ I have to say what I want to say። ዓገብ ትብል ኣለኻ ኣይትሓፍርን? ናይ ምንታይ ዓገብ? ዓገብ ትብል ተደሊኻ እዝንኻ ሸፊንካ ካብዚ ናተይ ምሉቕ ኢልካ ክትወፅእ ጥራሕ እዩ ዘለካ። ዓገብ ዝብል እንጆ ምላክ ዓገብ ዝብሎ የለን። ምኽንያቱ ዓገብ ዝብለኩም ሰብ ስለ ዝሰኣንኩም ኢኹም ኣንጻር ሓደ ሕብረተሰብ ኣንጻር እዛ ሃገር እዚኣ ኣንጻር መንነትና ትኸዱ ዘለኹም። ስለዚ ንሕና ደስ ዝበለና ክንገብር መሰልና እዩ። ነዚ ክትፈልጥዎ ትክእሉ ኣለኩም። ስለዚ እዛ መበለት እዚኣ እዚ እቲ ናታ ታሪክ ማለት እዩ። ኣብ መጨረሻ ግን እዘን ኣብ ካናዳ ዘለዋ ተጋሩ ኣብ ሬድዮ ወጋሕታ ሽግር ከም ዘለዋ ርእየን ሽግር ኣለኒ ኢላ ትዛረብ ጸኒሓ። ብማሕበር ኮሚኒቲ ማለት እዮም ኣምፂኦማ። ኣምፂኦማ ካናዳ ምስ ኣተወት እንታይ ገይራ ኣብ ካናዳ መሲልኩም? እዚ ኣዱ ተኽለ ሃይማኖት ዝብል ወዲ ዓዲ ንፋስ ዶ ገለ ዝበሃል ኣዲ ኣዲ እያ ጓል ዓዲ ንፋስ ኣቡ ጩው ዝበለ መሓራይ ገመቹ ገለገለ ዝበሃል ሽም ዘለዎ ኣቡ እዩ። ዋላ እቲ ገፁ ተሪኢኹሞ ጆን ብላክ ኣቂሙ ኢየሱስ ክርስቶስ እዩ። ኣቂሙ ኢየሱስ ክርስቶስ እዩ ጆን ብላክ። ክኸፍእ መዓት ተሪኢኹሞ ልክዕ ናይ ኣቡ እዩ ወሲዱ ሓደ ጀልጃል ከም ገለ ዓይነት። ሕጂ እዛ ጓል እዚኣ ንካናዳ ምስ ኣተወት እዞም ተጋሩ ዘምፅዋ ንስራሕ ምስ ወፈሩ ኣብቲ ገዝኦም ኮይና ተጋሩ ላይፍ ኣትያ ተጋሩ ኢላ ትፃረፍ ትውዕል ነይራ። ሕጂ ኣብ መጨረሻ እንታይ ኢልዋ ደዊሉ እሞ ኣነ መፅየ ክወስደኪ እየ ተዳሊኺ ፅንሒ ኢልዋ። ነዛ ገዛ እቶም ተጋሩ ብውሕስነት ዝገደፉላ ገዛ ንዓኻ ኣቢላ ገዲፋታ ከይዳ ኣዱ ተኽለ ሃይማኖት ሒዝዋ ሃዲሙ ከይዱ ማለት እዩ። ኣብ ካልእ ቦታ ወሲድዋ። እዚኦም ጠላማት እዚኣቶም እቶም ተጋሩ መሳኽን እዮም። ንዓሞ ንስኻ ተስፋ ኣለም ሚካኤል ኢልካ ዘለኻ ነታ ጋሕባ ሸርሙጥ ኣዴኻ ንዓ በላ። ነታ ብሽርሙጥና ዝወለደህካ ደጋል ኣመንዝራ ነዴኻ ከምኡ በላ። ኣብዚ መፂኻ ብናተይ ክትፃረፍ ኣይትኽእልን ኢኻ። ነጊረኩም እየ እዚኣ። ንዓይ ዝፃረፍ ገራርማ ወይ ካብዚ ጥራሕ እዩ ዝወፅእ እዩ። ካልእ ዋላ ሓንቲ የብሉ። እዚኣ ኸና ደንጉያትና እምበር እዚኣ እንተኾይና። ምኽንያቱ ኣዱ ፅቡቅ ገይራ ኣይትፈልጣን። ሕጂ እንታይ ክብለኩም ደልየ ኣነ? እቶም ኣብ ካናዳ ዘለዉ ሰባት ኣምፂኦማ ከብቅዑ ነቲ ገዛ ገዲፋትሎም ሃዲማ ከይዳ። ኣንጻር ናቶም እቶም ተጋሩ ባዕሎም እዮም ኣምፂኦማ። ኣምፂኦማ ኖ? እቶም ተጋሩ እዮም ኣምፂኦማ። ስለምንታይ ነዞም ሰባት እዚኣቶም ከምዚ ገይራቶም? ኣነ ኣይርድኣንን እዩ። ስለዚ እንታይ እቶም ተጋሩ መሳኽን እዮም። ናይ እግዚኣብሔር ሰባት እዮም። ናይ እግዚኣብሔር ሰባት እዮም። እምነት ኣለዎም። ሽግር ናይዛ ጓል እዚኣ ሪኦም እዮም ኣምፂኦማ። እንተ እሳ ግን ብናይ ተጋሩ ካብ ኣዲስ ኣበባ እዛ ለማኒት ሰብ የብላ፣ ኦም የብላ፣ ናይ ሻሂ ዝሰደላ ሰብ የለን። ኣብ ኣሜሪካ ኮይና ሓደ ሰብ ዝሰደላ ነይሩ፣ ይረድኣ ነይሩ። ከምዚ ኢልኪ ተፈጸመ በል እሞኒ፣ ኣነ ከምዚ ክሰደልኪ እየ። ኣብ ወርሒ 50 ዩሮ ሰደላ ኸውን፣ በቃ ብከም ተፈጸመ፣ ተፈጸመ ትብል። ሪኢኹም ኣለኹም ሓንቲ ልኹስስቲ እያ። ኣነ እብለኩም ኣለኹ ስጋቦይ፣ ንዓመት ሙሉእ ጓል ተነስተይቲ ከይረኣኹ፣ ንዓመት ሙሉእ ጓል ተነስተይቲ ከይረኣኹ፣ ነዛ ጓል እዚኣ ንስኻ ከም ወዲ ተባዕታይ ጆምብላኪኖ፣ ገጂ መለኪኖ፣ ዘመሳዊኖ ከፊልካ ኣሎ እሞኒ፣ ንዓ ጓል ኣምፂናልካ ኣለና እንተዝብሉኒ ነዛ ጓል እዚኣ፣ ካብ ነዚኣ ንኣርጊ ምግባር ሕሸኒ። ምኽንያቱ ኣርጊ ትበልፅ ካብዚኣ። ዝመተት ኣርግን እዚኣን፣ እታ ዝመተት ኣርግስ እኳ ወደይ፣ ኣርግስ ፅዒንካያ ድኺመይ ትብል፣ ገለይ ትብል፣ ምስ መተት ከዓ ተረፍ ዝብል ትኾን ወይ ከዓ ጨኑ። እዚኣ እኮ ዋላ ሓንቲ ጥቕሚ ዘይብላ ሰብ ምስኣ ምግቢ ሰብ ክበልዕ ኣይክእልን እዩ። ሓንቲ ለኹሳስ እያ። ትሽትሻ እንተሪኢኻዮ ኩሉ ጨርቂ እዩ ብቁስልን ገለን። እቲ ናታ ወላ ሓንቲ ሰብ፣ እቲ ወዲ መቸስ እዚ ኣብ ኖርወይ በፂሑ ዝመፀ ክዳውንታ ክትቅልዐን መጀመርያ መጃ ከም ጓል ተነስተይቲ መጠን ጨጉሪ መሸኒታ፣ ጨጉሪ መሸኒታ ዘይትላፅ ጓል እያ። ክንዲ ርእሳ ኮን ጨጉሪ መሸኒት ጨናን ብጨና ምቕራብ እያ ካልኣትን ሃዲመ ከይደ ኢሉ። ሃዲመ ወፅየ። ስለዚ ሰብ ክቐርባ ኣይክእልን እዩ። እታ ኣብ ኣዲስ ኣበባ ትንፍንፋ ዝነበረት ሰበይቲ ከዓ ካሊኣ ማለት እዩ። ኣምሓረይቲ እያ። ንዓ ትንፍንፋ ነይራ። ንኣዱ ብሌን ኣብ ተቐበለትሉ እዋን ካብ ኣዱ ብሌን ክንሰምዕ ኢልና እምበር፣ ንኣዱ ብሌን ከማን ሓደ ግዜ ኣምስያ መፅያ ነታ ኣምሓረይቲ ኣብቲ ገዛ ክትንፍንፋ ከላ ኣዱ ብሌን ኣላ ኣብኡ። ባዕላ ኣላ። ኣዱ ብሌን ካብዚ ዓዲ ገንዘብ ትረድኣ ነይራ። ንኣዱ ብሌን እንታይ ከም ዝገበረታ ሪኢኹማ ኢኹም። ሽማ ክተኽፍእ ገለ ገለ ክትገብር ማለት እዩ። ስለዚ እንታይ ዝብል ዘለኹ ካብ ስር መሰረቱ እዛ ሰብ እዚኣ ወላ ነቶም ተጋሩ መሳኽን ባዕላቶም ዘምፅዋ፣ ካብ ኣዲስ ኣበባ ሰብ የብላ፣ ገለ የብላ፣ ባዕሎም ኣምፅኦማ። ተመሊሶም ከዓ ኣንፃር ተጋሩ ሕጂ ትገብሮ ዘላ ሕማቕ ነገር ማለት እዩ። ሕጂ ኣነ ብዛዕባ ተጋሩ ምዝራባ እቲ ኣተዓባብያ ስለ ዝኾነ ፀገም የብለይ። ግን እዛ ሰብ እዚኣ መን እያ? ኣቦኣ ትግራዋይ፣ ኣዲኣ በሩና ጓል ሓማሴና ኢሎምና። ሕጂ ብኸምኡ እቲ ፅልኢ፣ እቲ ቂም፣ ቅርሕንቲ፣ ድሓር መንነትካ ከይትፍለጥ ተደሊኻ እንታይ ኢኻ ትኸውን? ሕሉፍ ኤርትራዊ በቃ፣ ወደባት ኤርትራዊ። ከምዞም ጀላጅል እዞም ሕጂ ሓየኽ ትፈትሊ ትርእዩ ኣለኹም፣ እዞም ጀበርቲ ሓየኽ ትፈትሊ ሕሉፋት ኤርትራውያን እዮም ዝኾኑ። እንታይ ዝብል ጭርሖ ኣለዎም መሲልኩም? ኤርትራ ብኤርትራውያን ንኤርትራውያን ይብሉኻ። እንታይ ማለት እዩ? ኤርትራ ብኤርትራውያን ንኤርትራውያን። ናበይ ክሃድሙ ደልዮም? መን እዩ ኤርትራዊ ብኤርትራዊ ንኤርትራዊ? መን እዩ ዝጭርሖ ዝምፅዎ? ኣባሓጎታቶም ኤርትራውነት ኢሎም ኣይኮኑን ተቓሊሶም። ነቲ ዓረባዊ ሃገር ኢሎም ምስቶም ከምኣቶም ጀጃላት ከይዶም ኣብ 80ታት ኣብ ጋህሲ ኣትዮም ኣላሁ ኣክበር እንዳበሉ። እሞ ኸዓ ሓንቲ መዓልቲ ክዳን ከይቀየሩ ኣብ ሰውራ ከለኻ ኣብ ገዝሊ ዶ ወደይ ኩሹፍ ተዓጢቅካ ክሰግድ ትውዕል ኢኻ። ንሰውራ ኢሉ ዝወፀ ውድብ፣ ንሰውራ ኢሉ ዝወፀ መንእሰይ፣ ንሰውራ ኢሉ ብዛዕባ ሚልታሪ ገይሩ ብረት ዓጢቑ ክዋጋ ደኣ እምበር 24 ኣብ መዓልቲ ሽዱሽተ ግዜ እንዳሰገድካ ንድፋዕ ተፍርስ ትኽእል ኣይትኽእልን እያ። ሽዱሽተ ግዜ መዓልቲ እንዳሰገድካ ኣላህ ካብ ሰማይ ማና ኣላህ ከምፅኣይ ናፅነት እንዳበሉ እንዳተመነዩ ኣብ መጨረሻ ሞት ክናና መይቶም። ሕጂ እዞም ጀልጃላት ትርእይዎም ዘለኹም ኤርትራ ብኤርትራውያን ንኤርትራውያን ኢሎም ዝጭርሑ ዓቕሚ የብሎም። ኤርትራ እንታይ ምዃነት ኣይፈልጥዋን፣ ባህሊ የብሎም። ኣብ ትሕቲ እዚ ዲክታተር ትግርኛ ተገዚኦም ብቋንቋ ትግርኛ ብባህሊ ትግርኛ ብኩሉ እንተኖም ርስቲ የብሎም፣ መሬት የብሎም። ሓንቲ ዘላቶም እንድሕር ሃብቲሞም ኣብ ኤርትራ መሬት ክገዝኡ ይኽእሉ እዮም። ኣብ ኤርትራ መሬት ክገዝኡ ይኽእሉ እዮም። እንዳሳርቶ ከውፅኡ ይኽእሉ እዮም። ካልእ ዝገብርዋ ነገር የብሎም። እታ ቋንቋ ትግርኛ ከይትበላሸዎም ግን ደቆም ክዓብዩ ከለዉ ካብ ቁርኣን ትግርኛ እዮም ዘቐድሙ። ነቲ ቁርኣን ቁሊሕ ኣይብልዎን እዮም። መጀመርያ ሓደ ጀበርታዊ ክውለድ ከሎ መጀመርያ ትግርኛ ሳፍ ትግርኛ ክዛረብ ክኽእል ኣለዎ። ካብቲ ትግርኛ ወደባት ትግርኛ ካብኡ ንላዕሊ። እዞም ሕጂ ትሪኦም ዘለኹም ራእዮም ዶ በዓል ካልድ ኢልካ ገለገለ ኢልካ ትግርኛ ክዛረቡ ከለዉ እቶም ጀበርቲ በቃ እቲ ትግርኛኦም ማይ ዘበለ ትግርኛ እዩ። ምክንያቱ እንታይ እዩ ኣብ ከበሳ ናቶም ትግርኛ ኣይሽረፍን እዩ። ኣብታ ኣስመራ ማለት እዩ። ኣብታ ኣስመራ እታ ኩሉ ዝሸነላ ዓዲ ኣብኡ የብሉዋ። እቲ ትግርኛ ሕጂ ፅፉፍ ምእንታን ንስኻትኩም ኤርትራውያን ከይትበሃሉ ብቋንቋ ኤርትራውያን ኣይኮናን ተባሂልና፣ ብባህሊ ኤርትራውያን ኣይኮናን፣ ብኩሉ ክንህሰ። ስለዚ እታ ትግርኛ ትበሃል ቋንቋ ንዓ ፅቡቅ ጌርና ከነፅንዓ ኣለና ኢሎም ብመደብ ሒዞም ሕጂ ትግርኛኦም ሰዋስው የውፅሉ ነው፣ ሓረግ የውፅሉ። ነቲ ወደባት ትግርኛ ናይ ኣቦኡ ናይ ኣዲኡን ዝወረሰስ ንሳቶም ልዕልኡ ኮይኖም ክፈላፈስሉ ወይ ከዓ ክባላሓትሉ ትሪኦም ማለት እዩ። ስለዚ እዚ እዩ ናይዛ ቆልዓ እዚኣ ኸዓ እቲ ኣካይዳ ኣማፃፅኣ ፀገም ስለ ዘለዋ እዚ እዩ እቲ ሽግራ። ካልእ ሓደ ዓርካ ነይሩ፣ ዓርካ ነይሩ። መን እዮም ዝብልዎ እንደ ሕጂ እኳ ኣደነው ኣዲ ብሌን እስከ ሃይ በልኒ፣ ኣዲ ብሌን ሃይ በልኒ። እንታይ እያ ኮይና እዛ ጓል እዚኣ? እዚ ንጉስ ጫካ ዝበሃል ምስኪን ሓደ ኣለኩም ከዓ። እዚ ንጉስ ጫካ ዝበሃል ኣዲ ትደፋእ ናታ ኩርኩር ኮይኑ እንዲሰርሕ ነዊሕ እዋን ናታ ኮይኑ ኩርኩር ኮይኑ ይሰርሕ። ኣብ መጨረሻ ደነው ትሰምዑ ዶ ኣለኹም? ኣነ ድውለላ ኣለኹ እዛ ሰብ እዚኣ ኣይተልዕልን ኣላ። I don't know what happened with this girl. እዚ ንጉስ ጫካ ዝበሃል ናታ ኩርኩር እንዲ ምስኪናይ መጀመርያ ዓዲ ጎደ እዩ ዝብለኒ ነው። ዓዲ ጎደ ኢሉኒ። ኣደኖ እቲ ዓዲ ጎደ ከመይ እቲ ዓዲ ጎደ ኣይደኖ። ሕጂ ከዓ እንታይ እዩ ዝብል ምስኣ ምስኪናይ ዘዝበለቶ እዩ ዝደግም። ሓንቲ ቆልዓ ቃጢባታ እዮም ስለና ንጣልያን ካብ ጣልያን ኣሜሪካ ኣብ ዝኣተወሉ እዋን ሕጂ ንዓ ክከላኸል ኢሉ ብጣዕሚ እዩ ዝገርመኒ። ናቱ እንድሕር ሰሚዐሞ ከዓ ብቐዳማይ ከም ሎማዓንቲ ኢለ ስሒቐ ኣይፈልጥን እያ። ንስምዓ እስከ። ይኣኽለና፣ ንጠፍእ ኣለና። ኩሉ መሪሕነት ብተጋሩ እዩ ወገናተይ። ኩሉ መሪሕነት ዝግበር ዘሎ ብተጋሩ እዩ ወገናተይ። ወገናተይ። ኩሉ ምትእስሳር ኣለዎ። ሰራዊትና ነዚ ይፈልጦን እዩ ወገናተይ። ወገናተይ። ህዝብና ነዚ ይፈልጦን እዩ ወገናተይ። ኣብ ደገ ተኣሲሩልና ኣብ ውሽጥን ተኣሲሩልና እዩ ዘሎ። ተስእ ድምፂ ንኹኖም። ወገናተይ። ንዓለም ነንገድጉዳ። ምስኪናይ ኣዲኡ ትደፋእ ወደይ። እዚ ምሉሲ ዋላ ሓንቲ ተመክሮ የብሉን ኣዲኡ ትደፋእ ነው። ግን እቲ ኣዲኣ ጓል ዓዲ ጎደ እምበር ኣቦ ኣምሓራ እዩ መፂና፣ ስግር ዶብ እዩ ኣብኡ ኣላልዮሞ። ብጉስነት ኢሉ ኣብታ ኣከለ ጉዛይ ምስ መፀ፣ እንደ ከም ገለ ገይሮም ኣብቲ ዓዲ ጎደ ምስ ኩሉ እዮም ዝዋሰባ፣ እተን ናይ ዓዲ ጎደ መስለና፣ I don't know፣ ኣይፈለጥኩን። ተዋሲቡ ነዲኡ ኣብኡ ኣቢሉ ኣቐሚጡ ማለት እዩ እምበር ኣምሓራ እዩ፣ ጭው ዝበለ ኣምሓራ እዩ። ዋላ ኣብዚ ዓዲ ዘለኹ ክንዛረብ ንኽእል ኢና። ኣነስ ከምኣ እየ ሰሚዐ ዘለኹ። ስለዚ እንታይ እዩ? እዚኣቶም እዮም እቶም ገፊኦምና ዘለዉ። ኤርትራውያን ተመሲሎም ዘይሳቶም መስሉ፣ ገለ ገለ፣ ምሽ ኣለካ፣ ዘይስኻ ክትመስል፣ ሕሉፍ ኤርትራዊ ኮንካ ክትቀርብ፣ ገለ፣ ስለዚ እዛ ሳዕሉ ግዜያ፣ እዛ ድንሽቲ ጸረርታኣ ዝወደት፣ ለማጽ ማህፀና ባዕላ ብካሮቲ፣ ባዕላ እኮ ካሮቲ ጌራ ዘቕዚቓ፣ ዘቕዚቓ ኣቑሲላታ። ሕጂ ውላድ የብላ፣ ገለ የብላ፣ ምስክነይቲ ምስ ባምቡላ ትነብር ኣላ። ሕጂ ሎሚ ኸዓ ዓዲ ኣሜሪካ፣ ኣብ ካናዳ ዓዲ ዲሞክራሲ ስለ ዝኾነ፣ ሓንቲ ከምኣ ሆፕለስ ዝኾነት እንድሕር ደኣ ጓል ረኺባ ምስኣ ሓዳር ጌራ ክትነብር እያ ማለት እዩ። ወይ፣ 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 ወይ ክትብል እያ። እስኺ ንመን ኢኺ ሳምራዊት፣ ጆን ገለ ገለ ትብል ዘለኺ? ስቕ በል እስከ። ስለዚ እንታይ እዩ ዝብል ዘለኹ ኣነ? ባዕላያ ነቲ ማህፀና ኣቢላቶ። ካሮት ገይሮም ደቕዲቖም ላ፣ ኣብ መጨረሻ ቁስሊ ንቁስሊ ኮይና ትሪእዋ ኣለኹም፣ ብረኽሲ እያ ትነብር ዘላ። ሕጂ ክትሓዊ ድያ ኣይትሓውን ኣደኖ። ግን እቲ ማጻጻ እዚ እዩ። ካልእ ኣማጻጻ የብላን። ሕጂ እዞም ሕሉፋት ኤርትራውያን ኮይኖም ንዓና ዘቕርቡና፣ እዞም ነብሶም ዘይፈልጡ፣ ሕሉፍ ሓሊፎም ዘይሳቶም ዝመስሉ፣ ኣብ ከምዚ እዮም ዘውድቑና ማለት እዩ። ስለዚ እዚኣ እያ፣ ብፍላይ ንዓስከታ ሃብቶም ተኽለ ትብል ዘለኻ ረቢሽካኒ እኮ እዩ። ብፍላይ ኤርትራውያን ኮይኖም ዘይሳቶም መሲሎም ነዚ ደንበ ተቃውሞ ዝርብሽዎ እዚ እቲ ክስታይ እዮም። እዛ ካብ ሱር መሰረቱ ነጊረኩም እየ ናይ ከምኡ ዓይነት ጸገም ከም ዘለዋ፣ ስማዕ እንዶ ወላ እስከ ደሓን ደጋፊት ነይራ ናብ ህግደፍ ትቀየር ስጋብ ከምዚ ዓይነት ሓሶት፣ ዘይተረጋገጸ፣ ንብዙሓት ሰባት እዚ ሰላም ሃብቶም ይድውለልካ ኣለኹ። ሃብቶም ኣለኻ ዶ? ሰምዓንኻ? ኮኔክሽን ከ ኣይብልካን። ሓደ ባዶ ኮኔክሽን ሒዝካ ኣብዚ ሪጋባን ትሕዝ ዳሞኒ። ና፣ ና፣ ና። ኮኔክሽን ከዓሪ። ስለዚ እዚኣቶም እዮም እቶም ሕሉፋት ኤርትራውያን ኮይኖም ዝቐርቡና ዘለዉ። ብፍላይ እዞም ደንቢያውያን፣ ርኢኻ ኣለኻ ንኩሎም በዓልተን ኣረግተት ኣንስቲ ዘስማዓኹም። ሓንቲ ኣረጊት ሰበይቲ ሲ ኣብ ዕድሚያ ሙሉእ ኣብ እርጋና ጓል 89፣ 88 ዓመት ኣትያ ከምዚ ክትዛረብ ከላ፣ እዚ እቲ ብሂሎም፣ እዚ እቲ ባህሎም፣ ምስዚኦም ኢና ንቃለስ ዘለና። ስለዚ ነዚ በዓልዛ ሕቖኣ እተሰበረት ድንስቲ ከም ተቃዋሚት ተመሲላ ባዶ ሰለስተ ኮይና ኣትያ ኣንጻር እዚ ኤርትራዊ ኣብ ደገ ዘሎ ይኹን ኣብ ውሽጢ ዘሎ ንክትዛረብ እያ፣ ንክትሰርሕ ኢላ እያ መፅያ። መጨረሻ እቶም ተጋሩ ተጋግዮም እዮም። እቶም ተጋሩ ከመይ ገይሮም እዮም ናብዚ ምፅኦም ኣሚኖም ኣነ ኣይርድኣንን እዩ። ባይዘወይ ግን ገይሮሞ ካብ ገበሮም እንታይ ይበሃል? ገይሮሞ ግን፣ ነታ ሰበይቲ ረኺበያ ነይረ ኣነ። ንዒ ሕጂ መፂኣ ክትዛረብ ትኽእል ዶ ኢለያ። ኣነ ክትዛረብ ኣይክእልን እየ ኢላትኒ። ኣነ ንሕልና ኢለ ዝገበርኮ እዛ ሰብ እዚኣ ባዕላ ተጋግያ ኣላ። ንሕና ኣምፂናያ ኣለና። ተጋግያ ኣላ። ስለ ተጋግየት ኣነ ኣብ ናታ ጌጋ ኣትየ ኣይክትዛረብን እየ ኢላትኒ። ግን ንሕና ኣምፂናያ ኢና። ሕጂ ኣነ እንታይ ኢለያ? ክስሕብዎ ትኽእሉ ዶ? ክስሕብዎስ ትኽእሉ ዶ? ምኽንያቱ ኣምፂኹማ ኣለኹም ምሽ ወይ? ኣይተድልየናን እዛ ሰብ እዚኣ ኢልኩም ክስሕብዎ ትኽእሉ ዶ? ሕጂ ናይ ማሕበር ናይ ግሩፕ ስለ ዝኾነ ክሰማምዑ ድዮም ኣይሰማምዑን ኣይደኖ። እንተስሕብዎ ፅቡቕ ነይሩ። ተመሊሳ ናብ ዓዲ ኣምሓራ ክትምለስ ማለት እዩ። ምኽንያቱ እቶም ዓዲ ኣምሓራ ዝዓበዩ ክስታይ ዋላ ሓንቲ የብሎምን። እዚ እቲ ናቶም ማለት እዩ። ካብ ስር መሰረቱ፣ ናይዛ ጎምፃፅ ፀረርታኣ ዝወደአት ለማፅ ክትወልድ ዘይትኽእል መኻን በቕሊ እንዳዓለቦይ፣ ከምዚ ኢላ ኩሉ ሰብ ኢኻ ዘብላ። ሰላም። ሃሎ። ቅረብ ሞኒ፣ ርሒቅካ ኣለኻ፣ መቓልሕ ኣቲኻ ኣለኻ። ኣበየናይ ኣብቲ እንዳ ደንቢያ ኣንደርግራውንድ ዲኻ ኣቲኻ ዘለኻ? ቅረብ። ኣታ ጆን ብላክ ደሓንካ ኸዳ? ቅረብ ዝዓርከይ፣ ደሓር ገጽካ ሸፊንኩም ንምንታይ ኢኹም ትዛረቡ? ሕራይ እስከ እንታይ ኢኻ ክትብል ክንሰምዓካ በል። ዋ፣ እዛ ኣዴና ትጸርፋ ኣለኻ፣ ጽቡቕ ተዛሪባ ኢለ ኣነስ ክእርመካ ኢለ መጽየ። ንመን? እዛ ዓባይ ሰበይቲ፣ እዛ ኣዴና፣ እዛ ተጋዳሊት ክትጸርፋ ጸኒሕኻ። ኣደይ ኣብራር? እንታይ ገራትካ? ጓል ምሽ ወሊድካ ኣለኻ ንስኻ? ዋ፣ ንዓ ክትከላኸልካ መጺኻ ነዛ ኣዲኣ ዘይተረድኣ ግዳይ። ጽባሕ ንግሆ እኮ፣ ሞት ክናና ክትመውት እያ እዛ ሰበይቲ። ዘይተረድኣ። ኣብ ዕድሜ ክብሉ ሲ ንምንታይ ጽልኢ ትጉስጉሲ ዘይትብላ? እስኻ ጅግና ኔርካ እናበሉኻስ እንታይ ኮይንካ ኢኻ ኣብ መንጎ ተበላሽካ ወደይ? ኣይ፣ ባዞ፣ ንዓ ውጻለይ፣ ውጻለይ። ኣዲኣ፣ ናይ ደብረ ክትከላኸልካ ኢኻ መጺኻ። ምስኪነይቲ ሰበይቲ ከይዳ እንድያ ዘላ። ስለዚ እዚ ናተይ ካብ ስር መሰረቱ ከምዚ ዓይነት ኣካይዳ ቀልዓለም ዝበሃል ነገር የለን። ብቀልዓለም ዝሓልፍ ሰብ ዋላ ሓደ የለን። እዞም ሰባት እዚኣታ ከም በዓል ከምዚኣ ከዓ ከም በዓል እዚ ኣዱ ተኽለ ሃይማኖት ዝበሃል ሕጂ እንድሕር ዳ ሪኢኹሞ ጡብ ዝበለ ኣምሓራይ ኣዲኣ ጓል ነፋሲት ዶ ጓል ዓዲ ንፋስ ትበሃል። ስለዚ እዚኣቶም እዞም ረስሓት እዚኣቶም እዮም ንዓና ኣብ ከምዚ ውዲቖምና ዘለዉ። እዞም ናይ መንነት ፀገም ዘለዎ ባዕላቶም ናይ መንነት ፀገም ሒዞም ሲ ተመሊሶም ከዓ ሓደ ከዓ ትማሊ ከዓ ጉድሪ እምበር እዚ ናትናኤል ኣስመላሽ ዝበሃል ኣንቱም ተጋሩ ዘይተቐትልዎ ዘይተጥፍዎ እንታይ ኢንተርቪው ትማሊ ክገብር ሰሚዐዮ ሰብ ሰይዶምለይ ቆሪፆም ሲ ኣብ ትግራይ ኣትየ ኣብ መቐለ ኣትየ ሲ ብፍሉያት መኻይን ተዓጂበ ይኸይድ ነይረ። ንስልጣን ኢሉ ይቃለስ ነይሩ ማለት እዩ። ንህዝቢ ትግራይ ሓልየት ኣይኮነን። ሓልየት ህዝቢ ትግራይ ኣይነበሮ። መዓስ ብክልተ መኻይን ተዓጂበ ነዚስ ዝዕጅቦ ሰብ ኣሎ? ደሓር ብነፋሪት መፂኡ ተዓጂቡ ብእግሩ ድሕሪ ክንደይ እዋን እዩ ንኣዲስ ኣበባ ኣትዩ። እዚ ኩሉ ናይ ባህር ዳር፣ ጎጃም፣ ደብረ ዘይቲ ኩሉ ሰጋጊሩ እዩ ብእግሩን ብገለን ብመኻይን እዩ ኣትዩ። ይገርመካ እዩ። ከምዚ ዓይነት ኣብ ህይወተይ ዝሕሱ ሰብ ሪአ ኣይፈልጥን እየ። ስለዚ እቶም ተጋሩ ዘይትቆርጥዎ ክሳዱ፣ ክሳዱ ቁረፅዎ። ክንደይ ግዜ ብኣኻትኩም ክዋራዘ እዩ። በዓል ስዩም መስፍን ኣባይ ፀሃየን ክሞቱ ከለዉ ሬሶም ክወፅእ ከሎ ፅቡቕ ኮነ ኢሉ ዘውፀአን እሶም ምስ ሞቱ ክንደይ ጌራ ዝገበረን ሰብ እዩ። ስለዚ ታርጌት ግበሩ። ካብ ኩሉ ካብ ወፃኢ ዝርከቡ ኤርትራውያን ኣንፃር ናታትኩም ዝኸዱ ብፍላይ እዞም ኣብ ማስ ሜድያ ዝርከቡ ንዓቶም ከቐጥቅጦም። ሰላም ዝዓርከይ። ሃሎ። ኣንታ ሃሎ እባ። ወይ ዶ ፈርማሊስት ኮይና ኣብ ባምቡላ ኮይኑ ጠጠው ኢሉ። ኣበ። እንታይ እዩ ናይዛ ጎባጥ እዚኣ እዚ ነይሩ። ምናልባት ኣዲ ብሌን ኣደነው ገለ ፀገም ኣጋጢምዋ ኣሎ ማለት እዩ። ልውለላ ኣለኹ ተልዕለኒ ከኣለትን ኣደነው። ኣዲ ብሌን እስኪ ሃይ በልኒ። ኣዲ ብሌን ሃይ በለና። ትሪእዋ ኣለኹም ኣዲ ብሌን? ኣዱ ይፅበየኪ እኮ እየ ዘለኹ። እንታይ ኢላ? ኦኬ፣ ሕራይ፣ እቱ መልበት ታሕቲ። እሞ ሃይ በልና። ኦኬ። ኦኬ፣ ኣዲ ብሌን ትመፅእ ኣላ ሕጂ። እስከ ሃይ ክትብለኒ ከላ ከእትዋ ክንሪኣ ማለት እዩ። ስለዚ እንታይ የብለኩም ዘሎ ክቡራት ኣሕዋት፣ ኣነ ካብ ስር መሰረቱ ሓሲኻ ምዝራብ ኣይፈቱን እየ። እዛ ነቓፅ ዝበስበሰ ሃምቦፋ ሰብ ኣይኮነን ከልቢ ኣብ ኣውሮጳ ከልቢ ቁሊሕ ኢሉ ክጥምታ ኣይክእልን እዩ። ምክንያቱ ሰይኻ እያ፣ ሰይኻ። ሰይኻ እንታይ ኢሉ ይጥምታ እሞኒ? እስከ ኣዲ ሃይ በልኒ። ሰይኻ ሓቂ ኣደ ማዕረ ኣውሮጳ ዘለዉ ኣኻልብ ምሁራት እዮም። ከምዞም ናይ ዓድና ኣይኮኑን። ሸተተ ስጋ ምብላዕ ገለገለ እዚኣቶም ምሁራት እዮም። ኣውሮጳውያን ነዚኣ እንድሕር ሪኣ ሪኦማ ሰይኻቶም ስለ ዝኾነት ኣይክርእይዋን እዮም። ተረዲእኩም ኣሎ? ቁሊሕ ኢሎም ኣይጥምቱን። ኣዱስ ሃይ በልና ኣዱ። ኣዱ ብሌን ሃይ በለኒ። ትሪእዋ ኣለኹም ኣዱ? ኣነ ሪኣ እየ ዘለኹ እንታይ። ኦኬ፣ ኣዱ ብሌን። ኦ ማይ ጋድ። ሌትስ ጎ ኣዱ ብሌን። እስከ እስከ ተመሊስካ ኣዱ ሃይ በለኒ። ሃይ በለና ኣዱ። ኦኬ፣ ሕጂ የትየክ ኣለኹ። ኦኬ፣ ኣዱ ብሌን ሕጂ የትየክ ኣለኹ። እስከ እንታይ እቲ ፀገም ኣነ ኣይርድኣንን እዩ። ኣዱ የትየክ ኣለኹ። ስለዚ እዚ እቲ ካብ ስር መሰረቱ ኣዱ ብሌን ኣደ ነቲ ሓደ ሓደ ግዜ እቲ ናታ ኮኔክሽን ከም ገለ እዩ ዋላ ሓንቲ የትየ ኣለኹ። ሕጂ እንታይ እዩ ዝገብር ዘሎ ክርድኣኒ ኣይከኣለን። ዝኾነ ግን ናይዛ ሰብ እዚኣ እዚ እቲ ናታ ታሪኽ ካልእ ታሪኽ ዋላ ሓደ የብላን። ታሪኽ ዝበሃል የብላን። ኣብ ዝመፅኣ ሰባት ትፀልእ፣ ብፍላይ ኣብ ሓደ ኣውራጃ ኣለዎ ፅልእት ዘለዋ፣ ብጣዕሚ ኣብ ሓደ ኣውራጃ ፅልእ ኣለዋ። ብፍላይ ኣብቲ ናይ ኣውራጃ ኣኮሎግዛይ ፅልእት ዘለዋ ሪኢኹም ኣይትፈልጡን ኢኹም። ትዛረቦ ኣይትፈልጥ፣ ገለ ኣይትፈልጥ። እዞም ከዳዓት መልመቲ ሰላም ኣዱ። መርሓባ ጆኒ፣ ሰላም። ብዝኾነ ቁሩብተይ ድንጊል ክመስለኒ፣ ደሓን ኣብ ሰዓትና ክስታይ ግና፣ ብዝኾነ ቴንክ ዩ፣ ናብዚ ምምፃእ መሓዛይ መዓረይ ሰላምታ በልዮም ነዞም ኩሎም። ሰላምታኹም ይጥዓም። ከመይ ውዒልኩም ኩልኹም ኣብ ርሑቕን ኣብ ቀረባን? ኦኬ። ኣዲ ብሌን፣ እዛ ሄለን ፀረርታ ዝወደአት ኣበይ ክትፈልጥያ? መን እያ? ብኸመይ ክትፈልጣ? ኦኬ። ኣብ ኣዲስ ኣበባ ዝገበረቶ ነገራት ከ እንታይ እዩ? እዞም ኣብ ካናዳ ከይዶም ብሰንኪ ርክብ ገይራ ምስኣቶም ኣምፂኦማ ካብ ቁዑ እንታይ እያ ኣብ ልዕሎም ገበን ፈፂማ? You have to say what you want to say. ንስኺ ትፈልጥዮ ስለ ዝኾንኪ። እስከ ናብዚ ህዝቢ ኣቕርብዮ። ብመጀመርያ የቐንየለይ ክቡራት ኣሕዋተይ፣ ነዚ ዕድል ስለ ዝሃብካ ንጆን ከዓ ብጣዕሚ እየ ዘመስግነካ። ቴንክ ዩ። ኦኬ፣ ኣነ ብዛዕባ እዚኣ ሰብ እዚኣ ክዛረብ ተኮይነ ማለት እዩ፣ ከም ማንም ሰብ ኣነ ባይ ዘ ወይ ንቕፅና ኣይደልን እምበር ሓሶት ከም ዘይብለይ ትፈልጥ ኢኻ ጆን፣ ተኣምን ኢኻ ምሽ? Of course, yeah. ያ፣ ኦኬ። እዚኣ ጓል እዚኣ ኣነ ኣብ ሶሻል ሚድያ እየ ዝፈልጣ። መዓዝ ትፈልጥያ እንድሕር ኢልኩምኒ ድማ ኣብቲ መጀመርያ 2018 ከባቢ ይመስለኒ፣ ዘይዘኪርዮ ማለት እዩ። ክፈልጣ ከለኹ ከም ሓንቲ ተቓላሲት፣ ከም ሓንቲ ግድስቲ፣ ደላይት ፍትሒ፣ ደላይት ለውጢ፣ ገለ መለ ከምኡ ከምኡ ስለ ትመስል ማለት እዩ። ፍሉይ ናይ ኤርትራ ፍቕሪ ዘለዋ፣ ፍሉይ ናይ ሃገር ስምዒት ዘለዋ ገለ መለ ኮይና ስለ ትዋሳእ ማለት እዩ። ኣብ ኩሉ ክስታይ ኣፅናሕ እሞ ፔጅ ሼር ክንገብሮ፣ እዚ ብዙሕ ሰብ ክኣቱ ምእንቲ ክሰምዕ ከዓ ስለ ዘለዎ። ብዝኾነ በዚ ኢና ንፋለጥ። ክፈልጣ ከለኹ ኣነ ጓል ሓወቦይ ኣይኮነት ዋላ ጓል እሞይ ኣይኮነት፣ ኣብ ሶሻል ሚድያ ትፈልጣ ከም ማንም ሰብ። ኣብ ሶሻል ሚድያ ክፈልጣ ከለኹ ካብ ሓንቲ ተቓላሲት ከም ዝብለኩም ዘለኹ፣ ንተባባዕ፣ ኣጆኻ ኣጆኺ ገለመለ ንበሃሃል ኣብቲ ሼር ከምዚ ሕጂ ንገብሮ ዘለና ማለት እዩ። ብድሕሪኡ ኣጋጣሚ ኣነ ናይ ወደይ ምምፃእ ኮይኑ፣ ወደይ ንኢትዮጵያ መፂኡ። ክመፅእ ከሎ ንኢትዮጵያ ወደይ ብሕጋዊ መንገዲ መፂኡ ማለት እዩ። ማለት ብሕጋዊ ክብለካ ከለኹ፣ ኣሙኡ እያ ሒዛቶ መፂኣ። መፂኡ ከዓ ኣዲስ ኣበባ ኣትዩ መጀመርያ ማለት እዩ። ብስድራ ቤቱ እዮም ኣምፂኦሞ። ሕጂ ኣጋጣሚ ከዓ ኣነ ፕሮሰስ ጀሚረሉ ንወደይ ስለ ዝነበርኩ፣ ነቲ ዓቢ ወደይ ማለት እዩ፣ ኣብዚ ዓዲ ምዝጉብ ስለ ዝነበረ ናይ ወደይ ወረቐት ገለመለ ፕሮሰስ ገይረ ስለ ዝፀናሕኩ ኣጋጣሚ ንዕልል። ሕጂ ይብላ ኣነሲ እዚኣ ሳመር እዚኣስ ዕረፍቲ ከዓ ኣብ ሳመር ስለ ዘይሰርሕ ኣብዚ ሕጂ ናይ ሕጂ ሳመር ኣብ ሽዑ ግዜ ማለት እዩ ኢትዮጵያ ክመፅእ ወደይ ከዓ ብንእሽትኡ ገዲፈዮ ስለ ዝመፃኹ ክሪኦ ቦቢላ ከዓ ፕሮሰስ ናይ ወደይ ኣብኡ ከለኹ ከዓ ቁሩብ ነዞም ካልኦት ክልተ ደቀይ ሒዘዮምሲ ንኣፍሪቃ ገፀይ ክመፅእ እየ ገለ ብላ። ሕጂ እዚ ክብለካ ከለኹ ብዙሕ ከምዚ ጥብቕ ዝበለ ዕላል፣ ጥብቕ ዝበለ ሌላ ገለ መለ ኣብ ሚድያ የብልናን። ጃስት ከም ሓንቲ ተቓላሲት እየ ዝፈልጣ ማለት እዩ ኣብ ሶሻል ሚድያ። ኣነ ከዓ ሓንቲ ኣላትኒ፣ ኩሉ ግዜ ኣብ ሂወተይ ተብለኒ ነገር ገርሄ ሓንሳእ እንድሕር ኣሚነዮ ንሰብሲ ጆን ብላክ፣ ኣነ ጆን ኣብርሃ ይበሃል፣ ኣብ ሃዞሞያ ዓደይ ከምዝን ከምዝን እንተ ኢልካኒ በቲ ስኻ ዝበልካኒ ኣክሰፕት ዝገብረካ፣ ካልእ ዋላ ሓንቲ ዝፈልጦ ታሪክ የብለይን። በቃ እስኻ ኢልካኒ ኣለኻ፣ በቲ ስኻ ዝበልካኒ ኣክሰፕት ዝገብረካ እምነት ግርህነት ከ ኣለና። ኤኒወይ ሽዑ ኦኬ ተባሃሂልና እሞ ክመፅእ እየ በሊ ገለ ይብላ። ኣጋጣሚ ክመፅእ እንዳተዘራረብና ገለ ምስኣ እየ ዝዘራረብ ነይረ። ኣሕዋተይ ኣብ መዓስከር፣ ሓወይ ኣብ መዓስከር ነይሩ እቲ ሽዑ ግዜ፣ ኣብ ሕንፃፅ ነይሩ ሓወይ ምንኣሰይ ማለት እዩ። በቃ እሞ ከመይ እዩ እቲ ትዕርፈሉ ቦታ፣ ከመይ እዩ፣ ክንደይ እዩ ገለ መለ ኢልና ተባሃሂልና፣ ክንድዚ ገንዘብ እዩ ዝውድእ፣ ክንድዚ ዝገብር ገለ መለ ኢላሃኒ። ኣነ ኣብ ሂወተይ ዝፀልኦ ነገር እዚ ገይረ ዝሕሊፈሉ ንሰብ ምባል ኣይፈቱን እየ። እዚ ናተይ ባህሪ እዩ። ግን ብዛዕባ እዛ ጓሓፍ እዚኣ ክዛረብ ተኮይነ ግን ብዙሕ ዝዝረብ ኣሎ፣ ብዙሕ ተዘሪቡ ዘይውዳእ ኣሎ። ባይ ዘ ወይ እዚኣ ጓል እዚኣ ኣነ መጀመርያ ዝሰራሕኳ ቪድዮ ትዝክራ እንድሕር ኮይንካ፣ ቅድሚ ኢትዮጵያ ምኻደይ ንደቂ ኮሎ ግዛ ኢለ ዝፀረፍኳ ቪድዮ ኣላ። ኩሎም ደቂ ኮሎ ግዛ ሕጂ ዝፀልኡኒ ትዝክራ ተኮንካ። ተረዲካ? መጀመርያ ዝሰራሕኳ ቪድዮ እንታይ ዓይነት ብጫን ክስታይን ናይ ላዕሊ ገይረ ዝሰራሕኳ ቪድዮ ኣላ። እዚኣ ሰብ እዚኣ ኣነ ምዛ ጓል እዚኣ ምስ ቀረብኩ እያ ኣነ ኩሉ ነገር ንሳ እያ በለ ትብለኒ ነይራ። እዚ ንተጋሩ ዝፀርፎ ዝነበርኩ፣ እዚኦም ኣኮሎ ግዛይ ሕጂ ዓጋመ እዮም፣ ብኤርትራ ይኣምኑን እዮም፣ ኤርትራ ኩላ ኣኮሎ ግዛይ እዮም ዝብሉ፣ ብኤርትራውነት ኣይኣምኑን እዮም፣ ዓጋመ እዮም፣ ገለ ምሻሎ ሕማቕ ናይ ህዝቢ ኤርትራ ጥራሕ፣ ህዝቢ ኣኮሎ ግዛይ ናይ ህዝቢ ኤርትራ ሕማቕ ዝደሊ፣ ውድቀት ኤርትራ ከፍርስ ዝደሊ ህዝቢ ምዃኑ፣ ንህዝቢ ኤርትራ ዝረብሕ ህዝቢ ከም ዘይኮነ እቲ ኣውራጃ ማለት እዩ። ኣነ ብዛዕባ ኣውራጃ ገለ ኣፍልጦ የብለይን ኣብቲ ሽዑ ግዜ። ኣነ ሕሱ ተለኹ ምሸት እንድያ እዚኣ ምድሪ፣ ፅባሕ ንጎ ኣነ ንሳን ኣብ ቅድሚ ኣምላኽ ክንፍረድ ኢና። ሕጂ እዚኦም ክቕጥቀጡ ኣለዎም ርእሲ ርእሶም ገለ ትብለኒ ገና ካብዚ ከይከድና ከለና ማለት ንኢትዮጵያ ከይከድኩ ከለኹ። ሕጂ ወፂአ ይፃረፍ ወላ ንተጋሩ ፅረፍ እዮም ትብለኒ ነበረት ንስያ ብውሽጢ። በልዮም ቀጥቅጥዮም ነዞም ተጓራት ትብለኒ ፀርፊ ኣብ ኣዲስ ኣበባ ኮይኑ። እንታይ ድምፂ የለን፣ እንታይ እዩ ድምፂ ትሒት ይብሉ ከለዉ ኣዱ? ናይ ቴሌፎነይ ፀገም ሕጂ ኸ። ጽናጽነ በዛ ገብረሎም ድዮ እዚኣቶም ኮኒ ዝኣረገት ቴሌፎን ሒዞም ኮ ረቢሾምና በቃ እዚኣቶም ድምፂ የለን። ድምፂ የለን ኩሉ ኩሉ። ጽቡቅ ኣሎ እምበሪ። እስከ ኸይዲ ቀጽሊ ኣዱ፣ ቀጽሊ እስከ። ሰምዑን እንተሊኹም ሓደ ሓደ። ኣሎ፣ ኣሎ። ኪዲ፣ ኸይዲ፣ ስማዕ፣ ጽንሕማ ኣዱ፣ ጽንሒ፣ ስምዑ፣ ስምዑ ነግረኩም። 4፣ 5፣ 6 ዓመት ኮምፒውተር ከይገዛኹም ብድዱዕ፣ ዝተበላሸዋ ኮምፒውተር ሒዝኩም ኣብ ዝመጽኹም ሰብ ኣይትረብሹ። ወጺኹም እተው ወይ ካብ ንዓይ ጸሓፉለይ ወይ ካብ ብሎክ ገብረኩም እየ። ንኺድ ኣዱ። ኦኬ። ኣነ፣ ባይ ዘ ወይ፣ ጆን መዓረ፣ ኣነ ጓል መታሕት እንዴ፣ ኣነ ኣብ ሕቑፊ ህዝቢ ትግረ፣ ኣብ ሕቑፊ ህዝቢ ብሌን፣ ኣብ ሕቑፊ ህዝቢ ትግርኛ ዝዓበኹ ቆልዓ እየ። ናይ ኩለን ብሄራት ባህሪ ዘለኒ ሰብ እየ። እዚአን፣ እዚ ናይ መታሕት ማይና ንሕና፣ ኣነ ናይ ናተይ ጥራሕ እየ ዝፈልጥ። ብጣዕሚ ገርሀኛታት ኢና። ትፈልጠኒ ኢኻ፣ ንስኻ ነዊሕ ዓመት ትፈልጠኒ ኢኻ። ብጣዕሚ ገርህታት ኢና፣ ኣመንቲ ኢና፣ ፈቃራት ኢና፣ ጻዕዳ ኢና፣ ካልእ ተንኮል የብልና። ናተይ እየ ዝፈልጥ፣ ካልእ ተንኮለኛ ኣይኮንኩን ዝብል ዘለኹ። ሕጂ ንኣዲስ ኣበባ ክኸይድ ከለኹ ኣጋጣሚ ገንዘብ ልኢኸ ነይረ። በዚ ናትና 15,000 ድዩ ገለ ብክሮነር ናትና ሰዲደላ፣ መጀመርያ ገዛ ንክትካረ ማለት እዩ። 15 ድዩ 20,000 ክሮነር ሰዲደላ ይኸይድ ማለት እዩ። ኣጋጣሚ ሽዑ ምስ ከድና፣ ትቕበለኒ፣ ኣጋጣሚ ወዲ እኮ እዩ ነይሩ በኣዲስ ኣበባ። እንደገና፣ እሳ እውን ኣብቲ ኤርፖርት ትጸንሐኒ ብጽቡቕ መንፈስ ተቐቢላትኒ ገለ መለ። ሕጂ ሽዑ ሕማቕ፣ እቲ ሽዑ ግዜ ብዙሓት ኤርትራውያን ዝምርዓዉ፣ ብዙሓት ሳመር ኮይኑ ብዙሕ መገሻ ስለ ዝነበረ ትብለኒ፣ ገዛ ኣይረኸብኩን። ሕጂ ሸጋ ክንካረ ኢና እሞ ኣብ ሸጋ ኢኻ ትቕመጥ ገለ ስለ ዝበለትኒ፣ ከምዚ ሙሉእ ንብረት ዘለዎ ገዛ ኣነ ኣይፈልጥን እየ። እዋ ገለ ብላ እሞ ሕጂ ገንዘብ የለን። እዋ እሞ ኣነ ኸዓ ዶላር እዩ ዘለኒ። ሽዑ ዶላር ኣለኒ፣ ኤሮ ኣለኒ፣ ክሮነር ከ ኣለኒ። ናይቲ ዓዲ ገንዘብ ግን የብለይን። ኣብቲ ዓዲ ኸዓ ከምዚ ዶላር ከተሽርፍ ኣይትኽእልን ኢኻ መስለኒ። ህፃናት ከዓ ኣፍሪቃ ከይዶም ዘይፈልጡ ቆልዑት ከዓ ምሳይ ኣለዉ፣ ደቀይ ኣጋይሽ እዮም ማለት እዩ። ሽዑ ኣጋጣሚ፣ ላዕልን ታሕትን ኢላ ኣምሓሩ ደላሎ ገለ በለ መሓዙታ ነይሮም ገለ መለ ሓንቲ ሸጋ ገዛ ትርከብ። ነታ ገዛ፣ ንረኽባ ኣጋጣሚ ብደገ ገንዘብ፣ ተላኢኽለይ ማለት እዩ። ሽዑ ከምፅእ ወይ ኣብ ኢደይ ናይቲ ዓዲ ገንዘብ ስለ ዘይነበረ ተላኢኹ ወዲ እኮ ኣምፂእዎ እቲ ሰልዲ 60,000 ብር ማለት እዩ። ብብር 60,000 ክንደይ እዩ በዚ ናትና? 2,500 ዶላር፣ 1,000ን ገለመለን ዶላር እዩ። I think 2,100 ዶላር ከምታት ይመስለና፣ ኣይፈለጥኩን። 60,000 ንካረዮ ማለት እዩ ነቲ ሸጋ። ሕጂ ኣብኡ ፅቡቕ በቃ ከም ሓፍተይ እያ። ኣነ ብቕንዕና ማለት እዩ፣ ኣነ እዚ ጊፍቲ ሒዘ ኣለኹ ኢለ ንሰብ እዚ ፅቡቕ ገይረ፣ እዚ ገይረ ምባል ኣይፈቱን እየ። ግን ኣብኡ ከለኹም ኢማጂን ክትገብርዎ ትኽእሉ ኢኹም። ኣነ ከም ኣዱ እንታይ ክገብር ይኽእል ንሰባት ወይ እንታይ ይሓስብ ኣብኡ ከለኹም። ሕጂ ኣብኡ ምስ ከድኩ ኣነ፣ ወላ ሓንቲ ዝፈልጦ የብለይን። እሳ ኣውቲስታ እያ ነይራ ንዓይ። ተረዲእካ? እሳ፣ መንገዲ ትፈልጥ፣ እሳ ንዓ ፈሊጠ ኢኻ ከይደ። ኣነ ማንም ዝፈልጦ የብለይን። ኣነ ኢትዮጵያ ረጊፀ ኣይፈልጥን እየ። ቀያሕ ድያ ፀላም? ካብኡ ሽዑ ኣጋጣሚ ሓወይን ሓፍተይን ካብ መዓስከር ነይሮም ይመፁ። ምዕባየ ሓፍተይ ምንኣሰይ ከዓ ሓወይ ይመፁ ምስ ወዳ። ምስዚኣ ሓፍተይ ሓውን ሓሰርን እትያትልና ክልተ መዓልቲ ከይገበርና። ክልተ መዓልቲ ከይገበርና ኣብቲኣ ገዛ ሓውን ሓሰርን። ንዓ ከይዳ ገለ ትብላ ኣብቲ ላዕሊ እያ ትድቅስ ነይራ ሓፍተይ በይና። ንሳ ኸዓ ኣብቲ መደቀሲ ምሳይ ኣብቲ ዓራተይ ምሳይ ትድቅስ ማለት እዚኣ ኣንጭዋ ክልተ ዓንዴ። ኣብቲ ምሳ ክትድቅስ ኢላ ኣብቲ ዓራት ምሳይ፣ ኣብቲ ናተይ ዓራት ምሳይ ትድቅስ ጀሚራ ማለት እዩ። ሽዑ ኣነ እዚ ትማሊ መሽሙ ትዛረቦ ዝነበረ ኩሉ ሓቂ እዩ። ኣነ ጭብጢ ኣለኒ ብኢደይ። ኣነ ኣዋልድ እያ ትፈቱ፣ ናይ ኣዋልድ ወዲያ። ኣነ ብጭቡጥ ዝፈልጣ ሰብ ስለ ዝኾንኩ ማለት እዩ። ሕጂ፣ ንዓይ ካልእ ትብለኒ፣ ንሓወይ ንሓፍተይ ካ ካልእ ትብሎም። ኖ፣ ሶሪ፣ ሓፍተይ መፅያ መጀመርያ። ሶሪ፣ ሓፍተይ ትመፅእ፣ ምስ ወዳ መፅያ ሓፍተይ ገለ፣ ወደይ ከዓ መፅዩ፣ ሶሪ፣ ወደይ ከዓ መፅዩ፣ ሓፍተይ ከዓ መፅያ፣ ክልተ ሰለስተ መዓልቲ ንገብር፣ በጊዕ ንሓርድ፣ ሓንቲ ሰራሕተኛ ባዕላ ኣምፂኣ፣ እዚአን ፀብሒ ዝገብራ እየን ገለ እያ። መቸም ፅቡቕ፣ ተሓጒስና፣ ወደይ ንመጀመርያ ግዜ ረኺበዮ፣ ሓፍተይ ድሕሪ ክንደይ ዓመት ረኺበያ ገለ መለ። ገና ሳልስቲ ራብዕቲ ከይገበርና፣ እዚኣ ገዛ ረመፅ ትኸውን። ረመፅ። ዘይነበራ ባህሪ ሓፍተይ ሕጂ ትኹሪ ምሳይ፣ ዕፁው ዕፁው ተብለኒ፣ ትባሳጮ፣ ትበኪ ገለ። እሳ ሽዑ እያ ካብ ኤርትራ መፅያ። እታ ምዕባየ ሓፍተይ ካብ ኤርትራ ሽዑ እያ መፅያ። ኣነ ከዓ ሽዑ እየ መፅየ። ኦልሞስት ድሕሪ 9 ዓመት ገለ እየ ዝሪኣ ዘለኹ። ሕጂ እንታይ እዩ ተፈጢሩ ኣብዚ ገዛ ኢለ ተረኣኹዋ፣ ሓደ ቢያቲ ቆሪቡ በዚ በይ ንበልዕ። ንሳ በዚ፣ ገለ ኩሉ ንሳ እያ ተመሓድሮ እቲ ገዛ። ባይ ዘ ወይ ንሳ እያ መፋትሓ፣ ገንዘብ ኣነ የብለይን። እሳ ጥራሕ በዚ ኣነ ብዚ ገዲፈዮ ከይደ ሰልዲ ብኣኣ ሽም እዩ ዝመፅእ፣ ኣብ ባንካ እዩ ዝኣቱ፣ ንሳ እያ ተመሓድሮ። ኣነ ወላ ሓንቲ ዝፈልጦ ጉዳይ የብለይን። ተረዲካኒ? ኣብቲ መጀመርያ እግረይ ሽዑ በዚ ተላዒሉ ዘይበሃል ንበኣስ ምስ ሓፍተይ ማለት እዩ። ሓውን ሓሰርን ይኣትወና። ሕጂ እሳ ከይዳ ገለ ትብላ መፅያ ከዓ ሓፍትኺ ከምዚ ኢላትኪ ትብለኒ። እቲ ሓፍተይ ከዓ ምዝራብ በቃ ክልቴና ከምዘይ ንዘራረብ ገይራትና ሓውን ሓሰርን ትእትወልና። ንበኣስ ኣብዚ ገዛ ሓዊ ምስ ኮነ ነዞም ደቀይ ኣብ ዘይሕማሞም ከየብፅሖም ኢለ እዚ ወደይ ከዓኒ ነዛ ሓፍተይ ትፈልጥ ካባይ ንላዕሊ፣ ምክንያቱ ኣብ ኤርትራ ስለ ዝነበረ። እዚ ወደይ ከዓ ከላስ ኣነ ምስ ሓፍተይ ምስማዕ ምስ ሰኣና ቋንቋና ተቢሉ በቃ ተቀያይሩ ቋንቋና ልውጥውጥ ኢሉ ኣብቲ ገዛ ኣጋይሽ ኣሎ፣ መዓት ኣጋይሽ ካብ ኤርትራ ዝመፁ፣ መዓት ካብ ዝበፅሑ ከዓ መዓት ኣዝማድ ከዓ ምልእ ይብል ከዓ እዚ ገዛ። ሕጂ እታ ዋና ገዛ ከዓ ሰብ በዚሑ ትብል ገለ እሳ እዛ ባዕላ እዛ ገሽላዕ ብዙሕ ነገር ዝገበረቶ ነገር ኣሎ። ኣብቲ ሽዑ ኣይዛረብ ነይ ደሓን ሕጂ ዲቴይል። ብዝኾነ መደቀሲ ይፀበና። ካብኡ ሽዑ ወዲ እኮ ይመፅእ፣ ዋ ኣደ ሓፍተይ ይብለኒ እሞ ኣነ ፍርናሽ ከምፀልኪ እሞ ኣብዚኣ ፍርናሽ ጌርኪ ትድቅሲ ይብለኒ። ሓራይ ኢለ። ሕጂ እስከ ሓደ ክልተ ሰለስተ ኣርባዕተ ክፍሊ መደቀሲ ኣለዎ፣ ሳሎን ከዓ ኣለዎ ኣብ ታሕቲ። ሕጂ ንሳ ኣብቲ ዓቢ ዓራት ምሳይ ክትድቅስ እያ ትደሊ። ኣነ ከዓ ፀቕጢ ደም ስለ ዘለኒ በይነይ ክድቅስ እየ ትደሊ። ተረዲካኒ? ሽዑ በቃ ፍርናሽ ኣምፃለይ ኢለ ፍርናሽ ገዚኡ ምፅኢለይ ኣብኡ ፍርናሽ ገይረ ክድቅስ ጀሚረ ኣብታ መደቀሲ ማለት እዩ። እዚ ሓሶት ተኮይኑ ስለምንታይ እንታይ ደቅስ ትብለኪ ዘላ? ኣነ ዝፈልጦ ጉዳይ የብለይን። ኣነ ኣይፈልጣን እዚኣ ሰብ እዚኣ ዝፈልጦ ጉዳይ የብለይን። ብዝኾነ ካብኡ ሽዑ ኣጋይሽ ገለ ይውስኹ፣ ንዕልተይ ትመፅእ፣ ነዚኦም ደቂ ኣሞኦም ገለ ትመፅእ፣ ገለ እቲ ገዛ ገለ ምስ ፀበበ ሽዑ ምስ ሓፍተይ ከዓ ባኢሳትና ሓውን ሓሰርን ይኣትወና። ሽዑ ኦ ኢለ ሽዑ ኣነ ንወርሒ እየ ከይደ፣ ንወርሒ ከይደ። ካላስ እዚ ወደይ ከዓ ንዕናይ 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 ኢሉ ነዛ ሓፍተይ ኣፅድፍ ከብላ ደልዩ፣ ዝዓቢ ወደይ ማለት እዩ። ንዕናይ ኣይንደልን ኢና፣ በቃ እሳ ምስ መሓዛኣ ኮይና በቃ ናብ ድላያ ትኺድ፣ ንዕናይ ኢሉ ይርብሻ ነታ ሓፍተይ ማለት እዩ። ሓፍተይ ክኸይድ እየ በቃ ኣነ መዓስከረይ ክምለስ ኢላ ሓዊ ሓሰርን ይኣትወና ኣብቲ ገዛ። እዚኣ ኣንጭዋ ክልተ ዓንደል ኣነቑት ተብለና። ካብ ሽዑ ዝሓዘት ሒዛ ንብረታ ማለት ካብዚ ሒዘዮ ዝኸድኩ ቁሕቶም ገለ መሊኦም ባልጆም ሒዞም ይኸዱ። ካብኡ ኣነ ኣብ 9 መዓልተይ ንስዊድን ተመሊሰ። ንወርሒ ከይደ ምስ ወደይ ወርሒ ክሕልፍ ኢለ ኣሕዋቱ ኣየስተማቕሮም፣ ኣነ ወደይ ኣየስተማቐርኩ። ኣብ 9 መዓልቲ ንዓድና ንምለስ ንስዊድን ማለት እዩ። ብድሕሪኡ ንቕፅል ከምኡ ኢልና ቴሌፎን ፅቡቕ ኮንቨርሴሽን ኣለና። ትድውለለይ ይድውለላ ገለ መለ። ካብኡ እንታይ ሶሪ ፅንሕ ኢለ ድሕሪ ወርሒ ድዩ ክልተ ወርሒ ከዓ ወደይ ይቕበልዎ። ሕጂ ወደይ ምስ ተቐበልዎ ኣጋጣሚ ቆፀራታት ብኔው ዝግበር ቆፀራታት ስለ ዝነበሮ ናይ ግድን ከዓ ክኸይድ ስለ ዘለኒ ኤምባሲ ክእትዎ ስለ ዘለኒ ወላ ንምንታይ ናይ 10 መዓልቲ ክመፅእ ስለ ዘለኒ ንኢትዮጵያ ናይ 10 መዓልቲ ኢለ ይኸይድ ማለት እዩ። ሕጂ ሄለው ኢለ ድውለላ እሞ ኣነስ ከምዚ ኢለ ክመፅእ እየ፣ ክመፅእ ስለ ዝኾንኩ ናይ ወደይ ወረቐት ቪክቲግ ኣገዳሲ ወረቐት ስለ ዘሎ ናይ ንክመፅእ ወዲኢት ወረቐት ሕጂ ግን ኣብኡ መፅየ ምስቶም ኣብኡ ዘለዉ ቆንስል ክራኸብ ስለ ዘለኒ ክመፅእ የብላ። ምፅኢ ባልኮመን ገለ ትብለኒ፣ ፀገም የለን ምፅእ ትብለኒ። ኣነ ግን ሕጂ ረብሻ ዝበሃል ኣይደልን እየ፣ ሰብ ዝበሃል ኣይደልን እየ። ዳሕራይ እዚኦም ቆልዑት ከዓ ኣብዚ ገዲፈዮም ከይደ፣ ፋሚሊ ኣለዎም ኣብዚ ገዲፈዮም ከይደ ናይ ንውሑድ መዓልቲ ኢለ ስለ ዝኸድኩ። ካብኡ ሽዑ እንታይ ትገብር እሞ በቃ ገዛ ክንካረ ኣለና ትብለኒ። ገዛ ከምዚ ሸጋ ማለት እዩ። ኣነ ብሆቴለይ ከዘይድቅስ ሆቴለይ ከዘይተኻረኹ በይነይ እንዲ ኣነ ገዛ ክንካረ ኣለና ትብለኒ። ኦኬ ኢለ ሽዑ እቲ ምንኣሰይ ሓወይ ኣብ መዓስከር ነይሩ ደው ኢለ እንታይ ይብሎ ካብዚ ከይተበገስኩ ኣብ ኣዲስ ኣበባ ትፀንሐኒ ወይ መፂኻ ፅንሓኒ ወይ ከዓ ኣነ ዝኣተኹላ መዓልቲ ኣዲስ ኣበባ ክትኣቱ ኣለካ። ሕራይ ይብለኒ። ኣጋጣሚ ሓወይ ይመፅእ። ንሳ ከዓኒ ክንደይ የሰድደላ ነይረ ሶሪ ብክሮነር 12,000ን ገለን ሰዲደላ ብክሮነር ኣብ ካልኣይ እግረይ ማለት እዩ። ከባቢ 30,000 ገለ በቲ ናይቲ ዓዲ ማለት እዩ፣ በቲ ናይ ሽዑ ሸርፊ ገዛ ክንካረ ኢላሃኒ። ሕራይ ኢለ ኣነ ሕጂ ምስቲ ናይ ጥዕናይ ምስቲ ናይ ሶሻል ሚድያ ምዃነይ ምስቲ ገለ መለ ኣነ ናተይ ሴክሬት ነቲ ሴፍቲ ናተይ ኢለ ማለት እዩ። ካብኡ ምስ ከድኩ ትቕበለና እዚኣ ገዛ እየ ረኺበ ትብለኒ። ሽጉይ ሽጉ ሽጉ ዝበለ ከምዚ ናይ ኣባሻውል ዓይነት ጉድጓድ እዩ እቲ ገዛ ውሽጢ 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 ከፍርሐካ መዓት እዩ። ታሽዓ እቱ ምስ በልኩ ካብቲ ኣየር ኣብዚ ኢና ትብለኒ። በለ ኣነ ኣብዚ ኣይካረይኒ ኣብዚ ኣይቅንነ ኣነ ታሕቲ ስለ ዝኾነ ፀቕጢ ስለ ዝገብረለይ ኣብዚ ኣነ ኣይካረይኒ። ሕጂ እንታይ ኢላትኒ ኣነ ኢላትኒ 26,000 ከፊለዮም ኢላትኒ። 26,000 ከፊለዮም ኣለኹ እሞ እንድሕር ደኣ ሪኣቶ እሞ ዘይፈተወቶ ገንዘበይ ክትመልሱለይ ኢኹም ስለ ዝበልክዎ ነቲ ደላላይ ፀገም የለን ገንዘብና ክመልሰልና እዩ። ሕጂ ናብ ካልእ ቦታ ከይድና ክንካረ ኣለና ትብለኒ። ሽዑ እቲ ገንዘብ ከም ዘለዎ እቲ ገዛ ከፊለዮ ኢለ እያ ማለት እዩ። ኣነ ግን ኣብዚኣ ይሓድር ነይብላ። ኣጋጣሚ ሆቴል ከምዚ ላዕሊ ምሻሎ ሸጋ ከምዚ ብላዕሊ ሆቴል ረኺብና ገለ ኢሎም ኣብኡ ካልእ ገዛ ከፊለ ይኣቱ ማለት እዩ። ናይ እቲ ገንዘብ እቲ ኣይመፀን፣ እቲ ገንዘብም ኣይመፀን፣ ዋላ ሓንቲ ደሃይ እውን የብሉን ማለት እዩ። ዋላ ሓንቲ። ኤኒወይ ብድሕሪኡ እንታይ ትገብር? እቲ ዝገበረትኒ በደል፣ እቲ በደል ጥራሕ እየ ዝነግረካ። ቅድሚኡ ኣብቲ ቀዳማይ እግሪ ከድና ከለና ብዙሕ ፋን ጌርና፣ ኣብዚ ናይ ባህላዊ ሒዛትና ትኸይድ፣ ሒዛትኒ ከይዳ ነይራ። ብገንዘበይ ማለት እዩ፣ ብገንዘበይ ፃዕዳ፣ ብዶላረይ፣ ብብር ዘይኮነስ ብዶላረይ ከማን። ግን ገንዘብ ንሳ እያ ትሕዞ። ኣነ ክንደይ እንታይ ኣይፈልጥን እየ። ኣነ ገንዘብ ንዓያ እየ ዝህባ፣ ንሳ እያ ተሽርፍ፣ ንሳ እያ ድላያ ትገብር፣ መንግስቲ ንሳ እያ ነይራ። እቲ እምነተይ እየ ዝብለካ ዘለኹ፣ ማዕረ ክንድዚ እምነት ኣብ ልዕሊኣ ዝነበረኒ እምነት ማለት እዩ። ሓፍተይ ከማንሲ ከምኡ ኣይኣመንኳን። ኢቭን ኣነ ንሓፍተይ ስዕል ዝኽባስ ኣሽሪፍካ ሃብለይ ኢለ ዝሃብኳ ነዚኣ እያ፣ ነዛ ኣንጭዋ። ሓፍተይ ከዓ ካባይ ንላዕሊስ ከመይ ጌርክ ንዓኣ ትኣምንያ? እሳ ብውሽጢ ብድሕሪት ከምዚ እንዳበለትኪ፣ ብከምዚ ኢና ተባኢስና። ሓውን ሓሰርን እትያትና። ሕጂ ኣብቲ ኢትዮጵያ ከለኹ ትዝክሮ ተኾንካ ኢንተርነት ዳታ ኣይነበረን። ዳታ ኢንተርነት ኣይነበረን። ኢንተርነት መሊኣ ኣምፂኣ በልዮም ጨርግፍዮም ነዞም ዓጋመ ትብለኒ ነይራ። በልዮም ፅረፍዮም። ፅረፍዮም። ዓይነት ትብለኒ እዮም ግን? እንታይ? ነዚ ነይሮት ዓጋመ። ተጋሩ ሽዑ እንዴት ፀርፎም ነይራ ኣነ? እንታይ ተፈልጦም ኣነ ተጋሩ? እሳ እኳ ፅረፍዮም ትብለኒ ነይራ። በልዮም ፅረፍዮም። ሕጂ ምስ ኣስተባኣስኩሉ ኣብቲ መጀመርያ ሓደ ግዜ ከምዚ ኣብ ጎደና ውዑይ ባኒ ዝሸጡ ገለ ኣለውሲ ደስ ዝብለካ እቲ ባኒ ከምዚ ናይ ዓድና መስልሲ እውይ ዝባኒ ደስ ክብለካ። ሕጂ እቲ ሳሙና ኣብቲ ዓዲ ምስ ተሓፀብኮ ዝገፀይ ፈፀጋ በቃ ሽሽ ኢሉ ወፂኒ፣ ምስቲ ታብሌት ናይ ደም ምስቲ ምግቢ ገለ ተቀያይሩኒ ፈፀጋ ፈፀጋ ኮይኑ ገፀይ። ኣብቲ ስእሊ ኮለል ዘብልዎ ምስ ዓኳር ኮለል ዘብልዎ ስእሊ ኣሎ። ሕጂ ባኒ እናበላዕኩ ሕጂ እውይ ዝባኒ ደስ ክብለካ ገለ ኢለስ ይህቡኒ፣ ወዲ ሓትነይ ግዛ ኣቢሉ ይህበኒ። ብሓንሳእ ፋሚሊ ኮይንና ኢና ንኸይድ። ሕጂ ትስእለኒ ከምኡ በቃ ፈን ነይሩ። ወፂና እናሳዕሳዕና ገለ መለ ኣሎ ኣብቲ ካሜራይ ኣሎ ኣብ ኮምፒውተረይ ከማን ብዙሕ ዶኩሜንት ኣለና ኣነ ነይሩ ቪድዮታት ስእልታት ትስእለኒ ገለ ነይራ። ሕጂ ነዚታት ዶኩሜንት ኢለ ሒዛቶ። ሕጂ ኣብዚ ካልኣይ እግረይ በፂሐ ክመፅእ ከለኹ ወረቐት ናይ ወደይ ከሳልጥ ኢለ ከይደ። ኣነ ካልእ ታሽሙ ይነበረንን፣ ሓደ ሓደ ሒዝክለይ ምፅእ ዝበለትኒ ንብረት ጥራሕ እየ ሒዘ ከይደ። ኣነ ካብዚ ዋላ ሓንቲ ናተይ ዓፍሽ ሒዘ ዝኸድኩ ኣይኮነን። ንዓኣሲ ንመሓዙታ ንፈለጥታ ኣምሓሩ ከይተረፈ ኣብኡ ኣዱ መን ኣነ እንታይ እዩ ኢደይ እንታይ እየ እሰን ይዛረባ። ኣነ ኣይዛረብን እየ ብዛዕባ ከምዚ ገይረ ከምዚ ገይረ ኣይብልን እየ። ግን ኣነ እንታይ እየ እንታይ ገይረ እንታይ እሰን ይዛረባ ወይ እተን ኣብኡ ዘለዋ ይዛረባ፣ ሽግር የለን። ሕጂ ኣብቲ ካልኣይ እግረይ እንታይ ትገብር? መጀመርያ እቲ መጀመርያ ምስ ኣተኹ ብፖለቲካ ንበኣስ ኮፍ ኢልና ከምዚ ሳሎን ዓይነት እዩ። እቲ ካልኣይ ዝተኻረናዮ እቲ ገንዘብ ኣይመፀን፣ 26,000 ድዩ 30,000 እቲ ኣይመፀን። ካልእ ባዕለይ ተኻርየ ምስ ኣተና ኮፍ ምስ በልና ሓወይ ኣሎ ምሳይ፣ ንሳ ኣብቲ ውሽጢ መደቀሲ ምሳይ ትድቅስ፣ ሓወይ ከዓ ኣብቲ ሓንቲ መደቀሲ ይድቅስ። ምስ ዓርኩ እዩ መፂኡ ካብቲ መዓስከር። ሳሎን ከዓ ኣላ፣ ክልተ ሳሎን ኣብ ማእከል ኣሎ፣ ክልተ መደቀሲ ኣሎ። እሳ ግን ምሳይ እያ ትድቅስ ኣብቲ ዓራት ማለት እዩ። ሕጂ ኣብቲ መጀመርያ ብምንታይ ንበኣስ ንዘራረብ ንዘራረብ። ሕጂ ንምንታይ ክስኽሲ ንምንታይ ዕላማ ኢኺ ንኢሳያስ ትቃወምዮ? ብከምዚ ዘረባ ይለዓዓል ማለት እዩ። ንዘራረብ ንዘራረብ። ሕጂ ትብለኒ ኣሁን መስተ ክሰቲ መዓት እያ፣ ዊስኪ ጥርሙዝ በይና እያ ትሰትያ። መስተ ክሰቲ መዓት እያ ጓል ሓራም፣ መስተ ክሰቲ ከምዚኣ ንቕንቕ ኣይትብልን እያ፣ መስተ ክሰቲ መዓት እያ። ሕጂ ቅድሚኡ ምስ ከምዚ ጀምዓ መሓዙት ገለ መለ ኮይኖም ኣብ ሓደ ናይት ክለብ ሒዛትኒ ከይዳ በቃ ሓደ ዊስኪ የውርድ፣ ሓደ ዊስኪ የውርድ፣ ሓደ ዊስኪ የውርድ። ካብ ገንዘብ መን ይኽፈል? ካብ ገንዘብ ኣዱ። ካብ ጁባ መን ይኽፈል? ካብ ጁባ ኣዱ። ኣነ ኮፍ ኢለ ከም ዕትሮኡ። ካብኡ ሽዑ ንግሆ ስእሊ ሊላ ሂል ጫማ ገይረ ስኢሎም ኮለል ዘብልዋ ስእሊ ንሳ ዝሰኣለትኒ ስእሊ እያ፣ ስእሊ እያ ማለት እዩ። ምስኣ ኮለል እየ ዝብል ነይረ ማለት እዩ። ሳብ ዝወሰደትኒ እየ ዝኸይድ ነይረ። በዚ ፋሚሊ ረሲዖም ኣሕዋተይ ወደይ ገለ ረሲዖም እየ ኣብ በለትኒ እየ ዝኸይድ። ሕጂ ብድሕሪኡ ትብለኒ ኣነ እኮ ትብለኒ ብዛዕባ ናይ መን ሽሙ ንበኣስ መጀመርያ እዚ መን እሞ እዚ ኤርምያስ ካብ ስዊድን ከይዱ ዝጠፍአ ቆልዓ ትፈልጥዎ ዶ? ብዛዕባ ኤርምያስ ኣነ ሕቶ የልዕል ማለት እዩ፣ ይዛረባ። ሕጂ እንታይ ትብለኒ? ስምዑ እንዳ ኣዱ ትብለኒ፣ ሻዕብያ እኮ ሕጂ ተረኣኽዋ እንዳ ኣራ ገለ ዝበሃሉ ኣለዉ ናይ ስደተኛታት ኣብኡ ህግደፍ ገለ መለ ኢድ ኣለዎም ክነግረካ። ኣብኡ ኣለዉ እቶም ናይ ሻዕብያ፣ ኣብዚ እንዲዮም ምሳና እንዲዮም ሻሂ ክሰትዩ ዝውዕሉ፣ ንሕና እኮ ምስ ሻዕብያ ኢና ንሰርሕ ትብለኒ። መጀመርያ ዘረባ ትመልቋ። ብድሕሪኡ ናይ ወደይ ወረቐት ካብ መዓስከር ወረቐት ከምፅእ ኣለዎ ወይ ድማ ወኪል ናይ መዓስከር ናይ እንዳ ኣራ ኣብ ኣዲስ ኣበባ ስለ ዘሎ ካብኡ ምፅእሉ ይብሉኒ። ሕጂ ወደይ ካብ መዓስከር ዘይተማልአ ወረቐት ስለ ዝነበሮ ከመይ ዳ ኢና ክንገብር? ኣነስ ዋላ ኣብኡ ብገንዘብ ዋላ ስቕ ኢሎም ብገንዘብ ይገብሩልካ ወረቐት ገለ ስለ ዝበሉ ኣነስ ዝበሉኒ ክኸፍል ዘምፀኒ ወረቐት ስለ ዝኾነ ኣብቲ ቀዳማይ እግረይ ማለት እዩ ዝበሉኒ ከፊለ እዚኣ ወረቐት ኣውፅኤሉ ክኸይድ ወደይ እታ ፕሮሰስ እታ ቪዛ ሒዘሉ ክመፅእ ከለኹስ ክሰልጦ ምእንቲ ገለ ብላ። እትው ኢላ ኣብዚ ቤት ፅሕፈት ብ10 ደቂቕ ኣሳሊጣ ነታ ወረቐት ሒዛትለይ። ሰብ ካብዚ ናበይ፣ ካብዚ ንኸረን ተሰሪዑ ሰብ ለይቲ መፂኡ ኣብኡ ዝሓድር። ንሳ ምስኦም ገባሪት ሓዳጊት እያ፣ ናይ እዝኒ እያ ከዓ፣ ናይ እዝኒ እያ። ኣብኡ ምስ ህግደፍ ርክብ ኣለዋ፣ ምስቶም እንዳ ኣራ ርክብ ኣለዋ። ኣብቲ ውሽጢ ዝሰርሑ ብምልኦም ከዓኒ ብዙሕ ምስጢራት እዩ ዘሎ ኣነ ዝፈልጦ ማለት እዩ። ክወፅእ ተኮይኑ ከዓ መዓልቲ ገይሩ ኩሉ ፓርት 1 እዩ። ብዙሕ ኣሎ ዘይውፃእክዎ ናይ እዚኣ ዝወፅእ ማለት እዩ። ነታ ወረቐት ጣዕጣዕጣዕ ኣቢላ ኣምፂኣ ገለመለ እንካ ኢላ ትህቦ። ዋ ኣሳሊጥኩሉ ኢላ። ሕጂ ኣነ ይግረም። እወ ኣሳሊጠሉ ገለ ኢላ። ዋ ባዕለይ መንግስቲ እኮ እየ ገለ ትብለኒ። ኦኬ ፅቡቕ። ካብኡ ሽዕኡ ይኸዱ እዞም ምሕዋተይ፣ ሓፍተይ ወደይ ገለመለ ንመቐለ ብኡ ገይሮም ናብ መዓስከሮም ይኸዱ ማለት እዩ። ብድሕሪ እዚ ኣነ ተፋንወኒ ዓደይ መፅየ ኣብ ካልኣይ ግዜ ሽዕኡ ክኸይድ ከለኹ፣ ቀዳማይ መዓልቲ ኣብቲ ሆቴል ምስ ኣተና ከምዚኣ ኢለ፣ ትፈልጥ ዲኻ፣ ኣነ ህያው ኣምላኽ ቅዱስ ሚካኤል ላዕላይ ከረን ምስክረይ፣ ኣነ ሕሱ ተለኹ ኣነ ሓሶት ኣይትለግበንን እያ። ከምዚኣ ኢለስ ኣብታ ሳሎን ሲ ኣብታ ሆቴል ማለት እዩ፣ ከምዚኣ ኢለ ጎቦ ምስ ኮንኩ ሲ ንቕፅ ኢለ፣ ድኻም ድዩ ዋላ ተፀሊእኒ ዋላ እቲ ማይ ከዓ ፀሊአዮ እቲ ካልኣይ እግረይ ማለት እዩ። ኣብኡ ስእሊ ከምዚ ኢለ ደቂሰ ኮለል ተብላ ስእሊ ላምሽ ኮለል ተብሉ ኣብ ሳሎን ደቂሰ። እወ ንሳ ስኢላትኒ፣ ክሽርሙጥ ረኺበያ ምስ ሓደ ኣምሓራይ ኣብ ሆቴል ደቂሳ ስኢልለይ ኢላ ኮለል ተብላ ስእሊ ንሳ ባዕላ ስኢላትኒ። ሓወይ ኮፍ ኢሉ ኣለዉ ስኢላትኒ፣ ባዕላ ትስእለኒ ነይራ። ሕጂ ደሓር እንታይ ትብል፣ ንዘራረብ ብዛዕባ በዓል ቢተወደድ ገለ ብዛዕባ ናይ ኤርምያስ ይመፅእ። መጀመርያ ኮፍ ኢልና ኣብ ሳሎን ሓወይ ኣሎ። ሽዑ ትብለኒ፣ ዋ ስምዒ እንዶ ክነግረኪ ብዛዕባ ኤርምያስ እኮ ካብዚኦም ቀንዲ ናይ ሃገር ሸየጥቲ እኳ እዩ። ኤርምያስ እኮ ክንደይ ዶኩሜንት ሰሪቑ ዝወፅእ እኳ ካብ ኤርትራ ትፈልጢ ዶ ትብለኒ። ዋ ኣነ ከዓ ሻክ ይኾን፣ ምክንያቱ ኣነ እብለካ ኣለኹ ኣነ ሓሶት ትበሃል ኣይትለግበንን እያ። ዋ ስምዒ እንዶ ብላ፣ እዚ ወዲ እዚ እኮ ቀዳመይቲ ንስኺ ክስእሉ ሒዝኪ ወፂኺ ኣብ ደገ ኣብቲ ናይ ኤርፖርት ርኢኻያ፣ ፍትሒ ኩንዎ ገለ ኢላ ድምፂ ዝኳ። ሽዑ እየ ኣነ ምስኣ ክደናገጥ ጀሚረ። እውይ ስኽስ ብርኽቲ እንታይ ክንሕግዘኪ ብደገ ዘለና ገለ ኢለ። ሽዑ እየ ኣነ ሞር ኣፕሪሼት ገይረ ማራ ክለግባ ጀሚረ። ንኤርምያስ ተደናጊፃትሉ ኢለ። ኣይፈልጣን እየ ቅድሚኡ፣ ቀያሕ ድያ ፀላም ኣይፈልጣን። ሽዑ እንታይ ትብል፣ ዋ ደሓን ደሓን ብዙሕ እሱስ ደሓነይ ኣበይ ከም ዘሎስ ደሓነይ ምስ ግዜ ክገሃድ እዩ ገለ ትብለኒ። ዋ ትፈልጢ ዲኺ በይ ከም ዘሎ ብላ። ደሓን ግደፍና ጥራሕ፣ ግደፍና ስቕ በሊ ጥራሕ፣ እዚ ኣይትፈልጥዮን ኢኺ እንታይ ከም ዝኾነ መን ከም ዝኾነ ኤርምያስ ትፈልጥዮ ጉዳይ የብልክን ትብለኒ። ኣነ ስጋ ደዓሪት ትብለካ ኣለኹ፣ ስጋ ደዓሪት ወደይ ሓወይ ኮፍ ኢሉ ኣሎ ስጋ ደዓሪት። ብድሕሪኡ ንካታዕ፣ ኣነ ፖለቲካ ሕማመይ ስለ ዝኾነ ንካታዕ ኣብኡ ማለት እዩ። ኣምላኽ ኣውፂእኒ። የእሲራትኒ ተትኸውን ነይራ ኸ፣ የእሲራትኒ ተትኸውን ነይራ ኸ። ሽዑ ንወያነ ኣብቲ ቀዳማይ ወይ እዞም ተጓራት በልዮም ፅረፍ እዮም፣ እዞም ረሳሓት ፅረፍ እዮም። ከምዚኦም ቀደም ኣቦታትና ኢዳዎም ቆርፅዎም ነይሮም። ኢዱ ትቆረፀለ ድዩ ኤርትራዊ ተጋሩ ኢዶም ቆሪፆም ሰዲዶሞ። ኣቦና ቀደም ኣቦና ራእሲ መንዶ መንዶ ዝበሃል ጠሊሞሞ ቀቲሎም ከምዚ ገይሮሞ። ንዓና ከምዚኦም ብፍላይ ንዓና ንሓማሴን ከምዚኦም እዚኦም ካብ ገፅ ምድሪ ከይጠፍኡ ሰላም የለን ከምዚኣ ትብለን ነቶም ተጋሩ። ኣነ ተጋሩ ይፈልጦም ነ ብትግራይ ከዓ ኣይመፃኹን። ዋ ሽዑ ኣነ ይፃረፍ፣ ኣነ ከዓ ፅረፊ ኢላትኒ። በቃ ሓቂ ተቃላሲት እያ እዚኣ። በቃ እንድሕር ፀረ ኤርትራውነትና ኮይኖም በሎም ፅረፎም ነዚኦም፣ ኣነ በሎም ይፀርፎም መፅአ። ኣብዚ ላይፍ ንዕኦም እየ ፀርፍ ዝውዕል ነይረ ካብ ኢትዮጵያ ምስ መፃኹ። ኩሉ ሰብ ይዝክራ እታ ቪድዮ ካብ ኢትዮጵያ መፅአ ኣነ ተጋሩ ፀርፍ ነይረ። ብድሕሪኡ ከዓ ካልኣይ ግዜ ምስ ከድኩ ሽዑ ብዛዕባ ቢተወደድ ብዛዕባ ኢልሃም ይመፅእ ዘረባ። ኢልሃም ትፈልጣ እንዲኻ፣ እታ ቆልዓ ተኣሲራ ዘላ ብኤርትራ ኣብ ጓል ጓል እቲ ናይ እወ ናይ ገዚራ። ብዛዕባ ኢልሃም ንዛረብ ማለት እዩ። ብዛዕባ ኢልሃም ምስ ተዛረብኩዋ እዚ ስርዓት እዚ ሲ ኣነ እኮ ትብለኒ፣ ኣነ እኮ ምስ በዓል ሰመረ ርእሶም እኮ ኢና ንውዕል ኢላትኒ። ሽዑ ብዛዕባ ናይ ኤርምያስ ምስ ተዛረብና ንሕና እኮ ኣብዚ እኮ ኣብ ሻዕብያ እኮ ናይ ኢኣር እዚአን ናይ እንታይ እየን ዝበሃላ ታርግአን ኢኣር ምሻ ኣለዋ፣ እዘን ሓመዳዊ ናትና መካይን እዚአን ፒክ ኣፕ እዘን ተኣሽሙ ምሻ ኣለዋ፣ ኣብዚ እኮ እየን ዝውዕላ ናይ ሻዕብያ መካይን ትብለኒ። ኣብዚ እኮ እየን ዝውዕላ ትብለኒ። ሕጂ ኣነ ቅድሚኡ እውን ተቃዋሚት ስለ ዝኾንኩ ስግኣት ይፈጥረለይ። ኣብቲ ካልኣይ እግረይ እየ ዝብለካ ዘለኹ ንፅባሒት እዩ። ሽዑ እዋ ኣብዚ ይውዕሉ ኢለ፣ ዋ ሻዕብያ እኳ ሒዛታ ዘላ ነዛ ዓዲ፣ ወያነ ዳ ተጋሒጦም እንዲዮም መሸምዖም ሒዞም እኮ ኣብ ሆቴል ተሸኪዖም እዮም ገለ ትብለኒ። እዋ ኦኬ ኢለ። ሽዑ ብድሕሪኡ ብዛዕባ ኢልሃም ምስ ተዛረብና ኢልሃም ኢላትኒ ካብ ደገ ዝመፀ ፕሮፌሽናል መምህር ኣለዋ ኢላትኒ። ኣብ ኤርትራ ኣብ ዝተመረፀ ቪላ እያ ተዓፅያ ዘላ እምበር ኣብ ኣንደር ገለመለ ኣይኮነትን ተኣሲራ ዘላ ትብለኒ። ዋ ከመይ ጌርኪ ትፈልጢ? ከመይ ጌርኪ ትፈልጢ ብላ። ኣነ ከዓ ከመይ ጌርኪ ትፈልጢ? ቢተወደድ ከብላ ኩሎም ብጣዕሚ እዮም ፅቡቅ ዘለዉ። ናይ ደገ እንታይ ወደይ ዝበለትኒ፣ ናይ ደገ እዚኦም ናይ ተጣበቕቲ ሰብኣዊ መሰላት ካብ ደገ መፂኦም ሲ ኢላትካ ንኤርትራ ኣትዮም ክንርኢ ኢና ኢሎም ምስ ኣተው፣ ኢሳያስ ኣፍቂድሎም ምስ ኣተው ሲ ብድሕሪኡስ ንኢሳያስ ሲ ክስን እንተኮይኖም ዘይመስረትሉ ኣትዮም ሪኦሞም ግን ከመይ ዝበለ በቃ ዝተማልአ ህይወት እዮም ዝነብሩ ኢላ። ቢተወደድ ሲ ዝተማልአ ህይወት እዩ ዝነብር ኢላሃኒ። በበይኖም ኣብ ሓደ ገዛ እዮም ዓፂኦሞም፣ ዝተማልአ ህይወት ኣለዎም፣ ቴሌቪዥኖም ኣለዎም፣ እምርኦም ቴራፒ ግበረሎም እዩ፣ ኩሉ ነገር ኣለዎም ኢላትኒ። ብጣዕሚ ፅቡቅ ህይወት እዮም ዝነብሩ እዚኦም እሱራት። እሱራት ትብልዎም ሲ ካብዞም ኣብ ደገ ዘለኹም ንላዕሊስ ዝተንደላቀቀ ህይወት እዮም ዝነብሩ ትብለንዋ። ሕጂ ኣነ ይፈርሕ፣ ውሽጠይ ይፈርሕ። ተረዲእካ? እዚኣ ጓል ከመይ እዩ እዚ ነገር ኢለሲ ሕቶ ፈጢርለይና። ብድሕሪኡ ዋ ርግፀኛ ክብላዋ ንሕና እኮ በዓል ሰመረ ርእሶም ኢና ኣብዚ ንውዕል፣ ደስ ዝበለና ክንገብር ንኽእል ሰባት እኳ ኢና። ኣነ እኮ ባዕለይ መንግስቲ መንግስቲ እየ ገለ መለ ገለ ትብል ወንጠይጠይ ትብለለይ። ድሓር ነይረን ከዓ ኣምሓሩ ትሽግረለን፣ ኣምሓሩ ከዓ ነይረን ምስኣ ድሓድራ፣ ኣነ ብጭቡጥ ድረኣኽወን ማለት እዩ። ዋላ ሓንቲ እውን ሰበይቲ ነይራታ ስድራኣ ደይኣልዋ፣ ኣነ ደብልዓ ደስትያ፣ ኣቦ ኣብ ኣሜሪካ ኣሎ ጠሊምዋ ፕሮሰስ ኣይገብረልክን ኢልዋ ገለ ኢላ ሓንቲ ቆልዓ ፀኒሓትኒ ከማን ዝነበረ ክዳውንቲ ገለ መለ ኩሉ ክኸይድ ከለኹ ኩሉ ኣብኡ ውሰድዮ ኢላ ኩሉ ወሲዳት እያ ናብኡ። ነተን ኣዋልድ ኣብቲ ገዛ መፅያ፣ ነተን ኣምሓሩ ትርእወን ነይራ ኣብቲ ገዛ መፅያ። ገዛ ኣለዋ፣ ከምኡ ትገብረሉ ጥራሕ፣ ንዐን ትሽግረሉ ጥራሕ ገዛ ኣለዋ። ናታ ገዛ ኣለዋ፣ ሩም በይኑ ኣለዋ። ኣብቲ ካንሸሎ ባዕላ እያ ተኻርያቶ፣ ናይ ባዕላ ካንሸሎ ኣለዋ፣ በይና ባዕላ ትውንኖ። መን ኸፍላ ግን? መን ኸፍላ? መን ኸፍለላ እቲ ገዛ? ሙሉእ ገዛ እስከ ሓደ ክልተ ሰለስተ ኣርባዕተ ሽዱሽተ ክፍሊ በይና እያ። ናታ ሓላፍነት እዩ እቲ ገዛ፣ ናታ እዩ። ደስ ዝበላ ተቐምጠሉ፣ ደስ ዘይበላ ኣይተቐምጠሉ፣ ናቲ ገዛ ናታ ሓላፍነት እዩ። እታ ዋና ገዛ ኣብ 3 ወርሒ ብ4 ወርሒ መፅያ ክራያ ትወስድ እምበር እቲ ገዛ ናታ እዩ። እቲ ገዛ ሕጂ ኣብኡ ነይረን ቆልዑት ንሳ ተቐምጠን፣ ኣብኡ ከዓ ነይረን ኣምሓሩ ገለመለ ድርዝርዝ ዝብልኣ ገለመለ። ኣዋልድ ማራ እያ ትፈቱ፣ ጓል ማራ እያ ትፈቱ። ዓርኪ እውን ነይራ ኣብ ዓዲ እንግሊዝ ፕሮሰስ ዝገበረትላ፣ ከምዚ ከምዚ ሰብኣይን ሰበይትን ኢና ገለ ኢለን ፕሮሰስ ዝገበረትላ ነይራ። ብድሕሪኡ ፈሺልዋ ከማን ምስኣ ተባኢሰን። ብምንታይ ከም ተባእሳ ከዓ ክነግረካ፣ ብሰንከይ እየን ተባኢሰን። ሕጂ ብድሕሪኡ ትብለኒዋ ኣዱ ትብለኒዋ ትቐንእ እኳ እያ ዘላ፣ ሽማ ኣይጠቕሳን እታ ጓል። Herregud, jag kan inte prata። ሕጂ ረሲዕክኒ ምግዳስ ኣቢኽኒ ገለ ኢላ እንድያ ኮርያ ገለ ትብለኒዋ። መን እያ ንሳ ኢለ ኣነኻ ከምዚ ኢላ ኩስቶ ትብለኒ፣ ሽማ ኣይጠቕሳኒ ዋ ማራ ቀኒኣ ገለ። ኣነ ወላ መሰጃ ገለ ተርእየኒ እያ፣ ምስኣ ትፀሓሓፎ ትሳደዶ ገለ ኩሉ ይርእየ። ሕጂ ንዓይ ከም እምንቲ ኣነ ከዓ ዋላ ሓንቲ ኣነ ኣብዚ ምስ ፀዓዱ እየ ዘለኹ። ከምኡ ዓይነት ህይወት ዘለወን ፀዓዱ ይፈልጥ እየ። I don't care, I don't really care። ሰብ ድላዩ ዓይነት ህይወት ክነብር መሰሉ እዩ። ዋላ ኣነ ሕጉም ውዒላ ትሕደር ንዓይ I don't care። ርኤ ከም ዘይረኣኹ ኣነ ይግድሸኒን እዩ ብህይወት ሰብ። ኣብ ህይወተይ ምስ መፀት እያ ግን ንዓይ እዛ ጓሓፍ እዚኣ ኣነ ሻክ ድኾንኩ እምበር ዝገበረቶ ዳ ብዙሕ ነገር ኣሎ ግን ንዓይ ኣምልከት። ኢቨን ካብዚ ካብ ስዊድን ክምርዓዋ ዝኸደ ወዲ ነይሩ። ብኸመይ ፈሊጠ? ኣዕሊላትኒ ነይራስ ኣጋጣሚ ኣብዚ ናይ ስዊድን ማርክ ዘለዎ ክዳን ብድሕሪቱስ ይርኢ ኣብቲ ገዛ። እውይ እዚ ዳ ናትና እንዲ ናይ ስዊድን እዩ፣ እዚ ማልያሲ ናይ ሽወደን እዩ፣ ኣብ ሽወደን ቤተሰብ ኣለክ ድዩ ገለ ምስ በልኩዋ ኣብቲ ገዛ ኣብቲ ናተይ ሸጋ ሒዛቶም ምስ መፀ ነቲ ክዳውንታ ማለት እዩ ትብለኒ ዋ ከምዚ ኢሉ እኮ ካብ ሽወደን ዓርክ መፅእ ነይርኒ ሕፁይ ክንምርዖ ገለ ሓሲብና ወዲእና ነይርናሲ ኣጋጣሚ ሽዑ መጀመርያ ሴክስ ምስ ገበርናስ በቃ ነብሰ ፅላኣት ገለ ከም ዝገበረት፣ ምስ ወዲ ክትድቅስ ነብሳ ከም ዘይቅበሎ። ኣክቹሊ ንሳ ወዲ ትፈቱን እያ። ስለዚ ብከምዚ ነገር በቃ ፅልእ ስለ ዘበልክዎ ገዲፈዮ። ኣነስ እሱ ይኮነ እቲ ናተይ ተኣሽሙ ማለት እሳ ጓል እያ ትፈቱ። ኦፍ ኮርስ ድረኣኽዎ ኣለና ኣነ ጓል ናይ እሱ ናታ ምርጫ እዩ፣ ህይወታ። I don't care። ሕጂ ምስኡ ምስማዕ ስኢኖም ከም ዝመፀ ንሱ ሒዙላ ዝመፀ ጊፍትታት ገለ ምኳኑ ኣርኣያትኒ ማለት እዩ። ሕጂ ኣብቲ ቀንዲ ነጥቢ እንዲ ክመፀልካ ሽዑ ብዛዕባ እዞም እሱራት ፅቡቅ እዮም ዘለዉ። ዓድና ከዓ ኢሳያስ ዳ ዋላ ሓንቲ ዝገበሮ ነገር የለን። እዚኣ ጃንዳ ማለሊት እያ፣ እዞም ዓጋመ እዮም እምበር ኢሳያስ ከም ዓድና ገይሩ ፅቡቅ ገይሩ ዝሓዞ ኣዱ እዛ ካሜራ ተንኸፍያ ኣለኺ፣ እንታይ ሓወይ? ተንኸፍያ ኣለኺ እታ ካሜራ፣ እንታይ ኮንኪ? እንታይ እሞ ክገብር? እዋ ፅናሕ። ሽዑ በዚ ናይ እሱራት ምስ በለትኒ ኣነ ሻክ ይኸውን ማለት እዩ። ድሓር ዋ ኣታ ሓፍተይ ይብላ፣ ኣነስ ከይኣስሩኒ በሊ፣ ከይኣስሩኒ በሊ ተጠንቀቕ። ኣብቲ መጀመርያ ኣጥዋ ኣነ ባዕለይ ኣነ መንግስቲ እኮ እያ፣ ምሳይ ከለኽስ ቁሊዕ ልጥምተክ በሉ። እዞም ተጋሩ ከዓ ግብ ከየብሉኒ በሊ እንዳፀረፍዎም ከዓ እዞም ተጋሩ። ሕጂ ሓደ ግዜ ከዓ ኣብ ሓደ ከምዚ ናይ ተጋሩ ባር ኣሎ፣ ናይ ሓደ ትግራዋይ ሃፍታም ትግራዋይ ፅቡቅ ማለት ናይ ኤርትራ ናይ ትግር ኣነ ብላ ሕጂ እንዳ ኣምሓርኛ ደርፊ ዘለዎ ጥራሕ ትወስደኒ። ኣብኡ ነዚ ቢራ በቃ ጠምጠም ጠምጠም እያ ትብሎ ከምዚ ማይ። ኣነ ከዓ ኮፍ ኢለ ከምዚ ዕትሮ ተዓኒደ ንዓይ ጥራሕ ካሪ ናይ ደገ ሰብ ፍሉጥ እዩ። ንዕበ እዚ ጥቓይ ኩኑ ከዓ ትብለኒ። ሰረቕቲ ኣለዉ ይቐትሉ እዮም ክሳድካ ሃሪሞም ከዓ ትብለኒ። ፈሪሐ። ሕጂ ኣብ እንዳ ሓደ ትግራዋይ ሒዛትኒ ትኸይድ ምሸት ትድውውል ኣቢላ ምስ ሓደ መሓዛ ሰዓት 1 ድዩ ገለ ናይ ለይቲ ሕጂ ሒዝካያ መፅእታ ጋሻ ክገለ ብላ ታክሲ ጌራ ትወስደኒ። ሽዑ ኣብኡ መዓት ኤርትራውያን መዓት ተጋሩ ብሓንሳእ ኣብኡ ስዕስዑ ገለ መለ ናይ ሓደ ሃብታም ትግራዋይ እቲ ሆቴል። ኣታ ሓፍተይ ኢለያ ኣብዚ ወይ ዝፀልኡኒ ኤርትራውያን ህግደፍ ዝድግፉ ኣለዉ ወይ ቶም ተጋሩ እውን ኣብዚኣ ካብ ኩሎም ሓዲኦም ፍግም ከብሉኒ እዮም ኣውፅእኒ ንብላ። ኣቲ ግደፍዮ እንዶ መን ኢላ ዓኺ ምሳይ ከለኺ ዝትንክፈኪ ሰብ የለን ኣነ መንግስቲ እየ ትብለኒ። ኮፍ ኢለ ኣብኡ ስዕስዕ ሓዲራ ናይ ኣብርሃም ኣፈወርቂ ኣነ ይብላ ጭንቀት ገይርለይ እቲ ናይ ኣምሓርኛ ኣብ ናይ ትግርኛ ደርፊ ዘለዎ ውሰድኒ ኢላ። ካብኡ ኣብኡ ከምዚ ኢልና ቀኒና። ሕጂ ድሕሪ ክልተ መዓልቲ ኣብኡ ምስ ገበርኩ ናይ ወደይ እታ ወረቐቱ ኣብ ዝተወሰነ ግዜ ወዲአያ ጥራሕ ጀስት በቃ ከይደ ምፍራምን ቆፀራ ምሓዝን ነይሩ። ኦልሬዲ DNA ገይሩ ተቐቢሎም እዮም። ሕጂ ንዓይ ምሳይ ዘባተኸታ ክነግረኩም እየ። ቀዳመይቲ በዚ ናይ ፖለቲካ ዓድና ፅቡቕ ኣሎ ኢላትኒ። ሻዕብያ ይንበር ሻዕብያ ወይ ሞት ኢላትኒ። ኣብኡ ከለኹ ማለት እዩ። እዚ ኩሉ ዝግበር ዕግርግር ደንበ ዕንክሊሊሊል ትብልዎ ሳክት እዩ። ብዘይካ ኢሳያስ ንኤርትራ ዝኸውን መንግስቲ የለን። ኣብዚ ከዓ ኣይኮነን ኤርትራ ሻዕብያ ኢትዮጵያ ባዕሉ እዩ ዘመሓድራ ዘሎ ገለ ትብለኒ። ኣንታ ኣምላኽ ቅዱስ ሚካኤል ኣቦ ኢለ ብሰላም ገዛይ እንድሕር ተመሊሰ ናብዞም ደቂ ኣነ ዕድለኛ እየ። ሕጂ ሓወይ ከዓ መፂኡ ነይሩ ኣብቲ ካልኣይ ግዜ። ሽዑ እንታይ ትገብር? እዚ ተዘራሪብና ምስ ወዳእና ምሸት ንዓይ ኢላ ትፅውዖ። እቲ ሓወይ ንእሽተይ እዩ መንእሰይ እዩ። ንዓይ ኢላ ገለገለ ኢላ ትዛረቦ። ሕጂ ኣነ ኣብታ ሳሎን ጎቦ ኮይነ ክድንድን ድንድን ኣቢላ ሽዑ ንኺድ ንዓናይ ትብሎ። ኣነ ጋሻ እየ። እቲ ሆቴል ከዓ መዓት ዓለም ዝተኻረዮ እዩ ትሸጋ። ሕጂ ብድድ ኢላ ወፂኦም ክንመፅእ ኢና ኢሎም። ሕጂ ቢራ ክሰትዮም እኮ ክትሰቲ እኮ እያ ክትከይድ። ሕጂ ሓወይ ከዓ እምቢ ምባል ኣይፈልጥን እዩ። ሕራይ ኢሉ ምስኣ ይኸይድ። ብደገ ተዓፅወኒ። ሕጂ እታ ባእሲ ብዚኣ ትጅምር። ብደገ ዓፅያትኒ ትሸጋ ክትከይድ ምስ በለት ኣነ ሽዑ ሓፂን ገይረ ይሃርሞ ነቲ ማዕፆ ድዋዕዋዕ ይኸውን ኣብቲ ገዛ። ክፈትዎ ይብል። ክፈትዮ ይብላ። ዓፅያትኒ ክኸዱ ናበይ ትዓፅውኒ ኣለኺ? ዓፅያትኒ ከይዳ ሓወይ ኣበይ ተብፅሖ እንታይ ፈልጥ ኣነ? ሓወይ ወይ ትእስሮ ወይ ንዓይ ተእስረኒ ወይ እንታይ ተምፀለይ ኣነ ትፈልጦ ጉዳይ ኣለኒ። ሽዑ ኮርነፍነፍ እያ ክትብላ ምስያ በቲ ናይ በዓል ቢተወደድ ልክዓ ምስ ኣስማዕኩዋ ማለት እዩ። በዚ ናይ በዓል ሰመረ ርእሶም ከዓኒ ሓሪጋ ፊሆም ምስ በልኳ ሽዑ ኣይተሰማማዕናን ብፖለቲካ። ሽዑ እንታይ ገይራ? ፅናሕ እንታይ ገይራ ሽዑ ብደገ ዓፅያትኒ ምስ ከደት ሓፂን ገይረ ይሃርሞ ክፈትዎ ገለ ይብል። ሽዑ ምስ ሓወይ ይበኣስ። እሳ እንታይ እየ ኮይናትኒ? ምስ ሓወይ ንበኣስ ናበይ ትኸይድ ኣለኻ ይብሎ። ንዓና ኢላትኒ ኣበይ ኢኻ ትኸዶሲ ኣበይ እዩ? ምንኣሰ እዩ ይቋየቑ ዓብዩ ንምንእሻ ኣይኮነ ግን ይበኣሶ እሱ ብሩኽ እዩ ኣይመለሰለይን ከማን ምስኡ ተሃነ የውፅኣው ንቋየቕ ማለት እዩ። ሽዑ ንሳ እሞ ኣነስ ክኸይድ ኢላ ንሓወይ ገዲፋቶ ከይዳ ጢን ተሰሪሓ ወጋሕታ ትመፅእ ሰኺራ ማለት እዩ። ካብኡ ኮፍ ትብል ኣብዚኣ ገዛ ኢለ ኣነ ጋሻ እንዴ ንዓይ ክትሕሉ ምሽ ካብ መዓስከር መፂኻ ኣብዚኣ ኮፍ ትብል ክሳዕ ኣነ ዝኸይድ ይብሎ። ሕራይ ኢሉ ከይዱ ኣፋኒዋ ገለመለ ቅድሚኣ መፅእ እሳ ብድሕሪኡ ትመፅእ ማለት እዩ። ካብኡ ብድሕሪኡ ክዳውንታ ጠቓሊላ ንግሆ ትኸይድ። ጠቓሊላ ክዳውንታ ኣብታ ሆቴል ገዲፋትና ንገዝኣ ትኸይድ ማለት እዩ። ንገዝኣ ምስ ከደት ኣነ ክምለስ ስለ ዘለኒ ብ10 መዓልቲ ኢለ ከይደ ግን ቅድሚኡ ወረቐተይ ስለ ዝወዳእኩ ክምለስ ስለ ዘለኒ ጋዜጣ ሙሉእ ወረቐት ፅሒፋ ሽዑ ኣብቲ ሆቴል ናብቲ ሪሰፕሽን እንታይ ብሎም ኣነ መፍትሓዊ ገዲፍካዮ ስለ ትኸይድ ሓደ ዝኾነ ሰብ ኣላ ድያ ኢሉ እንድሕር መፂኡ የላ ንሳ እንተመፅያ ድማ ኣብዚ ገዛይ ከይትእትዋ ኣብዚ ቁሕተይ ዘሎ ወይ ኣብ ዝኾነ ነገር ዶኩሜንተይ ከይትእትዋ ኢለ ሽዑ ኣነ ስግኣት ስለ ዝገበረለይ ፓስፖርተይ ዶኩሜንተይ ኣብቲ ሪሰፕሽን የትሕዞ ማለት እዩ። እቲ ሸጋ ከዓኒ ናይ ሓደ ትግራዋይ እዩ ነይሩ ተኻርዮ ዝነበረ ትግርኛ እዩ ዝዛረብ እቲ ሰብኣይ ማለት እዩ። እቲ ሆቴል ዓብ ሆቴል እዩ። ሽዑ መፅያ ጋዜጣ ሙሉእ ፅሒፋ ኣብኡ ኣዱ ሶሪ ኣነ ተጋግየ በቃ ሕማቕ መዓልቲ እየ ውዒለ ተቐይምክኒ እንተኾንኩ ሶሪ በቃ ኩሉ ዝገበርኩ ገለመለ ገለመለ ኢላ መዓት ጋዜጣ ሙሉእ ኣብኡ ፅሒፋ ትገድፈለይ ገለ ኣይተገደስኩላን። በዚኣ ንዓደይ ይመፅእ ናብዚ ንስዊድን መፅእ ወረቐተይ ኣሳሊጠ ሓወይ ንዓዱ ይኸይድ ንሳ ዝጠርነፈ ጠርኒፋ ንገዝኣ ትኸይድ ኣነ ከዓ ድሕሪኣ 4 መዓልቲ ድየ ገለ ፀኒሐ ንዓደይ ይመፅእ። ካብኡ ንንዮ እንታይ ትገብር ኣብዚ ምስ መፃኹ ብውሽጢ ውሽጢ ኮይና ፀላእቲ ትወዳድበለይ ማለት እዩ። በዚ ብውሽጢ ውሽጢ ኣብኡ ተባኢስና ኢና። ዓፅያትኒ ሽዑ ከተትሕዘኒ ዋላ ሓሲባ ነይራ ትኾን I don't know። ብደገ ዓፅያትኒ ክትከይድ መፍትሒ ዘይብለይ መን መፀኒ መን ወስደኒ ኣነ ዝፈልጦ ጉዳይ የብለይን። ዓፊኖም ወስድኒ ዝፈልጦ ጉዳይ የብለይ። ሽዑ እንታይ ትገብር ጉሩብ ገይራ ብውሽጢ ኣነ እኮ ትብለኒ በዓል ጓል ቢተወደድ ኖ ንጓል ቢተወደድ እንታይ ትብላ መሲልካ? ንጓል ቢተወደድ ኣድሓነት ሲ ትብላ። ነድሓነት ሓፍታ ሲ ስድራኣ ንኣዲ ድሓነት ሲ ሽንቃጣ ዝበሃል ኣብ ትግራይ ሽንቃጣ ዝበሃል ዓዲ ኣሎ። ኣብኡ እያ ትቕመጥ ኣዲኣ ንኣድሓነት ሲ ኣብ ኢዳ ኣይትተኹበላን ኢኻ። ኣዲኣ ለማኒት እያ ትመስል ትብላ ንጓል ቢተወደድ ማለት ቮይስ እዩ ዝመፀና። ኣነ ቮይስ ሪኮርድ ገይረ እየ ናባይ ዝሰድኦ። ይዕልላ ምስ ጓል ቢተወደድ ዋ ኣዲኣ ንድሓነት ትግራወይቲ እያ ዋ ኣብ ትግራይ ከያ ትቕመጥ እወ ዋ እሞ ኣይትሕግዛን እያ ነዲኣ ዋ እንታይ ክትሕግዛ ዳ ኣበይ ዳ ርኢኽያ ንስኺ ዋ ኣነ ደኣኒ ወዳ መጀመርያ ስግሮ ዶብ ገይሩ ምስ መፀሲ ኣነ ምስ ኣዱ ብምንታይ ከም ትፋለጣ ገለ ኢለ ብስዕለላሲ ወደይ ሲ ብሌጋል እዩ መፂኡ ንኣዲስ ኣበባ ብሌጋል እዩ መፂኡ። ወዳ ንትግራይ ምስ ኣተወ ዓባዩ ተቐቢላቶ ኣደይ ማለት እዩ። ኣደይ ተቐቢላቶ ንወደይ ብድሕሪኡ ኣደይ ምስ ተቐበለቶ ኣነ ድማ ነዛ እንቅርቢዒት ደዊለ ወደይ ናብ ትግራይ ናብ ኣደይ ኣትዩ ስለ ዘሎ ነደይን ንወደይን ዝተሓባበርለይ በሃሊት ከዓ ኣነ እሳ ከምኡ ትብል ዘላ። ኣነ ደዊለ በዚ የድላ ሌላና ብከምዚ እዩ ትብላ። ሽዑ እንታይ ክገብረልኪ ትደሊ ምስ በልኩዋ ወደይሲ ኣደይ ዘላቶ ዓድስ ዓዲ ቡዳታት ኣለዉ ኣብቲ ዓዲ። ኣነ ትግራይ ቡዳ ድዩ ዘለዎ ዝብኢ ድዩ ዘለዎ ይፈልጥን እየ። እዚ እቲ ናታ ሓሳብ እዩ። እዚ እሳ ትዛረቦ እዩ። ቡዳ ስለ ዘለዉ ኣብቲ ዓዲ ወደይ ኣብኡ ክፀንሕ ኣይደልን እየ። ንኣዲስ ኣበባ ኣምፅእለይ እሞኒ ኣብ ኣዲስ ኣበባ ሓዝዮ ኣነ ዝኽፈል ክኸፍለኪ ኢላትኒ። ሕራይ ፀገም የለን ኣዴኺ ተምፅኣዮ ኢለያ። ንወደይ ማለት እዩ። ኣደይ ካብ ሽንቃጣ ሒዛቶ ንኣዲስ ኣበባ ከም ዝመፀት ሄለን ነደይ ከም ዝረኸበታ ኣደይ ከዓ ሙረቃዕ ክዳውንቲ ሙረቃዕ ምሻሎ እዚ ልግብጋብ ርስሓት ቁማል ገለ ዘለዎ ክዳውንቲ ተኸዲና ለማኒት ትመስል ኮይና ኣደይ መፅያ ንኣዲስ ኣበባ ከዓ ሄለን ከዓ ክዳውንቲ ሓፂባ ዙርያ ከዲና ሽፎን ኣስፍያ ከዲና ቀሊባ ኣስኒቓ ነደይ ንዓዳ ከም ዝሰደደታ ኣደይ ከዓ ኣብ ንዓዳ ንሽንቃጣ ከም ዝተመለሰት ናብ ፋሚሊኣ ወደይ ከዓ እሳ ሒዛቶ ከም ዝፀንሐት ኣነ ፕሮሰስ ክሳብ ክሳይ ዝገብር ማለት እዩ። ሕጂ ዋ ኣዲኣ ዳ ፅቡቅ ገይረ ፈልጣ እምበር ጭው ዝበለት ኣብ ትግራይ እያ ከማን ትቕመጥ። ኣዲኣ ቀደም ኣቦኣ ምስ ጓሓፋ ኣብ ትግራይ እያ ትቕመጥ። ኣዱ ከዓ ክትሰርሕ ኢላ በርበረ ድያ ክትሸይጥ ዋላ ክትሰርሕ ኢላ ኣዲኣ ንከረን ምስ ከደት ንኣድሓነት ምስ ወለደታ ኣጋጣሚ ግን ካብ ትግራይ ጠኒሳታ ስለ ዝኸደት ኤርትራዊ ስለ ዘይነበረ ኣቦኣ ጉሒፍዋ። ንዓይ ምስ ወለደት ኣደይ ሸሞንተ ከብዳ እያ ወሊዳ ካብ ኣቦይ ሒማ ኬማ ወሪድዋ። ንዓይ ምስ ወለደት ካብ ኣቦይ ሰራሕተኛኡ ኮይና ተቆፂራ እናሰርሐት DNA ነይሩ ቅድሚ 35 ዓመት ኣብ ዓድና ቅድሚ 33 ዓመት። ሕጂ DNA ምስ ገበረ እዚኣ ጓለይ ኣይኮነን ምስ በላ ንዓይ ማለት እዩ ንዓይ ማለት እዩ ግን ከም ጓለይ ገይረ ከዕብያ እየ ኢልዋ። ሽዑ ኣደይ ንትግራይ ኣመፅያ ኣብ ትግራይ ትነብር ነይራ ድብላዕ ከም ዘይብላ። ሕጂ ኣዶ ከምዚ ትርእያ ዘለኽሲ ነብሳ ብሪቕሪቕ ትብል ፅብቕቲ ገለሲ ኣዲኣ ብቁማል ተበሊዓ ዝትኮብ የብላን። ኣብ ትግራይ ስማን ክትልምን እያ ትውዕል መሸማዕ ሒዛ ኢላ ትዛረብ ማለት እዩ። ሕጂ ነዛ ቮይስ እዚ ዝዕለለቶ ድዩ እታ ቮይስ ተዛረበታ ግን እወ ነዲኣ ይፈልጣ ትብል እታ ዝተዛረበታ እታ ሜይን ነጥቢ እተን ዝበለተን ብቮይስ እያ ትዕልል ነይራ። ሕዝ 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 ኣቢለን ኣምፅኤን ስምዒ እንዳ ኣዱ ትብለኒ እዚኣ ሊያ ጓል ምድረ ባሕሪ ትበሃል ሰምሃር ኤረና ፒስ ኩለን ዘለዎ ማለት እዩ። ኣነ ሕጂ ሓሳዊ ሰብ ስለ ዘይፈቱ በግ ኢለ ይነድድ ማለት እዩ። ዋ ሽዑ ብውሽጢ ይሰዳለ ዋ ኣዱ እዚኣ ጓል ደኣኒ ነዴኽስ ከምዚ ፅቡቅ ገይራትላ ነይራ ወድኺ ከዓ ሒዛ ተኸባኺባቶ ከይሓገዝክያ ከማን ንወደይ ዓርቂ ፈተና ድዮም? ኣብ ዕርቂ ዲኻ ዓርቂ ስለ ዝደለያ ድዮም ከምኡ ዝገብራ ዘለዋ ተን ኣዋልድ? ኖ ንሰን ደኣኒ ስድራይ ኣብ ኤርትራ ኣለዉ ኣደይ ኣብ ኤርትራ ኣላ ትብሉ ምስኣተን ንሰን ያኢ መሓዙታ እንዴ ኤርትራ ኣለዉ ስድራይ ትብሉ። ኣነ ከዓ ቅድሚኡስ ንሰምሃር ኤረና ኣብዚኣ ዘላ ሰምሃር ሲ ፅቡቅ ምቅርራብ እዩ ዘለና ምስ ሰምሃር ኣሕዋተይ ምርዓው ነይሮም ምዕባየን ምንኣሰይን ሲ ንዛረብ ኢና ምስ ሰምሃር ኣቲ በቃ ስራሕ በርቲዕና ኣሕዋተይ የመርዑ ኣለኹ ገለ ንዕልል ስለ ዝኾና ምስ ሰምሃር ሽዑ ዋ ኣዱ ትብለኒ ዋ ኣዴኺ ኣብ ትግራይ እንድያ ዘላ ኣሕዋትኪ መን የመርዕዎ ኣለዉ ብከምዚ ይለዓል። ሰምሃር ከዓ ብዙሕ ነጥቢ ሒዛትላ ነይራ ምስ ፌበን ብውሽጢ ብዛዕባ በዓል ፌበን ዝበለትኒ ካልእ መዓልቲ ከምፅእ እየ ብዛዕባ በዓል ሰምሃር ዝበለትኒ ካልእ መዓልቲ ከምፅእ እየ ድሓን። ሽዑ ሰምሃር ትብለኒ ኣዴኺ ኣብ ትግራይ እንድያ ዘላ መን የመርዕዎም ኣሎ ኣሕዋትኪ ኣዲ ሽኮር ገለ ትብለኒ። እዛ ቮይስ ከዓ ትመፀኒ ካብ ሚርያም ጓል ቢተወደድ ናብ ሊያ ጓል ምድረ ባሕሪ ትሰዳ። ሊያ ከዓኒ ነቲኣ ኣብ ደገ ዘላ ነዚኣ እንቅርብዒት ሰበይታ ማለት እታ ፕሮሰስ ጌራ ትምርዓዋ ሰበይታ ትፈልጣ እያ ሊያ ትፈልጣ እያ። ሰምሃር ከዓኒ ንዓያ ትፈልጥ። ሕጂ ዋዕዋዕ ምስ ኮነ ሰምሃር ትመፅእ ሊያ ትመፅእ ሕንፍሽፍሽ ይኾን። ኣነ ከዓ ነዚኣ ጓል እዚኣ ኣነ ኣይገድፋን እየ ኩሉ ዝፈልጦ ምስጢር ሕጂ ብላይፍ ኣትየ ክዝርግፎ እየ። ነደይ ትፈልጣ ድያ ኣይትፈልጣን ኣብዚኣ ላይፍ ኣብዚኣ ጉሩብ እቲ ክናዛርባ ኣይብለን። ኣነ ከዓኒ ካብ መርፍእ ክሳብ መድፍዕ እቲአን ዝገደፍኩላ ገንዘበይ 40,000። 40,000 ብብር፣ ኣነ ብዝግምቶ ጥራሕ 40,000 ብብር ትወልደን ድያ ትወልደን፣ ሰልደይ ከዓ ኣብኡ ዘለዉ ሰባት ክገብረለይ ዋላ ንድኻታት ትሃቦም፣ ሰልደይ ትህብ ድያ ትህበኒ ድያ ትበንን ይብለን ማለት እዩ። ሽዑ ሰምሃር ፍጹም ላይፍ ኣይትወፅን ኢኺ ሓንሳብ ትብለኒ። ሰምሃር ላይፍ ተወፂኺ ምሳይ ክትበኣስ ኢኺ፣ ኣይትወፅን ኢኺ ትብለኒ። ካብኡ ሽዑ የምፅኣ ውይ ውይ፣ ከምዚ እኮ እዩ እሞ ብፖለቲካ እኮ ከረድኣ ሓሲበ ጥውይ ኮለል ኣይትበሊ፣ ኣደይ ትፈልጥያ ዲኺ ኣይትፈልጥያን ብሓፂሩ ይብላ። ኖ ከምዚ እኮ እዩ ማለት ሲ ወዳ ሒዛቶ ዝመፀት ሲ ኣሙኡ ዶ ሓፍታ ዶ ገለ ዶ፣ ነደይ ሲ ትፈልጥያ ዶ ኣይትፈልጥያን ኣንቲ ሓፍተይ እዚኣ መልስለይ። ሽዑ ኩለን ሓሳዊት ኢለና፣ እዚኣ ከመይ ዓይነት በዓል ሰምሃር ፎቕ እብላ ካብቲ ግሩፕ፣ ኣንቲ ፀሪፈያ ኣንቲ ሌዝቢስ ኣይገድፍ ኣንቲ ገለ ይገድፍ ፅርፍ ኣቢለያ እሞ ኣይመለሰትለይን። ተሃነ ኣውፅኤላ ፀጊበላ ትወፅእ ካብቲ ግሩፕ። ሽዑ ንልያን ንሰምሃርን ኣብ ግሩፕ ከሎ ኣጋጣሚ ንገዛና ደዊለ፣ ገዛና ከዋዕዋዕ ነይሩ፣ ዓባየይ ኣደይ የራኽበን ማለት እዩ፣ መርዓ እዩ። ሕጂ ከመይ ቀኒኽን ደሓን ዶ ገለ ብለን፣ ዋይ ኣይስማዕኒ እዛ ጓለይ ፅባሕ ደውሊ ትብለኒ ዓባየይ ተቕበለኒ ኣደይ፣ ነደይ ንዓባየን ከዓ ልያን ሰምሃርን ይረኽበአን ማለት እዩ ብቴሌፎን። ሕጂ ዋ ክንደይ ከትሕስያ እሰን ከማን ገሪምወን፣ ክንደይ ከትሕስያ እዚኣ መልዑላ መፀልመቲት ሓሳዊት፣ ግን ንዓና ክትብሊ ኣዶ ሓፍተይ ላይፍ ወፂኺ ኣይትዛረቢ። ሕጂ ኣነ እንታይ ይብል ኣለኹ፣ ስቲል ደላይት ፍትሒ ትመስለኒ ስለ ዘላ እንድሕር ወፂ ሕጂ እዚኣ እዚ ኩሉ ትገብሮ ነበረት ብጎማ ትፍርፍዐን ትሓድር ዝነበረት ኣዋልድ ዓይነይ ዝረኣዮ እንተ ትዛረብ ብዙሕ ነገር ኣሎ። ግን ኣነ ሕጂ ወፂ እንድሕር ከማይ ጓል ኣንስተይቲ ክፍኣት ዝረኣኽዎ ክፍኣት ዝረኣኽዎ ብዕልግናኣ እቲ ሕስረታ ኣነ ጓል እየ ክሰትራ ግበኣኒ። ግን ኣነ ወፂ ተተዛሪበ ሲ ነቲኦም ካልኦት ፅቡቅ ኣይኮነን። ፀላእቲ ኣለውና፣ ንሳ ደላይት ፍትሒ እያ፣ ድሓር ኣብ ኣፍሪቃ እያ ዘላ፣ ኣብ ሽግር ምእንቲ ከይትወድቕ ፕሮሰሳ ከይበላሾ ግደፍያ ብላኒ ይገድፋ ማለት እዩ። ካብ ሽዑ ከም ብሓድሽ ጓል ኣምሓራ እያ ኢላ ከዓኒ ነዚ ቡን ደፍልሕ ጥሩገድ ጥሩገይ ትበሃል ኣቦኣ በሃሊት ንሳ፣ እቲ ደቂሰ ከለኹ ስእሊ ትህብ ንሳ፣ እቲ ባኒ እንዳበላዕኩ ስእሊ ትህብ ንሳ፣ ሂል ጫማ ገይረ ትህብ ስእሊ፣ እዚ ኩሉ ስእሊ ኣብ ኣዲስ ኣበባ እንታይ ኢላ ሕጂ ትዛረብ? ኣብቲ ናይ እዚ ማዕበል ዝበሃል ኣትያ ሽዑ ብዛዕባ ኣቦ ደቀይ፣ ብዛዕባ ስድራይ፣ ብዛዕባ ታሪክ ህይወተይ ኣብኡ ትዝርዘር ማለት እዩ። ኣነ ከም ሰብ ኣይፈልጣን እዚኣ ሰብ እዚኣ፣ ጓል በታሕት ኣይኮነት፣ ጓል ዓደይ ኣይኮነት፣ ቀያሕ ድያ ፀላማን ኣይፈልጣን እየ። ከም እዚኣ እያ እታ ፍልጠትና ምስኣ ማለት እዩ። ፅቡቅ ከዓ ገይረላ፣ ልዕሊ ማንም ሰብ ሪኣቶ ዘይትፈልጥ ነገራት ገይረላ ማለት እዩ። ሕጂ ሽዑ እንታይ ትገብር? ኣነ ኢላቶም ብውሽጢ መፂ ሓደ ሓውና እንታይ ኢሉ ይዛረበኒ፣ ወላ መርሃዊ እውን ነይሩ ሽዑ ግዜ፣ እንታይ ኢላ ትዛረብ? ኣዱ ኣብ ናታ ጥራሕ ክስታይ እቲ ታሪክ እሳ ዝገበረቶ ብዙሕ እንዲ ግን ቁሩብተይ ምሕፅር ኣቢለ ካልእ ሕቶታት ስለ ዘለኒ ይነውሕ ኣሎ። ኣዱ ትብል ሽዑ ኣጠንቅቕዋ፣ ኣነስ ምስ ኣምሓራይ ክስታይ እናገበርኩ ኣነ ብድሕሪት ኣምሓራይ ክስታይ እናገበረኒ ሲ ኣብ ኣምሓራይ ሸይጠስ ከምዚ ኣስሪሐያ እየ፣ ፎሎ ኣስሪሐያ እየ ንዓይ ማለት እዩ። ቪድዮ ሪኮርድ ሙሉእ ናይ ሰዓት ቪድዮ ኣለኒ ናይ ኣዱ ብጭቕ ኢላ ብዛዕባ መንግስቲ ኤርትራ እንተተዛሪባ ፖስት ክገብሮ እየ ትብል። ሉክ። እንታይ ኣቸሪታ እያ ትብለክላ? ንኤልሳ ጭሩም ንምንታይ ፀሪፈያ መሲልካ? ንኤልሳ ጭሩም ሽዑ ፀርፋ ነበርኩ መጀመርያ ፀሪፎማ በዓል ዕብዮ ኢለ ፀርፋ ነይረ። ኤልሳ ጭሩም ኣነ ይፈልጣን እየ። ካልኣይ ነገር ንምንታይ ነዚኣ ትዘርየላ ኣላ ኢለ ሓሪቐ። ኣነ ቅንዕቲ እየ ደኣ እምበር ኣነ ሎቕማፅ ኣይኮንኩን። ኣነ ብግንባረ እየ ዝውጋእ። ከምዚኣ ወሽላኽ ኣብ ዓለም ከምዚኣ ሓሳዊት በሊዑ ከዳዕ ከሓዲት ከምዚኣ ከሓዲት ሓሳዊት ሪአ ይፈልጥን እየ። እዚኣ ፍንፋን መጓል መዓኮር ከፋት መዓኮር እዚኣ ጨናዊት ኣብ ጥቓ ሰብ ጠጠው ኣይብልን። እዚኣ በዳኒት ጨናዊት ሸታቲት እዚኣ 150 ዓይነት ሎሽን ሒዘላ ከይደ ከማን ጨና ነብሳ ኣይተቐየረን። በዳን ምሽምሽቲ ነዚኣ እሞ መዓልታ ትፀበ ጥራሕ። ኣነ ብዙሕ ዝሓዝኩላ ነገር ኣለኒ። ሕጂ ሽዑ ንኤልሳ ጭሩም ኣልጊበ ይሃርማ ነዚኣ ይፃረፍ ማለት እዩ። ወፂአ ማራ ይሓርቕ። ደሓር እንታይ ትብል? ኣነስ ንኣዱሲ ወሲደ ብሓደ ኣምሓራይ ገይረስ ከም ተጠቂመላ እየ። ተጋሩ ፅረፍ ኢለ ኣፅሪፈያ፣ ደቂ ኮሎ ገዛይ ፅረፍ ኢለ ተማም ገይረ ተጠቂመላ እየ። ኣነ መልእኽቲ ዘዝመፀኒ ብኣኣ ገይረ መልእኽተይ ዘሕልፍ ነይረ። ሕጂ ብጭቕ ኢላ ተተዛሪባሲ እቲ ናይ ምስ ኣምሓራይ ሸይጣትኒ ሰዓት ሪኮርድ ዝገበረቶ ፎኖ ቪድዮ ሲ ሼር ክገብሮ እየ ትብል። ዋ ኣነ እሞ ኤርትራዊ ሓወይ ዘይረኸበኒስ ኣምሓራይ፣ ኣነ ኣብቲ እንዳ ኣምሓራይ ቤት መግቢ ወሲዳትኒ ጭንቀት ገይርለይ እቲ ሙዚቃኦም እንዳ ትግርኛ ውሰድኒ ኢለ ዘይኮንኩን ኣብቲ እንዳ ትግርኛ ሒዛትኒ ከይዳ። ወመዓስ እየ ኣነ እንዳ ሙዚቃን እንዳ መስተን ከይዳ ኣበይ ረኪበሉ? ከምዚ እያ ትብል ዘላ እሞኒ ንዕኦም ከዓ እዚ ኩሉ ከዓ ምስዚ መፍልሒ ቡን እዚ ኩሉ ኣትያ እሱ ዝዛረቦ ንሳ እያ ትብሎ ብውሽጢ መፅያ። ከምዚኣ ኣዲስ ኣበባ ከላ ከምዚ ትገብር ነይራ፣ ኣዲስ ኣበባ ከላ ከምዚ ትገብር ነይራ። እሱ ከወል እዩ፣ እሱ ማዕኮር ረዋ እዩ፣ ንስኻ ነተን ኣዋል ማዕኮረን ትረዋን ክልቲኦም ከወላት እዮም ኮኑ። ሕጂ እንታይ ክብል ደልየ መጨረሻ እዚኣ ሓንቲ ሕስርቲ ሰብ እያ ክነግረካ። ኣነ በዚ ኣጋጣሚ እዚ ንሙሉእ ህዝቢ ኣኮሎ ጉዛይ፣ ኣነ ሎሚ መዓልቲ ስለ ዝኣኸለ ደቂ ኣኮሎ ጉዛይ ብምሉኦም ኣነ ዝፀረፍኩኹም እዚኣ ፅረፍ እዮም ስለ ዝበለትኒ እያ። ፅረፍ እዮም፣ በል እዮም፣ ፅረፍ እዮም፣ ፀረ ሃገራውነት፣ ትሕቲ ሃገራውያን እዮም እዚኦም፣ ሸየጥቲ ሃገር እዮም፣ ቀደም ኣብ ገድሊ ከዳዓት፣ ሕጂ ከዳዓት እዚኣቶም ኢላ ብዘይካ ሓደ ይዕብዮ ማለት እዩ። ድብላዕ የብሎምን እዚኦም፣ ሸየጥቲ ሃገር እዮም፣ ምስ ማለሊት ኮይኖም። ኣነ ከዓ ኢላትኒ፣ ስምዑ ከዓ ክነግረኩም፣ ትግራይ ከለኹ ንተጋሩ ኢላትካ ንህወሓት 60 ድሃያ ኣእትየሎም ወፀ፣ ዶኩሜንት ሒዘ ወፀ ኢላትኒ ከዓ ረሲዐልካ ከዓ። እዚኣ ከዓኒ ኣብ ቅድሚ ህዝቢ ፅባሕ ምስ ወግሐ ኣብ ቅድሚ ህዝቢ ኣነ ኣብ ቅድሚ ሰብ ስለ ዝተዛረብክያ ብጭብጢ ብጎረርኺ ክሕዘኪያ። ንትግራይ ምሽ ኣብ ትግራይ ነይራ ዶኩሜንት ክወስድ እየ ኣትየ ነይረ ኢላሃኒ፣ 60 ድሃያ ኣእትየሎም ወፀ ኢላትኒ። ሕጂ ንትግራይ ክኸይድ ኣነ ኣይክእልን እየ፣ ግን ዝደለየቶ ሰብ ካብኡ ተምፅእ፣ ዝደለየቶ ዶኩሜንት ብቴሌፎን ጥራሕ ይስርሓ። ንሳ ሰለስተ ቴሌፎን ኣለዋ። ድለያ ትገብር፣ ድለያ ትገብር። ኣብኡ ርክብ ኣለዋ፣ ኣብ ኣዲስ ኣበባ ርክብ ኣለዋ፣ ኣብ ኤርትራ ርክብ ኣለዋ። ስርሓ ዛት እንታይ ምዃና ከማን ንዓይ ኣይርድኣንን። ብድሕሪኡ ኢለያ፣ ሰምሃር ኢለያ፣ ሰምሃር ኢለያ። ኣንሕና ገርህን ዲና ንፌበን ተጠንቅቕላ ኢለያ ጥራሕ። ንፌበን ነዛ ጓል እዚኣ ተጠንቅቕላ በልያ ኢለያ ንሰምሃር። ምክንያቱ ናይ ፌበን ከዓ ከምፁ እየ ንሳ ዝበለቶ ማለት እዩ። እዚኣ ጓል እዚኣ ግን ኢለያ ሰምሃር ገርህ ስለ ዝኾነት እዚኣ ጓል ተጠንቅቓላ ኢለያ። ሓደገኛ እያ እዚኣ፣ ህግደፍ እያ ኢለያ። ምስ መፀ ኮፍቲ ካልኣይ ማለት እዩ። ድሕሪኡ እቲ ናይ ኣደይን ገለን ምስ ተዛረበት ከዓ እዛ ጨናዊ ቅብፅ ኣቢለያ፣ ቅብፅ ቅብፅ። ሽዑ ኢለያ ኣበይ ኣሎ እቲ ቪድዮ ፖስት ዝግበሮ? እዚኣ ዝበልዐትሉ ፃሕሊ ትሰብር ከምዚ ዓይነት ሰብ እያ። ሕጂ በዚ ኣጋጣሚ እዚ እውን ካናዳ እትያታ እንድያ ዘላ እዛ መን ሽማ፣ ደሓን ሽማ ይፅንሓላ ሳምሪ ሓፍተይ። ካናዳ እትያ ትክ ዘላ ሳምሪ ክብላ እያ ደሓን። እትያ ትክ ዘላ ድማ እቲ 10 ገለ መለ ሽሕ ዶላር እታ ካናዳ ዘእተወታ ጓልካ ኣነ ረኺበያ እየ፣ ባዕለይ ብኣካለይ ረኺበያ እየ ኣነ ክነግረካ። እታ ካናዳ ዘእተወታ ፕሮሰስ ጌራ ኩሊተይ ከምዚ ገይሮምን ኩሊተይ ከምዚ ገይሮምን ምስ በለት ኣይትፈልጣ ኣይትጥይቃ። ኣብ ሬድዮ ወጋሕታ ምስ ረኣያታ ኣብ ድዋይ ወዓረ ኢላትኒ። ከብደይ ሓፍ ሓፍ ኢልኒ። ወይ ኣነ ሓፍተይ ዝገደፉላ ዘይብላ ደኣ ኣማሲኖማ እንድዮም ኢለ ኮንታክት ኢሚዲየትሊ ኣጣይቀ ቴሌፎና ረኺባ ኮንታክት ከም ዝገበረታ፣ ገንዘብ ከም ዝለኣኸትላ፣ ኣጆኺ ኢላ ከም ዘፀናንዐታ፣ ፋይፍ ግሩፕ ጌራ ፕሮሰስ ከም ጀመረትላ፣ ገንዘባ ትሒዛ 3 ዓመትን ገለን ፕሮሰስ ዝወሰደ ከርተት ኢላ ከዓ ከም ዘእተወታ እዚኣ ትግራወይቲ ሓፍትና ከዓ ባዕለይ ኣነ ረኺበያ እየ ነታ ትግራወይቲ፣ ብውልቂ ብኣካል ኣነ ረኺበያ ነታ ትግራወይቲ ኣብ ካናዳ ዘላ ማለት እዩ። እዚኣ ኣይኮነን ዶ ንዓይ ይብለካ ኣለኹ፣ ኣይኮነን እዚ ብርዶ እዚ ዘሎን ዘየለን ፀለመ ነዚኣ ትግራወይቲ ከማንሲ ሓሪጋ ፊክ እዚ ተኺላ ገዲፋታ ከይዳ ኣብ ገዛ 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 ጋሕ ኣቢላታ እያ ከይዳ፣ ቴንኪዩ ከይበለታ እያ ከይዳ። ተረዲካ? እዚኣ ሰብ ከይመስለካ። ኦኬ፣ ካልእ እንታይ እዩ ኣዱ፣ ኩሉ ተንቲንኪ ኣለኺ፣ ምናልባት ቁርተይ ንውሕ ኢሉ እምበር ተንቲንኪ ኣለኺ። ሓንቲ ማለት ሲ ንኣብነት ሓንቲ ሊዝቢያን ምዃና ኣብ ኢትዮጵያ ንብዙሓት ኣዋልድ ኣብቲ እሳ ዝነበረቶ ቦታ ኣጎንቢሓ ክትረኦም ከላ ርኢኽየን ኢኺ። ሕጂ ብጭቡጥ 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 ኣነ ግን ኣይምልከተንን እዩ፣ ህይወታ እዩ። ኣብ ዘለዋ እንድየን ፀዓዱ ቅድሜና ከምኡ ትገብራ ግን ደሓን ሕጂ ሓደ ደሓን እንታይ ይብሉ ከለዉ እስኺ ኸ ደሓን ዲኺ? ምኽንያቱ ተናኺፋትኪ ኣነ መስገን ፈጣሪ ዝዕበየኒ ኣቦይ ኣቦይ ኣነ እዚ ግለተል ኣደብ ኣነ መልሓዘ እያ ደይ በዓልቲ ለይተይ እምበር ኣነ ሻክ ኮይንዋ ድሓር ትዕልለንዋ ኣነ ከምዚ ምሻላ ኣነ ክዳነይ ሕጂ ቅይር ከለኹ ገለ ኣነ ይሓፍር እየ ክነግረኩም። ኣነ ስምዑ ይሓፍር እየ ኣብቲ መደቀሲ እየ ይሓፍር እየ ገለ። ሕጂ ንሳ ኣይግድሻን እዩ ኣይግድሻን እዩ። ኣወለን ወዲያ ትመስል ኩሉ ነገራ ናይ ጓል ፎርማ ከማን የብላን። ኖርማል እያ ክዳና ትቕይር ገለ ከምዚ ክዳነይ ገለ ቅይር ከለኹ ሕጂ ዝፅግዕግዕ ገለ ዝኣለየቶ ምትንካፍ ገለ ኩምታት ኣለዋ። እሞ ደሓን ዲኺ ይብሉ ከለዉ ደሓን ዲኺ? ኣነ ደሓን እየ ኣምላኽ ይመስገን ኣነ ደሓን እየ። ኣነ ወዲ ሓትነይ ምሳይ ስለ ዝነበረ ኣነ ደሓን እየ። ብዘይ ድሌተይ ዋላ ሓንቲ ክትገብረኒ ንዓይ ኣይትኽእልን እያ። ደሓን እየ ኣነ ኣምላኽ ኣውፂእኒ ኣሎ። ኣነ ደሓን እየ። ጓል ጥዒማትኒ ትፈልጥ እያ። እታ ዓዲ እንግሊዝ ዘላ ሓበሻ ድያ ኤርትራዊት ድያ? እወ ኤርትራዊት እያ። ኤርትራዊት እያ ክትበኪ እያ ትውዕል ነይራ። ቀኒኣ ረኣያ በቃ ስኺ ቢዚ ጌርኪ ሒዝክኒ ምሸት ምሸት ኣነ ዝዕላ ዝነበርኩ ሰበይተይ እያ በቃ ረኣያ ቀኒኣ ኢላ ማራ ክሳይ ትኾነ ኣነ ከዓ ግዜ ሃብያ ኣነ ምስ ካልእ ካብ ማሕበር ናይ ደቂ ኣኮሎ ግዛይ እንታይ ይሓቱ ከለዎ መሲልኪ? ሕፅር ኣቢልኪ ክትምልስሎም። እዛ ሰብ እዚኣ ምሳኻ ኮላ ምስ ሰመረ ርእሶም ርክብ ከም ዘለዋ እንዳፈለጥኪ እስኺ ደላይ ፍትሒ ኢኺ። ኣብ ኤርትራ ምስ መጻኺሲ ኣብ ኣውሮጳ ምስ መጻኺ ስለምንታይ ስጋብ ሕጂ ሒዝክዮ ጸኒሕኪ ዘየቃላዕክዮ? ኣሎ ቪድዮ ኣቃሊሐያ ኣቃሊሐያ ዓሚ 2019 መጀመርያ ምፅእ ምስ በልኩ መራ ኣቃሊሐያ ኣነ ኣሎ ቪድዮ። እዚኣ ቆሪፆም ሼር ድብልዋ ቀጠልያ መንዲል ገይረ ንኤልሳ ጭሩም ንዓ ከማን ኣንቲ ኩርኩር ናይ ሰመረ ርእሶም ኢለ ኣሎ ቪድዮ ኮፍ ኢሉ ኣሎ ቪድዮ ኣለኩም ቪድዮ ፅንሑ ፈቲሸ ከምፀ። ሽዑ እንድያ ደኣ ናይ ሰመረ ርእሶም ኢላሲ ነቲ ቃልሰይ ኣብ ማይ ክትእትዎ ደልያ ንዓይ ከምዚ ኢላ ተጸልመኒ ላ ገለ ኢላ ሽዑ እንድያ ጸለለል ጀሚራ። ኣነ ከዓ ኩሉ ጉድ ከውፅአ ኢለ ጉድ ከውፅአ ጌና። ሕራይ ካልኣይቲ ሕቶ፣ ኣዱ ኣብ ልዕሊ ህዝቢ ኣከለ ጉዛይ እሳ ድያ ሃብቲ ኣብ ልዕሊ ህዝቢ ኣከለ ጉዛይ ዝገበርክዮ ጸለመ ብጣዕሚ ስጋብ ሕጂ ህዝቢ ኣከለ ጉዛይ ተቐይሙልኪ ወይ ከዓ መንእሰይ ኣከለ ጉዛይ ተቐይሙልኪ እዩ ዘሎን ነይሩን። ሕጂ ግን ምዚ ናይ ዝኸድክዮ ሓደ ሓደ እዋን ዝኸድክዮ ብፍላይ ካብ ምዚ ናይ ሂማን ራይትስ ናይ ትግራይን ገለን ዝኸድክዮ ኣብ ልዕሊ ህዝቢ ኣከለ ጉዛይ ዝወረደ ኩሉ ተረዲኡ ኩሎ ግን ብመደብ ወይ ከዓ ብወግዒ ይቕሬታ ሓተትክዮ ነቲ ህዝቢ ስለምንታይ? እዋ ኣነ እዚ ናተይ ሕቶ ኣይኮነን። ምክንያቱ ኣነ ሰባት ህዝቢ ስለ ዝፀርፍ ይቕረ በሊ ኣይብልኒ ኣነ። እሳቶም ግን መዓስ ሓቲተዮ ይቕሬታ እንድሕር ኢልካ ንዓይ ሰምሃር ሰምሃር ብጣዕሚ መኻሪተ እያ ንዓይ። ሰምሃር ኤረና ፒስ መኻሪተ እያ ንዓይ፣ ብጣዕሚ እያ ትመኽረኒ። ኩሉ ከምዚ እሳ ትበሊ ትብለኒ ከም ዝነበረት፣ እዚኦም ሸየጥቲ ሃገር እዮም፣ እዚኦም ከዳዓት ካብ ገድሊ ትሒዞም፣ እዚኦም ከምዚኦም፣ ንሕና ኢና ጀጋኑ፣ ንሕና ሓማሴን ከምዚና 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 ትብለኒ ስለ ዝነበረት ብሬን ዋሽ ዋላ ንተጋሩ ከበልዮም ጨፍጭፍዮም ትብለኒ እያ። ከበልዮም ኢንተርነት ኣይነበረን ኣብቲ ኢትዮጵያ። ኣብኡ ኮይነ ላይፍ ኣቱ ነይረ። ኢንተርነት ተምፀለይ ነይራ ሽዑ፣ ኢንተርነት ገዚኣ ተምፀለይ ነይራ ሽዑ ቪድዮ ንክሰርሕ ኣብኡ ኮይነ። ሕጂ ሽዑ ሰምሃር ትብለኒ ህዝቢ ከም ህዝቢ ኣይፅረፍን እዩ። እቲ ሓቀኛ ፖለቲካ ሽዑ ሰምሃር እያ ትነግረኒ ንዓይ። ህዝቢ ከም ህዝቢ ዋላ ህዝቢ ትግራይ ከ ኣይፅረፍን እዩ፣ ህዝቢ ኣከለ ጉዛይ ከ ኣይፅረፍን እዩ። እቲ መን ምዃና ምስ ፈለጠታ ማለት ሽዑ ምስ ረኣየታ እዚ ኩሉ እቲ ታሪክ ንሳ ትብለኒ ዝነበረት፣ ኣነ ፖለቲካ ኣይፈልጥን እየ ሽዑ ግዜ፣ ስምዒት ጥራሕ እዩ ዘለኒ። እዚ ኩሉ ከምዚ እዩ ገለ ኢላ ሽዑ ከተረድኣኒ ምስ ጀመረት ብድሕሪኡ ካልኦት ሰባት ተረኸብኩ። ድሓር ነያ ድራር መደብ ገይረ ደው ኢለሉ። እታ ይቕሬታ ዝሓተትኩላ ምክንያት ክነግረካ፣ ነያ ድራር ክፀርፎ እየ ዝውዕል ነይረ ኣነ ሽዑ። ኣያ ድራር ኢለዮ ኣነ ከምዝን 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 እዚኣ እንቁርዖብ እያ ከም ዝበል ትብለኒ። ኣያ ድራር ኣብዚኣ ኣትዎ ቅድሚ 2 ዓመት ኣይበለትንን ይበልካ። ኣብዚኣ መጀመርያ ባዕለይ ደው ኢለሉ ኣያ ድራር ኣነ ገርህ ሰብ እየ ኢለ። ኣነ ትፈልጥ ኢኻ ጓል ሰንሒተ ገርህ ሰብ እየ፣ ግን ብዛዕባኹምሲ ከምዚ ይብል ነይረ፣ ሕጂ እዚኣ ሰብ እዚኣ ከምዚ ከምዚ ትብለኒ ነይራ ምስ በልክዎ ኢልኒ ኣዱ እስኺ ቅንዕቲ ሰብ ኢኺ ኢልኒ። ኣያ ድራር ኣብዚኣ እቲኻ ኣይበለትንን ይበልካ። እስኺ ቅንዕቲ ሰብ ኢኺ፣ ሰብ ከዓ ዘይጋገ ሰብ የለን ኢልኒ። ግን እዚ ኩሉ ኣብ ልዕሌና ዘውረድክዮ፣ እዚ ኩሉ ኣብ ልዕሌና ኣብ ልዕሊ ህዝቢ ትግራይ ትዛረብዮ ትፀርፍዮ ዝነበርክ ግን ብዙሕ ሰብ ተቐይሙልክ ስለ ዝኾነ እዚኣ ሰብ እዚኣ ከዓ ኣጋግያትክ ስለ ዝኾነት ናይ ብሓቂ እንድሕር ደኣ ተጣዒስኪ ኮይንኪ እቲ ታሪክ ሽዑ ይነግረኒ ከምዚ እዩ ከምዚ እዩ ከምዚ ኢሉ። ሽዑ ኣነ ፖለቲካ ካብ ሽዑ ጀሚረ። ድሕሪኡ ቀስ ኢለ ክመሃር ጀሚረ። እዚ ናይ በዓል ኣብርሃ ገብረ ክሰምዕ ጀሚረ። ብድሕሪኡ ናይ በዓል እዚ መራሒና እዚ ኣቦ ወንበርና ናይ ውፉይ ክሰምዕ ጀሚረ። ናይ ብዙሓት ፖለቲከኛታት ክሰምዕ ጀሚረ ሽዑ ማለት። ሽዑ ዕፁት እየ ነይረ፣ ናታ ጥራሕ ይሰምዕ ነይረ ኣነ። እሳ ትመኽረኒ ነይራ። እሳ በዓል ኤርትራ ሽኮር ገለመለ ዝበሎ እየ ትደግም ነይረ። ብድሕሪኡ ከምኡ ምስ በለና ኣያ ድራርታ ክገብር ኣለኒ ኢለ ኣብዚኣ እትዎ እንድሕር ረሲዕዋ ተዘይረሲዕዋ እታ ዕለትን መዓልትን ከማን ከምፀልካ። ሽዑ ይቕሬታ ሕተትዮ፣ እዚ ህዝቢ እዚ ተጋጌን ዝበለ እሱ ዳርጋ ዘይበደለ፣ ይቕሬታ እንተኢልኪ ዝቕየመልኪ ሰብ የለን። ከምዝን ከምዝን እዚኣ ነደይ ከምዚ ኢላታ ዘይኮነ ናይ ስድራይ ከምዚ ኢላ ምስ በልኮ ሽዑ ከምኡ ይኮነን ምስ በለኒ ወፅአ ይቕሬታ ሓቲተ። ዋላ ንተጋሩኻ ይቕሬታ ሓቲተ ሽዑ ማለት እዩ። ኣነ ፅረፊ ኢሎምኒ ሓሪኾምኒ እየ ዝፃረፍ ነይረ እምበር ኣነ ብዛዕባ ህዝቢ ኣከለ ጉዛይ ስነ ልቦንኡ ይፈልጥ ስነ ልቦና ህዝቢ ትግራይ ከዓ ኣይፈልጥን እየ ኢለዮ። በዚኣ ወፂኻ ይቕሬታ ሓቲተ። እዚኣ ወድሓንኩም፣ ካልእ ትፈልጡ ታሪክ ኣይብለይና። ኦኬ፣ ብዝኾነ ኣነ ከም ዝርድኣኒ ኣነ ናተይ ቶክ ከብለልኪ ንዝተረኣየ ሕብረተሰብ ንዝተጋገየ ሕብረተሰብ ቃል ዓለም ዝበሃል ነገር የለን። ህዝቢ ኣከለ ጉዛይ ይኹን ሓማሴን ይኹን ወርኤቨር እንድሕር ተጋግዩ ተጋግዩ። ግን እቲ ኣታ ናቱ ፍሉይነት ዘግብራ ምክንያት እንታይ እዩ? እስኺ ካብ ርእስኺ ይኮንክን ተቆልዓ ስለ ቾብ ትብለኪ ነራ እስኺ ከዓ ትነኽስዮም ነርኪ ማለት እዩ። ኣነ ግን ካብ ትብለኒ ነራ ከነጥፍኦም ሓሲብናሎም ኢና ዘለና። እዚኦም ኣብ ሆቴል ተሸኪዖም ኣለዉ፣ ሕጂ ኸ ካብ ሆቴል ኣብ ጉድጓድ ኣብ ጋዝ ክኣትዉ እዮም ትብለኒ ነራ። ህዝቢ ትግራይ ትግራይ ጎልጎል ተዘይኮይና ኤርትራ ሰላም ኣይትኸውን እያ። ኣነ ካብ ብዛዕባ ኤርትራ ጥራሕ እየ ዝሓስብ። ትግራዋይ እንታይ እዩ ትግራይ እንታይ እያ ዝፈልጦ ኣነ ما بعرف حاجة ዝፈልጦ ጉዳይ የብለይን። ሕጂ ከምዚኦም ንዓኹም ንብሄራት ከምዚኦም ክፀልኡኹም እቶም ተጋሩ ዝኾነ ብሄር ናይ ብሄር ኤርትራ ብሄር እንድሕር ክስታይ ኮይኖም ብጣዕሚ እዮም ዝፀልኡኹም። በቃ ንዓኹም በቃ ብፍላይ ንዓና ነቶም ካልኦት ብሄራት በቃ ንዓኹም ንምጥፋእ ጥራሕ እዮም። በቃ ናይ ኣሜሪካ ተለኣኣኽቲ እዮም ከምዚኦም። ኣነ ኣብ ከብዶም እየ ነይረ፣ ከም ዝሰርሕ ነይረ፣ ከም ዝሰርሕ ነይረ። መዓት ምስጢራት ኣሎ እሳ ድዕልለትኒ ትሰርሖ ዝነበረት ኣብኡ ማለት እዩ። ሽዑ እዚኦም ከይጠፍኡ ትብለኒ ነይራ። ሽዑ እዚኦም ከይጠፍኡ ሰላም የለን፣ እዚኦም ሲ ከም ቡርና ኣይኮኑን እዮም፣ ኢሳያስ ኣይኮነን ንዓና ድሕሪት መሊስና ዘሎ እዚኦም እዮም ትብለኒ ነይራ። ኣነ ከዓ ኣይፈልጥን እየ። ሽዑ እየ ወፅየ፣ ብዛዕባ ፖለቲካ ምዝራብ እውን ሽዑ እየ ወፅየ። ኣነ ፃዕዳ ሰብ እየ ትፈልጦ የብለይን። ሕጂ ካብ ርእሰይ ምዝራብ ጀሚረ እምበር በሉ ዝበሉኒ ቸፍ ዝበሉኒ ጥራሕ ወፅየ ውሕውሕ ዝብል ነይረ። ስለዚ እዚኣ ወደሓንኩም፣ እዚኣ እያ እታ ዝፈልጣ። እዚኣ ግን ሓንቲ ሕስርቲ ሰብ ዘይተዛረብክዎ መፅሓፍን ፈረቓን ኣሎ ናይ እዚኣ ተዘሪቡ ይውዳእ። እዚኣ ሓንቲ ሸታቲት እያ ክነግረካ። እዚኣ ሰብ ኣይኮነትን። I swear God እመነኒ። እንታይ ስምዒ እስከ፣ እንታይ እቲ ነብሳ ቁስሊ ንቁስሊ ኢሎሞ ዋላ ኩሉ ኩሉ ሃምቦባ ገለ ኩሉ። እዚኣ ንበላ ንበላ፣ እዚኣ ናይ እዚኣ ተዘሪቡ ይውዳእን እዩ። ኣነ ተዘሪቡ ኣይውዳእን እዩ ኣብለካ እንደ ዘለኹ። እዚኣ ተዘሪቡ ይውዳእን እዩ። ውይ፣ ኣረ ነው ንጓል ኣይኮነትን ንወዲ። ካልእ ናይ መጨረሻ ሕቶ ክሓተኪ፣ ብፍላይ ኣብ ልዕሊ ህዝቢ ትግራይ ሓደ እዋን ዘርኣኽዮ ምቕንፃል ብጣዕሚ ቀንፂልክዮ ነርኪ። ሕጂ ኣብ ልዕሊ ህዝቢ ትግራይ ከዓ ዝገበርክዮ ጎስጓስ ስጋብ ብሓላፍነት ብሂወት ዘሕትት ነገር ኣብ ልዕሊ ህዝቢ ትግራይ ተኸላኺልክሎም፣ ጀኖሳይድ ኣብ ልዕሊኦም ፍፀም ከሎ ኢድካ ሓፍ ኣቢልኪ፣ ኩሉ ነገር ጌርኪ ስጋብ ህግደፍ ኣብ ገዛ ክመፅኦም ኣፈራራሕ። ሕጂ ናይቲ ቅድሚ ሕጂ ንስኺ ኣንፃር ህዝቢ ትግራይ ተፃረፍክዮን እዚ ሕጂ ዝገበርክዮን ክሒሰዮም ዶ ትብሊ ንህዝቢ ትግራይ? ኣይከሓስክዎምን። ንምንታይ መሲልካ? ህዝቢ ትግራይ ኣነ to be honest ህዝቢ ትግራይ ከም ህዝቢ ከም ኣነ ህዝቢ ካብ መጀመርያ ኣብ ኤርትራ ሲ ዓጋመ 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 እናተባሃልካ ኢኻ ትዓቢ ትፈልጥ ኢኻ። ኣብ ኤርትራ ሲ ዓጋመ ጥራሕ ኢኻ፣ ወያነ ዓጋመ ካልእ የለን። ኣብ ዓለም ኣብ ቀርኒ ኣፍሪቃ ኣብ ዓለም ፀላኢኻ ዓጋመ ተባሂልና ኢና ዓቢና። ካብኡ ብምቕፃል ኣነ ሓንቲ ቪድዮ ብዛዕባ ህዝቢ ትግራይ እንታይ ሽሙ ክሓስብ ዝገበረትና ሓንቲ ቪድዮ ነይራ። መጀመርያ ደረጃ ኣብርሃ ገብረ ዝፅሕፎ በሙሉእ እየ ዘንብቦ ኣነ from the beginning ብጣዕሚ እየ ዘንብብ። ዝኾነ ደውረዳ የሕልፍ ኣነ ወላ ሕጂ፣ ምክንያቱ ታሪክ ይፅሕፍ እዩ፣ የነቃቅሕ እዩ። ዳርጋ 80 ሚእታዊት ኣብርሃ ገብረ ዝፅሕፎም ፅሑፋት ኣብ ህይወተይ ብጣዕሚ ነጥቢ መቐይሮ ንዓይ መሰጋገሪ ኮይኖም ኢለ እየ ዝኣምን። ካብኡ ቀፂለ ኣያ ድራር ከዓ ክዛረብ ከሎ ከዓ ክሰምዖ ከለኹ እቲ መፃፅኣ እቲ ታሪክ፣ ህዝቢ ትግራይ ሓውና ምዃኑ፣ እዚ ኣብ ገድሊ ዝኸፈለልና መስዋእቲ ህዝቢ ትግራይ ምዃኑ፣ ንዓና ዋጋ መስዋእቲ ከም ዝኸፈለልና፣ ብልኡላውነትና ዝኣምን ህዝቢ ምዃኑ ብዙሕ ታሪክ ኣነ ዘይፈልጦ ዝነበርኩ ታሪክ ማለት እዩ። ኣብ ሰውራ ይኹን እንደገና ኣብ ሰውራ ንህዝቢ ኮነጉዛይ ዘናሹ ዝነበረ መን ምዃኑ እሳ ትብል ነበረት። ንዓና ከምዚኦም ዘናሽውና ምስ ዓጋመ ኮይኖም ከምዚ ካልእ እዩ ነይሩ እቲ ንሳ ትብለን ነበረት። ኣያ ድራር ዝዛረቦ ዝነበረ ካ ካልእ ካልእ ነገር። ሕጂ እዋ ደሓር ናይ ኣያ ድራር ክሰምዕ ምስ ጀመርኩ፣ ክሰምዕ ምስ ጀመርኩ፣ ናይ ካልኦት ክሰምዕ ምስ ጀመርኩ፣ ዋ ጠጠው ኢለ ክሓስብ ጀሚረ። ምክንያቱ ንዓይ ብቋንቋ ዝመስል ህዝቢ ትግራይ እዩ፣ ብመልክዕ ዝመስል ህዝቢ ትግራይ እዩ፣ ብመውስቦ ዝእሰር ምሳይ ህዝቢ ትግራይ እዩ። ስማዕ እንዶ ጆን፣ ኣብዚኣ ጥቃይ ዘላ ሰበይቲ ሓዋ ኣጒዳ ኣላ። ኪንኣ ዘላ ሳልሰይቲ ካንሸሎ ሓዋ ኣጒዳ ኣላ። ኣብዚኣ ነፀላ መንደቀይ ድየ ዝኸይድ ወላ ኣብቲኣ ኪንኣ ዘላ ተሳጊረ ኸይድ? ኣብዚኣ ጥቃይ ዘላ እያ ዝኸይድ። ህዝቢ ትግራይ ከዓ ካብ ሓዊ መላምንትና ምዃን ሓሊፉ፣ ካብ እንጀራ መላቕሕትና ምዃን ሓሊፉ፣ ናይ ትውልድን ናይ መውስቦን ናይ ዓሌት ናይ ዓፅሚ ናይ ዘርኢ ናይ ታሪክ ምትእስሳር ዘለዎ ተፈጥሮኣዊ ሓውና እዩ። ንሓደ ሓወይ ኣደይ ኣቦይ ዝወለደለይ ሓወይ ሓወይ ኣይኮንካን እንድሕር ኢለ፣ እዚኣ ኣፃብዕቲ ሲ ናተይ ኣይኮነትን ቆሪፀ ክድርብያ እየ ኢለ፣ ቆሪፀ ዳኣ ክድርብያ ትኽእል እምበር ናተይ እያ። ኣነ ግን ናተይ ኣይኮነትን ኢለ ባዕለይ እንተኽሒደያ ነዚኣ ናተይ ክነሳ ኣይ ናተይ ኢለ እንድሕር ኦፕሬሽን ገይረ ቁሪፀያ ናተይ ከላ ተቁሪፃ ናተይ ጌጋ እዩ ደኣ እምበር ወይ ናተይ ውሳነ እዩ ደኣ እምበር ናተይ እያ። ግን እዚኣ ተፈጥሮኣዊት ናተይ እያ እዚኣ። ስለዚ ህዝቢ ትግራይ ድማ ንዓይ ከምዚኣን ከምዚኣን እዩ። ቀንጢበ ክድርብዮ ኣይክእልን እየ፣ ኣካለይ እዩ። እዚ እየ ዝኣምን። እዚ ናይ ሕጂ ንቕሓተይ ህዝቢ ትግራይ ማለት ኣካልና እዩ፣ ስጋና እዩ። ስጋኻ ቆሪፅካ ኣይድርበይን እዩ። ወይ ድማ እዚኣ እንተተቆሪፃ እዚአን መልክዕ የብለንን በይነን፣ ወይ እዚኣ እንተተቆሪፃ እዚአን መልክዕ የብለንን። ስለዚ ህዝቢ ትግራይ ንዓና ልዕሊ ማንም ሰብ ሪሰርች ክገብር ምስ ጀመርኩ ታሪክ ናይ ኢትዮጵያ ይኹን ኣመፃፅኣና ታሪክ ህዝቢ ትግራይ፣ ህዝቢ ትግራይ መን እዩ፣ ኣክሱም እንታይ እዩ፣ ሓወልቲ ኣዱሊስ እንታይ እዩ፣ ባሕሪ እንታይ እዩ፣ ናይ ቀደም ነገስታት ክሳብ ኣበይ ገዝኡ ነይሮም፣ ንሕና እንታይ ታሪክና፣ ምትእስሳርና ከ እንታይ እዩ፣ መፃኢና ከ ኣበይ ይምርኮስ፣ ንሕና ረብሓታትና እንታይ እዩ ኣብ ዝብል ሲሪየስ ዝኾነ ፖለቲካ መፅናዕቲ ጀሚረ ካብ ፀርፍን ገለን ወፅየ ማለት እዩ። እዚ ናይ ህግደፍ ህይወት ምስ ወፃኹ ማለት እዩ። ካብኡ ንኔው ምስ ረኣኽዎ ግን እቲ ቀንዲ ደጀነይ ንዓይ ህዝቢ ትግራይ ቀንዲ ደጀን ናትና ወገነይ ማይ ፀሚኤ ደስትየኒ ጠምየ ዘብልዐኒ ዝዕቁበኒ ካብ ፀላእ ዝሓቁፈኒ ህዝቢ ትግራይ ኮይኑ ረኺበዮ ማለት እዩ። ስለዚ እዚ ህዝቢ እዚ ኣይኮነን ጠጠው ኢለ ክዛረበሉ ክሞተሉ ድልውቲ እየ፣ ክሞተሉ ህይወተይ ክኸፍለሉ እውን ድልውቲ እየ። ክሳብ ኣብዚ ርድኢት በፂሐ ኣለኹ ማለት እዩ። ኦኬ፣ ካልእ እንታይ ርኤ፣ ሜድያ፣ እዞም ሜድያ ደደቢትን ብዓብዩ ከዓ እቲ ናይ ወታደራዊ ቃል ወሃቢ ገብረ ጻድቕ ንዓኺ ከመጉስ ሰሚዕናዮ። በቲ ንስኺ ዝገበርክዮ ማለት እዩ። ኣብነት ሂቡ እምበር፣ ንዓኺ ንኣማኑኤል ኣብነት ደኣሉ ሂቡ እምበር፣ ንብዙሓት እቶም ኣብ ጎኑ ዝጸንሓና ኤርትራውያን ብምሉእና ንኹልና ማለት እዩ ምስጋና ሂቡ እዩ። ነቲ ብምሉእ ደላይ ፍትሒ ማለት እዩ። ነቲ ንትግራይ ክትብደል ኮላ ኢዱ ሓፍ ዘበለ። ግን እንታይ ይብል ኣለኹ? ጸዓዱት ክምስሉ ከለዉ እንታይ ይብሉ መሲልኪ ኤዱ? "Don't be jealous" ይብሉ። ቀናእ ኣይትኹን ይብሉኻ። እዘን ናይ ኣክቲቪቲ ኣብ ማስ ሜድያ ዘለዋ ከም በዓል እዛ ጂጂ ትበሃል ዓባይ ሃምቦፍ ሃላይ ከብቲ ብዕራይ ዋላ ሓንቲ ትርጉም ዘይብላ ሰብ፣ እዛ ሓንቲ ኣላ ኣስላመይቲ መን እዮም ዝብላ ሰበይቲ ስኢላ እርጋና፣ ኣታ መን እያ ትበሃል? ኣንጻር፣ ኖ፣ ቃል ዓለም ኣይትግበሪ። ስለምንታይ ቃል ዓለም ትገብሪ? ኣንጻር ናትኪ ኣዱ እንታይ ትቕጥቅጣ? ኖ፣ ኖ፣ ሓቂ እየ ዝዛረብ ዘለኹ። ስለምንታይ ቅጥቅጣኺ? ኣነ እኮ ዝዛረብ ዘለኹ እሱ ንዓኺ በቲ ንስኺ ዝገበርክዮ ኣሞጒሱ ማለት እዩ። ንኣዱ ብሌን ኢሉ። ንኣዱ ብሌን ስለ ዝበለስ ገብረ ጻድቕ ታሕቲ ክወርድ ኣሎ። ስለምንታይ ንዓና ዘየልዓለና ድዩ ዋላ እንታይ እዩ ንዓኺ? እንታይ ይበሃል እዚ? ከም ዝመስለኒ ኣነ፣ እሱ እኮ እንታይ ኢሉ መሲልካ? ንኹሎም ደገፍቲ ቃልስና ኣብ ደገን ኣብ ውሽጥን ዘለዉ ኩሎም ደኺምና ከይበሉ፣ በረድ ከይበሉ፣ ቁሪ ከይበሉ፣ ገለ ከይበሉ፣ እዚ ሊሊ ፖፕ ኢሉ ዘሎ ኣውፃዮ ጆን፣ እዚ ሊሊ ፖፕ ኢሉ ዘሎ ኣውፃዮ። ትሪኦ ኣለኻ ምሽ? ናይ ትግራይ ባንዴራ ገይሩ ዘሎ ህግደፍ እዩ፣ ኣውፃዮ። ድሓን ፈልጦ ኣነ። እስከ ሊሊ? ሊሊ ፖፕ ኢሉ ዘሎ ሻርሙጣ ገለ ኢሉ ዝፃረፍ ዘሎ ኣውፃዮ። ኪዲ ሻርሙጣ ገለ ዝበል ህግደፍ እዩ፣ ኣውፃዮ። ኣብ ናይ ትግራይ ባንዴራ ገይሩ። ወዲ ሸርሙጣ ንህለወኒ። እወ፣ ኣውፃዮ። ህግደፍ እዩ፣ ፈልጦ እየ። ሕጂ ኣነ ግን ዝርድኣኒ ተጋዳላይ ምትኳስ እዩ ዝኽእል እምበር ዘረባ ውሕልነት ኣይክእልን እዩ መጀመርያ። ደሓር ንኹሉ ኣመስጊኑ፣ ንኹልኹም ተጋሩ ኢሉ ኣመስጊኑ፣ ኤርትራውያን ተቓለስቲ ከይደቀስኩም ገና ብሕጂ እውን ቃልሲ ይፅበየኩም እዩ ኢሉ። ሕጂ ከም ዝመስለኒ ግን ኣነ ምናልባት ኣድቆለውዕ ስለ ዝኾነት ጓል ኣንስተይቲ እያ ክኸውን ይኽእል። ምናልባት እዚ ዘሳድዱኒ ዘለዉ እውን ርእይዎ ሰሚዕዎ ክኸውን ይኽእል። ዝበፅሐኒ ዘሎ ተፅዕኖ ሰሚዕዎ ክኸውን ይኽእል። Who knows? ወይ እቲ ዝሽፍኖ ዘለኹ ወይ እቲ ሰብ ዝእከብ ዘሎ ኣብቲ ናተይ ሚድያ። ኖ፣ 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 ቃል ዓለም ትገብሪ ኣለኺ። ኖ፣ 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 ቃል ዓለም፣ ኣነ ቃል ዓለም ኣይፈቱን እየ። ቃል ዓለም ኣይትገብሪ እንዲኺ። ጽንሒ፣ ወድኒ፣ ጽንሒ፣ ጽንሒ። መጀመርያ እስኺ ዘለኪ ኤነርጂ ኣብ ማስ ሜድያን ብፍላይ እዛ ሰበይቲ መን እዮም ዝብላ፣ እዛ ሽማ ሃብኒ፣ እታ ዓባይ ሰበይቲ። እስኽን ንሳን ሰማይ ምድርን ኢኽን። እሳ ብዛዕባ ቁርኣን ክትዛረብ ትውዕል ምስኪነይቲ፣ ከመይ ገይራ ምሳኻ ትመጽእ? ካልእ እንታይ እዩ? ሰብ ዝዘሮ እዩ ዝሓፍስ። ዝዘሮ እዩ ዝሓፍስ። ቃል ዓለም ኣይትግበሪ። ክሃርማኒ እየን ገለ ገለ። ኣበይ ዘለዋ እንጂ ንዓኻ ኩዕንቲ ንኩዕንቲ ክሃርማኻ እዚኣተን። ሕጂ እንታይ ዝብለኪ ዘለኹ ኣነ? ካብ ስር መሰረቱ ስራሕኪ ሪኦም ደደቢት ሜድያ ንዓኺ ኣመስጊኖም ከለዉ ምስ ሓለፍቲ ናይ ህወሓት ብዓቢኻ ዝወዲ ገብረ ጻድቅ ከኣ ቃል ወሃቢ ናይ ወታደራዊ ናይ ወያነይ ወይ ናይ ህዝቢ ትግራይ ቃል ሂቡ ኣሎ። ኣብነት ገይሩ ኣስማት ገሊጹ ኣሎ። ኣማኑኤል ኣሰና፣ ኣማኑኤል ኣሰና እኮ መስዋእቲ ከፊሉ እኮ እዩ። መስዋእቲ ከፊሉ እኮ እዩ። ብኽብረቱ ዕድሚኡ ሙሉእ ተቓለሰ ተጋዳላይ ኣንታ ከዳዕ እንዳተባሃለ ተረዲእኩ ኣሎ። እሱ ዝወሰኖ ውሳነ ከዓ ሰራዊት ኤርትራ ክሰዓር ኣለዎ ኢሉ፣ ንሕና ከዓ ኣብ ጎኑ ነርና። ተረዲእኩ ኣሎ። ሕጂ ንስኺ እንታይ ከምዚ መስሎ ገለ ገለ ዘይኮነ፣ እዚአን ተጋሩ እዚኣተን ኣስማተን ዘይተፀውዐ፣ መጀመርያ ኣስማተን ዘይፀውዐ ምኽንያት ሓንቲ ነገር ክነግረኪ። You have to listen to me very carefully. ጅጂ ትበሃል፣ ጅጂ ትበሃል ትግራውነታ ኣሚና ኣይትፈልጥን እያ። ኣምሓሩ ተሓምበለ ዝበልዋ ካብ ኩሉ ዝሸኑላ ቀደም ኣብ ኤርትራ ኮላ ኣወደኒ፣ ወደኒ፣ ኣወደኒ ኣብ ኤርትራ ኮላ ተማሚት ዝነበረት፣ ኣብ ኢትዮጵያ ከይዳ ኣምሓራውነት እምበር ትግራውነት ዘይትኣምን፣ ነምሓሩ ኣብ ኢትዮጵያ ኣዲስ ኣበባ ኮላ ንተጋሩ ኣቱም ፍንፉናት ዓሌት ኣዲስ ኣበባ መፂኹም ክዳንኩም ኣውፂኹም ኢላ ትፃረፍ ዝነበረ ሰብ እያ። ክነግረካ ንተጋሩ ንተጋሩ ብዛዕባ ጅጂ ክዛረብ ተኮይነ ማለት እዩ። ኣብ ኤርትራ ኮላ ሰማሚት እያ ነይራ ምስ ኣዲኣ። ንትግራይ ምስ ከደት ካብ ኤርትራ ምስ ወፀት ኣብ ኣዲስ ኣበባ ምስ መፀት ነቶም ኣሕዋታ ተጋሩ ኢላ ትኣምነሎም ኣቱም ቆማላት ናብ ኣምሓሩ ቀሪብኩም ፅሬት ተምሃሩ ቋንቋ ተምሃሩ እንዳበለት ትወራዘ ነበረት ሓንቲ መበለት ሸርሙጣ እያ። ክነግረካ ኣነ ምሳኻ ክትመፅእ ኣይትኽእልን እያ። ሕጂ ትግራውነት እኮ ኣነ እኮ ትግራዋይ ኣይኮንኩን፣ እሱ እኮ ትግራውነት ኣይኮንኩን። መጀመርያ እቲ ትግራውነት ኣነ ንስኽን ክንረኽቦ ኣይንኽእል ኢና። ብየናይ ዕድልና ኣይክንረኽቦ ኢና። ኣነ ንስኽን ዝዓበናሉ ኣንነትን ትምክሕትን ብጀካ ኣንነትን ትምክሕትን ኤርትራውነት ንትግራውነት ክንረኽቦ ኣይንኽእል ኢና። ወላ ተደለናዮ ኣየቕርቡናን ከማን። ማዕረ ሓፍትና፣ ሓፍትና ኣይንፅላእ። ኣይንፀርፍን ንሕና። ነይ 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 ነይ፣ ኣነ ጆን ብላክ ነይ። ሕጂ እንታይ እዩ ንዓኻ ክኸብደክ ክኽእል እዩ። ነይ። ፀርፊ ኣየፍቅድን። ኣወድኒ ኣዶ ኣወድኒ ክኸብደክ ክኽእል እዩ። ብዛዕባ እታ ሰበይቲ ኣይትጥረፋ። ብዛዕባ እታ ሰበይቲ ዕማማ ተዓሚማ ቁርኣና ገይራ ኣላሁ ኣክበር ትብል መታጃ ኣምፅዋ ናይ ብራቮ ዝብሉካ ዘለዉ እዚ ንዑ ቆሪፆም ካሸር ክብሉ ኣየድልየናን እዩ። ዋ ኣየድልየናን እዩ። ግደፎም ነበለን በጃኻ መፍተቱ። ስለዚ ኣነ እቲ ገብረ ፃድቕ ዝወሰኖ ውሳነ ልክዕ እዩ። እሳተን ግን ኣንፃርና ክትዛረባ ከለዎ ኣነ መን እየ ትበል ከምኡ ዝብል እስኺ ፈሪሕኪ እንዲዮ ርዒድክዮ ኣብዚኣ በፅሒ ሎም ርዒድኪ ዲሎምኹ ማለት እዩ። ኣነ መን እየ ትብል መምዘኒ ሚዛን ከሎ ትግራዋይ እኮ ትግራዋይ እስኺ ኣብ ህዝቢ ትግራይ ዝወሰድክዮ ስጉምትን ዝሓዝክዮ መስመርን እሳ ኮኒ ኣንፃር ትግራውነት ንኤርትራውያን ንሕና ደገፍቲ ኣብ ጎኒ ህዝቢ ትግራይ ኣለና እንተበልናስ እንታይ እቲኩም እንታይ እቲኩም ደበሃል ብዛዕባ ህዝቢ ትግራይ ኣነ ክዛረብ መሰል የብለይ እንጂ መሰል የብለይ ወላ ኤርትራዊ ይኹን። ምክንያቱ ፖለቲካ ረብሓ እንተኮይኑ ኣነ ረብሓታተይ እየ ዝቐድም። ንፀላኢኻ ከማኻ ፀላኢ ጌርካ ኢኻ ትዕንዎ። ወያነ ንዓይ ኣብዚ እዋን እዚ ኣንፃር ኢሳያስ ተመፅዩ ምስ ወያነ ኣነ ኣብ ጎኑ ኣለኹ። ምክንያቱ እቲ ኣብ ኤርትራ ዘሎ ቀዳማይ ፀላኢ ንዓይ ንህዝቢ ትግራይ ካብ ፀላኢኻ ሓደ ናይ መጨረሻ ኢሳያስ እዩ። ስለዚ ኣነ ረብሓታተይ ይቐድም ኣለኹ። እዛ ጓል እዚኣ ዕላማ የብላን። ሓንሳብ ምስ ኤርትራውያን ትበኣስ፣ ሓንሳብ ንተጋሩ ትሃርም፣ ሓንሳብ ገለ ትሃርም። ሕጂ እንታይ ክብል ደልየ ኣነ እስኺ ንሳን ሰማይን ምድርን ኢኹም ኣብ ናይ ተጋሩ ስእሊ ወይ ከዓ ማፕ። ስለዚ ቀኒአን እየን። እስኺ ግን ስጋ መጨረሻ ዝገበርክዮ ኣብ ልዕሊ ህዝቢ ትግራይ ዝወርድ ግፍዒ ዶንት ቢ ጀለስ። ሰብሲ ከምዚ ዘይቀና ኣይወለድ። እስኺ ዘምፀኸዮ ብፃዕርኺ ዘምፀኸዮ ኣደ ሰለስተ ቆልዑት ስጋ ብህግደፍ ተፀሪፍኪ ቴሌፎንኪ ተቐጥቂጥኪ ዓሕ ኢሎም ትፍ ኢሎምልኪ ገዛኺ ፈሪሱ ቤትሮኺ ፈሪሱ ካብ ማን ጀሚሮም እዚኣ ትግራይ ትስዕር ካብ ትብሉ ደይኮንክን እዚኣ ስለ ዝወሰድክያ ደይኮንክን። ስለዚ ኣነ ነዛ ዓባይ ሃንቦፍ እዝና ደጊፈ ከስምዓ እየ ኣይገድፋን እየ። ስቕ ኢለ እንድየ ነይረ ስጋብ ፅሩሩ ዝብላ ክገብራ እየ። ስኸ ግን ቀልዓለም ኣይትግበሪ በታ ሒዝክያ ዘሎ ከይዲ። እንድሕር ጂጂ ተፃሪፋ ኣነ እንተመሊሰላ እስኻ ተመሊስካላ እንድሕር ሓደ መሊስላ መን እዩ ኣብ መንጎ ዝረብሕ መሲልካ? እቲ ፀላኢ እዩ ዝግብል መቐነይኡ ረኺቡ የናቑት። ንሕና ኸ ንሕና ንሱ ንደልዮ ኣለና። ንሕና ትበለኒ ድሓን ትበለኒ እኮ ኢላ ኣነ ድላያ እንድያ ትብለኒ ድላያ እኮ እያ ትብላኒ። ወፂኻ መልሲ ጠፊእኒ መልሓሰይ ቀሊሉ ኣይኮነን ግን ሰዓቱ ኣይኮነን። ሕጂ ልቦና ጌርና ጥራሕ ነቲ ዓቢ ነገር ነቲ ቃልሲ ምጥማት ጥራሕ ስለ ዝሕሸና ነቲኦም ለባማት ምርኣይ ስለ ዝሕሸና ምስቶም ለባማት ምክንያቱ ንሳ ዝኾነ ይኹን ዓይነት ስምዒት ኣብ ውሽጣ ክህልዋ ክእል እዩ። ዋይ ከምኡ ትብላ ኣላ ንዓኣ እዩ ዝምልከት። ዋይ ከምኡ ጀለስ ኮይነን ደድሕሪ ይኸዳ ኣለዋ ንዕአን እዩ ዝምልከት። ዋላ ብገጅቡ እዚ ኣብርሃም ዝበሃል ክንዲ ካልኣ ዝኸውን ኣሎ እንድዩ ሙሉእ መዓልቲ ሸርሙጣ ነዛ ሸርሙጣ ቀቢላ ክብለኒ ዝውዕል ኣበይ ፈልጠኒ ክሽርሙጥ ርእይኒ ይፈልጥን እዩ። ግን ኣብርሃም ከምኡ ኢልኒ ኣብርሃም እዚ ክንዲ ከሎ ዝኸውን ኮፍ ዝብል እሱ ሕጂ ንተጋሩ ውክሎም ድዩ? ኖ ክንደይ ተጋሩ ኣለዉ ምሳይ። ኩሉ ትግራዋይ ምሳይ ኣሎ። ኩሉ ትግራዋይ ምሳና ኣሎ። ኩሉ ትግራዋይ ነዚ ቃልሲ ናትና ኣይቃወሞን እዩ። ኣብ ጎኒ ህዝቢ ትግራይ ምኳንና ተጋሩ ከዓ ክብረት ይቡና እዮም። ስለዚ ነቲ ብዙሕ ነቲ ለባም ነቲ መስተውዓሊ ኢና ንርኢ ንሕና እምበር ነዚኦም ሓደ ክልተ ንህዝቢ ትግራይ ኣይውክልዎን እዮም። እዚኣ ወፂኣ ተዛሪባ ህዝቢ ትግራይ ድዩ ፀሪፍኒ? እዚኣ ሰበይቲ ተፃሪፋ እስላማይ ኩሉ ድዩ ፀሪፍና? ኣይኮነትን። ርእሳ እያ ትውክል፣ እዚኣ ከዓ ርእሳ እያ ትውክል። ስለዚ ንሕና እንድሕር ደኣ እንካን ሃባይ ሰላምታ እሳ ከምዚ ኢላ እሞ እስኻ ከዓ እቲ ከምዚ ተዓባይ እቲ ከምዚ ተኢልካያ ፅቡቅ ኣይኮነን ጆን። ኣነ በዛ ወገነይ ክፅረፍ ኣይደልያነ፣ ኣነ እውን ክፀርፍ ኣይደልን እየ። ንምንታይ ፀላእትና እዮም ዝግብሉ ብዚ ፀላእትና እዮም ዝሰብሑ ነዚ እንዳቆራረፁ ሕጂ ናብኣ ከብፅሑላ እሳ ንዓኻ መልሲ ክትህብ ኣነ ከዓ ንዓኻ መልሲ ክህብ ሽዑ እቲ ቃልስና የበላሽዎ ማለት እዩ። ኣብ ዕንክሊል ይእትውና። ነዚታት ንግደፎ። ሕጂ ዓብ ቃልሲ ቅድሜና ፅቤና ስለ ዘሎ ኣብ ዘለኹም እቶም ትፅሕፉ ዘለኹም ብጂጂ ዶ ገለገለ ትብሉ ዘለኹም ተጋሩ ኣነ ይኽብረኩም እየ። ክፀርፈኩም ኣይደልን እየ። ክፅረፉ ተደልዮም ግን ብዘይ ቀልዓለም እየ ክፀርፈኩም። ምሉቕ ኢልኩም ናብቲ ጂጂ ናይ ገጅፍ መዓኮራ ኣምሓሩን ገለ ዘግፍሕዎ ሸታቲ መሸኒትን ኣብኡ ከድኩም ስዓሞ። ኣብኡ ከድኩም ሰናይ ምሸት። ቀልዓለም ሰናይ። ስለዚ እዚኣ እያ ነይራ ማለት እዩ። ፅንሐ ኣዱ ኣዱ ሃይ በልኒ ኣዱ ሃይ በልኒ። ገና ሕቶታት ክህልወኪ ይኽእል እዩ ናይ ህዝቢ ኮኒ። ኣዱ ሃይ በልኒ። እስከ ወዲ ብርሃም ሓራይ ዓወት የማነ እዚኦም ዘይተብሉ እንዶ ኣይትደውሉለይ በጃኹም ኢለኩም። ስለዚ እዚኣ እያ ነይራ። ኣነ ካብ ስር መሰረቱ ሰብ እንዳሰርሐ ኣሎ። ኣዱ ሕቶታት ክህልወኪ ይኽእል እዩ። ንዕባ እተው ናበይ ዳ ኺድኪ? እተው ናበይ ዳ? ሕቶታት ናይ ህዝቢ ክሕተት። እዞም ሓደ ሓደ ሰባት ብዘይ ቀልዓለም፣ ኣነ ቀልዓለም ዝበሃል ምሳይ ኣይከይድን እዩ። ቀልዓለም ንዓይ ሞት እዩ። እታ ዘላ ምትኳስ ጥራሕ እያ። ምስ መን ይዛረብ፣ እንታይ ይገብር ከዓ ፈልጥ እየ ጽቡቅ ገይረ ነው። ሕጂ ካብ ስር መሰረቱ ቅንዕና ዘይብሉ ኣካይዳ፣ ሰብ እንድሕር ዳ ብስርሑ እንድሕር ተጸዊዑ፣ ስለምንታይ እሳ ትጽዋዕ፣ ስለምንታይ ከም ትግበር ኢልካ ተባሂልካ፣ ወይ ስራሕ እቲ መንግስቲ ሽማ ገሊጽዋ ኣሎ። ንምንታይ ንስኹም ሽምኩም ኣይተገለጽኩም? ናትኩም ነብስኹም ፈትሽዋ። እንታይ ነብስኹም ባዕልኹም ፈትሽዋ። ኣዱ፣ ኦኬ፣ ብዝኾነ ኣነ ተዛሪብ እየ እምበር ንስኺ ኮንኪ ተዛሪብኪ። ስለዚ ናተይ ስለ ዝኾነ ንዓይ ዝምልከት፣ ንስኺ ግን ዋላ ሓንቲ ጸገም የለን። ካልእ ናይ መጨረሻ ኣብዚ ሕጂ ዝኸይድ ዘሎ ኩነታት ርኢናዮ ኣለና። 8 ወርሒ፣ 9 ወርሒ ኣነ ንስኽን ምስ ካልኦትን ኮይና ኣንጻር ህዝቢ ትግራይ ዝኸይድ ጆኖሳይድ ይነሓፍ ኣቢልና። ንረብሓታት ናይ ክልቴና ኢና ግን ከምኡ ጌርና። ረብሓ ክልተ ህዝቢ፣ ንረብሓ ክልተ ህዝቢ። እወ፣ ክልተ ህዝቢ። ሕጂ እስኺ ነዚ ኣብ ጎኒ ህዝቢ ትግራይ ኣለኹ ስለ ዝበልኪ፣ ኣብ ልዕሊኺ ዝወረደ ግፍዕታት መዓት ኣሎ፣ ብደምቢያውያን ህግደፋውያን። ያ። ነቲ እስኺ ደለኽዮ ዕላማ እስኺ ወቂዕኺ ዶ ዋላ ገና ኣለኺ? ከም ኣነ፣ ጆን ሓወይ፣ እቲ ቃልሲ ነዊሕ ዓመት ከይድናሉ ኢና ነዚ ቃልሲ እዚ። ግን ናይ ዘረባ ዝነበረ ጥራሕ ኮይኑ ይስማዓኒ፣ ናይ ፈኸራ፣ ናይ ዘረባ መን ከማይ ጥራሕ ኮይኑ ይስማዓኒ። ኣብዚ ሕጂ ግዜ ግን ቃልሲ ህዝቢ ትግራይ ርእሱ ዝኸኣለ ሓያል ዝኾነ ውዳበ ዘለዎ፣ ሓያል ዝኾነ መሪሕነት ዘለዎ፣ ሓያል ዝኾነ ኣብ ባይታ እውን ተባዕ ዝኾነ ወታደራዊ ቅልፅም ዘለዎ ቃልሲ ስለ ዝኾነ፣ እዚ ቃልሲ እዚ ድማ ፍሉይ ዝገብሮን ውሕሉል ዝገብሮን መጀመርያ እቲ ተመክሮ ዘለዎ መሪሕነት፣ ካብኡ ብምቕፃል እቲ ሓቅነት፣ ሳልሳይ ድማ ፀላኢ ህዝቢ ትግራይን ፀላኢ ህዝቢ ኤርትራን ሓደ ብምዃኑ መሰረት መጠን እዚ ሕጂ ዘለናዮ ባይታ ወይ እዚ ሕጂ በፂሕናዮ ዘለና ንሕና ከም ደለይቲ ፍትሒ፣ ከም ደለይቲ ለውጢ ንዓና ዓቢ መንጠሪ መሰጋገሪ ባይታ ኢለ ይኣምነሉ ማለት እዩ። ንምንታይ? ንሕና ሓደ ድርዒ ኣለና ሕጂ፣ ሓደ ፓወር ኣሎ። እንተኾነ ግን ኣነ ከም ኣዱ ፀላኢና ንህዝቢ ኤርትራ ጥራሕ ዘይኮነ ንህዝቢ ትግራይ እውን ካብ መሰረቱ፣ ካብ ቀደም፣ ካብ ቅድሚ 60 70 ዓመት ኣትሒዙ ፀላኢ ህዝቢ ትግራይ ሻዕብያዊ ኣተሓሳስባን እዚኦም ደርጋውያንን ሻዕብያውያንን ህግደፋውያንን እዮም። ስለዚ ከም ፀላእቲ ህዝቢ ትግራይን ከም ፀላእቲ ህዝቢ ኤርትራን ነዚ ስርዓት እዚ ዝድግፉ ኣካላትን እዚ ስርዓት እዚ ድማ ብቐንዱ ካብ መሰረቱ ካብ ሱሩ ተበንቂሱ ክሳብ ዝኸይድ ኣነ ቃልሰይ ኣድማዒ እዩ ወይ ኣድሚዐ ሙሉእ ብሙሉእ ክብል ኣይክእልን። ግን ገዛ ህግደፍ ኩዒተያ እየ ኣነ። ተኳዒታ እያ ገዛ ህግደፍ። ኣፍሪሰያ። ህግደፍ ድፋዕ የብሎም። ብዝሰርሕዋ ቁፅሪ ኣብዚኣ ንዕኦም ንምቅላስን ኣነ ጥራሕ ዘይኮንኩ ነፍሲ ወከፍ ብምሉእኩም ኣነ ሓንቲ ካባኻትኩም ንምባል ዝኣክል እዩ። ገዛ ህግደፍ ፈሪሱ እዩ። እንተ ኣነ ግን ከም ኣዱ እዞም ንህግደፍ ዝድግፉ ደም ህዝቢ ትግራይ ክስተ ከሎ ዓሽ ያዕሽ ዝበሉ ዊስኪ ዝሰተዩ ዋይን ዝሰተዩ እዞም ኩሎም 30 ዓመት ሙሉእ ፍርንጭት እናቆፀራ ገዛ በስመራ ዘሎ ጨራሩ ዝሰፈርዎ ብጉልበት ብናፃ ጉልበት ወታደር ዝተሰርሐ ገዛ ብደም ህዝብና ዝተሰርሐ ገዛ ኣብ ዘይመሬቶም ሰፊሮም ዘለዉ ኣብቲ ኣስመራ ተኣኪቦም ዘለዉ ደቂ ጦርን ደቂ ኣምሓራን ደቂ ኣስመርማራውያን ኣስመራውያን ምስማራት እዚኦም ክሳብታ ናይ መጨረሻ ጋህሲ ዝወርዱ ግን ቃልሲ ኣይተወድእን። ክቕፅል እየ። ኣይዓገብኩን። ኦኬ። ያ፣ እሞ ኣነ፣ ብዝኾነ እታ ናይ መጨረሻ ህዝቢ ትግራይን ሰራዊት ትግራይን ክዕወት እዩ። ኣይ ሆፕ ሓደ መዓልቲ ኣነ ንስኽን ዛዊነ ዛዊነ ንብል ንኸውን መቐለ። ኣይፍለጥን እዩ። Can happen, you know? ቀዳመይቲ ፍላይት ኢና ናዊና ምሽ ተባሂልና እንታይ ዳ ትቕይራ ሕጂ? መቐለ ዓወ ዛዊነ ዛዊነ ንሀቂ ደኣ እንታይ ኢና እሞ ክንገብር ኣብኡ? ከም ድሌትና ንዕንድር ኢና። ኣበይ እሞ? ጥራሕ ንግዜ ንኤርትራውያን ከም ድላይካ ዝበሃል የለን። ዓሻ፣ ድሕሪ ሕጂ ዋላ ንመቐለ ክትከይድ ተኾይንካ፣ ካብቲ ንስኻ ትነብሮ ዘለኻ ዓዲ፣ ወረቐት ኣውፂኻ ናይ ምምሕዳር፣ ወረቐት ኣውፂኻ ናይ ኢሚግሬሽን ኣውፂኻ ቪዛ፣ ኣብዚ ድማ ኤምባሲ ናይ ትግራይ ኣብቲ ዘለኻዮ ሃገር ኬድካ ቪዛ ሓቲትካ እዩ ፕሮሰስ ኣለዎ። ግን ንሕና ግን፣ እቶም ንቃለስ ዘለና ተጋሩ ኣሕዋትና፣ እቲኦም ዝፈትዉና ተጋሩ፣ እቶም ዝፈትዉና እቶም ክቡራት መራሕቲ፣ እዞም ለባማት፣ ካብ ሕጂ ትሪኦም ኣለኻ፣ ዕድመና ባዕሎም ይዕድሙና ኣለዉ። ተደይኮነ ግን ካብ ሕጂ ንኔው ኤርትራዊ ከም ድላዩ ንትግራይ ኣትዩ ዝዕንድረላ ትግራይ ከም ዘየላ ግን በዚ ኣጋጣሚ እዚ ከበስሮም ይፈቱ። ከም ድላይካ ትበሃል ትግራይ የለን። ስምዕኒ፣ ትግራይ ደኣ እሞ እንታይ፣ ክስታይ ጌት ከማን የለን፣ ጌት የለን። ትኺና ኢና ክንኣቱ፣ ተረዲእኪ ኣሎ። ድሓር ኣብኡ ከኣ ኣለዋ፣ ምሽ ኣለኪ እስኺ፣ ደብረፅዮን ድዩ ዋላ መን እዩ ሒዝኪ ኣለኺ ሰሚዐ ኣለኹ፣ ጌታቸው ይመስለኒ። ገለ ሒዝኪ ኣለኺ ሰሚዐ ኣለኹ። ኣነ ከኣ ኣብኡ ገለ ኣለዋ፣ ገለ ምሽ ኣለኪ፣ ኣብኡ ሓዳርና ንገብር፣ ገለ ከም ድሌትና ዛዊነ ዛዊነ ንብል። ስማዕ እንዶ ኣበይ ጉገር ናብራ ሒዘኪ ናበይ ድየ ከይድ መሲልኪ? ጉገር ኣነ ናበይ ድየ ሒዘኪ ከይደ መሲልኪ? ብመቐለ ገይረ፣ ዓዲግራት ገይረ፣ ዛላምበሳ ገይረ፣ ንቐላባ ዓርከይ ተሃዘሞ ድቕድቕ። ብትግራይ ዲኻ ክትኣቱ ንዓዲ? እንታይ ደኣ፣ በይ ደኣ፣ በስመራ መሲሉኪ? ዋ፣ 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 ሰይኻ፣ ሰይኸት፣ ዋ፣ ዋ፣ እኒኦ። እዚኣ ዓዲ ኮነ። እ? ብሓቂ? ዓዲ ሰብ ቤት፣ ዓዲ ሰብ ቤት። እንተተሊኩም እንታይ በለኒ ኣብዚ መሰንጀር። እንተተሊኩም እንታይ በለኒ። ጸርፊ ፈትዋን እየን ዝጻረፋ፣ እዘን ተጋሩ ወራዙት እየን ትርእየን ኣለኻ፣ እኒኦ በሎ፣ ዋይ ጸርፊ ገለ ብላኻ። ሓንቲ ቅጭን ዝኾነት ትግራወይቲ እንድሕር ከምርዕዉኻ ኮይኖም፣ እዚኣ ጸርፊ ክትገድፋ ኣለካ ብሉኻ ኣለዉ ብዚ። ና፣ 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 ዋ፣ ጸርፊ ኣነ ንመን ጸርፊ ፈልጥ እየ እኮ፣ ንመን ጸርፊ ፈልጥ እየ። እቶም ተጋሩ፣ I'm sorry to say that። እንድሕር ምስ ጂጂ፣ ክስታይ ጸገም ኣለኩም እንተኾይኑ፣ ንዓ ትሕንገጥዋ ጥራሕኩም። ኣነ ጆን ብላክ እየ፣ እዚኣ እያ ካምቻይ፣ እዚኣ እያ ማላይ። ኣነ ግበረለይ ገብረልካ ዝበሃል ምሳይ doesn't work። Is not allowed to reach with you። በዚ ኣጋጣሚ እዚ ግን ኣብዛ ናይ ገብረ ገብረ ጻድቕ፣ ዝተዛረባ ኩልኹም ኣሕዋት ተቐየምኩም፣ ብዙሓት ጉሪምሪም ትብሉ ዘለኹም፣ ብውሽጢ እውን ትጽሕፉለይ ዘለኹም፣ ሓደ እንታይ ኢልኒ ብውሽጥስ፣ ኣሃ፣ ርክብ ኣለኪ ምስኣቶም ማለት እዩ፣ ገለ መለ ዝዓይነቱ ኢልኒ። ህግደፍ ዘይኮነ ዋ፣ እንታይ እሞ ሓቢጥካ ኢለ ኣነ ኸ፣ እንታይ ሽግርካ ኢለ። ኣነሲ ቤናይ ዕድለይ እየ ክረኽቦም። እዚኦም ሳክት ከምዚ ንሕና ጆን ብላክ ኣዱ ወዲ ንጉስ ገለ ድዩ መሲልካ? እዚኦም ስቕ ኢሎም ብቐሊል ዝርከቡ ጀጋኑ እኮ እዮም እዚኦም ሰብ ስራሕ ኢለ እዋ። ከመይ ኢሉሲ እስኹም እኮ በቃ ፌመስ ኮይንኪ ማለት እኮ በቃ ሕጂ እኮ ጆ ባይደን ምጽዋዕ ጥራሕ እዩ ተሪፉኪ ዘሎ ኢልኒ። ዋ ካብ ጆ ባይደን እኮ ገብረ ገብረ ጻድቕ ይዓቢ። ጆ ባይደን ዳ እንታይ ኣለዎ እዩ እዚ ጸዊዕኒ ደኣ እሞ በቃ ኩን ኮይነ እምበር ጀት መርከብ ጽንዕ ጽዕንቲ ኮይነ እምበር ገለ ኢለ። ሕጂ እንታይ ክብለኩም ደልየ ክቡራት ኣሕዋተይ፣ እዚ ዘቕንእ ነገር የብሉን። ንዓይ ጸዊዑ ማለት ንዓኹም ጸዊዑ ማለት እዩ፣ ንዓኹም ጸዊዑ ማለት ንዓይ ጸዊዑ ማለት እዩ። ብዓቢኡ ከኣኒ ንመሳገነሉ። ብዓቢኡ ኩሉ ሰላም ኮይኑ፣ ኩሉ ራህዋ ኮይኑ፣ ኩሉ እዚ ኩሉ ሽግር ጸበባ ሓሊፉ ንመጓጎሰሉ፣ ብሓደ እፎይ ንብለሉ፣ ብሓደ ኣብ ሓንቲ ጣውላ ኮፍ ኢልና እይሜን ንብለሉ፣ ዘተ ዕርቂ ሰላም፣ ሃገራውን ህዝባውን ዕርቂ ንገብረሉ፣ ነዚ ክልተ ህዝቢ ነተሓቋቑፈሉ፣ ብመውስቦ፣ ብዓሌት፣ ብዘርኢ፣ ብኢኮኖሚ፣ ብኩሉ ዝተጠማመረ ፍቕርን ሓድነትን ዘለዎ ጥሙር ህዝቢ ክኸውን ንሰላምን ንፍቕርን ደኣ ንስራሕ እምበር እዞም ኣሕዋተይ ከምዞም ጽልኢ ክቕስቅሱ ዝውዕሉ ንዘይተቐተሉ ኤርትራውያን ተቐቲሎም እናበሉ፣ ዘይሞቱ ሞይቶም እናበሉ፣ ሽም ህዝቢ ትግራይ ግን እንዳጸለምካ፣ መሪሕነት እናጸለምካ፣ ንስኻ ንጹህ ምዃን ግን ማንም ክፈልጥ ዘለዎ ኤርትራዊ ካብዚ ኣብ ትግራይ ኣቲና ዝፈጸምናዮ ገበን ዘምልጥ ወላ ሓደ የለን። ተረዲእካ ኣሎ ጆን? ካብዚ ገበናት እዚ ዘምልጥ ማንም የለን። ሕጂ ቀቲሎምና ሓሪዶምና ዝብሉ ዘለዉ እቲ ዝገበርዎ ተመሊሶም ባዕሎም ቀቲሎም ባዕሎም ዝእውዩ ዘለዉ ማንም ድማ ካብ ኣባጃማ ጀሚርካ ክሳብ ዝደቀቐ ክሳብ እዛ እንቅርብዒት እዛ ክንዛረበላ ዘምሰና ማለት እዩ። ብምልኦም ተሓተቲ ምዃኖም በዚ ኣጋጣሚ እዚ እቶም ምስ ሰራዊትና ኣለና ኢልኩም ጥባሕ ትገብሩ ዝነበርኩም ድማ መዓልትኹም ቀሪባ እያ። ጋህሲ ክትኣትዉ ኢኹም። እዚኣ ከይትርስዑ። ኣብ ጋህሲ ክትኣትዉ። ሓንቲ ክሓተኪ፣ ሰራዊት ኤርትራ ኣብ ልዕሊ ህዝቢ ትግራይ ገበን ፈጺሙ እዩ። Of course, 100%. ንብረት ወሲዱ እዩ። 100 ደቂ ኣንስትዮ ተጋሲሱ እዩ። Of course. ሕጂ እንድሕር ደኣ ስርዓት መንግስቲ ትግራይ ንሕና ንብረትና ክንመልስ ኢና፣ ሒነና ክንፈዲ ኢና እንታይ ኢሉሲ፣ እስኻ ከም ተቃዋሚትሲ ነና ሒንኹም ኣይትፈድን ኢኹም፣ ኣያታትና ቀቲሎምኹም እዮም፣ ሓሪዶምኹም እዮም፣ ግን ሒንኹም ኣይትፈድን ኢኹም ክትብሎም ትኽእሊ። ኣብ ደንበ ተቃውሞ ኮይንኩም እንታይ እስከ ዝብል ጭርሖ መፂ ኣሎ? ኣነ ተቃዋማይ እየ፣ ግን እንድሕር ደኣ ወያነ ናብ ኤርትራ ክመፁ ተፈቲኖም ኣብ ጎኒ ህዝቢ ትግራይን ኣነ ኣብ ጎኒ ህዝቢ ኤርትራን ኣብ ጎኒ ህዝቢ ኢሳያስን ኣለኹ ዝብል ደንበ ተቃውሞስ እንታይ እዩ ክትብሎ ትኽእል? Which means ኣነ ሻዕብያ እዮም ዝብሉኻ ዘለኹ፣ ኣነ ህግደፍ እየ፣ ኣነስ ደጋፊ ህግደፍ እዮም ዝብሉኻ ዘለዉ። ከምኡ እዮም በቃ እዚኣቶም ሕሱራት እዮም። ካብ ቀደሞም ህግደፍ እዮም እዞም ሰባት እዚኦም። ክነግረካ እዞም ሕጂ yes or no my country is my country። እዚ ክሻ ናይ ዓዲ እንግሊዝ ኣምፂዎ ዘሎ ሓንቲ እያ። እዚ መን እሞ ሽሙ እዚ ናይ እዚ ይከኣሎ አንድነት ኣምፂዋ ዘለኻ yes or no my country is my country ትብል ሓንቲ ጭርሖ ኣምፂኡ ኣሎ። እወ ወይ ኖ ኖ ዓደይ ዓደይ። ንሕና እሞ ዓድና ዶ ፀሊእና ኢና ወይ ዓድና እኮ ኣይንደልያን ኢና ዝበለ ሰብ የለን። ንሕና ግን ኢሳያስ ምስ ሃገርና ዘተኣሳስር ምኽንያት የብሉን። ኢሳያስ ምስ ህዝብና ዘተኣሳስር ምኽንያት የብሉን። ኢሳያስ ምስ ፖለቲካና ዘተኣሳስር ምኽንያት የብሉን። ኢሳያስ ውልቀ መላኺ እዩ፣ ሂትለር እዩ፣ ሰታዪ ደም እዩ። ደምና ሰትይዎ ኣሎ፣ ደም ህዝቢ ትግራይ ሰትይዎ ኣሎ። ክነግረካ ድማ ኣነ ተጋሩ ነስመራ ክኣትዉ ሙሉእ ድጋፈይ። ኣብ ሚድያ ኮይነ ዝሽፈን ክሽፍን፣ ኣብ ዓዲ ዘሎ ዝኾነ ምስጢራዊ ዝመፅእ ነገር ድማ ኣብዚ ብዘለና መርበብ ብዘለና መሳርሕትና ካብ ዓዲ ይኹን ካብ ካልእ ቦታታት ድማ ኢንፎርሜሽን ኣብ ምትሕልላፍ ይኹን ብውሽጢ ይኹን ኣብ ሚድያ ይኹን ኣነ ክሽፍን ክሳብ እታ ናይ መጨረሻ ፎርቶ ክሳብ ዝኣትዉ ኣነ ሰራሕተኛ እየ እዚኣ። ናፃ ሰራሕተኛ፣ ደሞዝ ዘይብላ ሰራሕተኛ እየ። ከገልግሎም። እቲ ዝገርመኪ ከዓ ኣዱ ሽኮር፣ እቲ ዝገርመኪ ኣብ ትግራይ ክንደይ ኣላፍ 150,000 መንእሰይ ህዝቢ መይቱ፣ ኣዴታት ተጋሽቶምን ኣጥዋቶም ቆሪፆም ኣብ መሸኒተን ሓፃውን የትዮምለን። ሕጂ ኣብ ካምፕ ዘለዉ ኤርትራውያን መይቶም ዶ ገለ ኢልካስ ውሕውሕ ጥባሕ ጥባሕ ገለ እንታይ እዩ እዚ? እቶም ኤርትራውያን ሲ ካብ ሰብ ይበልፁ ድዮም? ድራማ እዩ፣ ድራማ፣ ድራማ፣ ኮሜዲ እዩ፣ ድራማ እዩ፣ ተዋስኦ እዩ፣ ተዋስኦ እዩ። ዓይነት እያ መሲሉኪ ሃስያቶም፣ ዓይነት ሃስያቶም መሲሉኪ። ዋነ ንስኽና ኣብ 21 ክፍለ ዘበን ዳ ሕጂ ርእስና ፀሪ እንድዩ። ተጋዳላይ ይኣርግ እምበር ኣይልብምን ትብል ጭርሖ ምሳይ ወዲአ እየ። ኣነ ኣብኣይ ኣይክሰርሕን እያ፣ ወዲአ ኣነ ለቢመ እየ። ተረዲእኪ ኣሎ? ሕጂ እንታይ መሲሉኪ? ትግራዋይ ዓጋመ፣ ትግራዋይ ቆማል፣ ትግራዋይ ኤርትራዊ ወደባት ሓደ ልቢ ሓደ ሕጂ ብኦም ከም ዝርእይዎ እንታይ መሲሉኪ? ሓደ ትግራዋይ ተመይቱ ንዕኦም ጉዳዮም ኣይኮነን፣ ሰብ ኣይኮነን። ሓደ ኤርትራዊ ተመይቱ ግን ይጉህይሉ ይሓዝንሉ። ብጭቡጥ ተሪና ግን ሓደ ህይወት እዩ። ትግራዋይ ማለት ኤርትራዊ ማለት ሓደ ህይወት፣ ሓደ ዓፅሚ ደቂ 9 ወርሒ እዮም። ሕጂ እቲ ኣንነት ነዚ ሕብረተሰብ እዚ ኣትይዎ ካልእ እንድሕር ደኣ ርኢናዮ እቲ ን30 40 ዓመት ዝኸድዎ ኣንነት ኣብ ልዕሊ ህዝቢ ትግራይ ዝነበሮም ንዕቐት ብድዐ ሎሚ ትሕቲ ዜሮ ኮይኖም ዝኾነ ኤርትራዊ ክገብር ከም ዘይክእል ትፈልጡ ዶ? ተቆጢጡ እኮ ዋላ ኣይተሓዝለይ፣ I'm sorry to say that፣ ሓደ ወታር ኮይኑ ንሰበይቱ ዘዕግብ ኤርትራዊ የለን። ብጀካ ሙጅሉሕ ከም ዝረኣኸያ እዛ ሄለን እኮ ሰብኣይ ምስ ሰኣነት እኮ እያ ናብ ኣዋልድ ትቀያደም ዘላ። ኣታ ግደፍ፣ ኣታ ግደፍ ከይትሕርቆም እዞም ኣወዳት። ሰብኣይ ተወዲኡ ጎማ ሓደ እንታይ ይብል ነዚ ኣንታ ዝኣዱ ስደንግፋ ታኸቶም ግን ቁርተይ ኣዱ መሓዛይ ቁርተይ ትንክፍክፍ ኣብላክ ነይራ ሓቂ። ዋ ኖ ኖ ከምዚ ፅግዕግዕ ገለስ ዋ እዛ ጓል እንታይ እያ ኢለ ግን ደሓር ካብኡ ንኔው ግን በቃ ኣብቲ ሻወረይ ቀያይረ ገለ ሜክኣበይ ገይረ ክመፅእ ጀሚረ ኣብቲ መደቀሲ ምኽንያት። ማዕኻኹርኪ ገለ ክትቃሳቐሲ ከሎ ወይ ክዳን ክትቅይሪ ከለኺ ሽኢፈኪ ዶ ፅቡቅ ገይራ ገለ ገለ ልዝብያን ክኾኑ እየን። እወ ብጣዕሚ ዋ እንታይ ብዙሕ ነገር እዩ ወረ ይዛረብ ግን ኣነ ወሪድኒ ወይ ወሪድኒ ጓል ደዓሪት ዋ ኣይፈቱን እየ ኣነ ከምታት እኔ በሎ። ኦኬ ሕቶ ድዩ ዘለካ ምሎን? ሕቶስ ሕቶ ኣለኒ፣ ሕቶን ርእይቶን ኣለኒ። ሕቶን ርእይቶን። ንሕቶ ክበካ ድሓር ኢኻ ርእይቶ። ሕጂ ሕቶ እስኪ ናብ ሕቶኻ ኺድ ፕሊስ። ኦኬ፣ መጀመርያ ጆን ሓቢቢ ብጣዕሚ ተገዲስካ ስለ ዘእተኻኒ ማለት እዩ። ኣዱ ሰሚዐ ኣለኹ ምሽ? ፍቕሪ ንፍቕሪ ጥራሕ ኣይትሓታን ኣዱ፣ ናብ ሕቶኻ ኺድ። ምኽንያቱ ትሕዝቲ እያ ተታሒዛ እያ፣ መቐለ ተታሒዛ እያ እዛ ሰብ እዚኣ። ኖ ኖ ኖ ኖ ኖ፣ ሕጂ ኣነ ናብ ቁም ነገር ከውተ ሓንሳብ ሓንሳብ ጆን። ኣዱ መጀመርያ ሰብ እንተሊኺ ብጣዕሚ ኣዱ ናይ ብሓቂ ኣዱ ኢለኪ ኣለኹ። ኣዱ ሓቢብቲ በቃ ኣዱ ሓቢብቲ ይበላ። ካልኣይ ብምቕፃል ስምዓኒ፣ ሕጂ ኣብዚ ክትብልዎ ዝፀናሕኩም እዚኣ ዓጣት ስማዕ፣ እንታይ ክትገብር ትፅበይዋ ኣለኹም እዚኣ ሄለን ዳ ወላ ገለ ብዛዕባ ግዜ እዚኣ ንዓኣሲ ወዲ ወዲ ኮይኑ ንዓኣ ክቐርባ ዝኽእል ሰብ የለን። ዘላታ ሓንቲ ነገር እንታይ መሲልካ ኣብቲ ህዝባዊ ግንባር ሰዓሪ ህዝባዊ ግንባር ከምቲ ዝብሎ ዝምሰየት ማለት እዩ። ኣዳናጊራ ከም ሓንቲ ታሽሙ ኮይና ወይ እንዳስከረት ወይ እንዳበለት ንዓኣ ድመስላ ደቂ ኣንስትዮ ጥራይ ንሳ ከምኡ ዓይነት ትገብር እዩ። ወዲ ደኣ ከመይ ገይሩ ዓይኒ ዘይብሉ ወዲ ጥራይ ንዓ ክቐርባ ዝኽእል። ረስዕዋ ረስዕዋ። ግን ሓንቲ ነገር ክነግረካ ጆን፣ ኣነ ከም ወዲ ሃለቃ ኣርእዮ እቲ ቪድዮ ናተይ ኣርእዮም ነቶም ይርእኻ ኣለዉ እኮ ይርእኻ ቪድዮ እንዲኻ ትፅዋዕ። ተማም ተማም። ኣነ ከም ወዲ ሃለቃ ኣነ ሙሉ ብርሃን መሓሪ ገብረገርግስ ዓቆ ጎርዞ ሽመጃና ኣብ ኮሎ ግዛይ ኣኺሉ ኣሎ። በቃ እዚ ኤርትራ ዝበሃል ገለ እዚ ጓሓፍ ዓለም ጌርካ ምንባር ጥራይ። ኤርትራ ማለት ልክዕ ከምዛ በዓልዛ እንታይ ኢኻ ትብላ ነርካ ሓደ ግዜ ደማት ጸቀት ጸረርታ ዝወደአት ገለ ትብላ ነርካ። ጸረርታ ዝወደአት ዝምክሐሉ ዓዲ ማለት እዩ። ኤርትራዊ ኮንካ ክትነብር ግን ኮንካ ምንባር ጥራይ። ወይ ከዓ ከም በዓል ኣረጋይ ሓጎስ ዝሃላይ ከምኡ ኮንካ ከዓ ሲልካ በቃ ኤርትራውነት ሰዓረ። ንሕና ምስ ክንደይ ኣሕዋትና ተባኢስና ብሰንኩ። ሕቶኻ ግን፣ እታ ሕቶ ግን ሕቶ ኣለኒ ትብል ነርካ፣ እንታይ ሕቶኻ? ይዛረብ፣ ስምዒቱ እኳ ይዛረብ ዘሎ፣ ይዛረብ ትበል። ይዛረብ ግደፎ። ኦኬ። ተዛረብ፣ ቀጥል። ተረዲኻኒ? ክብተኽ ዘለዎ ነገር ክብተኽ ኣለዎ መጀመርያ። ከም ደላይ ፍትሒ ጆኒ፣ ንሓደ ምውቃዕ፣ ንሓደ ምውቃዕ፣ ንሓደ ምውቃዕ ቀዳማይ ኣታክ ክትገብሮ ዝጽበየካ ኣነ፣ ዋላ ቅድሚ ሕጂ ምዝራብ ኣቢልካኒ እምበር፣ ኣረጊት ሓጎስ ጥራይ። ንኹልና እዩ ደርቢሽና፣ ሸተት ተቢልና፣ ንኹልና። ተረዲኻኒ? ኣስላማይ ጥባሕ ጥባሕ ዶ ገለ ዶ? እዚ ወዲ ቀላይ ባሕቲ ይኹን፣ ዋላ ወዲ ጾረና ይኹን፣ ዋላ ወዲ ሃዘሞ ይኹን፣ ዋ፣ እንታይ እቲ ዝገብሮ ዘሎ ነገራት? ዋ፣ በዓል ተሓተትቲ እዮም። ስምዓ እንዶ፣ ኣብ ኤርትራ ሕቶ እንዳ ሕተታታ ሙሉ ብርሃን፣ ሕቶ ተሊካ ሕተታ፣ ወሪዳ ከማን ዳ ቆልዓ። ጠንቂ ናይዚ ኩሉ ነገር እዚ፣ እዚ ጓሓፍ ወዲ መድሂን በራድ፣ ወዲ ሻርሙጣ ዘይኮነን። ሓንቲ መዓልቲ ኣድሃይ በልኒ፣ ወሪድኪ ኣለኺ። ንኺድ ቀጽል፣ ምሉእ፣ እንዲያም። ሓንቲ መዓልቲ ሲ ብዛዕባ እቲ ስርዓት ሲ ተዛሪቡ ይፈልጥ ዶ? ተጋዳላይ፣ እዚ ጅግና፣ ኣታ መስለኒ ነይሩ። ኣነስ እንድዒ እቲ ስደት እውን ኣብቲ በቲ ዓረብ ገይረ እቲ ምሕዝነት ናይቲ ህዝቢ፣ ስለዚ እዚ ግን ሓንቲ መዓልቲ ስለ ፍትሒ ዕሊሉ ኣይፈልጥን እዩ። ይፈልጠኒ፣ ኣንዳዕዲዕ ይፈልጠኒ፣ ጽቡቅ ገይሩ ይፈልጠኒ ንዓይ። ብዛዕባ ፍትሒ ትበሃል ተኣኪቦም ኣንጻር ኢሳያስ ንዝኸደ፣ ሃየ ክንሪኦ ኢና፣ ሕጂ ነገዲ ከይከዱ፣ ሃየ ክንሪኦም ኢና። ምሉእ ብርሃን ኣብ ሕቶኻ ኣቶ፣ ከውርደካ ዶ? ዋ፣ ኣዛርቦ። ኦኬ፣ ንኣዱ፣ ንኣዱ። እንታይ ትሓተለይ መሲልካ? ጽቡቅ ጌርኪ፣ ብዛዕባ ኣረጋይ ድማ ክግለጽ ኣለዎ። ክኸውን ቃልሲ እንተኾይኑ ቃልሲ ክኸውን ኣለዎ። ንሓደን ንክልተን ዋላ ጆን ከማን ኣብኡ ኣታግ ወይ ከዓ ባዕልና ክንትብትቦ ኢና። ላይቭ ምእታው እኮ ፌስቡክ ጸገም የለን። ግን ከምቲ ንስኻትኩም በጺሕኩሞ ዘለኹም ሰብ ክመጽእ ድዩ ክትእክብ ዲኻ? ስኢልካ በይንኻ ተዛሪብካ ምውጻእ ኣይኮነን። ሕጂ ሓቂ ተዛሪብካ፣ ሕጂ ሓቂ ተዛሪብካ። እንታይ ትገብር መሲሉካ? ምሉእ ላይቭ ትኣቱ ስለ ዝኾንካ፣ ንኣረጋይ ሓጎስ ተደሊኻዮ ብውልቂ ላይቭ ወጺኻ ትፈልጦ ተኾንካ ብዛዕባ ናቱ ተዛረብ። ኣነ ብዛዕባ ኣረጋይ ሓጎስ ቅድሚ ሕጂ ስለ ተዛረብኩሉ ኣወዳእኒ፣ ሰሚዕካ ምሽ? ስለ ተዛረብኩሉ ብዛዕባ ኣረጋይ ሓጎስ ኣጀንዳ ሒዘ ዝዛረበሉ ምኽንያት ዋላ ሓደ የለን። ኣነ ንሱን we are done፣ ኣብቂዕና ኢና። ሕጂ ብዛዕባ ኣረጋይ ሓጎስ ኣምጺኣ ኣነ ኣጀንዳ ክዛረብ ዝደሊ ሰብ ተልዩ እንተኾይኑ ላይቭ ወጺኡ ይዛረብ። ዘይተዛረብካ ኢልካ ንስኻ ንዓይ ተዛረብ ኣይትብለኒ ኢኻ። እስኻ ላይቭ ኣቲኻ ባዕልኻ መጺኻ ተዛረብ ብዛዕባ ናቱ። ኣነ ወዲአ ኣለኹ። ሕቶ ተዘይብልካ ከውርደካ። ተዛረብ እኮ ይበለካ፣ ርእይቶ ይበለካ ዘሎ። ኣነ ከም ወዲ ሽመጃና ሲ ንዓይ ጽልኢ ኣይፋሕጥረለይ። በቃ ኣነ ኣብቲ ክቕበሎን ወይ ክኣምነሉን ዝኽእል ኣነ ዓቕሚ የብለይን። ላይቭ ክኣቱ እውን ዓቕሚ የብለይን። ንኣዱ ሕቶ ኣለካ ድዩ? ኣነ ተረዲኻኒ ተኸዊለ ወይ ከዓ ዓደይ ኣድራሻይ ኩሉ ነገር ከምዚ ኢለ እየ ዝዛረብ እኮ። ዕድል ብቐዳማይ ሃበኒ ዕድል ኢለካ። ሓንሳእ ኢልካኒ፣ ዓጺኻኒ ወጺኻ። ኣበይ ኬድና ክንዛረብ? ኣዛርቦ። እዛ ተዛረብ፣ ተዛረብ፣ ተዛረብ። እንተ ኣዱ ይዛረብ እንዲ ዘሎ። እንታይ ዘረባ መዛረብ ኣሎ? ኮለል እንዳሉ ዝብል ዘሎ። ኣነ እብለካ ኣለኹ ሙሉ። ሕቶ ኣለካ ዶ? ርእይቶኻ ሰሚዕናካ ኢና። እንታይ ኢልካኒ ንዓይ? ቃልሲ፣ ቃልሲ፣ ቃልሲ ክኸውን ኣለዎ። ንኣረጋይ ሓጎስ ንምንታይ ኢኻ ቶፒክ ዘይትገብሮ ትብል ኣለኻ? ኣነ ንኣረጋይ ሓጎስ ቶፒክ ኣይገብሮን እየ እብለካ ኣለኹ። ኣይገብሮን እየ። ቅድሚ ሕጂ ተዛሪበሉ ካልኣይ ግዜ ክዛረብ፣ ኣነ ዓው ኢለ ዝዛረብ ሰብኣይ። ሰብ ስጋ ለበስ ኣይኮነን፣ ሓፂን ለበስ ንዓይ ኣየፍርሓኒ። ምስ ኣረጋይ ሓጎስ ኤርትራውነት ብሓፂሩ ኣወዳእኒ ሞኒ፣ ኣወዳእኒ፣ ተሓተኒ ኣለኻ ምሽ? ስምዒት ሒዝካ መፂኻ ንዓይ ትሕተኒ ምሉእ። ፕሊዝ። ኦኬ፣ ስምዒት ኣይኮነን ባ። ኣወዳእኒ፣ ኣወዳእኒ ምሉእ፣ ኣወዳእኒ፣ ፕሊዝ። ኣነ ንሱን ብሓንሳብ ኔርና። ብሓንሳብ ኔርና። እሱ ካልእ መስመሩ ሒዙ፣ ኣነ ካልእ መስመር ሒዘ። ታዚ ተወዲኣ። ኣነ ንሱን ተረዳዲእና። እሱ ናቱ መስመር ይሰርሕ ኣሎ፣ ፖለቲካ ይሰርሕ ኣሎ፣ ኣነ ኣብ ፖለቲካ ይሰርሕ ኣሎ። መን ኣብ ልክዕ መስመር ኣሎ ኸዓ ናይ ግዜ ሕቶ እዩ። ብዛዕባ ኣረጋይ ሓጎስ ተዛረብ ኢልካ ንስኻ ኣይዛረብን እየ ኣነ። ሰብ ተዛረብ ኢልኒ ክዛረብ ኣይክእልን እየ። እንታይ ይዛረብ፣ እንታይ ይገብር ኣነ ባዕለይ ይፈልጥ እየ። ስለዚ ንዓኻ ከሐጉስ ኢለ፣ ንኻልኦት ከሐጉስ ኢለ ዝዛረበሉ ምኽንያት ዋላ ሓደ የለን። ኦኬ፣ ኦኬ፣ ሕራይ፣ ሕራይ። ብዛዕባ ኣብ መዓስከር መይቶም ኢሎም እስኻ ንዕኡ ሓቂ ከም ዘይኮነ ክትዛረብ ሰዓትን 2 ሰዓትን ዶ ጌርካ ብቅድሚ 3 4 መዓልቲ? ይገብር ሓቂ እንዲ፣ ሓሶት እንዲ። እሞ ነዚ ነገር እዚ፣ ነዚ ነገር ስምዑ፣ ስምዑ፣ ታሽሙ ዝገበሮ። እንታይ ይብለኒ ኣሎ ንዓይ? እንታይ ኢኻ ንዓይ ትብለኒ ዘለኻ እታ ወዲ እስኻ? ኣነ እቲ ዝገብሮ፣ ሙሉእ፣ እቲ ኣነ ዝገብሮ ይገብር ኣለኹ ምስ ውፀተይ ኮይነ፣ ምስ በዓል ኣዱ። I know, I know. ስለዚ ከምዚ ግበር ኣይትበለኒ ንዓይ። እምቢ ኣይገብርን እየ ብለካ ኣለኹ ኣነ። ኣይብለካን፣ ኣይብለካን፣ ኣይብለካን። ተቃዋሚ ማለት ከ ኣብዚ ናይ ደንበ ተቃውሞ ዝበሃል ብጀካ ብሩህ መፅዕን ብውልቂ ጆንን ንስኻን ኣዱካ ምስ ብሮ መጻኢ ተጻኢ ካሊእ ብምሉኡ ኩሉ ኣጀንዳ ናይ ኢሳያስን ኮለል ኮለል እዚኦም ተቃዋምርቲ ኣለዉ ገለ ዶ ዝብልዎም ብጀካ ብሩህ መጻእን ብጀካ ጆንን ካሊእ ተቃዋማይ ዋላ ሓደ የለን። ኩለ ከላም ፋርቕ ዋላ ዋንላሽ እንዶ ዋላ ይኣክል ዶ ዋላ ገለ ጓሓፍ ናይ ዓለም ጥራዮም ብምሉኦም ሓሰውቲ። ኦኬ መሎ፣ ቴንክ ዩ፣ ቴንክ ዩ። ንኸይስ ከዓ ንኣዱ ከዛርባ ሓንቲ ግዜ። ተዛርባ ደሊኻ ኣንታ መልክዓ ምሽ በዓል ሓዳር ኣርባዕተ ሓሙሽተ ቆልዑት ኣለዉ። እንታይ ኢኻ ናፊቅካ ኢኻ ማለት እዩ። እንካ በል ንኸይድ ተዛረባ። ሌትስ ጎ። ኣዶ ሓብተይ ኣጆኺ ጅግና ኢኺ ብእውነት ቀጽልዮ። ኩሉ ግዜ ኣነ እከታተለኪ ኣብ ጎድንኺ ኣለና። ዝኾነ ይኹን ከዓ ሕማቓት ሰብኡት ኣይኮናን። ካልእ ይትረፍሲ ከምቲ ጓሓፋት ብገለ ብገንዘብ ብረሃፅን ናይ ህዝቢ ኤርትራ ዝገብርዎ ዘይኮነ ንሕና ሰሪሕና ህይወትና ንመርሕ ሕልና ከዓ ኣለና። ኣጆኺ ቀጽልዮ። ግን ሓንቲ እዛ ቅድሚ ሕጂ እዚኣ ጓሓፍ ዘጋገየትኪ ንህዝቢ ኣኮለ ግዛይ ይቕሬታ ተልክዮ ጽቡቕ፣ ተዘይልክዮ እውን ዋላ 10 ግዜ ይቕሬታ ተልክዮ ከዓ ጽቡቕ። በቃ ደስ ይብለኒ። ቀጽልዮ ሓቢብቲ። ቴንክ ዩ ጆን ዓርከይ ከዓ። ኦኬ፣ ቴንክ ዩ። ኦኬ፣ ንኸይድ ኣዱ፣ እንታይ ኢኺ ትብልኒ ዘለኻ ኣዱ? ክሰምዓኪ እስከ። ሕጂ እዚኣ ሓንቲ ብላትኒ ክዛረባ ዝደሊ ቁም ነገር ጆን። ኣብዚ መዓት ሰብ ኣሎ። ኣብቲ ምስ ሕጂ እውን ሓደ ከኣቱ እዩ፣ ሓደ ከኣቱ እዩ። ስምዑ እንዶ ክነግረኩም። እቶም ኤርትራውያን ማለት እዩ። ብዘይካ እቲኦም ተወዲብና ዘለና፣ እቶም ተወዲቦም ዘለዉ እቲ ናትና ፓርቲ ከውርዶም ድዩ ይወርዱ ድዮም ዘለዉ እንታይ እዮም ደሓን እቶም ሓለፍቲ ስለ ዝፈልጥዎ። እዚ ኩሉ ኤርትራዊ ሕጂ ተጸጊዑ ዝሰምዕ ዘሎ፣ ስማዕ ጆን ክነግረካ፣ እዚ ኩሉ ኤርትራዊ ተጸጊዑ ዝሰምዕ ዘሎ፣ እዚ ኩሉ ኤርትራዊ ኣብ ደገ ዘሎ ብስደት ዝመጸ፣ ኣነ ኖ ፖለቲካ ኣይፈቱን እየ ይብለካ ገሊኡ። እወይ ኣነ ፖለቲካ በዓልቲ ለይተይና፣ እወይ ደሓነይ በቃ ይትረፈና ገሊኡ ገለ ክብል ዝጸንሐ፣ ሕጂ ወያነ ንኤርትራ ክትኣትያ ምስ ተባህለ ኛው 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 ዝብል ዘሎ። በሉ ክነግረኩም እንዳ ሓደ ነገር፣ ንሕና ከም ኤርትራውያን እስኪ ከም ኤርትራውያን ኮይና ንሕሰብ እሞ፣ ከም ኤርትራውያን ጆን ክሓተካ ኣነ፣ ንሕና ደለይቲ ፍትሒ ዲና? መልሰለይ፣ ኣነ ዘዝሓተትኩ ደለይቲ ፍትሒ ዲና? ኢሳያስ ከነውርዶ ዲና ናትና ቃልሲ? ብዘረባ ድዩ ዝወርድ ኢሳያስ? ብተግባር እምበር። ኦኬ፣ መን እዩ ነቲ ብረት ነቲ ብሬን ነቲ ሓዊ መን እዩ ክሽከመልና? 10 ኪሎ እዚ ደሽቃ ተሸኪሙ መን እዩ ክጎየልና? መን እዩ? ኣዱ ንዓይ እኮ ዘረባ ይኸብደካ ኮይኑ እምበሪ ኤርትራዊ ደገ ወፂኡ ብረት ሒዙ ክቃለስ ዓቕምን ብቕዓትን የብሉን ተቆጥቂጡ እዩ ኢለክ እኮ እየ። ኦኬ፣ ሕራይ ሞ ስምዓኒ፣ መን ዳ ይክሞተልና? ትግራዋይ ትግራዋይ ሞይቱ ሞይቱስ ንኤርትራ ከድሕነልና? ሕራይ ኣነ እኮ ክልተ ሕቶ ኣለኒ። ሕቶ እዩ ንዓኻ ኣይኮንኩን ድሓተካ ዘለኹ፣ ንዖም እየ ድሓቶም ዘለኹ። ኦኬ፣ ንሕና ለውጢ ንደሊ ኣለና። ኣበይ ኮይና? ኣብ ስደት። ሕራይ ትግራዋይ ናይ ገዛእ ርእሱ ጸላኢ ስለ ዝኾነ ኢሳያስ ስትራተጂካዊ ጸላኢ እዩ ንህዝቢ ትግራይ፣ ነታ ትግራይ ትበሃል ሃገር፣ ነዛ ቅድስቲ ሃገር ሜዳ ገይርዋ ኢሳያስ ምስ ሰራዊት፣ እዚ ኣራዊት እዚ ሂትለር። ኢሳያስ ከዓኒ ከም ጸላኢኡ ኣቐሚጡ ዝቃለሶ ዘሎ ህዝቢ ትግራይ ንናይ ገዛእ ርእሱ መጻእን ታሪኹን ንትውልዱ ኢሉ ህዝቢ ትግራይ ክቃለሶ እዩ። ንሕና ድማ ከም ኤርትራውያን፣ ንሕና እቶም ኤርትራውያን ከም ኤርትራውያን ኮይና ንዛረብ። ከም ኤርትራውያን ንበሃል ድማ ን60 ዓመት ደምና እናሰተየ ዝመፀ ስርዓት እዩ። ን60 ዓመት ህዝብና ዝጨኮነ እዩ። ኣቦታትና ዝኣሰረ እዩ። ኣቦታትና ዝረሸነ እዩ። ብላ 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 ኣብ ፓልቶክ ኣብ ሰለማዊ ሰልፊ ዳውን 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 ዳውን። ኦኬ፣ ሕራይ ትግራዋይ ኣዱ ትዕጠቕ፣ ጆና ይዕጠቕ፣ ሙሉ ይዕጠቕ፣ ወላ ዑስማን ይዕጠቕ ብዘየገድስ ትግራዋይ እቲ ንዕኡ ዝምችኦ እቲ ንዕኡ ዘስግኦ ዘስግኣኒ ዝብሎ ጸላኢኡ ኣብቲ ዘለዎ ጉድጓድ ከይዱ ድላዩ ክገብሮ እዩ። እዚ ኦፊሻል ተዛሪቦም እዮም። ሕጂ ክልተ ነጥቢ ኣሎ። በቲ ሓደ ወገን ደለይቲ ፍትሒ ኮይና ተጋሩ ንኤርትራ ክኣትዉ ኣይንደልን ኢና። ንኤርትራ ክኣትዉ ኣይንደልን ኢና ማለት ከዓ ንኢሳያስ ክትንክፉልና ኣይንደልን ኢና ኢና ንብል ዘለና። ንኢሳያስ ክትንክፉልና ኣይንደልን ኢና ማለት እዩ። ተጋሩ ንኤርትራ ዝኣትዉ ከምቲ ንሕና ዝገበርናዮ ሲቪል ከበሳብሱ፣ ዘይቀተልዎ ቀቲሎም ኢሎም ሽም ህዝቢ ትግራይ ክብልሉ ርኢናዮም ኢና ለንቅነ። ከምዚ ኣይኮነን፣ ዕላማ ኣለዎም ንሶም። ጸላኢና ግን ኣብ ዝኣተወ ኣቲና ክንቀብሮ ኢና ኢሎም። ምክንያቱ ኢሳያስ ጸላኢኦም እዩ፣ ስግኣቶም እዩ፣ ክነብሩ ኣይክእሉን እዮም። ኦኬ፣ ሕጂ ንሕና እቶም ኤርትራውያን ከ ደኣ እንድሕር ኢሳያስ ጸላኢና ኮይኑ፣ ጸላኢኻ ውሕጅ ክወስዶ ሽንትኻ ሓውስ ይበሃል። ጸላኢኻ ውሕጅ እንክወስዶ ሽንትኻ ሓውስ። መባዝሕቲ እቲ ሽንትኻ ምእንቲ ክደፍኦ ጽቡቅ ገይሩ። ጸላኢኻ ከዓኒ ወያነ ውሕጅ እንድሕር ኮይና፣ ኣነ ዓቕሚ ተደይብለይ፣ ሽንቲ ተኮይና ዓቕመይ፣ ኣብዚ ቃልሲ እዚ እታ ዘላትና ዓቕመይ ደኣ እየ ዘበርክት። ከም ደላይት ለውጢ እዋ ብሱዳን ንኺድ ንብል ነርና ትማሊ። ትማል ትማል ዘይኮናን ሕወሓት ባይታ ከሊኣትና ኢልና ንኸስስ ዝነበርና። ሕወሓት መሬት ከሊኦምና፣ ሕወሓት ብረት ከሊኦምና፣ ሕወሓት መቃለሲ ባይታ ባጀት ከሊኦምና፣ ኣብ ትግራይ ምእታው ከሊኦምና። ሕወሓት፣ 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 ኣቦይ ፀሃየ፣ ኣባይ ፀሃየ፣ ኣባይ ፀሃየ፣ ኩሎም እዞም ሓሊፎም ዘለዉ ስውኣት ብሌም ንገብሮም ነርና። እዚኦም እዮም ንኢሳያስ ዘገብልዎ ዘለዉ፣ እዚኦም እዮም ምሕላፍ ከሊኦምና። ኣቦይ ነዚኦም፣ ኣቦይ ስብሓት ነጋ እዩ ከምዚ ጌርና። እዚ ኩሉ ጽልኢ መሪሕነት ዝነበረ ክሳብ ሕጂ ነይሩ። ኦኬ፣ ሕጂ ከዓ ኩነታት ተቀያይሩ፣ ኦፊሻል መንግስቲ ትግራይ ኣብ ደገ ዘለኹም ኩኑ ኣብ ውሽጢ መቃልስትና፣ ንሕና ነዚ ቃልሲ እዚ ክንፅንበሮ ኢና ኢሉ ብወለንቱ ክቃለስ ዝደለየ ዓዱ ሓራ ከውፅእ ቨልኮመን ኢሉ። ዕጥቂ ኣብ ኢድና ኣሎ። ዕጥቅና ካብ ፀላእና፣ ከምቲ ማንም ትግራዋይ ካብ ፀላኢኡ መንዚዑ ዝቃለስ ዘሎ፣ ትግራዋይ ኮ ዕጥቂ ካብ ፀላኢኡ መንዚዑ ዝቃለስ ዘሎ እምበር፣ ርኢኻዮ ኢኻ፣ ድሮናት ኣቃፂሎም እየን ኣትየን። ግን ናይ ኢትዮጵያ ኩሉ ዝነበረ ዕጥቂ ገንዘቡ ገይርዎ እዩ። ሕጂ ብምሉኡ ወታደራዊ ዕጥቂ ገንዘቡ ገይርዎ እዩ። ገንዘብ ትግራይ ኮይኑ እዩ። ኩሉ ተወሪሱ እዩ። ከምቲ ንሶም ትገብርዎ ዘሎ ዳ ካብ ፀላኢ መንዚዕካ፣ ስትራተጂ ሒዝካ፣ ካርታ ሒዝካ፣ ባይታ ወሪድካ፣ ሕጊ ነዲፍካ፣ መንገዲ ከፊትካ ደኣኒ እንድሕር ዘይትቃለስ ኮይንካ ደኣ፣ ፅባሕ ንጎ እንድሕር ኤርትራ ሓራ ወፅያ ደኣ፣ መን ሓራ ደውፀለይ ደኣ ንኸይደ ስልጣን ዶ ዓደይ ዶ ክብል? እስኪ እዚ መን ይምልሰለይ ንዓይ? መን ይኽበተለይ ንዓይ? ኣነ ክምልሰልኩም። ተጋሩ ኣሕዋተይ፣ ስምዑ፣ ገለ ገለ ተጋሩ ዝፅሕፉ ኣብ ዘለዉ ከንብባ ዝፀናሕኩ፣ ኣዱ ተጋሩ ሞይቶም ሓራ ከውፅዋ ኣጀንዳይ፣ ኣጀንዳይ ሲኮነ፣ ኣነ ኣጀንዳይ ትግራይ ሓራ ክትወፅእ ኢለ እየ ዝቃለስ ዘለኹ። ኣነ ድማ ናይ ሓርነት ተቃላሲት ስለ ዝኾንኩ ካብ መጀመርያ። እንተ ኣነ ትግራዋይ ክሞተለይ ወይ ትግራዋይ ሞይቱ ንዓይ መንግስቲ ኣብ ኤርትራ ንዕ መንግስቲ ኩኑ፣ ንዑ ኤርትራውያን ዓድኹም እተዉ ክብለኒ ትግራዋይ ግን ብፍፁም ብለይቲ ሓሊመ ብቐትሪ ሓሲበ ኣይፈልጥን እየ። ምኽንያቱ ከምኡ ዓይነት ፖለቲካ ኣብ ታሪክ ዓለም ተሰሪሑ ይፈልጥ ብፍፁም። ኣይኮነን ዶ ወሪርና፣ ኣይኮነን ዶ ዓዶም ኣቲና፣ ልኡላውነት ሰጊርና፣ ዘበሳበስናዮ ህዝቢ ኣትዮም ዓድና ሒዞማ ኢልካ ክትከስስን ተሰማዕነት ክትረክብን፣ ትግራይ ክንደይ ክስታት ኣለዋ ኣብ ልዕሌና። ምኽንያቱ ክንደይ ደም ኢና ኣፍሲስና ኣብ ትግራይ፣ ሰራዊትና ክንደይ ሰብ እዩ ቀቲሉ ዘሎ ኣብ ትግራይ። ስለዚ እቶም ኤርትራውያን ሕጂ ብዚ ምንንንንን ትብሉ ዘለኹም፣ ኣይትእተዉ ተጋሩ። ኣበይ ኮይኖም? ኣብ ፌስቡክ ኮይንካ ዲኻ ጠጠው ተብሎም ተጋሩ? ኣነ ኣይትእተዉ ኢለ እዮም ጠጠው ኣይብሉን እዮም። እስኻ እተው ኢልካዮም ኣይገድፍዎን እዮም። ዕላምኦም ክሳብ ናይ መጨረሻ ጎንደር ይኹን ኣስመራ ይኹን ኣብ ዝመረፅዎ ብዝመረፅዎ መገዲ ዕላማና ክንገብር ኢና ኢሎም ኣለዉ። ንስኻ ደላይ ፍትሒ ተኾይንካ ዳ ተኾንካ ሕራይ ምስ ወያነ ወላ ክትዓጥቕ ተዘይደሊኻ፣ ሱዳን ሕጂ ኣንፃር ኢሳያስ እያ ዘላ፣ ግብፂ ኣንፃር ኢሳያስ እያ ዘላ፣ ብዙሓት ጎረባብቲ ሃገራት ኣለዋ ንዓና ኣንፃር እዚ ስርዓት እዚ ዝቃለሳ። ሃባና ኣፅዋር፣ ሃባና መበገሲ ኢልና ነቲ ኮይና ነዚ ስርዓት እዚ ዘይንግምጥሎ? ንምንታይ ዳ ህዝብና ዘይነለዓዕል? መፈንቀለ መንግስቲ ክገብር እቲ ህዝቢ ንምንታይ ምልዕዓላት ዘይንገብር? ንሕና መትከል ኣዱ የብልና። ገብርኤል ሓደ እስኺ ነዚ ህዝቢ እዚ ኣይፈለጥክዮን ኣለዋ። ሓንቲ ነገር ክነግረኪ እየ። ኣብ ቃልሲ ተመክሮ ኣነ ንዓኺ ዓብየኪ እየ። ዋላ ብዕድመ ከማን ዓብየኪ እየ። ተዘይተጋግየ። ህዝቢ ኤርትራ ወይ ኤርትራዊ ጅግና ኣብ 40ታት፣ ካብ 40ታት ስጋብ 50ታት፣ ስጋብ 91 ኤርትራዊ እየ ዝብል ሽዑ እዩ ነይሩ። ነዛ ሃገር ብመልሓስ ዘይኮነ ብተግባር ዝወደቐላ ማለት እዩ። ቃልሱ ግን ንኣብነት ኣነሲ ዓሌተይ ምሉእ ኣብ ጎቦታት ሰሓል ተሪፎም። እንታይ ረብሓ ረኺበ ኣነ? ወላ ሓደ። ተሪፎም ደቂ ጅግና ሰብ ማዕተብ ኣንቱም ጨጓር ዳንጋ ገለ እናተባሃሉ ከይዶም ኣብ ጎቦታት ሰሓል ቡምባ ሒዞም ፈንጂ ሒዞም ከይዶም ዓወት ንሓፋሽ ዳውድ ተሰዊኦም መን ከሲብላ እዛ ሃገር። ሕጂ እንታይ ክብለኪ እየ ገለ ኤርትራውነት ማለት ስጋብ 91 እዩ ነይሩ። እመንን ክሳብ 91 ከዓ ትግራዋይ ከዓ ንኤርትራ ተረባሪቡላ እዩ። እዚኣ ክትኣምነላ ስምዒ፣ ከረዳእክ እንደ ዘለ፣ ከረዳእክ እንደ ዘለ፣ ከረዳእክ ቁርታይ። ከም ታሪክ ኣስምረላ። መለስ ህዝቢ ትግራይ ክሳብ 91 ንልኡላውነት ኤርትራን ንኤርትራን ተዋዲቑላ ዶ? እዚ ህዝቢ እዚ ኣይተዋደቐላን ህዝቢ ትግራይ ከም ታሪክ። ብታሪክ ወታደራዊ ኣብ 1984፣ 82፣ 83፣ 79፣ 75 ወያነ ኮኒ ምስ ህዝባዊ ግንባር ኮይኑ ኮኒ ኣብ ሜዳ ኤርትራ እኮ ወዲቑ እዩ። ያ፣ ብራቮ። ቀፅል ሕጂ ቀፅል። ንኣብነት ተጋድሎ ሓርነት ኤርትራ ካብ 79 ስጋብ 81 ካብ ደንከልያ ስጋብ ኮረኮም ዝበፅሕሉ እዋን ክልተ በርጌድ ንሓደ ወጠሉ ናይ ወያነ ተሳቲፉ እዩ። ኣብ ሻድሻይ ወራር፣ ኣብ ሻድሻይ ወራር ጥራሕ 600 ስውኣት ተጋሩ ኣለዉ። ምክንያቱ ሰለስተ ብርጌድን ክልተ ወጠሮንን ካብ ወያነ ንሳሕል እዮም መፅዮም ብእግሮም ሓገዝ ተባሂሉ። እዚ ክብለካ ከለኹ ግን ኤርትራውያን ተጋደልቲ ከዓ ኣብ ትግራይ ወዲቖም እዩ። እዚ ናይ ክልቲኦም ወታደራዊ ሓገዝ እዩ ነይሩ፣ ምትሕግጋዝ። እያ። ቀዳማይ ካብ ኢትዮጵያ ንናፅነት ህዝቢ ኤርትራ፣ ኢሳያስ ናፅነት ኣይንደልን ኢና እንዳበለ ከሎ በዓል መለስ ዜናዊ የድልየኩም እባ ዝበለ መለስ ዜናዊ። እሳ እያ ኣምፃእያ ኢለካ። እዋ። ምክንያቱ ንምንታይ እዩ ናፅነት ዘድልዮም? ተጋሩ ንኤርትራ ከም ሓንቲ ሃገር እዮም ዝፈልጥዋ። ኢሳያስ ግን ከም ሃገር ኣይኮነን ከፍልጣ ደልዩ። ከም ክፍለ ሃገር ኣንድነት ሓንቲ ኢትዮጵያ ክገብራ ደልዩ ነይሩ። ብራቮ። ሕጂ እቲ ኲናት ከማን መጀመሪኦም ናይ ባድመ ከምዝን ወዲ ከምዝን እዩ። ሕጂ እንታይ ክብለኪ ደልየ ኣነ? ካብቶም ሕጂ 100 ሚልዮን ኣትዮም ዘለዉ ድዮም፣ 140 ድዮም ኮይኖም ዘለዉ ገለ፣ ኤርትራ ንኤርትራ ከም ኤርትራ ዝኣምኑላ ተጋሩ እዮም፣ ዝፈረሙላ ከዓ ተጋሩ እዮም። ያ። ንፈርሙ ተባሂሎም ካብ 92 ኮኒ ሪፈረንደም ክነድምፅ ኢና ምዕፈርም ተባሂሎም ኢሳያስ መለስ ዜናዊ መፂኡ እኮ ድምፂ ሂቡ እዩ። መለስ ዜናዊ እንታይ ኢሉ መሲሉኪ? ያ። ቁስልኹም ኣይትሕኸኹ። ኤርትራ ከም ኤርትራ ሃገር እያ። እዞም ኣብዚ ቅድሜና ዘለኹም ስንኩላን ከዓ ከምኣትኩም ስንኩላን ከም ዘለዉ ኣብ ግምት የእትኹም ኣይትባሳጨው። እዚ ተባሂሉ እኮ እዩ። ሕጂ እንታይ ክብለኪ ደልየ? ኣብ መንጎ ኤርትራውነት ክነግረኪ፣ ሎሚ ኤርትራዊ ብረት ሒዙ ንሃገር ዘድሕን የለን። ተቆጢጡ ኢለኩ እኮ። ሎሚ ኤርትራዊ እንታይ ዝገብር? ብመልሓሱ ብፁእ ኤርትራዊ እዩ፣ ጅግና እዩ፣ ኩሉ ገባሪ እዩ። ብተግባር ተሪእኽዮ ግን ማሾ ዝሰይኸት ኮሚደረ ሪኢኺ? ኮሚደረ እንድሕር መሽሚሻ መሽሚሻ እያ። መን ብኸመይ እዩ መሽሚሽ መስልኪ? ኢሳያስ ነቲ ጅግናዊ ኤርትራዊ ወደባት ዝበሃል ኣብ ጎቦታት ሳሕል በሊዑ ምስ መፀ፣ ነያታቱ ምስ በልዐ፣ ኣብ ቃንዛ ጥራሕ ከም ዝነብር ገይርዎ። ኣብ ቃንዛ፣ ኣብ ዓሕ። ራእዮም እዞም ደቂ ኣኮሎ ግዛይ። ኣብነት ብናታይ ዓዲ ክኸደኪ፣ ብናታይ ኣውራጃ እንዳ ዓለቦይ፣ መሬተይ፣ ኣያታተይ ዝወደቕላ ዓዲ ማለት እዩ። ዓዲ ኣቦይ። ኣያታቶም ካብቶም 65,000 ወይ 90,000 ዝበሃሉ፣ ልዕሊ 41 ካብቶም 65፣ 41፣ 39,000 ስውኣት ሓረስቶ ደቂ ኣኮሎ ግዛይ። መብዛሕትኦም ኣብ ሰውራ ኤርትራ ካብ መራሒ ብርጌድ፣ መራሒ ወጠን፣ መራሒ ሓይሊ፣ መራሒ መስርዕ ዝነበረ ኣያታቶም እዮም። ብምሉኦም ካብ መብዛሕትኦም ኣብ ኲናት ዘይኮኑ ኢሳያስ በሊዕዎም እዩ መፂኡ። እቶም ቀያሕቲ ቀያሕቲ ሓያላት። ሕጂ ንኣኮሎ ግዛይ እንታይ ገይርዎም መሲልኪ? ህዝቢ ኣኮሎ ግዛይ ክንዲ ብረት ኣልዒሉ ንኢሳያስ ክኣሊ ኢሉ ዝፍትን ኣብ ሓደ ዝመፅእ ኣብ ዓሕ ነብር፣ ነንሕዱ ኣይሰማማዕ፣ ነንሕዱ ክቃሎ፣ ነንሕዱ ክበላላዕ፣ ነንሕዱ ኣኺሎ ዘ ታይም ኢዝ ኦቨር። ሕጂ እንታይ ክብለኪ ደልየ? ዝኾነ ኤርትራዊ ሎሚ ብረት ሒዙ ንኢሳያስ ዝኣሊ ክመፅእ ክትሓስብ ተለኺ ትኾንኪ ኣብ ሕልሚ ድሪም። ንኢሳያስ ዝኣልዮ መን መሲሉኪ? ግዜኡ ምስ ኣብቅዐ ወይ ዓለማት ርእየን ሕማቕ ናይቲ ህዝቢ ርእየን ዶ ገለ እንተገበሮ እምበር ኤርትራዊ ብረት ሒዙስ ንኢሳያስ ክኣሊ ክትሓስብ ትኾንኪ ዩ ድሪም። ካልእ ኣብ ተጋሩ ከደኪ። ተጋሩ ኣብ ኤርትራ መፂኦም ሒኖም ክፈድዩ ይኽእሉ እዮም። ተጋሩ ዝተወሰደ ድስትን ኩስኩስን ንብረቶም ክወስዱ ይኽእሉ እዮም። ተጋሩ ንዝመፃኢ ብሰላም ክነብሩ እንተኾይኖም ንኢሳያስ ካብ ስልጣን ክኣልዩ ይኽእሉ እዮም። ብተጋሩ ናፅነት ወይ ከዓ ሓርነተይ ክጎናፀፍ ኣነ ግን ከም ጆን ብላክ ኣይደልን እየ። ምኽንያቱ ክልተ ነጥቢ። ሓደ ንውሉድ ወለዶ ስምብራት ብተጋሩ ተኣልየ ኢሳያስ ኣፈወርቂ ንሕና ኢና ኣሊናዮ ተባሂሉ ንዘንት እለት ዝፀሓፍ መፅሓፍ ንዓይ ከሰንብረኒ ንደቀይ ከሰንብር ኣይደልን እየ። ኢሳያስ ብኤርትራውያን ተኣልዩ ሰላም ረኺቡ ህዝቢ ኤርትራ ክበሃል ዳ እምበር ተጋሩ መስዋእቲ ተኸፊሎም ንህዝቢ ኤርትራ ሓርነት ኣጓናፂፎሞ ተባሂሉ ንዘንት እለት ናይ ሞት ሞት እዩ። ያ። እንድሕር ከኣ ደልዩ ባዕሉ ይእለዮ እቲ ህዝቢ ኤርትራ። ካልእ ከመይ ደሊኻ ኣብ ደጉ እንዳነብዐ እምበር። ሓራይ ስማዕ እንተ ክነግረካ ንበሎ ወያነ ተጋሩ ይእለይዋ። ኣነ ፖለቲካ ናይ ርእሲ ፖለቲካ እየ ዝዛረበካ። ኣብዚ ሃመማ ይዕጠኑ ስለ ዘለዉ። ኦኬ፣ ኮይኑ ኣይትደልን ኢኻ፣ እዚ ናትካ ድሌት እንድዩ። ድሌተይ ኣይኮነን። ወያነ ንዓናስ ከም ሰነፋት ከይንቁፀር፣ ታሪክና ከይበላሾ። ታሪክና ሓንሳእ ተበላሽ እንድዩ፣ ኣይከሰርናን፣ እዚኣ ተእተኹም ኢልካ እዩ ኢሳያስ። እሞ ኣዱ ብወያነ ተኣሊኻ እንታይ ክለውጢ ተምፅእ እስኺ? ኣየለን ለውጢ። ስማዕ ክነግረካ፣ ወያነ ግን እብለካ ኣለኹ። ሕጂ እኮ ክልተ ቁርፂ ነገር እየ ዝነግረካ። ናይ ሰብኣይ ዘረባ እየ ዝዛረብ ዘለኹ። ወይ ብረትካ ኣልዒልካ ዕጥቂ ካብ ፀላእየይ፣ ህዝቢ ትግራይ፣ ህዝቢ ኤርትራ ደጀነ ኢልካ፣ ህዝብኻ ኣሚንካ፣ ዕጥቂ ካብ ፀላኢኻ መንዚዕካ፣ ከምቲ ዝምንዝዕዎ ዘለዉ መንዚዕካ ዲኻ፣ ካብ ዝኾነ፣ ካብ ወያነ ዲኻ ተደራጂኻ፣ ካብ ሱዳን ዲኻ ተደራጂኻ፣ ገንዘብ ኣሊካ ዲኻ ዓዲግካ፣ ባይታ ውረድ፣ ዓድኻ ድሕን። ካልኣይቲ መማረፂት፣ እንድሕር ንስኻ ከይወረድካ ወያነ ወሪዳ እንድሕር ንኤርትራ እንድሕር ሒዛታ ግን ወያነ ከዓ ወታደራዊ መንግስቲ ኣቑሙ በኣ ከም ዘይወፀልካ ከዓ ፍለጥ። እዚኣ ነጥቢ እዚኣ ኣቐሚጠልካ ኣለኹ። ናብ መን ዲኺ ትኸዲ ዘላ? ናብ መን ዲኺ ትኸዲ ዘለኺ? ወያነ ስምዒ፣ ዋጋ ከፊሉ። ኤርትራ መንግስቲ ቀይርልካ ወያነ፣ እዚ ኩሉ ደም ፈሲሱ፣ እዚ ኩሉ ከይተንከፍካዮ ተንኪፉ፣ ከይተንከፍናዮ፣ ከይተንከፉና ተንኪፍናዮም። እዚ ኩሉ ደም ፈሲሱ እሞ ንሕና ኣብዚ ፈዘዝ መዘዝ ክንብል ክንፃረፍ ከምዚ ዝገብርዎ ዘለዉ። ወያነ ኤርትራ ኣትያሲ መንግስቲ ውሪዳ ንዑ በሉ ኤርትራውያን። ኦፍ ኮርስ ኤርትራዊ ዓዱ ክኣቱ ክእል እዩ፣ ስድርኡ ክርኢ ክእል እዩ። ወያነ ግን ካብ ኤርትራ ወፂኣ ወታደራዊ መንግስቲ ኣቑማ ዳ ኣብኣ ትፀንሕ እምበር ወያነ ወፂኣ ማለት ኣብዚኣ መልሓሰይ ጨጉሪ ትውፅእ ኣይትወፀልካን። ናይ ክነግረኪ፣ that's why ንኢሳያስ ከተውርድ ዘይከኣልካ ነዚ ዓረ ዝኾነ ህዝቢ ነዚ ስምረት ዘለዎ መንግስቲ ደሓር ከውርዶ እየ ወይ ካብ ዓደይ እንደገና ምስ ወያነ ተቃሊሰ ወያነ ከውፅኦ እየ ካብ ዓዲ ዝበሃል ነገር ሕልሚ እዩ ክነግረካ። ከም ሓንቲ እዚኣ። ካልኣይቲ ድማ ኣብቲ መጀመርያ ዳ እዩ ህዝቢ ትግራይ ተደቂሱ እምበር ዓለም ኩሉ ምስ ወያነ እዩ ዘሎ። ሕጂ ካብ ኣሜሪካ ጀሚርካ ኢሳያስ ንኣሜሪካ፣ ኣሜሪካ ንኢሳያስ ከም ኮንዶም ተጠቂማትሉ እያ ን60 ዓመት። ሕጂ ኣሜሪካ is done፣ ምስ ኢሳያስ ጉዳይ የብላን፣ ክትኣልዮ እያ ትደሊ። ወዲኣ ኣሜሪካ። ንዓ ዶ ክነግረኪ፣ ጽን ኢልኪ ስምዕኒ፣ ጽን ኢልኪ ስምዕኒ። ስለዚ እዚ ነቲ ህዝቢ እየ ዝነግሮ ዘለኹ። ኮፍ ኢልካ ኣብዚ ህዝቢ ኤርትራ ንረብሕኡ፣ ንዓ ነግረኪ፣ ንዓ ነግረኪ፣ ንዓ ነግረኪ። ህዝቢ ኤርትራ ንረብሕኡ፣ ወያነ ዋላ ንረብሕኡ ኣብ መሬት ወያነ፣ ኣብ መሬት ህዝቢ፣ ኣብ ትግራይ፣ ንምንታይ ኢና ንሕና ንቃለስ ዘለና? ንዓና እኮ ዝሓዘና ሒዙና እምበር፣ ጽባሕ ንግሆ ትግራይ ነጻ እንተኾይና ከም ሃገር እኮ ንደንበ ተቃውሞ እቲ ዝለዓለ ደረጃ እሱ ኢኻ እቲ ስርዓት ወያነ ሕጂ ክገብሮ ዝግብኦ። እተን ተቃወምቲ እንተሰሪሐን ማለት እዩ፣ እንተሰሪሐን መዓንጣ ተልይወን ትግራይ ከም ሃገር ነጻ እንተኾይና መንቀሳቐሲ ደጀን ረኺብና ኣለና ማለት እዩ። ናጻ ናይ ትግራይ መሬት ሓራ መሬት ኣሎ እንድዩ? መስሎ ኩሎ እንድዩ? መን ሓቲቱ? ኣነ ኖ፣ ኖ፣ ኣውድኒ እንደ፣ ኣዱ፣ ኣውድኒ፣ ኣውድኒ፣ ፕሊዝ፣ ኣውድኒ። ኩሎም ተጋሩ ከዱ እንድዮም ዘለዉ፣ ካብ ኣውስትራልያ፣ ካብ ካናዳ፣ ካብ ጥዑም ናብራ። ኣይገብሮን እዩ፣ ኤርትራ ኣይገብሮን እዩ እዚ። ጽናሕ ኣውድኒ፣ ጽናሕ ኣውድኒ። ሕጂ እሶም ብዝገብርዎ ከዓ ኣሜሪካ ትቕበሎ ትነብር። እቲ መመኽነይታ፣ ኣዱ ጽንሒ እሞ ዓቕሊ ግበሪ። እቲ መመኽነይታ ናይዞም ደንበ ተቃውሞ ወያነ ምስራሕ ከሊእና፣ ወያነ ምስራሕ ከሊእና እንድዮም ዝብሉ። ሕጂ ወያነ ኢሳያስ እንድሕር ኣሎ ኮይኑ ህዝቢ ትግራይ ብሰላም ክነብር ኣይክእልን እዩ። ወያነ ረብሓታት ኣለዎ፣ ክልተ ረብሓ። ኣብ ትግራይ ሓደ ደንበ ተቃውሞ ሓጊዙ፣ መንቀሳቐሲ ሂቡ፣ ደጀናዊ ቦታ ሂቡ፣ ዕጥቅን ስንቅን ካብ ደገ ድዩ ካብ ገለ መፂኡ፣ እቲ ኤርትራዊ ክኣልዮ እንተፈቲኑ ንኢሳያስ ፅቡቕ። ወያነ ግን ዋጋ እንዳኸፈለ ንኢሳያስ ተኣልይዎ፣ ፅባሕ ንግሆ ካብ ኣስመራ እንታይ ምስሉ ይወፀልኪ? ዋጋ ከፊሉ፣ ዋጋ ደም ኮዩ፣ ደም ከፊሉ። ዝብለካ ዘለኹ። ስለዚ ንሕና ኤርትራውያን ክንገብሮ ዝግብኣና እኮ እሞ ኤርትራ እኳ ክገብር ኣይክእልን፣ ተቐጢጡ ይብለኪ ኣለኹ። ምሳሌ ተኽና ፅቡቅ ገይሩ መሰለኝ ክበርኩ ሓላ ኣይክእልን፣ ተቐጢጡ። ኢማጂን ግበሮ እሞ፣ እቲ ዝመፅእ እኮ እየ ዛረብ ዘለኹ። እሞ እንታይ ዳ እሞ እቲ መፍትሒ? ኣበይ ኣላ ሃገረይ ዳ ክትብል ኢኻ? ሃገር ዳ ኣበይ ኣላትና እሞ ድሓር? ብዋጋ መን? ፖለቲካ እስከ ንዛረብ። እዚ ፀርፊ እሞ ገለ ገዲፍኩም ስስምዑ ዘለኹ ዋላ። እስኪ ብዋጋ መን ዳ እሞ? ሃገር ብዋጋ መን እስኪ? ሃገር ብዋጋ መን? እዛ ዕድል እዚኣ ተዘይተጠቂምናላ ሲ ሃገር ብዋጋ መን? ሃገር ብደም መን ክትከውን እያ ማለት እዩ? ዋ፣ ኣነ እኮ ነጊረኪ እየ። ነዚ ህዝቢ እዚ ይፈለጥኩ እየ እኮኒ። ኣብ ፍሪጅ ኮይኑ ስጋ ካብ ታላጃ እንዳውፀ ከብዲ ናይ 9 ወርሒ ጥንሲ ዘለዎ መስል ሆዮ ሆዮ ክብል ይኽእል እዩ። ሓንቲ ነገር ክነግረኪ እየ። ካብ እስራኤል ከይዶም ክዋግኡ ከመይ ገይሮም ባዕላቶም እቶም ኤርትራውያን ከም ዘፍከልዎም ርኢና። ስምረት ምንቅስቃስ ንድሕነት ሃገር ዝበሃል መፂኡ 90,000 መንእሰያት ዝሓዘ ብሰንኪ ቀቢላ ዓዲ ወዲ ዓደይ፣ ዓዲ ቀይሕ ሰገነይቲ ገለ እናተባሃሉ ነንሒዶም ፋሕ ኢሎም። በዓል ኤፒዲፒ መድረኽ መፂኦም በታ ዝኸድዋ ከይዶም። ራእይ ሕጂ እንታይ እዩ ዝኸውን ዘሎ? እቲ ኤርትራዊ ከይሰማማዕ ከይረዳዳእ ተረዳዲኡ እዩ። ሓንቲ ነገር ግን ትግራይ ከም ሃገር እንተኾይና መንእሰይ፣ ኤርትራዊ መንእሰይ ኣማራፂ የብሉን ዋጋ ክኸፍል። ዋጋ ከይከፍል ክብል እዩ። እንታይ ኣላቶም ጭርሖ መሲሉኪ? ኣያታትና ኣብ ሳሕል ጎቦታት ዋጋ ከፊሎም እንታይ ዶ ረኺብና ኢና? ንመን ኢና ንሞተሉ? ንመን ኢና ንሞተሉ ትብል ተኾንካ ኢሳያስን ወዲ ኢሳያስን ንዘንት ዕለት ይንበሩ እሞ እንታይ ኣለካ ትነብዕ? እንታይ ኣለካ ትነብዕ? በቃ መጫ እኮ ተድብልኩኻ እኮ እሳይ እኮ ዘላ ሕጂ። እንታይ ኣለካ ትነብዕ? ተጋሩ ግን፣ ብተጋሩ ግን ጉዳያት ናቶም ዳኣሎም ዝገብሩ። ዝተወሰደ ድስቲ ኩስኩስቲ፣ ኢሳያስ ኣንጻር ተጋሩ ዝኸዶ ብዋጋ ስለ ዝሕተት ከይዶም ክዓልውዎን ደሙ ክሰትይዎን መሰሎም እዩ። ኣብ ኤርትራ ከይዶም ደስ ዝበሎም ክገብሩ ይኽእሉ እዮም። ተጋሩ ግን ባዕሎም ኣብ ኤርትራ መፂኦም መንግስቲ ክትኽእሉ መሰል የብሎም። ምክንያቱ ንምንታይ መሰል ዘይብሎም መሲሉ ግን? ሓደ ብትግራዋይ ዝመፀ መንግስቲ ህዝቢ ኤርትራ እንተዘይተቐቢልዎ ቀፃልነት ኩናት ኣሎ ማለት እዩ። ብኤርትራዊ ተመሪፁ እዚ መንግስቲ እንተኮይኑ ግን እቲ ኤርትራዊ ኣማራፂ የብሉን። ካብ ኢሳያስ ዝኸፍእ መንግስቲ ስለ ዘይመፅእ ኢዱ ሓፍ ኣቢሉ ዕጥቅን ስንቅን ሒዙ ምስ መንግስቲ ትግራይ ተራዳዲኡ ሓደ ግዜያዊ መንግስቲ ኣቑሙ ንቐፃልነት ፓርትታት እንዳዕበየ ክነብር ማለት እዩ። ንዓና ከዓ ኣማራፂ የብልናን። ካብ ኢሳያስ ዝኸፍእ ስርዓት ክመፅእ ኣብዚ ዓለም ዋላ ሓንቲ ይክእልኒ። እሞ ከመይ ዝበለ መሪሕነት እዩ ጆን? ከመይ ዝበለ መሪሕነት? ኣበይ ዘሎ መሪሕነት? መዓስ? ብኸመይ? ኣበይ ኣሎ? መን መሪፅዎ? ኣበይ ኣሎ ውዳበታት? ኣበይ ኣሎ እቲ ኤርትራዊ መንእሰይ? ኖ፣ ክገብር እንተኮይኑ ከይብለክ ዘለኹ ክውደብ ኣለዎ። ከም ተጋሩ ክውደብ ኣለዎ ከይብለክ ዘለኹ። ዋይ፣ ክውደብ ኣለዎ። እሞ እቲ ግዜ እኮ ሕጂ ክሳብ ትውደብ፣ ክሳብ ገለ፣ እቲ ግዜ እኮ ሕጂ እኮ ናይ ምውዳብ ግዜ ዘይኮነ ናይ ምውራድ ግዜ እኮ እዩ ሕጂ። ሕጂ እኮ እዩ እቲ ግዜ። ስለዚ ስምዒ ዶ፣ ዘምዘምያን ሃምቦፍን ማዕኻኹር ናይ ጫሩት እንዳረኣዩ ክውዕሉ ሲ፣ ነዚ ምቾት ዝሪኦም ሲ ንደገ ወርዲልክ ትኣምኒ ኣዱ? ኣንቲ ንዕባኒ። እዋ፣ እሞ እንታይ እሞ ኣበይ ኮይነ ደኣ እሞ ሃገር ኣላትኒ ክብል? እስኪ ፖለቲካ እስከ ንዛረብ። እሞ ደሓር ከ ደኣ እሞ ኣበይ ነይረ እሞ ኣነ ሃገረይ ክብል? ኣበይ ነይረ እሞ ኣነ መፅየ መንግስቲ በለ፣ በቃ ዓደይ ውፁለይ መንግስቲ ሃቡኒ ክብል? ብዋጋ መን እኮ እየ ድብል ዘለኹ። እዚ እኮ ፖለቲካ እዩ። ብዋጋ መን? ሓራይ እዞም ሰባት እዚኣቶም ሲ ስረ ዓጢቖም 1 ሚልዮን መንእሰይ ኣኽቲቶም ድዮም ዋላ 2 ሚልዮን? ኩሉ ትግራዋይ ሕጂ ሪኢኻ ብረት ዓጢቑ ኣሎ። ካብ ወዲ 18 ዓመት ንላዕሊ ክሳብ ኣረገውቲ ዓበይቲ ኣዴታትና ብረት ዓጢቐን ኣለዋ። በቃ ሓሪኒ እቲ ህዝቢ ኢልካ ኢኻ ጌታቸው ፅሒፎ ዘሎ ራእዮ። ንኣብይ ይኹን፣ ኣይኮነን ዶ ኣብይ ኢሳያስ፣ ህዝባዊ ወያነና ሲ ኣብ ምድሪ ጠጠው ከብሎ ዝኽእል ሓይሊ ኣብ ምድሪ የለን ኢልካ፣ ምድራዊ ሓይሊ የለን ኢልካ። ካብ ሕጂ ንኔው ገቢልና ኢና ኢልካ። ስለዚ እዞም ሰባት እዚኦም ናይ ልቦም ክገብሩ እዮም። ፅባሕ ንጎሲ ዓድና ውፁልና በሉ መንግስቲ ሃቡና ዲኻ ክትብል 1 ሚልዮን መንእሰይ እንድሕር ኣኽቲትልካ እቲ ጌጋ ኣበይ ተፈፂሙ መሲልካ ጆን? መጀመርያ ሰራዊት ናትና ንትግራይ ክኣቱ እቶ ክበሃል ከሎ እንታይ ክገብር? እዚ ሃሊቑ ዘሎ ሰራዊት ኣብ ትግራይ እንታይ ክገብር እየ ዝኣቱ? ተረዲካ? እንታይ ክገብር ትግራይ ይኣቱ? እንታይ ክገብር እዩ ክቆርፅን ክሓርድን ከይዱ? እዞም ዘይሓፍሩ ነውራማት ኣብዚ ዝስሕቁ ዘለዉ ሕጂ ነውራማት ተረዲኩም ዶ? ከምቲ ንስኹም ምስ ሰራዊትና ጠጠው ኢልና ኣለና፣ ሕጂ ዓድና ዓድና ትብልዋ ዘለኹም፣ መሳምር ኣብ ማህፀን ክእትዉ ከለዉ ኣሕዋትና እልል ትብሉ ዝነበርኩም፣ ማህፀን ኣነ ኣብ ነብሰይ ክኸውን ዘይደልየ ሕማቕ ነገር ኣብ ጎረቤተይ ኣይምነዮን እየ። ኣብ ነብሰይ ክኸውን ዘይደልየ ነገር ኣብ ጎረቤተይ ኣይምነዮን እየ። 800 ሰብ ኣብ ቤተ ክርስቲያን ዝተዓቆበ ህዝቢ ሓሪዶም ደርብዮማ። እዛ ኣዴና ሼር ኢለያ ዘለኹ ረኣያ። ወዳ ክልተ ደቃ ምስ ሰብኣያ፣ ሓፍታ ምስ ወዳ ኣብ ቅድሚኣ ሓሪዶሞም ከይዶም። ክንደይ ህዝቢ ዘይተነግረሉ ኣብ ትግራይ ተሓሪዱ ዘሎ፣ ገዛ ተቃፂሉ፣ ባዲሙ፣ እኽሎም ተቃፂሉ። ዋ፣ ሓደ እንታይ ኢሉ ፅሑፍ ነይሩ መሲልካ? ካብ ኢኮኖሚ ትግራይ ኢኮኖሚ ኣዱ ብሊና ይዓቢ። ክሳብ ከምዚ ኢሎም እዮም ዘላግፁ ዘለዉ። ፅባሕ ንጎ ግን እዚ ኩሉ ተዘሪኡ ዘሎ፣ እዚ ኩሉ ተዘሪኡ ዘሎ፣ I swear God፣ ሓዛ እዛ መዓልቲ እዚኣ፣ እዚ ኩሉ ህግደፋውያን ርእሲ ተመንን ትግራዋይን ክቕጥቀጥ ኣለዎም ዝበልዎ፣ እዚ ኩሉ ተዘርአ መርገም መን ከም ዝዓፅዶ ነፍሲ ወከፍና ንግዜ ንፈዲ። ትግራዋይ ድማ ሕኒኡ ተደይፈድዩ ኣዱ ኢላቶ ሕኒኡ ይፈዲ፣ ጆን ኢልካ ደይኮነ። ነፍሲ ወከፍ ሕድሕድ ትግራዋይ ሕነይ ተዘይፈድየ ኢሉ ሓሪኑ ስኑ ድሕርቅም ዘሎ ትግራዋይ ብዋጋ መን ወዲ መን። ግን ከምኡ ክብሉ ከለዉ ንህዝብና ይሓለዩ። ንትግራይ እቶ ክበሃል ከለኹ ኣነ ነቲ ዝመፅእ ክሓስብ እዩ ዘለኒ። ትግራይ ኣትየ እንድሕር ክሓርድ ኮይነ ፅባሕ ንግሆ ክሕረድ ምዃነይ ክፈልጥ ኣለኒ። ኣደ እንዳማተይ እንድሕር ክሓርድ ኮይነ ፅባሕ ንግሆ ኣደይ ክትሕረድ ምዃና ክፈልጥ ኣለኒ። ዓዲ እንዳማተይ እንድሕር ደኣ ክዝርፍ ኮይነ ፅባሕ ንግሆ እቲ ዝዘረፍክዎ ዜሮ ዘትረፍክዎ ፅባሕ ንግሆ ሓይሊ ረኺቡ መፂኡ ቁልቁል ኣፈይ ክብለኒ ምዃኑ ክፈልጥ ክኽእል ኣለኒ። እቲ ቀዳማይ ስህተት ናትና ወታደራት ኣብ ኩናት ኢትዮጵያ ክሳተፉ ይነበሮምን። ብፍፁም ናትና ሚሊታሪ ትግራይ ዘእቱ ምኽንያት ኣይነበሮም። ኣብ ዶብ ኮይኑ ዶቡ እናሓለወ ናይ ትግራይ ሓይሊ ደፊእዎ ተዝኾን እሞ ተዝዋጋእ ሎሚ ምስ ሰራዊት ኣለኹ ምበልኩ ኣነ። ባዕሎም እዮም ወጊኦምና ምበልኩ ኣነ። ባዕለይ ወጊኤ ግን ንብዓት ሓርገፅ ኣይነብዕን እየ ኣነ። ስለዚ ወያነ ትገብሮ ዝኾነ ይኹን ዓይነት ስጉምቲ ፍትሓዊ ኢለ እየ ዝኣምን። ትግራዎት ክነግረኪ ኣብ ኤርትራ ኣብዚ ሕጂ እዋን ተጋሩ ወታደራት ተጋሩ ማለት እዩ ወይ ህዝቢ ትግራይ ኣብ ኤርትራ ዝኾነ ይኹን ዝገብሮ ስጉምቲ ኩሉ ቅቡል እዩ 100%። ምክንያቱ ዶባት ሰራዊቱ ዶብ ጥሒሱ ኣብ ልዕሊ ህዝቢ ትግራይ ዝፈፀሞ ገበን ገበን ስለ ዝኾነ ሒኖም ንምምዳይ ንብረቶም ንምምላስ ኩሉ ንምግባር ኣብ ኤርትራ ኮይኖም ተስፈሎም ገብሩ ይኽእሉ እዮም። ሓንቲ ነገር ብታሪክ ንሕና ክንሕተት ዘይንደሊ ብፖለቲካ ሳይንቲፊክ ዝኾነት ኩሉ ነገር ኣዱ ክርዳእኪ ዘለዎ። ንኣብነት ወያነ ንእሳያስ ኣልዮም ሓደ ስርዓት ኣምፁልና። ሓደ ስርዓት ምስ ኣምፁልና እዚ ህዝቢ ብህዝቢ ዘይተመርፀ ስርዓት ተኮይኑ ህዝቢ ኤርትራ ብሰላም ክነብር ኣይክእልን እዩ። ወያነ ኮነ ጥቕሞም ኢሎም ዳኣሎ እምበሪ ንዓና ሓልዮም ኣይኮኑን። ፖለቲካ ረብሓ እዩ። ፖለቲካ እዩ። ተቃለስ። ከምኡ በሎ። ኣነ ንጥቕመይ እንደ ዝቃለስ ዘለኹ፣ ንጥቕመይ ኢለ ሕጂ ንስኹም ንግዕር ዘለና እኮ ንጥቕመይ ኢና። ነቲ ኤርትራዊ እየ ዝብለካ፣ ንዓኻ ዘይኮነ እዚ። ተረዲአክ ኣለኹ፣ ተረዲአክ ኣለኹ። ሕጂ ንጥቕምና ኢና፣ ንስኹም ከ ንረብሓታትና ኢና ንቃለስ ዘለና። ንረብሓታትና ኮይና፣ ፖለቲካ ረብሓ እንተኮይኑ፣ እዚ ትግራይ ብረብሓ ንዓና የገድሰና እዩ። እዚ ደንቆሮ ኤርትራዊ ግን ብጀካ ዓንነትን ትምክሕትን ፖለቲካ ንባዕሉ ረኣዮ። እዞም ምሁራት እንታይ ኢሎም ኣውፅኦም? ናይ ይኣክል፣ ይኣክል ሲ ምሁራት ኣቦ ወንበራት ተባሂሎም መፅኦም ሲ ክንዲ ምስ ወያነ ኮይኖም ንኢሳያስ ከኣልዩ ክንዲ ዝድግፉ እንታይ ኢሎም? ወያነ ስድሪ መሬት ኣብ መሬትና ከይዱ ክትኩስ ኣይነፍቅድን ኢና ኢሎም። ምስ መን ኮይኖም ዳሎም ከኣልዩ ደልዩ? ኢሳያስ ደኣ ስለምንታይ? እንታይ ክንገብር ኣብ መሬቶም ኣቲና ተኩስና? ኣንታ እንታይ ዓይነት ድንቁርና እዩ? ኣነ ከምኡ ክብል ሞራል የብለይን እኮ ዝብለካ ዘለኹ። ሰራዊት ወያነ ንኤርትራ ብላ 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 ሞራል የብለይን ኣነ ክብል ሲ ሞራል የብለይን። ምክንያቱ ገና ትማሊ እዮም ወፂኦም ካብ ዓዶም፣ ተቐጥቂጦም መዓኮሮም ርሂፆም እዮም ወፂኦም። ሰራዊት ናተይ ዝተረፈ እውን ጉድጓድ ይኹዕት ኣሎ መቕበሪ እዩ። ተረዲእካ? ከምኡ ክብል ሲ ሞራል የብለይን ኣነ። እንታይ ክገብር ደደይ ዓደይ ኣትየ? እንታይ ክገብር ደደይ ኣደይ ቀቲለ? እንታይ ክገብር ደደይ እኽሊ ኣቃፂለ? እንታይ ክገብር ደደይ ምልከተኒ ሓዊ ኣትየ? ንመን ኣቦታቶም እንዲዮም ቀቲሎምሎም? ኣቦታቶም እንዲዮም ረሺኖምሎም? ኣዴታቶም እንዲዮም ተጋሲሶም? ሓለፍቶም እንዲዮም ቀቲሎምሎም? እንታይ ዓይነት ዘረባ እዩ እዚ? ወይ ስምዒ እስከ፣ ኢሳያስ ደኣ እሞኒ ረብሓታት ቀዲሙ ደይኮነን ዶባት ጥሒሱ ምስ ኣንጻር ናይ ወያነ ዝኾነ ፖለቲካዊ ረብሓ ዘለዎ ሰብ ምስ ኣብይ ተሻሪኹ ደይኮነን ንወያነ ከኣልዮም ፈቲኑ ረብሓታት ስለ ዝቐደሙ። So እዞም ደናቁር እዚኣቶም ግን ረብሓታቶም ኣይፈልጥዎን እዮም። እዚ እቲ መሪሕነት ዝበሃል ኣብ ኤርትራውነት እዚ ዓይነት መሪሕነት ዘለዎም እዩ። እሱ ኢና ንብል ዘለና ከዓ፣ እሱ ኢና ንብል ዘለና። ያ። ብዝኾነ thank you ኣዱ ሽኮር። ናይ መጨረሻ ክልቴና ክንዘናግዓላ ነታ ፀረርታ ኣብ ዝወደት ንዓ ትምልከት ደርፊ ገይረ ኣለኹ። ክልቴና ክንዘናጋዕ ኢና። በዚኣ ገይርና ነሰብ ሰላም ኢና ክንከይድና። ሰሰናይ ኣብ መስመር ፅንሒ ኣይትውፅኢ። ሰምዒ ኣለኹ ዶ? ኣይስምዕን ግን ዘሎ ስእሊ ጥራሕ ከምዚ ክብለልካ። ኣይስምዓን ኣሎ? ደሓን ደሓን። ቀፅል ቀፅል። ኣይስምዓን ኣሎ? ስማዕ እንዶ ጆን ክነግረካ። ዓድኹም ትሸጡ እውን ኣለዉ እሞ ዓዶም ደኣ እሞ ብኪሎ ብርን ብኻትምን ዝሸጣ ደኣ እሞ ዓሞም ዘይኮነ ብኪሎ ብጋቢ ብዕንቁ ዝተኸደነ ፈረስ ገለ ምስ ሃብዎ ዘይኮነ ምርሓና እስኻ ኸ ስለዚ ካብ ሕጂ ንኔው ንስኻ ትመርሓና ንሕና ተድሕሬኻ ኢና ንስዕብ ዝበለ ኣነ ደ ንሕና ዲና ሸይጥናያ ኤርትራ ደኣ እሞ ዓሰብ ብምሕቋፍ ከም ይሁዳ። ይሁዳ እኮ ይሁዳ ኣስቆርታዊ ንክርስቶስ ከትሕዞ ከሎ ብምስዓም ተትሕዘኒ ኣለኻ ኢልዎ። ይሁዳ ኣንታ ከሓዲ ነቲ ንጎይታኻስ ብምስዓም ተትሕዞ ኣለኻ ኢልዎ። ስዒሙስ ኣሕሊፉ ነቶም ዝሰቕልዎ ምስ ሃቦ ንክርስቶስ ነቶም ዝቕጥቅጥዎ። ይሁዳ ወዲ መዝሙሩ እዩ ነይሩ። ይሁዳውያን ህግደፋውያን ረሳሓት ረሳሓት ዓሌት ደቂ እራይ ምራይ እንታይ ኢልዎ ይሁዳ? ብምሕቋፍን ምስዓምን ዶ ንመድሓኒኻስ ኣሕሊፍካ ትቦ ኣለኻ ኢልዎ የሱስ ክርስቶስ። ብምሕቋፍ ኣብይን ብምስዓምን ዝሞቆ ኢሳያስ ዓሰብ ንዓኻ፣ ኤርትራ ንዓኻ፣ ኩሉ ንዓኻ ኢሉ ክሳብ ፍርንጭቱ ዝዝሕል መብፅዓ ዝኣተወሉ ኣብ ኢትዮጵያ ሲ ከትከት ኣንቲ ኣዳ ዶ ክነግረክ እባ እንታይ ደኣ ሎም እዞም ደንቢያት ኩሎም ከ ከምኡ ኮይኖም ፀኒሖም? ኣንቲ እዚ ኢሳያስ ዘረ ዝበሃል ከ ዓቐቕ ዓቐቕ ዝብሉ ሞዴስ ኣሲሮም እዮም ዝኸዱ ኢሎምኻ። ኩሎም መዓኮሮም ተኣሽሙ ኢሎምኻ። ሲም 1 ሲም 2 ምሽ ኣሎ። ሓንቲ ቴሌፎን እዘን ክልተ ሲም ካርድ ዝወስዳ ምሽ ኣለዋ። ሲም 1 ሲም 2 እዮም ዝበሃሉ ኢሎምኻ። ክልቲኡ ከፋት ኢሎምኻ። እቲ ኢሳያስ ዘረ ዝበሃል እቲ ኢሳያስ ዘረ ዝበሃል ጠፊኡኒ ኢሎምኻ። እሱ ቀንዲ ሆሞ እንዲ ነይሩ ብመዓኮሩ እንዲገፍሕ ነይሩ ኣብ በዓል ጉልት። ኩሎም ከምኡ እዮም፣ ኩሎም እዮም ከምኡ። ዋይ ይኽደነና ወሪድና። እውይ ኣታ ኩሎም ወላ ዋልዶም ወላ ወዳቶም ትሪኦ ዘለኻ ትሪኦ ዘለኻ። ገሊኦም ንዝያ ኮይነን ፀኒሖም። እኮ እዚ መዓት ጉድ ለካ እዋ ዑመር ዘይምድናቕ ኣይከኣልን እዩ። ዑመር ምድጋፉስ ከድንቆ ጥራሕ እዩ ዘለና። ኣነ ዑመር ምድናቕ ዘይምድናቕ ኣይከኣልን። ዑመር ሲ ምድጋፉ ንህግደፍ ከድንቆ ጥራሕ እዩ ዘለና። ምክንያቱ እዋ ካብ ዑመር ጀሚርካ እንድሕር ባክግራውንዶም ተፈቲሹ እዚኣቶም፣ ኣነ ናይዚኣ ሕጂ ኩሉ እቲ ስእሊ ዝነበረ እቲ ዝሓለፉ ክሓስቦ ከለኹ ሲ፣ ዋ፣ እዞም ደገፍቲ ህግደፍ ግን እንታይ እዮም? ዋ። ኣነስ ኣይተኣምንን ከይትኾኒ፣ ኤዱ መሓዛይ፣ ኤዱ መሓዛይ ጥራሓ ትመፀኒ፣ መለኪኖ ወታር እንዲ ንዓ ምስ ረኣየ ይድቅስ ጥራሕ እዩ። እዛ ሰያኺ ዝመታዕ። ባባባባ፣ ጆን፣ እብለካ ኣለኹ፣ እዚኣ፣ I don't know፣ እንድዒ። ኣነ ከም ጓል ስለ ዝኾንኩ ጽያፍ ታሽሙ ስለ ዝኾነ እምበር፣ ኣነ ይገርመኒ እዩ በቃ። እዚ ሕጂ ናይዚ ወዲ ሮቤል ድዩ ገለ ዝበሃል ተሰማዕናየስ ብገንዘብ ብፋካ እዩ ገለ ኢሎሞ፣ በቃ ሕኛ ደምስላ ኢሎማ። ንዓ። ላ? ነቶም ወዳት ወዲእዎም ድዩ እሱ? ወዲእዎም ኮይ። ብሸውዓተ ወዳት ምግሳስ ተኣሲሩ ነይሩ ኢሎምኻ። እስማ ኣስታ ኣስመራ ትበሃል እኮ ንኹላ እኮ መዓኮሮ እኮ ከምዚኣ ቡኮ እኮ እያ፣ ቡኮ። ኣብ ነፍሲ ወከፍ እስር ቤት ትኸዲ፣ ቀዳማይ መደበር፣ ካልኣይ መደበር፣ ኣብ ኩሉ ትኸዲ፣ ኩሎም እዚኣቶም ኣብ እስር ቤት ዝነበሩ 4፣ 5 ዓመት፣ 6 ዓመት ገይሮም ዝመፁ፣ ሕጂ ብምሉኦም ተሪእዮም፣ ኣብኡ ተናያይኾም እዮም ዝወፁ። ዓደስ እናበልዑ ሙሉእ መዓልቲ ስለ ዝድቅሱ፣ እቲ ሓደ ነቲ ሓደ ሰብ ክወፁ ከለዉ ሕጂ ጓል ኮይኖም እዮም ዝወፁ፣ ጓል። ኡይ! ኣታ ሓቆም እንድዮም እንዳ ከምዚ እናበሉ ዝኸዱ። ከምዚ ምሽ ኣሎ፣ ከምዚ እናበልካ ኢዶም ከም ዝገብሩዋ መብዛሕትኡ ግዜ። ራየኒ። ራየኒ። ኣታ ራየኒ ናብዚ። ኣዛይ፣ ከመይ ደሓን ዶ? ከም ዝገብርዎ ኢዶም መብዛሕትኡ ግዜ። ብኸምኡ እዩ ማለት እኮ እዩ። መብዛሕትኦም ደገፍቲ ህግደፍ ኣወዳት ከምዚ ኢሎም እዮም ጠጠው ዝብሉ። ከምኡ እንድዮም፣ ከወላት እንድዮም። እታ ኣስመራ እኮ ሸቲታ እኮ፣ ጨንያ የብላን። ሰላም። ተጋሩ መዓረይ፣ ተጋሩ ክብረተይ፣ ኣሕዋተይ፣ ናተይ፣ ዓይነይ፣ ጸላም ሰላም፣ ሰላም። እንታይ ደኣ እቲ ቪድዮ ዘይትውልዕ? ቪድዮ ንገረም ሽዱለ ከሎ። መዓረይ፣ I love you ኤርትራውያን ደለይቲ ፍትሒ። ተጋሩ ክብረተይ፣ ኣሕዋተይ ኢኹም። ሓራይ ዶ? I love you so much። I love you። ጀጋኑ። ደቂ ትግራይ ኩሎም። ኣዱ። እስከ ሓደ ለብዚ፣ እስከ ሕራይ ሕቶ ድዩ? እስከ ናብ ሕቶኻ ኺድ። ናብ ርእይቶ፣ ንእሽተይ ርእይቶ ኣላ፣ ሓሳብ። እንታይ ሓሳብ? ፍቀዲ? Let's go። እወ፣ እቲ ትዛረቦ ዘለኹም ሰምዐኒ ዘለኹ። እወ። ሰራዊት ህወሓት ናብ ኣስመራ ኸይድ እንዲኹም ትብሉ ዘለኹም። እወ። ልክዕ ኩልና ንደልዮ ነገር እንዲ፣ እዚ ንደልዮ ነገር ኣብ መንጎ እቲ ህዝብታት ግን ዓብዪ ጽልኢ ከምጽእ ኣብ ዝሓለፈ ህግደፍ ሰራዊት ኤርትራ ሰሚዐ ኣለኹ ዲኺ ኣዱ? ቀጽል፣ ቀጽል ሳልም። ኣብ ዝሓለፈ ሰራዊት ኤርትራ ተጋጊዩ ኢና ንብል ነርና። ልክዕ ኣብ ትግራይ ዝገበሮ በደላት ርኢና ኢና፣ ሰምዖ ነርና ኢና። ወላ ኣብ ምክልኻል ኣብ ሰራዊት ዝነበርናሉ ግዜ ማለት እዩ። ልክዕ ኣብ ልዕሊ ገባር ሰራዊት፣ ኣብ ልዕሊ ገባር ሰራዊት ኩሉ ሻዕ ጸይቂ እንዳገበረ እዩ ዝኸይድ። እዚ ዓለም ለኻዊ መስርሕ ናይ ሰራዊት ኩሉ ሻዕ እዚ ጌጋታት ኣሎ እዩ። ኣብ ደቂ ኣንስትዮ ዘውርዶ ገበናት ኣሎ እዩ። ሕጂ እውን ሰራዊት ትግራይ ብዙሕ ኣይኮነን፣ ኤርትራ እንድሓር ኣትዩ እውን ኣብ ልዕሊ ህዝቢ ዝኾነ ኣብ በደላት ክፍጽም ይኽእል እዩ። ኣብ መንጎ እቶም ኣህዛብ ግን ዘይወፅእ ጽልእታት እዩ ዝፍጠር። ካብ ጽልኢ ከዓ ረብሓ የለን። ሕጂ ንሕና ድሌታትናን ስምዒታትናን ተቋጻጺርና ነቲ ድሌታትና ብኸመይ መልክዕ ንዕውቶ ማለት እዩ። ኣብ መንጎ እዞም ክልተ ኣህዛብ እዚኦም ዘላቒ ሰላም ብምንታይ ይመጽእ? ሕቶ ክሓትት፣ ሕቶ ክሓትት። ንሓስብ። ኣወዳእ፣ ኣወዳእ። ኖ፣ ሓቶ እሞ ደሓር ክቕጽል። ንስኺ እንድሕር ደሓር ይወዳእ እያ እሞ ሓቶ ደሓር። ቀጽል። ስምዓኒ ሳልም፣ ንኣብነት ሲ፣ እዚ ትብሎ ዘለኻ ሕጂ ኣነ ይቕበሎ እየ። ንምንታይ ዝቕበሎ መሲሉካ? ኣብ ልዕሊ ክልተ ህዝብታት ምእንታን ነንሕድሕዱ ኮይነ ከይጣፋእ ኣብ ሰራዊት ዝፈጸሞ ገበን ናብ ህዝብታት ክቐርብ ኣይግብኦን እዩ ትብል ኣለኻ። ምስ ሰራዊት ኤርትራ ኮይኑ ግን፣ ምስ ሰራዊት ኤርትራ ኮይኑ፣ ብፍላይ ህዝቢ ደንቢያን እዞም ኣመንቲ ምስልምና ኢና በሃልቲ ጀበርቲ ይኹኑ ካልኦትን ካልኦትን፣ ህዝቢ ትግራይ ኣብ ከምዚ ንኽወድቕ፣ ህዝቢ ትግራይ ደሙ ንኽሰቲ ምስ ኢሳያስ ኢዶም ሓፍ ኣቢሎም እዮም። What about this? ንዑ ኸ ረሲዕካዮ ዲኻ? ትርስዕ ዲኻ ንዑ? ህዝቢ ዶ ኣይኮኑ እዚኣ? ጽናሕ እሞ ከወዳእኒ። ህዝቢ ዶ ኣይኮኑ እዚኣቶም? ህዝቢ ዶ ኣይኮኑ? እዚኣቶም ህዝቢ ተኾይኖም ድዮም ህዝቢ እንዳሞቱ ከለዉ ድዮም ኢዶም ሓፍ ኣቢሎም? 60% ህዝቢ ኤርትራ ኣብ ጎኒ ኢሳያስ ነይሩ። ነዚ ትኣምነሉ እንዲኻ ንስኻ? ናበይ ኢና ንሃድም ዘለና? ንታሪኽ ንቕይሮ። እስከ ኣረድኣኒ። ኣብዚ ኣነ ኣይተገብረን እንደ ኢለካ እያ። ጆን ተገይሩ ኢሉ። ኣነ ኣይተግብረን። እሞ ህዝቢ ትብል ኣለኻ። ህዝቢ ዶ ኣይኮነን በዲልዎም? ንህዝቢ ትግራይ እኮ ህዝቢ ኤርትራ እዩ በዲልዎ። ሓቂ ንዛረብ ሳልም። ስለ ማዕተብካ። ሓቂ ንዛረብ። ህዝቢ ኤርትራ ደም ትግራወይቲ ክሳዳ ክትቁረጽ፣ 150,000 ክዝርጋሕ፣ ምስ ኣብን ምስ ኢሳያስን ኮይኑ ኢዱ ሓፍ ኣቢሉ ዓለም እንዳረኣዩ። ነዚ ኢና ምንታይ ኢና ንሃድም ሕጂ ኣብ ልዕሊ ኣህዛብ? ኦረዲ ንህዝቢ ትግራይ ህዝቢ ኤርትራ ዝገብሮ ገይርዎ እዩ። ተረፍ ህዝቢ ትግራይ ሕጂ ምስ ህዝቢ ኣብ ጎኒ ሰራዊቱ ድዩ ክኸውን ዓገብ ድዩ ክብል ንግዜ ንገድፎ። ግን ህዝቢ ኤርትራ ገበነኛ ይብለካ ኣለኹ ኣነ። እንታይ ትብለኒ ንዓይ ንስኻ? ሕራይ ንስኻ ገበነኛ ኢልካ ትፍርጆ ኣለኻ። ኣነ ከዓ ገበነኛ ኢለ ህዝቢ ኤርትራ ገበነኛ እዩ ክትብል ከለኻ ኣነፅራ ጆን ዓረይ። ህዝቢ ኤርትራ ገበነኛ ክትብል ከለኻ ኣየናይ ህዝቢ ኤርትራ እዩ? ብራቮ ብራቮ። ኣነ እኮ ኣቐዲመ ኣነ ፅሩይ እኮ ፀኒሐ። ብፍላይ ህዝቢ ደንቢያን እዞም ጀላጅል ከም በዓል ናህዳ ኣብ ደገ ዘለና ኣብ ደገ ዘለዉ እየ ዝብለካ ዘለኹ። እቶም ኣብ ኤርትራ ዘለዉ ከዓ ይብለካ ኣለኹ። ተረዲኻ ነትኮም ሳልም ተስፋ ኣለኒ። ሕጂ እንታይ ዝብለካ ዘለኹ፣ እዞም ኣህዛብ እዚኣቶም ኮኒ ኣንፃር ህዝቢ ትግራይ እዮም ኮኒ ኢዶም ሓፍ ኣቢሎም። እንቋዕ ኾኑ እንቋዕ ሞቱ ውስኪ ሰትዮም ከ ኣይረኣናዮም ዲና ሳልም? ንምንታይ ኸ ነዚ ክትውሕዶ ከም መንእሰይ ንስኻ? ኣነ ጆን ቅድሚ ሕጂ ተደዋዊልና ነርና ኢና። እወ። ትፈልጥ ኢኻ። እወ። ሕጂ ኣነ ኣክንዲ ኣህዛብ ሕላቕ ኣይኮንኩን ዘለኹ ወይ ኣክንዲ ገለ ሕላቕን እየ ዘለኹ። ኣክንዲ እቲ ኣብ ስደት ዘሎ ህዝቢ እሱ ከከም ርእይቱ እዩ ዝዛረብ ዘሎ፣ ከከም ሓሳቡ እዩ። እቲ ብኣካል ከማን ዝቃወሞ ዝነበርኩ እየ። ኣበይ ኮይነ ከም ዝቃወም ዘለኹ ትፈልጥ ኢኻ። ሪሞት። እዝን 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 ሕራይ እስከ። ሪሞት ከ። ቀፅል። ሕጂ ሕነ ምፍድዳይ እንድሓር ኮይኑ ኩሉ ሻዕ ሰባት ኣብ ጌጋታት ኣብ ደቂ ሰባት ኣብ ብዙሓት ኣረኣያን ብዙሕ ጌጋታትን ኣሎ። ንሕና ደጊፍና ኣይኮንናን ወይ ኣቢልና ኣይኮንኩናን። እቲ ህዝቢ ዝዛረቦ ዝነበረ ብኣካል ኮይነ ከማን እቃወሞ ነይረ። እሞ ሳላ እሞ ሳልም ደወለለይ ክብለ ጸልካ ኢኻ ትብል ዘለኻ እሞ ህዝቢ ኤርትራ ገመድ ፈጺሙ እዩ እሞኒ ህዝቢ ትግራይ ግን ልቦና ግበር በቃ ገበኑ ሸለል በሎ ከምኡ ዝበሃል ነገር የለን። እቲ ንብረታት በሪሱ ዘሎ ኸ? ጌጋ ብጌጋ ድሓር ተኣሪሙ ካልእ ጌጋታት እዩ። ኦኬ፣ ቴንክ ዩ ሳልም። እስከ እንታይ ኣለካ ኣዱ? ኣብ ኣፅንሓዮም መስመር ኣፅንሓ ዲኻ? ኣሎ። ሳልም፣ እዚ ብናይ ብህዝቢ ህዝባዊ ዕርቂ እንድሕር ደኣ ትብል ኣለኻ ኮይንካ፣ እቲ ህዝቢ ህዝባዊ ዕርቂ ድዩ ክገብር? ህዝቢ ትግራይ ይቕሬታ ድዩ ክገብር? ነዚ ጉዳይ እዚ ህዝቢ ትግራይ ብምሕረት ክሓልፎ ድዩ? እዚ ንህዝቢ ገዲፍካ፣ ሕጂ ግን ኣብ ትግራይ ኣትዩ ስጉምቲ ዝወሰድን ኣብ ትግራይ ኣትዩ ህዝቢ ዝቐተለን ህዝቢ ኤርትራ ዘይኮነ፣ እቲ ኣብ ስልጣን ዘሎ ስርዓትን ምስኡ ንዕኡ ዘንጨብጭብሉ ዘለዉ ኮራኹር ስለ ዝኾኑ፣ እዚ ሓይሊ እዚ ክሳብ ዝድምሰስ ምስ መንጨብጨብቱ ወታደራዊ ስጉምቲ ኣብቲ ስርዓትን ኣብቲ ዝድግፎ ዘሎ ሓይልን እዩ ክውሰድ። ነዚ ድማ ብምሕረት ሕለፎ ዝበሃል ፖለቲካ ኣብ ታሪክ ዓለም፣ ኣብ ቀዳማይ ኩናት ዓለም፣ ኣብ ካልኣይ ኩናት ዓለም፣ ኣብ ሳልሳይ ኩናት ዓለም ኣይተራእየን፣ የለን። ሕጂ እንታይ ዝብለካ ዘለኹ፣ ወታደራዊ ፖለቲካ ክትሰርሕ ተኾይንካ ብምሕረት ዝበሃል የለን። እዚ ናይ ኣቕሽሽቲ ወይ ናይ መሻይኽ ሽምግልና ኣይኮነን። እዚ ፖለቲካ እዩ፣ ናይ ፖለቲካ ጌም እዩ። ረዲኻኒ? ስለዚ እያ። ስለዚ እዚ ንመን ይምልከት መሲልካ? መጀመርያ እንታይ እዮም ኢሎም ነይሮም? ኩናት ኣብ ኢትዮጵያ ክጅመር ይኽእል እዩ፣ ኣበይ ከም ዝውዳእ ግን ኣይፍለጥን ኢሎም ነይሮም። እዚ ኩናት እዚ እንተተወሊዑ መወዳእትኡ በይ ምዃኑ ኢሎም ቀደም እቶም ሓለፍቲ ባዕሎም ተዛሪቦም ነይሮም። እዚ ኩናት እዚ ከም ዘየድሊ ማለት እዩ። ሕጂ ህዝቢ ኤርትራ ንኸይጉዳእ ንሕና ኩላትና ጸሎትና እዩ። ህዝቢ ንኽጉዳኣና ጽፍሩ ክትንከፍ ኣይንደልን ኢና። ግን ኣብ ኩናት ረብሓ ኣሎ ድዩ? ወይ ድማ ነዚ ኸ ከገናዝብ ዝግብኦ መን እዩ ነይሩ መሲልካ? እቲ ሰራዊትና እዩ ዝበሃል ዘሎ። ናይ ብሓቂ ናይ ህዝቢ ኤርትራ ሰራዊት እንድሕር ኮይኑ ነይሩ፣ ኣነ ከይደ እንድሕር ወታደራዊ ስጉምቲ ኣብ ዘይምልከተኒ ፖለቲካ ናይ እንዳማተይ ሓለፍቲ ክትቀትል ኢልካ ከይድካ፣ ኣብ ዓድኻ ዘለዉ ደምካ ዝሰተዩኻ፣ ዓድኻ ዝሕደጉኻ፣ በዓል ፊሊጶስ ገዲፍካሲ ንበዓል ኣቦይ ፀሃየ ክትቀትል ኢልካ ሩባ ተሳጊርካ ህዝብን ገለን ጨፍጪፍካ ደማ ኣፍሲስካ እንዳማትካሲ ሕጂ ብምሕረት ይኹን ህዝቢ ከይጉዳእ ዝበሃል እዚ ናይ ቆልዑ ዘረባ እዩ። ኣይቅበሎን እየ። እዚ ብፍፁም ማንም እውን ክቕበሎ ዝኽእል ደሓን ኣብዚኣ ሓተኪ። ስምዓዮ ስምዓዮ፣ ሕራይ ቀፅል እስከ ሳልም። ኣብዚኣ ሓተኪ። ኣብ መንጎ እቶም ኣህዛብን ኣብ መንጎ እቶም ስርዓታትን ምንፈላልዮ። ኣነ ኣብ ኣህዛብ ዝወርድ፣ ኣብ ህዝቢ ኤርትራ ዝወርድ በደላት እዩ ዘዛርበኒ ዘሎ። እወ፣ ኣብ ህዝቢ ትግራይ ከበደል ኣይወረደ እንዴ ሳልም ሓወይ? ኣብ ህዝቢ ትግራይ ከበደል ወሪዱ። ብኡ መንፅር ኢና ንሪኦ፣ ብኡ ኢና ንሪኦ ህዝቢ ትግራይ። ኣወድዮ ኣደ ኣወድዮ እሞ ንድሓር ክሳይ ግበሩ። ተረዲኣትኒ እኮ ኣሎ እሞ ሓቶ ከለኹ ኣነ ሕቶ እየ ድሓቶ ዘለኹ። ኣብዚ ኩናት እዚ ወታደራዊ ሓይሊ ናይ ናትና ናይ ዓድና ኣትዩ ክቐትል ክዕምፅ ክቕጥቅጥ ከሎሲ እህዛብ ተበዲሎም ገዛ ገዛ እናኣተው እዮም ከማን ኣብ ጎልጎል ኣብ ባይታ ኣብ ጎቦ ኮይዶም ኣይኮኑ ናትና ተቃሊሶም። ገዛ ገዛ እናኣተው ጥንስቲ ብሳንጃ ከብዲ እናቀደዱ ብሓዊ እናቃፀሉ መናእሰይ እናረሸኑ ርኢናዮም። እህዛብ እኮ ኩናት ክልተ ወታደራዊ ሓይሊ ክዋጋእ ከሎ ኣብ ማእከል ዝፀንሐ ሓረስታይ ክቕተል ይኽእል። ሃንደበት ደብዳብ ክኸውን ከሎ ሲቪል ተቐቲሎም ክበሃል ይኽእል። ኮነ ኢሎም ገዛ ገዛ እናኣተው ካብ ወዲ 10 ዓመት ካብ ወዲ 7 ዓመት ዘሎ ክሳብ ወዲ 60 ዓመት ቅተሉ ተባሂልና ኢና ኢሎም 9 ወርሒ ሙሉእ ዝሓረድዎ ህዝቢ ሲ ብሃንደበት ተጎዲኦም ክትብል ኣይትኽእልን ኢኻ ሳለም። እዚ ማንም ክቕበለካ ዝኽእል የለን። ላ ላ ብሃንደበት ተጎዲኦም እኳ ኣይበልኩን ኣነ ኤዱ። እወ። ብሃንደበት ተጎዲኦም ኢለክ ድያ? እወ። ብወዝቢ ተጎዲኦም ክትብሎም ኣይንኽእልን ኢና። ሓዝኒ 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 ኤዱ ኤዱ ሓዝኒ ኤዱ ሓዝኒ። ኣነ ኣብ ልዕሊ ህዝቢ ትግራይ ዝተበደለ ብሰራዊት ናይ ኤርትራ ዓብዪ በደል እዩ እየ ድብል ዘለኹ። ኣይተበደሉን እኳ ኣይበልኩን። እወ። ብመድፍዕ ድዩ ብኣፅዋር ድዩ ብሃንደበታዊ ተኹሲ ድዩ ገለመለ ሞት ከጋጥም እዚ ባህርያዊ እዩ። እወ። ህዝቢ ክጉዳእ ኣብ ጎልጎል ኣይኮንካን ትዋጋእ፣ ኣብ ማእከል ህዝቢ ኢኻ ትዋጋእ ዘለኻ። ኖ ኖ ኖ፣ ወያነ ኣብ ማእከል ህዝቢ ተዋጋእ፣ ኣብ ማእከል ህዝቢ ክትዋጋእ ኖ። ወያነ በረኻ ወፅያ ህዝቢ ከይጉዳእ ኢላ ከተማ ለቂቓ በረኻ ወፅያ። ሰብኣይ እንድሕር ኮይኑ ሰራዊት ኤርትራ ጽንዕ ማኣዱ ጽንዕ መኒ ብዛዕባ ሰራዊት እስከ ጊደፎ ሳልም፣ ብዛዕባ ሰራዊት ጊደፎ። ወያነ ዘለዎ ኮይኑ ክዋጋእ ነይርዎ። ወያነ ህዝቢ ከይጉዳእ ኢላ እያ በረኻ ወፅያ። ስለዚ እቲ ናትና ሰራዊት ከዓ በረኻ ኣብቲ ዘለዎ ከይዱ ክዋግኦም ነይሩ። እንታይ ክገብር ህዝቢ ቀጥቂጡ ኣብ ከተማ ከተማ እናኣተወ ያ። ስማዓስ ኣጋጣሚ ኢለክ ድያ? ኣነ ኣጋጣሚ እኳ ኣይበልኩን። እቲ ህዝቢ ኣብ ህዝቢ ትግራይ ዝወረደ ብሰራዊት ናይ ኤርትራ ኣዱ ሓንሳብ ባኒ ኣዱ ሓንሳብ ኣዱ ሓንሳብ። ኣወድ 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 ኣወድ። ሳልም ሳልም ኮለል ሓቲ ዘላ። ብሰራዊት ኤርትራ ግደፎ ሰራዊት ኤርትራ ቀታሊ ምዃኑ ፈሊጥካ ኣለኻ። ኣነ ዝብለካ ዘለኹ ሰራዊት ኤርትራ ዘይኮነ እቲ ደጋፊ ህዝቢ ቅተል ዝበሎ ህዝቢ እንታይ ትብል ኣለኻ ብለካ ኣለኹ። እዎም ኣነ ገበን እዩ ገበን እዩ ተገይሩ። ሕጂ እውን ንሰራዊት ትግራይ ይብለክ ኣለኹ ኣብ ልዕሊ ህዝቢ ኤርትራ ብዝገብሮ ገበናት ገበን እዩ። ኣብ ስደት ዘሎ ነቲ ደጋፊ ናይ ኢሳያስ ድዩ ደጋፊ ናይቲ መንግስቲ ድዩ ነቲ ሰራዊት ብዝግበር ብናይ ሰራዊት ትግራይ ኣነ ይድግፎ የብለክ ኣለኹ። ሕጂ ንፈላልዮ መን ግዳይ ዝኸውን? እቲ ህዝቢ ኤርትራ ግዳይ ዝኸውን። እቲ ህዝቢ ኤርትራ ግዳይ ዝኾነሉ መንገዲ ኣብ ውሽጢ ዓዲ ዘሎ እዩ ግዳይ ዝኸውን ዘሎ። ኣብ ኣውሮፓ ዘሎ ነርክበሉ ኢና ኣይነርክበሉን ኢና ኣነ። ኦይ ከይድበል ግስ ዝኾነ ኣዱ ንወዳያ ንወዳያ። ስምዑ ክነግረኩም ክቡራት ኣሕዋት፣ ስምዑ ክነግረኩም ዘም ኣሕዋተይ። ይርድኦ ኣለኹ ወዲ ሃይለ ሓወይ ሳልም ፅቡቅ እዩ ዝዛረብ ዘሎ። ወላ ደዊልካ እውን እትዎ ካልኣይ ግዜ። እንታይ ይብላ ኣለኹ መሲልካ? ህዝቢ ክጉዳእ እዩ። ህዝብና ክጉዳእና እንደልና ንህዝብና እንዲና ንቃለስ ዘለና። ግን ከዓ እቲ ኢማጅን ክትገብሮ ዘለካ ወይ ክመፅእ ዝኽእል ነገር እንድሕር ትሓስብ ኮንካ እቲ ናትና ሰራዊት ክሓስቦ ነይርዎ። እቲ ናትና ሰራዊት ዳዩ ሓላፍነት ፀይሩ ፅባሕ ንግሆ ከምዚ እንተገይረስ ናብዚ ህዝቢ እዚ እንታይ የምፀሉ ኢሉ ክሓስብ ነይርዎ እምበር ንኢሳያስ ከገልግል ኢሉ ህዝብና ከይብደል ኢሉ ዝሓስብ ተዝኾን ነይሩ ንፁህ ህዝቢ ደም ፈሲሱ ዘሎ። ስለዚ ካልኣይ ድማ ህዝቢ ምናልባት ኣብ ኩናት ተፈጢሩ ባዕልና እንዲና ኩናት ወሪርና ኩናት ተፈጢሩ እንድሕር ክልተ ህዝቢ ተዋጊኦም ንኣብነት ህዝቢ ተጎዲኡ ክልተ መንግስቲ ተዋጊኦም ተባሂሉ እዋይ ኣብ ማእከል ኩናት ሞይቶም ክበሃል ከኣል። እቲኦም ወያነ ግን እዚ መመኽነይታ ገይሮም ክቕበልዎ ኣይክእሉን እዮም። ምክንያቱ ህዝቢ ከይጉዳእ ኢልና ከተማታትና ወፂናሎም ኢና። ክዋግኣና ዝደለየ በረኻ ይምፃእ ኢልና ከተማታት ናፃ ገዲፎመን ወፂኦም እዮም ከይዶም ንሶም። ንምንታይ? ህዝቢ ከይቅተል፣ ህዝቢ ከይድብደብ፣ ህዝቢ ከይመውት፣ ንዕኦም ኢሎም ከይልከም ኢሎም ህዝቢ በረኻ ወፂኡ። ንምንታይ ናትና ሰራዊት በረኻ ከይዱ ኣብቲ ዘለውዎ በዓቲ ኣብ ፌስቡክ ምፅራፍ ኣይኮነን፣ ኣብቲ ዘለውዎ በዓቲ ከይዱ ኣብኡ ዘይተዋግኦም? ካብ ኣብ ፌስቡክ ኣብ በዓቲ ኣቲኹም ኢልካ ኣደ ምሕራድ፣ ቆልዑት ምቁራፅ፣ እግሪ ምቁራፅ፣ ጓል ምግሳሲ ኣብታ ዝኣተዋ ወያነ ኣብታ ዝኣተዋ ጉድጓድ ኣቲኻ ምውጋኦም እዩ ነቶም TDF ማለት እዩ። ሕጂ ተረዲእካ? እሱ እየ ኢለ እምበር ኣነ ሳልም ፅቡቅ የለን ኣይኮንኩን ዝብል ዘለኹ። ሕጂ በቲ ፖለቲካ ዓይኒ እንተርኢናዮ ድማ ፈውሲ ካብ ፈውሲ ክትረክብ ምሽ ትብል ንስኻ ዝዘራእካዮ ኢኻ ትዓፅድ። ንሕና ግን ከመይ ጌርና ንህዝብና ነንቅሖ? ህዝብና ከመይ ገይሩ ህይወቱ የድሕን? ነዚ ስርዓት እዚ ኣሕሊፉ ክህቦ ከም ዘለዎ ጥራሕ ኢና ክንሰርሕ ዘለና። እዚ ስርዓት እዚ ናተይ ስርዓት ኣይኮነን፣ እዚ ስርዓት እዚ ኣይውክለንን ኢሉ ህዝብና ከወግኖ ዘለዎ ምስዚ ሕጂ ተዳልዩ ዘሎ ሓይሊ ጥራሕ እዩ። ኣማራፂኡ ንሱ እዩ። ኣብ ውሽጢ ዘሎ ህዝብና፣ ኣብ ደገ ዘሎ ህዝብና ብኣሰና ቲቪ መልእኽቲ ኣትዎ ኣሎ። ኣብ ሚድያ ዓንገረር ንብል ኣለና። ዘላን ዘላን ህዝብና ህይወቱ ከድሕን እንተኮይኑ ነዚ ዓማፂ ጉጅለ ኣበይ መኻዚኖታቱ፣ ኣበይ መቃብሩ፣ ኣበይ መሕብኢኡ፣ ኣበይ ይርከቡ ኣሕሊፍካ ምሃብ እዩ ነዚ ሓይሊ እዚ። ወያነ ግን ኣብታ ዝኣተውዋ ኣትዮም ወላ 10 ዓመት ይውሰደሎም ኣይገድፍዎን እዮም ነዚ ስርዓት እዚ። ህዝብና ነብሱ ከድሕን ዘለዎ ግን ነዚ ስርዓት እዚ ኣሕሊፍካ ምሃብ። እዚ ህዝቢ እዚ እንድሕር ነዚ ስርዓት ህግደፍ ኮራኹርን ዓመፅትን ኣሕሊፉ ሂብዎ ንህዝብና ጫፉ ዝትንክፎ ሓደ ትግራዋይ የለን። መልሓሰይ ትቆረፅ ዝትንክፎ ማንም የለን። ህዝብና ግን ተደላቶ መፍትሒ ወይ መፈንቅለ መንግስቲ ምፍታን እዩ ወይ ድማ TDF ኣብ ዝኣተወሉ ግዜ ንTDF ደጀን ኮንካ ነዚ ስርዓት እዚ ግን ኣሕሊፍካ ምሃብ እዩ። ምክንያቱ ህግደፍ ማለት ኢሳያስ ኤርትራ ማለት ኣይኮነን። ንሕና ድማ ከም ኤርትራውያን ሃገርና ክትቅፅል እንተኮይና ምስዚ ህዝቢ እዚ ብሰላም ተኸሓሒዝና ብዕርቂ ክንሓልፍ እንድሕር ኮይና ምስ ህዝቢ ትግራይ ዘላን ዘላን ኣማራፂት መራሕትን ህዝቢ ትግራይን ዝብሎ ዘሎ ንሕና ምስ ህዝቢ ሽግር የብልናን። እዚ ኩሉ ተሓሪዱ ህዝቢ ትግራይ እንታይ እዩ ቃሉ? ንሕና ምስ ህዝቢ ሽግር የብልናን። እንተ እቶም ዝሓረዱና እቶም ዝቐተሉና ግን ኣብ ዝኣተውዎ ኣቲና ኣይንገድፎምን ኢና። ሕጂ እንታይ ይብል ኣሎ መሲልካ እቲ መልእኽቲ ናይ መንግስቲ ትግራይ? ፀላእትና ህግደፍን ደገፍቱን እዮም። ህዝቢ ኤርትራ ድማ የሕሊፉ ክህቦ ኣለዎ ነዚ ስርዓት እዚ። ካብ ደቂቕ ክሳብ ዓብዪ፣ ካብ ጀነራል ክሳብ ሓሳዊ ናይ እዝኒ ብምሉኦም ኣሕሊፉ ንTDF እንድሕር ሂብዎ ህዝብና ጫፉ ዝትንክፎ የለን። ጫፉ ዝትንክፎ የለን። ክኸብር ተዘይኮይኑ ህዝብና ኣይሓስርን እዩ። ነቲ ቃልሲ ድማ ዕዉት ዝገብሮ ህዝብና ነዚ ስርዓት እዚ ኣብቲኣ መቐመጢቱ፣ ኣብቲኣ መሸኩዒቱ፣ እዚኣ መኻዚኑ ኢልካ ኣሕሊፍካ ምሃብ ጥራሕ እዩ። ኖ ኣነ ምስዚ ስርዓት እዚ ክድረዝ እየ ዝበለ ድማ ምስኡ ክልከም ምዃኑ ድማ ኣብ ድሓ ፃዕዳ እዚኣ ፀሓይ ዝሃረመታ ሓቂ ነግረኩም ኣለኹ። ምስ ኢሳያስ ክሓቁፍ እየ ዝበለ ህዝቢ ድማ ምስኡ ክጠፍእ እዩ። ኣነ እዚ ስርዓት እዚ ኣይውክለንን እዩ ኢሉ ኢድን ጓንትን ኮይኑ ምስ ባይታ ዘሎ ሓይሊ እንተኽኢልና ንውረድ። ንሕና ከም ኤርትራውያን ንውረድ ንዕጠቕ ኣሎ ዕጥቂ ይበሃል ኣሎ። ተኽኢልና ንውረድ፣ ኣይከኣልናን ድማኒ ከምቲ ቲቪ ኣሰና ትገብርዎ ዘለዉ፣ እስኻ ትገብሮ ዘለኻ፣ ካልኦት ትገብርዎ ዘለዉ፣ ንሕና ንገብሮ ዘለና ኩሉ ህዝቢ የንቅሕ። ነፍሲ ወከፍ ሰብ ቴሌፎን ደዊሉ ህዝቡ ስድርኡ የንቅሕ። ዝኾነ ይኹን ነገር ተመፂኡ ኣሕሊፍኩም ሃብዎ ነዚ ስርዓት እዚ ኢልና ነፍሲ ወከፍ ኤርትራዊ ገዛ ከፈተ ገዝኡ ደዊሉ ፋሚሊኡ ሬዲ ይግበር፣ ፋሚሊኡ የንቅሕ። That's it። ወያነ ዝደልይዎ ነዚ ስርዓት እዝን ኮራኹርን ኣብ ደገን ኣብ ውሽጥን ዘለዉ መንጨብጨብቲ ኣይኮነን። ወያነ ንሕና እውን ንደልዮም ኢና፣ ንሕና እውን ንደልዮም ኢና። ወያነ ጥራሕ ኣይኮኑን፣ ንሕና እውን ንደልዮም ኢና ክንፋረዶም። እዚኣ እሳ ህዝብና ደጀን ክኾን ኣለዎ፣ ንTDF ደጀን ክኾን ኣለዎ። ነዚ ዓማፂ ስርዓት ኣሕሊፉ ተሂብዎ ህዝብና ጫፉ ይትንከፍኒ። I promise you። ካልእ ዝኾነ ነገር ክንፈልጦ ዘለና ዝኣኽለን ጥሒነን በዓለ ማርያም ይብላ በሃል ኣብ ልዕሊ ህዝቢ ትግራይ ገበን ፈፂሙ ሰራዊትካ ከብቅዕ ሕጂ ተመሊስካ ብኢንትልፋፍ ኣቲኻ ብሕጓም ምውፃእ በለፅ እዩ። ሰራዊትካ ኣብ ልዕሊ ህዝቢ ትግራይ ደም ሰብ ሰትዩ ኣሎ፣ ክሳድ ሰብ ቆሪፁ ኣሎ፣ ኣዕፅምቲ ቆርጢሙ ኣሎ። ስለዚ ዋጋ ክክፈል እዩ ናይዚ ጉዳይ እዚ ኢድኩም ኣኩም እንዳበልናኩም ከለና ቅድሚ ሸውዓተ ሸሞንተ ወርሒ ኣይሰማዕኹምናን። ሕጂ ኣብ መጨረሻ ክሳድ ሓዝ ምስ ኮነ ኣብ ሻምብቆ ብረት ናይ ወያነ ኣብ ዓንቀር ቃታ ናይ ምድላው ምስ በፅሐ ክትሃድም ምድላይ ካልእ ሕቶ እዩ። ንህዝብኻ ነቲ ኣብ ኤርትራ ዘሎ ተሓስበሉ ተተኾን ነርካ ህዝብኻ ዓመት ናይ ኢሳያስ ደው መበልቶ። ህዝብና ነንቅሕ፣ ህዝብና ነዚ ስርዓት እዚ ወላ ነቲ ዝቕጥቅጥ ዝነበረ ሰራዊት ኣሕሊፉ ምሃብ ጥራሕ እያ። ህዝብና ኣነ ሕፁብ ኢደይ ከም ጲላጦስ ኣነ ውፁዕ እየ ኢሉ እዚ ገበነኛ ኢሉ ህዝብና ሕድሕድ ኣሕሊፉ እንተሂብዎ ህዝብና ጫፉ ዝትንክፎ የለን፣ ኣስላማዩ ክርስትያኑ። ካልኣይ ነገር ኣብዚኣ ኩሉ ሰብ ክፈልጣ ዘለዎም ወያነ እኮ ነቶም ኣብ ኤርትራ ዘለዉ ትግርኛ ጥራሕ ትደሊ እምበር እንድሕር ኣትያ ነቶም ካልኦት ብሄራት ክትርሽኖም እያ። ወያነ እኮ ትማሊ ብሰውራ ክትቃለስ ከላ ምስ ህዝባዊ ግንባር ትሽዓተ ብሄራት እታ ኩናማ እታ ረሻይዳ እሞ ግደፋ ሸሞንተ ብሄራት ንበለን ደሓን ሸሞንተ ብሄራት ምስ ወያነ ነይረን። ወያነ ምስ ትግርኛ ጥራሕ ኣይኮነን ኣብ ሳሕል ነይሩ፣ ምስ ኩለን ብሄራት እዩ ነይሩ። ኣብ ኢትዮጵያ መፂኦም ዝተሰውኡ ኤርትራውያን እውን ትግርኛ ጥራሕ ኣይኮኑን፣ ካብ ኩሉ ነይሮም። ኣብ ትግራይ ተጋሩ ኤርትራ መፂኦም ክዋግኡ ከለዉ ምስ ኩለን ብሄራት ነይሮም። ትማሊ ብሓደ እዮም ነይሮም። ሕጂ ፍልልይ ንምፍጣር ነቶም ካልኦት እስላሚክ ምንቅስቃስ እሪኦም እየ ኣነ ኣብ እንዳዕብዮ ዝዝረብ ብዙሕ ነጥቢ እየ ሰንጥቁ ዘረባ ሰንጥቁ ጅጂ ፅቡቅቲ ታሽጉላታ ዝኾነ ዘረባ ክትመፅእ ከላ ሰንጥቅዋ ጨዲድኩም እንታይ ከሕልፍዎ ከለዉ እቲ መልእኽቲ ጨዲድኩም ነቲ ቃላት ኣብ ውሽጡ እንታይ ምስጢር ኣሎ ኣስተውዕልዎ ዝዛረብዎ ቆብ እየ ዘብሎም ኣነ። ሕጂ ነቲ ኣስላማዊ ሓይሊ ወይ ነቲ ካልእ ብሄራት ቀቢላ ኢልካ ኣለዓዒልካ ጉሩፕ ፈጢርካ ሽዑ ንኢሳያስ ዲፈንድ ክገብር እቲ ካልእ ብሄራት ክብላዕ፣ ንሕና ቀቢላታት ኣይንመውትን ኣብ ክንዲ ኢሳያስ። እንታይ ደኣ ትግርኛ ሓውና እዩ፣ ትግራዋይ ሓውና እዩ። ንሕና ካልኦት ብሄራት ምስ ማንም ጎረባብቲ ሃገር ሽግር የብልናን። ደምና ዝሰተየና ብሽምዓ ክንመሃር ዝገበረና 5 ኪሎ ሜተር ብእግርና ከይድና ዝተምሃርና ካብ ማንም ንላዕሊ ዝተጨቆነ ዝተበደለ ከማን እቲ ቀቢላታት እዩ። ሎሚ ከንጨብጭብ ኢሉ ምስ ኢሳያስ ጠጠው ዝበለ ምስ ኢሳያስ ክጠፍእ እዩ። ኣማራፂ ከዓ የብሉን። እንተ ዘይኮነ ግን ወያነ ካብ ካልኦት ካብ ካልእ ካብ ማንም ንላዕሊ ብልኡላውነት ኤርትራ ይኣምን፣ ብብሄራትና ይኣምን፣ ብክብርታት ህዝቢ ኤርትራ ይኣምን። ህዝቢ ትግራይ ማለት ህዝቢ ወያነ፣ ወያነ ባዕሉ ስለ ዝኾነ። ስለዚ እዚ ዝበሃል ኣነ ከም ምስ ብዙሓት ተጋሩ ፖለቲከኛታት ምስ ብዙሕ ሰብ ዝራኸቦ እዚ ሕቶ እዚ ኣብ ብዙሕ ሚቲን የቕርቦ እየ ኣነ። ግን እንታይ ይብሉ? እሶም ምስ ህዝቢ ሽግር የብሎምን። ምስ ኩናማ፣ ምስ ዓፈር፣ ምስ ማንም ሽግር የብሉን። ወያነ ምስ ህግደፍ እዩ። ህግደፍ እንከሎን ሰዓብቱ ከለውን እዚ ህዝቢ እዚ ሰላም ረኺቡ ክነብር ስለ ዘይክእል ህዝቢ ኤርትራ ዘላቶ ኣማራፂት ንTDF ደጀን ምዃንን ነዚ ስርዓት እዚ ኣሕሊፍካ ብምሃብን ጥራይ ጥራይ እዩ ሓራ ክወፅእ ዝኽእል፣ ህዝብና ድማ ዘይጉዳእ ማለት እዩ። እዚኣ ወድሓንኩም ሓንቲ ደርፊ ከስምዓኩም እየ በዚ። ብኡ ዶ ሓራይ በል ብኡ ስምዕዮ። ኦኬ። ስለዚ እዚኣ እያ ንሳልም በሎ። እዞም ኣብዚ ትፃረፉ ዘለኹም ካብ ቤትሮ ካብ ካሜራ ፀርፍኹም ንዓይ ክንዲዚኣ ግን ደሓር ቸኮሎ ደሓር ኣነ እኮ ደሓር ክኣርዮም ከምስ እኮ ይኾን ቁማል እሪ ከምስዮም እዩ። እዋ ተፃረፉ ዓቕሊ ፅበት ኪዱ ብረት ኣልዕሉ። ሕጂ እቲ ንኢሳያስ ክከላኸል ዝደሊ ብረት የልዕል፣ እቲ ንህዝቡ ክከላኸል ዝደሊ ድማ ብረት የልዕል። ኩላ ብሓይሊ ብረት እያ፣ ብሓይሊ ፌስቡክ። ብናተይ ዶ ስማዕ ፅቡቕ እቲ ድምፂ ብረት ድምፂ ሙዚቃ ዋላ ብናትኪ? በዚ ከስምዓኩም እየ። ሰምዕዎ ኣለኹም ዶ? በዚ ከስምዓኩም። የላ በሊ። ብዝኾነ ክቡራት ኣሕዋተይ ፅቡቕ ኣምሲና፣ ኣብ ቀፃሊ ከምዚ ከራኽበና እዩ። ፅባሕ ካብቲ ናታ ዩቱብ ሓደ ሓደ ግበሩ። የቐንየልና ኣሕዋት። የለን ድምፂ የለን። ኣበይ ክስማዕ ዳ? ኣጆኻ ስማዕ የለን። ደሓን እዩ። ስማዕ የለን። ስማዕ ኣለኹ ቁርተይ ቁርተይ ስማዕ ኣለኹ። ይስማዕ ኣሎ፣ ሓደ ግበሩ። ሕማቕ እዩ ዘሎ ኣዱ፣ ሕማቕ እዩ ዘሎ። ናባይ ግደፍዮ። ስፒከር ነክስታ ሕማቕ እዩ ዘሎ። ድምፂ ትሒቱ ማራ ትሒቱ። ክሰደልካ ብውሽጢ። በዚ ገይረ ከስምዐ ናተይ ከስምዐ ናይዛ መበለት እሞ ከነስምዖ ኣብቲ ናትኪ ዋላ ክስታይ ግበሩ እዮም። እንታይ እያ ትብል? ኣድግዮ። ኣድግዮ ኣጥፍዮ። ሓደ ገብሩ ኣለዉ ይስማዕ ኣሎ ኣሎ ኣወዳእና ተናትና። ኣድግዮ። ዝኾነ ሰሰናይ ንዓኹም ብሩኽ ለይቲ ኣብ ቀጻሊ የራኽበና። ኦ ጽቡቕ ሰናይ ምሸት። ምዕዋት ኮይኑ ስማይ ስማይ ስማይ። ወዳ ኣይተ እውይ መይተ። ተዓብሽቲ ቁማር ማለት ወይ ተዓብሽቲ። መዕበይተይ። ምሽኪን ገርሂ። ቂጦ ወዲ ቂጦ። ናይ መን እያ እታ ደርፊ ትብሉ ኣለዉ? ናይ መን እያ እታ ደርፊ? ነታ ቀይጣር እዩ፣ ነታ ቀይጣር። ትምርዓውኒ ዶ ሳዕመኒ በሃሊ። ስምዓኒ፣ ደራፋይ መን ይብሉኻ ኣለዉ? እቲ ደራፋይ መን እዩ? ደራፋይ መን እዩ? ብዝኾነ ኣዲ ሽኮር፣ ቴንክ ዩ። ምሳይ ኣምሲኺ ሙሉእ ምሸት ሰብ ኣስተምህሮ ክትህቢ ምሲኺ ማለት እዩ። ኣብ ቀጻሊ ሰሰናዩ፣ ኣብ ቀጻሊ ክንራኸብ ከዓ ተስፋ ኣለኒ ማለት እዩ። ኣብ መጨረሻ ክብላ ዝደሊ ቅድሚ ምውፀይ ናይ ሓንቲ ደቂቕ፣ ህዝቢ ኤርትራ ካብ ሓደጋ ክድሕን፣ ህዝብና ናፃ ክወፅእ፣ ህዝብና ንመፃኢ ትውልድታት እዚ ኩሉ ሃሊቕና ይኣኽለና። ሎሚ ግን ናፃ ክወፅእ እየ ዝደሊ እንድሕር ኢሉ ህዝብና ካብ ሕጂ ንኔው ክገብራ ዘለዎ ኣብ ጎኒ TDF ክስለፍ። በቃ ህዝብና ኣብ ጎኒ TDF ጠጠው ኢሉ ንTDF ደጀን ኮይኑ እኽሉን ማዩን ሓበሬታን ኩሉ ፀጥታ ኣብ ጎኒ ልክዕ ከምዛ ህዝቢ ትግራይ ዝገበራ ሰሚሩ ኣብ ጎኒ TDF ኮይኑ ነዚ ስርዓት እዚ እንድሕር ደኣ ተዓጢቑ ክቐብሮ ተዓጢቑ በቃ ናይ ሓባር ሰላም ክንረክብ ኢና። እንተደይኮነ ግን ኣነ ንኢሳያስ ተሓቁፍ እየ ዝበለ ድማ ናቱ ሓላፍነት እዩ። እዚኣ እያ እታ ሓንትን ሓንትን መፍትሒ። ካልኣይቲ ድማ ኣብዚ ወፂኻ ፌስቡክ ምልፍላፍ ዘይኮነ እቲ ንኢሳያስ ዲፈንድ ክገብር ዝደሊ ወሪድካ፣ እቲ ንኢሳያስ ክቃወሞ ዝደሊ ወሪድካ ሓይሊ ብረት እዩ። ሕጂ ሰስረኻዮ ኣሰብኡት ኣብ ፌስቡክ እምበር ኣብ ሚድያ የለውን። ሚድያ ንዓና ነንስቲ ግደፉልና። ሰናይ ለይቲ። ትግራይ ስዒራ ኤርትራ ትስዕር። ቻው። ቴንክ ዩ ኣዲ ሽኮር፣ የቐንየለይ ስለቲ ዝገበርክለይ ሎማዓንቲ፣ ንዕዱማት ኣኽቢርክን መፂኻ ሓሳብ ክትህቢ ምሳኺ። ኣብ ቀፃሊ ከዓ ክንራኸብ ኢና ማለት እዩ። ንሰንበት ከማን ፌበን ወንጫር ክትመፅእ ተስፋ በዚ ኣለኒ። ኣጋጣሚ እዚ ከዓ ንፌቡ እንታይ ክብላ ደሊ እንድሕር ትሰምዕ ኣላ ኮይና ንፌበን ንኩለን ተቃለስትና። ባይ ዘ ወይ ኣነ ንፌብ ሓፍተይ ብጣዕሚ እንድየ ዘኽብራ ወረጃ ንፌበን ዋላ ንጉዐይ ከም ሰብ ኣይፀልኣን እየ። ጉዐይ እውን ናይ ብሓቂ ብህዝባ ትሓምም ሰብ እያ። ካልእ ኩሉ ታሽሙኣ ገዲፍካ ማለት እዩ። ፌቡ ግን ንፌቡ ቅድሚ እዚ ህዝቢ እዚ ክብላ ደሊ ፌቡ ሓፍተይ ድሕር ሰሚዓ ኮንክ እዚኣ መልእኽተይ ብእፍሊ እዚአን ቀርቃራት ብእፍሊ እዚአን ደጋላት ረሳሓት ትለዓሊ ሰብ ኣይኮንክን። እሳተን ነቲ ክብረትኪ ነቲ ሚዛንኪ ነቲ ርዝነትኪ ነቲ ወረጃነትኪ ኣነ ከማን ኣይምጥነክን እየ። ፌቡ ወረጃ ለባም መስተውዓሊት ኢቭን ትፅሕፍዮን ትዛረብዮን ተጠንቂቕኪ ቃላት ተውድቂ ወረጃ ሰብ ሓፍትና ኣዴና ነቶም ኣዴና ድብሉኻ ኣዴና ነቶም ሓፍትና ንብለካ ሓፍትና ፌቡ ሓፍተይ ምስ ማንም ምስ በዓል እዚአን ክትመላለሲ ደረጃኺ ኣይኮነን። ኣነ ኣበይ ኣበይ እየ ዝሰቕለክ ንፌበን ኣብ ፅሕለይት ኣበይ ኢና ንሰቕለክ ንሕና? ኣነ ብጣዕሚ እየ ዘኽብራ ንፌበን ብጣዕሚ ከማን ኣነ ዝጥቀሙ ቃላት ሓደ ሓደ ግዜ ከምዚ ይታሽሙ ይስከፍ ኣብቲ ናታ ወላ ዝፅሕፎ ምክንያቱ ፌበን ብጣዕሚ ወረጃ ሰብ እያ። ማንም ሰብ ትትንክፍ ሰብ ኣይኮነትን። ህዝቢ ኤርትራ ይኹን ህዝቢ ትግራይ ሪስፔክት፣ ንሕናስ ንፃረፍ ከማን ሪስፔክት ዘለዋ ሰብ እያ። ቃል ፀርፊ ካብ ኣፋ ኣይርከብን። ስለዚ ፌቡ ሓፍተይ እስኺ ሓያል ተቓላሲት ኢኺ፣ ኣደ ውፅዓት ኢኺ። ከምኡ እውን ጉዐይ ወላ እናተፃረፍክ እናበልክ ጉዐይ እውን ሕጂ እውን ናይ ለባማት ንጉዐይ መልእኽቲ ኣላትኒ። ጉዐይ ምስ እፍሊ እዞም ቡን ዘፍልሑ፣ ምስ እፍሊ መዳኸርቲ፣ ምስ እፍሊ እዞም ወጃባት ኣይትዛረቢ። ጉዐይ ኣብ ደንበ ፍትሒ ዘበርከትክዮ ብዙሕ ታራ ተፃዊትኪ። ንዓኺ ዳውን ክገብሩ ዝገብርዎ ኩሉ ንሰምዖ ንሪኦን ኣለና። ግን ጉዐይ ወዮ ደኣ ሳፖርት ትገብረኪ፣ ምሳና እናተባኣስኪ ክደሎ እንደ የለን። ንዓይ ሕጂ ተፀልምኒ ነርኪ፣ ግን ከማይ ገይሩ ሳፖርት ትገብረኪ? ኣጆኺ ጉዐይ፣ ኣጆኺ ድብለኪ የለን። ስለዚ ንጉዐይ እውን እዛ መልእኽቲ፣ ዋዕሮ እያ። ጉዐይ እውን ብጣዕሚ ዘይነኣኣስ ዋዕሮ፣ ኣብ ልዕሊ ህዝባ ቅንኣት ኣለዋ። ብጣዕሚ ፍትሓዊት እያ። ጉዐይ ከዓ በርትዒ። ንጉዐይ መልእኽተይ እንታይ፣ ኣነ ይፀርፋን እየ። በርትዒ፣ ጅግና ኢኺ። እቲ ፃማኺ ከዓ ኣብ ቀረባ ግዜ ትሓፍስሉ ስለ ዝኾነ ንህግደፍ ከዓ ፅቡቅ ጌራ ገዝኦም ኩዒታቶም እያ። ፅቡቅ ጌራ ተስምዖም። ሕጂ እውን ጉዐይ እዝኖም ደጊፍኪ ከተስምዕዮም ኣብዛ ቃልሲ እዚኣ ከምዛ ዘለኽያ ክትቅፅሊ ንጉዐይ እዚኣ መልእኽተይ። እንደገና ንፌቡ ከዓኒ ብማንም ከይትስኮኒ፣ ብማንም ሰንደልደል ከይትብሊ በታ ዘለኽያ ቀፅሊ። ንኩሎም ደቂ ኣኮለጉዛይ በዓል ዳሽመታይ፣ ንኩላቶም ደቂ ኣኮለጉዛይ መብዛሕትኦም ኣብታ ውድበይ ዘለዉ ደቂ ኣኮለጉዛይ ደቂ ሰራየን እዮም። ሙሉእ ህዝቢ ኣውራጃ ኣኮለጉዛይ ዓቢ ክብሪ ዓቢ ምስጋና ከም ዘለና ኣብዚ ህዝቢ እዚ ወረጃ ህዝቢ፣ ለባም ህዝቢ፣ መስተውዓሊ ህዝቢ፣ ፈቃር ህዝቢ፣ ፍጹም ዘይክማ ህዝቢ፣ ኩሎም ብራይት ፊቸር 90 ሚእታዊት ንሕና ጀጋኑ ኣብኡ ኣለዉ። ስለዚ ንህዝቢ ኣኮለጉዛይ ድማ ሓንቲ መልእኽቲ ዘመሓላልፋ፣ እስኻ ራዕዲ ኢኻ፣ ንፀላእቲ ራዕዲ ኢኻ። ነዛ ኩላ እፍሊ መእከብ ኣርዒድካያ ኢኻ። ጅግንነትካ ተራእዩ፣ ስረኻ ተራእዩ፣ ብምውፃእ ገንዘብ ይኹን ብምውፃእ ሓሳብ ይኹን ብሰላማዊ ሰልፊ ይኹን መን ከም ህዝቢ ኣኮለጉዛይ፣ መን ከም ህዝቢ ሰራየ። ሕጂ እውን ኣነ ዝብላ ኣብ ጎኒ ከምዚ ትኸድዎ ዘለኹም ናይ ርኢኻ ኢኻ ናይ ከባቢ ሰንዓፈ ናይ እዛ ንእሽተይ ቁሸት ተዋፂኡ ዘሎ 100,000 ዶላር ኣብ ዝተወሰነ ግዜ እዚ ጅግና ህዝቢ እዚ ህዝቢ እዚ እዚ ዘኹርዕ ህዝቢ ዝፅረፍ ህዝቢ ይኮነን። ስለዚ ኣብ መጨረሻ መልእኽተይ ህዝቢ ኣኮለጉዛይ ንዓይ ክብረተይ እዩ። ከም ሓንቲ ኤርትራዊት ወይ ኣብታ ኤርትራ ትበሃል ሃገር በቂለ ክብል ተኮይነ ህዝቢ ኣኮለጉዛይ ንዓይ ታሪክ ማለት እዩ፣ መዝገብ ማለት እዩ፣ ማህደር ናይ ኤርትራ ማለት እዩ። ህዝቢ ኣኮለጉዛይ ማለት ባሕሪ ማለት እዩ። ባሕሪ ጀጋኑ ዝፍልፍል ባሕሪ ማህፀኑ ማህፀን ኣኮለጉዛይ ኣደ ኣኮለጉዛይ ሂባ ዘይረብረበት ኣርባዕተ ሓሙሽተ ዝሃበት ለዋህ ማህፀን እያ። ስለዚ ኣብ ልዕሊ እዚ ህዝቢ እዚ ክቡር ዝኾነ ክቡር መወዳድርቲ ዘይብሉ ክብሪ ኣለኒ። በዚ ኣጋጣሚ እዚ ብምሉኦም በቲ ቅድሚ ሕጂ ዝተዛረብኮ በቲ ቅድሚ ሕጂ ስቲል ክሳብ ሕጂ ዝተሰብሩ ዝተቐየሙ ኣሕዋተይ ተልዮም ከዓኒ ትሕት ኢለ ኣብ ቅድሚ እዚ ኩሉ ህዝቢ፣ ህዝቢ ኤርትራ፣ ህዝቢ ትግራይ ከዓ ይቕሬታ ይሓቶም ማለት እዩ። ኣነ ብጣዕሚ እየ ዘኽብረኩም፣ ብጣዕሚ እየ ዘፍቅረኩም። መብዛሕትኹም ከዓ ደቂ ኣኮለጉዛይ ኢኹም መቃልስተይ ንዓይ ይሕዋተይ፣ ፈቃራት፣ ለዋሃት፣ ፃዕዳ ከም ደቂ ሰንሒት ፃዕዳ እዩ ልብኹም ፃዕዳ። ኣነ ዘይፈለጥኩኹም ዝኩሉ ዝተጋገኽዎ የጣዕሰኒ፣ ግን ልቦም ፃዕዳ ገርሀኛታት፣ ንልግሲ ቀዳሞት፣ ንሰላማዊ ሰልፊ ቀዳሞት፣ ንኩሉ ነገር ተወፋይነት ቀዳሞት። ኣብዚ ምሳና ዝወፁ ንሶም፣ ኣብ ፓልቶክ ዝሓድሩ ምሳና ንሶም፣ ኣብ ግሩፕ ተወፋይነት ንሶም፣ ኣብዚ ቃልሲ እዚ ብመሪሕ ዝቃለሱ ዘለውን ደቂ ኣኮለጉዛይ እዮም። ስለዚ ክብሪ ግበኣኩም እዩ። ኣጆኹም ዞም ኣሕዋተይ፣ ዳትስ ዋይ እዮም ዘናሽውኹም፣ ዳትስ ዋይ እዮም ስለ ተፍርሕዎም እዮም ዘናሽውኹም እምበር ሰብኡት ኢኹም፣ ሰብ ስረ ኢኹም፣ ንስኹም ጀጋኑ ኢኹም። ደቂ በርሀ ፃዕዳ I love you፣ ሪስፔክት ኣለኒ ኣብ ልዕሊ ህዝቢ ትግራይ፣ ኣብ ልዕሊ ህዝቢ ኤርትራ። እቲ ድቁስ ድማ ይደቅስ፣ እቲ ጠጠው ዝበለ ድማ ነብሱ የድሕን። እዚኣ ወድሓንኩም፣ ሰናይ ለይቲ። Thank you, thank you ኣዲ ሽኮር፣ thank you, thank you, thank you። ስለዚ ሰሰናይ ንዓኹም ካባና ዘየድልየኩም ከዓ ጓሓፍዎ ማለት እዩ። ከምዚ ዓይነት ሰባት ክመፁ ከለዉ ንኣብነት ኣዲ ብሌን ቅድሚ ሕጂ ከምኡ ኢላሃኩም ነይራ፣ ሕጂ ከዓ ኣዳዕዲዓ ምስቲ ህዝቢ ኣኮለጉዛይ ኮይና ትሰርሕ ኣላ። ኣነ ከም ጆን ብላክ ንኩሉ ኣውራጃታት ስለ ዝሃርም እቲ ሓደ ነቲ ሓደ ክስታይ ዝገብረሉ ነገር የብለይን። ህዝብታት እንድሕር ተጋግዩ ክእረም ናይ ግድን እዩ። ብፍላይ ኣብ ልዕሊ ህዝቢ ደንብያ ዘለኒ ብመትከል ንዓዲ ቦይ ዋላ እንተተቋየቁ ኣነ ክእርሞ ስለ ዝደሊ ንሰራየ ይኹን ካልኦት ኣውራጃታት ክእርም ይኽእል እየ። ብመትከል ማይ ኤነሚ ግን ክእረም ዘይደልዮ በቲ ዘለዎ ክቕፅል ዝደልዮ ህዝቢ ደንብያ እዩ። ህዝቢ ደንብያ ን40 50 ዓመት ብሂወት ቁማር ህዝቢ ኤርትራ ተፃዊቱ ሕጂ ዝበፅሖ ነገር የለን። ኩሉ ፈሊጥዎ ተፈንፊኑ እዩ። ስለዚ ኣዲ ብሌን ሎማዓንቲ ፅቡቅ ገይራ ገልፃልኩም ኣላ። እቶም ሓደ ሓደ ደቂ ኣኮለጉዛይ ብፍላይ ናባይ ትቐርቡ ሓንቲ መዓልቲ ተዛረበቶ ኣዱ ሕጂ ሽምኩም ክጠቕሰኩም ኣይደልን እየ ፍሉጣት ስለ ዝኾንኩም። በዛ ናይ ሓንቲ መዓልቲ ንኣዱ ብሌን ንዓመታት ቂምን ቅርሕንትን ሒዝኩም ትኸዱ ሰባት ኣለኹም። ንስኻትኩም ግን ኣብ ልዕሊኣ ትፀርፍዎን ትገብርዎን ከዓ ብዙሕ ነገራት ኣለኹም። ደቂ ኣኮለጉዛይ ኣስማትኩም ክገልፀኩም ኣይደልን እየ። ነጊርሃኩም እያ። ኣነ ብሬንዎሽ ኮይነ ደኣ ኣለይ እምበር ባዕለይ ዘምፃእዎ ሓሳብ ኣይኮነን ኢልሃኩም እያ። እቲ ብሬንዎሽ ከዓ ኣየናይ እታ ሸታቲት ዝመተት ኣድጊ ሄለን ትበሃል፣ ከም ዝበልዮም ደቂ ኣኮል ጉዛይ ከም ዝበልዮም ትብላ ነይራ። እሳ ከዓ ምሳ ስለ ዝነበረት እሳ ዝበለቶ ትደግም ነይራ። ገርያ ኣዱ፣ ኣዱ ብሌን ንዓይ ገርያ። ስለዚ እሳ ዝበለቶ ሕጂ ከዓ ዓው ኢላ ነጊራኩም ኣላ። ናተይ ስነ ሓሳብ ኣይኮነን። ከም ዝበሊ ትብለኒ ነይራ እብል ነይረ። ስለዚ ሶሪ ሓይታኩም ኣላ። እቶም ቂም ቅርሕንቲ ዘለኩም ጓል እያ እዚኣ ሸለል በልዋ። ከምዚ ዝብል እምነት ኣለኒ። ብዓብዩ ከዓ ዳዕዲዓ ነጊራኩም ኣላ። ዳዕዲዓ ነጊራኩም ኣላ። ስለዚ እዚ እየ ዝብል ኣነ። እሞ ሰዓተይ ኣኺሉ ኣሎ፣ ይኣኽለኒ፣ ደኺመ ኣለኹ ሕጂ። ንሰንበት ፌበን ወንጫር ኣላ ጋሻና። ብዛዕባ ህሉው ኩነታት ናይ ደንበ ተቃውሞ፣ ሙስሊምነት ደንበ ተቃውሞን ዓወታት ናይ ህዝቢ ትግራይን ኣብ ልዕሊኣ ዝግበር ዘሎ ጸለመን ሰለስተ ኣጀንዳ ክንመጽእ ኢና። ንሰንበት ቀዳም፣ ሰንበት ከምጽኣያ ንፌበን ወንጫር ማለት እዩ። ፌበን ወንጫር ቀደም ቅድሚ 10 ዓመት እየ ዝፈልጣ ኣነ፣ ኣብ ፓልቶክ እየ ዝፈልጣ፣ ኣብ ድሕሪኡ ኣብ ፌስቡክ ከዓ ኮይና ማለት እዩ። ባይዘወይ ሽዑ ክንሪኦ ኢና፣ ሽዑ ክነምጽእ ኢና ማለት እዩ። ሰሰናይ ንዓኹም፣ ብሩኽ ለይቲ። ካባይ ዘድልየኩም ውሰድዎ፣ ዘየድልየኩም ጉሓፍዎ። ጆን ብላኪኖ፣ ዘመሰዊኖ፣ ገጅፍ መለኪኖ፣ ውሕ ውሕ ቶክተሮም። የቐንየለይ፣ ብሩኽ ለይቲ። ሰናይ ናይ ዕረፍቲ ግዜ ክኾነልኩም ከዓ ይምሕፀን ማለት እዩ። ይላቦ ወይ ከዓ ድሌተይ ወሰን እዩ።